بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ውዒልኩም ሓዲርኩም? ከመይ ትኾኑ? ደሓን ክትህልዉ ተስፋ ይገብር። ኣርእስተይ ርኢኹም ኣለኹም። ብዛዕባ እዚ ክዝረበሉ ዝወዓለ ዝሓደረ ወይ ድማ ዝቐነየ ማለት እዩ። ኣጋጣሚ ትማሊ ክኣቱ ኢለ ነይረ፣ ኣይረከብኩን ክኣቱ፣ ኣምስዩ ማለት እዩ። وعليكم السلام ورحمة الله وبركاته። እታ ቪድዮ ኩልኻትኩም ተኸታቲልኩማ ኢኹም፣ ሰሚዕኩማ ኢኹም። ምድጋም ምናልባት ኣብዚ ኣይድልን እዩ፣ ተዛሪብዎ ዘሎ ማለት እዩ። እዚ ተኽለ ብርሃን ድዩ ዝበሃል? እወ፣ ጀነራል ተኽለ ብርሃን። ሰላም፣ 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 ሰላም እትው በሉ። መቸም ብጣዕሚ ከቢድ ጉዳይ እዩ። ኣነ ካብቲ ዝሓለፈ ግዜታት ብዛዕባ እዚ ጉዳይ እዚ ንኽዛረበሉ፣ ብጣዕሚ ካብቲ ንኽትዛረበሉ ዘጽልኣካ ኩነታት ማለት እዩ። ግን ግዴታ እዩ፣ ከይተዘረበሉ ከዓ ክሓልፍ ኣይግባእን እዩ። ምኽንያቱ እቲ ምስ ኣውረድክዎ ብዙሓት ኮመንትታት ብዙሕ ተጻሒፉ እዩ። ዘይበሃል ጽሑፍ እዩ ተጻሒፉ። ሓቂ ሓይሽ ኩሉ ኣየንበብክዎን። ግን ጋና ከይተዛረብኩሲ ክንደይ ጽሑፍ እዩ ተጻሒፉ። ኣነ ካብ መጀመርታ፣ ንዓይ ክትፈልጡኒ ከለኹም፣ ኣነ ሓንቲ ትግራወይቲ ኣስላመይቲ ብመንነተይ ዝኾርዕ፣ ብሃይማኖተይ ዝኾርዕ ሰብ እየ። ማንም ብኩሉ ክመፀኒ ኣይደልን እየ። በቃ ብሓፂሩ፣ ብእስልምና ክመፅእ ሰብ ኣይደልን እየ፣ ብመንነተይ ክመፅእ ሰብ ኣይደልንን እየ፣ ወላ ብጓል ኣንስተይቲ ምዃነይ ዘናዕቐኒ ሰብ ኣይደልን እየ። ኣነ ናተይ ፕሪንሲፕ ፍሉጥ እዩ። ጽሑፋት ዘውረድኩሞ ከዓኒ ኣነ ንኤርትራውያን ክሕለቀሎም፣ ኤርትራውያን መልሓስ ኣለዎም፣ ናተይ ምሕላቕ ኣየድልዮምን እዩ። ከምኡ እንድሕር ኮይኑ ድማ ኣነ መጀመርታ ተቃወምክዎ ንዝኾነ እስላማይ ኢትዮጵያ ይኹን እስላማይ ኤርትራ ንምንታይ ኣብ ጎኒ ህዝቢ ትግራይ ጠጠው ዘይበሉ ኢለ ዝተቃወምኩ ኣነ እየ። ሓደ። ምኽንያቱ ከም ሂማኒቲ ደረጃሲ ክኾኑ ኣለዎም ኢለ ስለ ዝጽበ፣ ስለ ዝግባእ፣ ብእስልምና እውን ከምኡ ስለ ዝኾነ ስለ ዝብል፣ ስለ ዝኣምን እየ። ንምንታይ ከምኡ ዘግበሮም ናይ ባዕላቶም ሽግር ክህልዎም ይኽእል፣ ግን ኣነ ከም ዘይደገፍክዎ ተዛሪበ እየ ማለት እዩ። ሕጂ ንሕና ኣብዚ ሰዓት እዚ ቀዳማይ ነገር ኣብዚ ጦርነት እዚ ዘለናዮ ሲ ጋና ህዝቢ ትግራይ ኣብ ጦርነት ደም እንዳፈሰሰ፣ ኣብ ኣዲስ ኣበባ፣ ኣብ ኢትዮጵያ ብምሉእ ዘለዉ ተጋሩ ክንደይ ሽግር እንዳሕለፉ፣ ኣብ እስር ቤት ዘለዉ ድኳናቶም ይዕጸው ኣሎ፣ ቤተሰባትና ይነግሩና ኣለዉ፣ ንባዕሎም ስርሖም ይዓጽውሎም ኣለዉ። ክንደይ ሽግር እንዳሃለወ፣ ክንደይ ሽግር እንዳሃለወ፣ ትግራዋይ ሲ ኣብ ሰዓት እዚ ነባር ተጋዳላይ እሞ ሜጀር ጀነራል ተባሂሉ፣ በቃ ምሁር ተባሂሉ መጺኡ፣ እዚ ሓደ መሃይም ክዛረቦ ዘይግባእ ዘረባ መጺኡ ተዛሪቡ ማለት እዩ። ጀሚሩ እቲ መጀመርታ ክትሰምዖ ከለኻ ብጣዕሚ ስልጡን ሰብ እዩ ዝመስለካ። ሓደ ሓደ ባህልታት ክንገድፎ ኣለና፣ ወዲ ሰብ ነፃነት ክንቦ ኣለና ክዛረብ፣ ገለ ገለ ዝብል ብዙሕ ተዛሪቡ ማለት እዩ። ብጣዕሚ ዘድንቕ ሰብ ይመስል ነይሩ መጀመርታ። ደሓር መጠረሽትኡ ለካ ዘይሩ ዘይሩሲ ናብቲ ሕማቕ ዓላማ ንኽበፅሕ ንኽወቅዕ ተዛሪቡ ማለት እዩ። ኩልኻትኩም ናሃቱ ድሕረ ባይትኡ ትፈልጥዎ ኢኹም። ኣግኣዚ ኮይኑ ናይ ኣግኣዚ ስራሕ ዝሰርሕ ዝነበረ እዩ። እዚ ውልቀ ሰብ እዩ፣ ሓደ ውልቀ ሰብ እዩ። ኣነ እውን ንዕኡ ከም ውልቀ ሰብ ኢለ እየ ዝዛረበሉ ዘለኹ። ሕጂ እውን መንግስቲ ይኮነን፣ ንህዝቢ ትግራይ ዝውክል ኩሉ ይኮነን፣ ከምኡ ዓይነት ኩሉ ህዝቢ ትግራይ ኣተሓሳስበ ኣለዎ ኢለ ኣይኣምንን። ግን በዓል ከምዚኣቶም ዝኣምሰሉ ድማ ረጊፅካዮም ስቕ ኢልካ ዝሕለፉ ሰባት ኣይኮኑን እዮም። ፍጹም ኣይኮኑን እዮም። ማለት እቲ ናሃቱ ዘረባ ካብ መጀመርትኡ ጀሚሩ ስጋብ መጠረሽታ ኣረኣእይኡ፣ ኣብ ወዲ ሰብ ዘለዎ ኣረኣእይኡ ብጣዕሚ ደስ ዘይብል ኣረኣእያ እዩ። ንሕና ምስ ማንም ሰብ ክንፈላለይ ከለና ብኣይዲዮሎጂ ኢና ንፈላለይ። ሓደ ሰብ ንምንታይ ኣነ ዝኾነ ሕብረተሰብ ክነቕፎ ከለኹ ናይ ኣምሓራይ ሕብረተሰብ ይኹን ናይ ኤርትራዊ ሕብረተሰብ ይኹን በቲ ኣተሓሳስባ በቲ ሜንታሊቲ ዳ እየ ዝነቕፎ እምበር ኣነ ከም ወዲ ሰብ ማንም ወዲ ሰብ ዘኽብር ሰብ እየ። ማንም ወዲ ሰብ ክኸብር ኣለዎ ኢለ ዝኣምን እየ። ብሃይማኖቱ ክኸብር ኣለዎ፣ ብመንነቱ ክኸብር ኣለዎ። ንዕኡ ዝስምዖ ካልእ ይትረፍሲ ሽሙ ከማነይ እሱ ዝመረፆ ደስ ዝበሎ ሽም ፀዋዓዮ እዩ ዝብል። ንሕና ብኣና ብዘይፈትዎ ሽም ከማን ኣይትፀዋዓዮ እዩ ዝብል ብሃይማኖትና። ምክንያቱ ወዲ ሰብ ሽሙ መፀዊዒ ስለ ዝኾነ ሕማቕ ሽም እንድሕር ቀይርዎ ተኮይኑ ብዝፈትዎ ሽም ፀዋዓዮ፣ ምክንያቱ ደስ ክብሎ። ስለዚ ነቲ ወዲ ሰብ ብከመይ ጌርካ ትሕጉሶ እዩ እቲ ፃዕሪ ማለት እዩ ተቐንዲ። ስለዚ እዚ ኣረኣይኡ ካብ መጀመርትኡ ክጅምር እንከሎ ኣትሒዙ እቲ ጦርነት ናይ ህዝቢ ትግራይ ዝካየድ ዘሎ ኣብ ምንታይ መልክዕ እዩ ዘቐምጦ ዘሎ ከም ዝሰማዕናዮ ዝረኣናዮ ማለት እዩ። ብዙሕ መሓውራት እዩ ዘለዎ። ምክንያቱ እቲ ናሃቱ መሓውራት ኣቐሚጥዎ ዘሎ እቲ ናይ ህዝቢ ትግራይ ቃልሲ እንደገና ዓይነቱ ናብ ምንታይ እዮም ኣቕጫጫ ዝወስድዎ ዘለዉ ዘረድእ ማለት እዩ። እንታይ እዮም ክበፅሑ ደልዮም? እቲ ቃልሲ ሲ ናብ ምንታይ ኣንፈት እዩ ዝኸይድ ዘሎ? ንሕና ኣነ ብወገነይ ቃልሲ ህዝቢ ትግራይ ንህዝቢ ድምፂ ክኸውን፣ ነቲ ተወፂዑ ዘሎ ነቲ ተበዲሉ ዘሎ ህዝቢ ደኣ እምበር ካብ መጀመርታ ብሕወሓት ኢሎም ንዓና ከጥፍኡና ክደልዩ ከለዉ ከማነይ ካብ ኢሳያስን ካብ ሕወሓትን ካብ ኣብይ ኣሕመድን ኣብ ጎኒ ሕወሓት ይኸውን ኢለ ጠጠው ዝበልኩ። ኣነ ኩሉ ሕወሓት ዝገበርዎ ቅድሚ ሕጂ ፅቡቕ ኢለ ተኸላኺለሎም ኣይፈልጥን እየ። ጌጋ ገይሮም ክኾኑ ይኽእሉ እዮም፣ ፅቡቕ ገይሮም ክኾኑ ይኽእሉ እዮም። ፅቡቕ ዝገበርዎ ፅቡቕ ንዘከረሎም፣ ሕማቕ ዝገበርዎ ድማ ንሕና ከም ተጋሩ ኢና ንነቕፎም፣ ካልእ ሰብ ክነቕፎም የብሎም። ንዕኦም ዘብፅሐሎም እንተኮይኑ ድማ ይነቕፎም ግዴታ። ኣብቲ ዝነበርዎ ደረጃን ኣብቲ ዝነበርዎ ሓላፍነትን ክጥየቁ እዮም ናይ ግድን ማለት እዩ። ስለዚ ንሕና ክንሓስብ ዘለና ኣብቲ ዝተፈላለየ ኮመንትታት ዝፀሓፍኩሞ ብዙሓት ከምዚ ናይ ተኽለ ብርሃን ኣተሓሳስባ ዘለኩም ሰባት ትድግፍዎ ሰባት ኣነ ካብ ማንም ክሬዲት ዝፅበ ሰብ ኣይኮንኩ። ላ ካብ ተጋሩ ኣስላምኩም ክርስትያንኩም፣ ወላ ካብ ኤርትራውያን ኣስላም ክርስትያን፣ ወላ ካብ ኣምሓራይ ካብ ማንም ዝፅበዮ ነገር የብለይን። ናይ ማንም ካድራ ኣይኮንኩን። ናይ ማንም ዝፅበዮ ገንዘብ እውን የብለይን። ኣነ ንሕልና እየ ወፅየ ድምፂ ኮይነ ኣብታ ሶሻል ሜድያ ዝኣተኽዋ፣ ሕጂ ኖቨምበር ዝመፅእ ዘሎ 2 ዓመት ክኸውን ማለት እዩ። ኣብተን ዘጋጠማኒ ሲትዌሽን ተዛረብኩለን ካብታ ናተይ ፕሪንሲፕ ወፅየ ይፈልጥ። ተኸታተሉኒ ሰባት ዝፈልጡኒ ካብ መጀመርታ ማለት እዩ። ተቃውሞይ ንምንታይ ከም ምዃን ማንም ሰብ ከም ሰብ ክኸብር ኣለዎ ብሃይማኖት ይኹን ኢለ ዝኣምን ሰብ እየ። ኤክስትሪሚስት ዝኾነ ሰብ ከዓ ኣስላማይ ይኹን ክርስትያን ይኹን ካልእ ይኹን ኣይድግፎን እየ። ንሕና ኣልሓምዱሊላህ፣ ፀሓይ ፅላሎም ስዊድን ከም መንግስትን ከም ህዝብን ዲሞክራሲ ከመይ ዓይነት ከም ምዃኑ ኣንቢሮምና እዮም፣ ንፈልጦ ኢና። ዲሞክራሲ ኢልኩም ትዛረቡ በዓል እዚ ምሁራት ዝበሃሉ እዚኣቶም ኣብዛ ዓዲ ምሁራት ኮይኖም ዘይቕመጡ ናዚስት ኢሎም እዮም ዘቕመጡ። እዚኦም ከም ናይ ናዚ ኣተሓሳስባ ዘለዎም፣ ከም ናይ በዓል ሂትለር ኣተሓሳስባ ዘለዎም ከምኡ ዓይነት ሰብ ገይሩ እዩ ዘቕምጦ። ምክንያቱ ብራሲስትነት ተመልአ ኣዘራርባ እዩ ዝዛረብ ዘሎ ሰብ እዚ። ደይኮነ ኢንፎርሜሽን ሓሶት እዩ ዝዛረብ ዘሎ ቀዳማይ ነገር። ስለዚ እቲ ዝደልይዎ ዘለዉ ኣንፈት ምስቶም ነቲ ቃልሲ ናብ ምንታይ ኣንፈቱ ክወስድዎ ዝፅዕሩ ዘለዉ ሰባት፣ መቸም ከምኡ ዓይነት ሓሳብ ኣሊኩም እሞ ክምሰለልኩም እንድሕር ክኢሉ ኮይኑ ምስ ህዝቢ ትግራይ ምስቲ ዘሎ ኣብ መሪሕነት ናይ ትግራይ ዝተዕወትሉ ኢለ ኣይኣምንን እየ፣ ኣይመስለንን እዩ። ግን ናብ ከምኡ ዓይነት ዝኸይድ ቃልሲ እንድሕር ኣልዩ ከዓ ተሓቢኡ ዝሕባእ ነገር የለን። ውዒሉ ሓዲሩስ ክወፅእ እዩ። እቲ ሓቂ እንዳወፀ ክኸይድ እዩ። ንሕና ተዓድና ልክዕ ከም ማንም ንዓና እውን ትብፅሓና እያ። ተጋሩ ስጋብ ዝኾንና ብእስላምነትና ንዓና ማንም ከናእሰና ትግራዋይ ክርስትያን ኮይኑ ዋላ ካልእ ሃይማኖት ኣልዎ ኮይኑ ኣይንቅበሎን ኢና። ፀገማት ዘለና ኣብ ትግራይ ከም ኣስላም መጠን ከማን ምስ ኣሕዋትና ኢና ንፈትሖ፣ ምስ ካልእ ዝምልከቶ የብሉን ኢልና ኣቐሚጥናዮ ኢና። ምክንያቱ እዋን ኣይኮነን። ምክንያቱ ሕጂ ብመንነትና ኢና ዝመፀና ዘሎ። ብተጋሩ ምዃንና ኢና ንቕተል ዘለና። ተጋሩ ተባሂልና ኢና ንፅነት ዘለና ኣብ ኩሉ ቦታ ድኳናቶም ዝዕፀ ዘሎ ዝስጎጉ ዘለዉ ተጋሩ ስለተባሃሉ እዮም። እስኻትኩም ግና ኣርኪብኩም ጋና ህዝቢ ኣብ ሰላም ዘይበፅሐ ህዝቢ ጋና ወታደር ደሙ እንዳፈሰሰ እንዳሃለወ ክንደይ መንእሰይ ደሙ እንዳፈሰሰ እንዳሃለወ ኣርኪብኩም ሕጂ እስኻትኩም ናይ ካልእ ኣንፈት እስላማዊ ሓይሊ ዶ ፈጠረ ኢልኮ ክዛረብ እዚ ጀነራል እዚ እሞ ተጋሩ ድማ ንዑ ተኸላኺልኩም ክትዛረቡ ኣይትፈልጥን ዲኺ ብትግራይ እንታይ ከም ተገበረ ትብሉኒ? እዋ ንክርስቲያን ጥራይ ድዩ ወሪድዎም ከምኡ ፀገም? ንቤተ ክርስቲያን ጥራይ ድዩ ፀገም ወሪድዎም? እቲ እስላማይ ከይተጎድአን ማለትኩም ዲኹም? ወላ ስጋብ ከምዚ ንዕቐት ኣለዎም ኣብቲ ትግራዋይ ኣስላማይ? ስጋብ ክንድዚ ንዕቐት ኣለኩም? ንዕቐት ስለ ዘለዎም ድዮም ከምኡ ዝብሉ ዘለዉ? እስላማይ ትግራዋይ ሲ እንታይ ክገብር ይኽእል ኢልኩም ስለ ዝሓሰብኩም ዲኹም? ወላስ እንታይ እዩ? እንታይ እዩ ሓሳብኩም? ኣብ ትግራይ እኮ እስልምና 1400 ዓመት እዩ ገይሩ። 1400 ዓመት ዝገበረ ሃይማኖት ኣብ ትግራይ እስከ ምስ ካልእ ዓለም እስከ ኣወዳድርዎ ባዕልኻትኩም። ማንም እኮ ኣይጠፍኦን እዩ። ድሕሪ ሕጂ ግን ተፀቒጡ ዝነብር ሰብ የለን። ኣብዚ ክፍለ ዘመን እዚ፣ ኣብዚ 21 ክፍለ ዘመን ማንም ተፀቒጡ ዝነብር የለን። ድሕሪ ሕጂ ተወዲኡ ናይ ከምኡ ግዜ የለን። ንባዕሉ እቲ ትግራዋይ ኣይንብርክኽን ዶ ኣይኮነን ኢሉ ወፂኡ ዘሎ። ሕጂ ሲ በዓል ፊልጶስ፣ ጀነራል ፊልጶስ እኳ ብዓለም ደረጃ ንትግራይ ጀኖሳይድ ዝኣወጅዎ ዝገበርዎ እንዳቃልዖም ሲ ንስኻትኩም ሕጂ መፂኹም እስላማዊ ክትገብርዎ ነቲ ቃልሲ? ከመይ ገይሩ እስላማዊ ኮይኑ? ኢሳያስ ዘይኮነን እቲ ጦርነት ዘካይዶ ዘሎ? እቶም ጀነራል ናይ ኢሳያስ ዘይኮኑ ዘካይድዎ ዘለዉ? ኤርትራውያን ኩሎም ካብ ኩሉ ዓሌት ዝመፁ ዘይኮኑን እዮም? ኩሉ ብሄራት፣ ዝተፈላለዩ ብሄራት ዘይኮኑን መፂኦም ዘለዉ? ስለዚ እዚ ጀኖሳይድ ተኣወጀ ኣብ ህዝቢ ትግራይ ወታደር ኤርትራ መፂኡ ዝገበሮ ማንም ይኹን ማንም ይኹን ሃይማኖቱ ይኹን ምልክት ይሃልዎ ገለ ይሃልዎ ብዘይግድስ ሓደ ደረጃ እዩ ዝሕሰብ። እቲ ሓደ ደረጃ ዝበዝሐ፣ እቲ ሓደ ዝወሓደ ዝረኣየሉ ምኽንያት የለን። ትግርኛ ይዛረብ፣ ካልእ ቋንቋ ይዛረብ፣ ወላ እንግሊዝኛ ይዛረብ ብዘይግድስ። ንስኻትኩም ግን እዚ ከም ዝኣምሰለ እዚ ጀነራል እዝን እቶም ከምኡ ተኸተልትን ንሳቶም እንታይ ዓላማ ከም ዝኸዱ ዘለዉ ከፍልጡና ንደሊ ኢና። ተወሳኺ ድማ ብሕልፊ ድማ TMH ሜድያ ናይ TMH ከዓ እንታይ እዮም፣ በዓል መን እዮም፣ እንታይ እዮም፣ ናበይ እዮም ዓላማኦም ዝኸይድ ዘሎ ከፍልጡና ኣለዎም። እዚኣቶም ፀረ ኣስላማይ፣ ፀረ ህዝቢ ትግራይ ዝሰርሑ እዮም እዚኣቶም። ምክንያቱ TMH ሕጂ ጥራይ ኣይኮነን ከምዚ ዓይነት እዚ ምፅኡ፣ ቅድሚ ሕጂ እውን ብዙሕ ነገር ኣምፅኡ እዩ። ተዛሪቦም እዮም። በዓል ሃይለ ናብ ምንታይ ከም ዝኸዱ፣ እንታይ ኣንፈት ከም ዘለዎም በዓል ሃይለ ዝሰርሕዎ፣ በዓል ካልኦት ዝሰርሕዎ ዘይፍለጥ ኣይኮነን፣ ምሽጠር ኣይኮነን። ናይ ኤርትራ፣ ናይ ህዝቢ ኤርትራ ሽግር ከዓ ንዕኦም እዩ ዝምልከቶም። ንዓኻትኩም ዝምልከተኩም ኣይኮነን። ንዓና ዝምልከተና መፂኦም በዚ ዝቃለሱና ዘለዉ፣ በዚ ዝቐትሉና ዘለዉ ይምልከተና። ግን ኩሎም እዮም መፂኦም ፀላእትና ኮይኖም ዘለዉ። ኩሎም እዮም ይጥፍኡ ኢሎምና። ኣብ ደገ ዘለዉ ኣስላሞም ክርስትያኖም ዘይኮኑን ሓደ ኮይኖም ይጥፋእ ህዝቢ ትግራይ ዝብሉ ዘለዉ። ከመይ ጌርኩም ኢኹም ከም ዝፈላሊኹም ሕጂ ተውፅዎ ዘለኹም? እንታይ ስለ ዝኾነ እዩ? እንድሕር እቲ ቃልሲ ትኽክለኛ ቃልሲ ክኸውን ኮይኑ ብከምዚ ዓይነት ኣንፈት ክውሰድ ኣይግባእን እዩ። ስለዚ እዚ ሰብ እዚ ክዛረብ እንከሎ ናይ ስልጣነ ጉዳይ እዩ። ስልጣነ በቃ ስልጣነ ናይ ትግራይን ስልጣነ ናይ ኤርትራን ሲ ብጣዕሚ ኣፈላላይ ስለ ዘለዎ ሲ እዞም ዓረባውያን መፂኦም ሲ ንዓና ከጥፍኡና ኢሎም። ዓረባውያን በዓል መን እዮም? ዓረባውያን መን እዮም? ዓረባውያን መፂኦምኻ? ኤርትራውያን መንነት 130 ዓመት ዝገበረ መንነት፣ እንኳን ዶ ሕጂ መንነትኩም ኣጥፍኡ ትብልዎም ዘለኹም፣ ባዕልኻትኩም ደይኮንኩምን፣ ህወሓት ደይኮነትን፣ ናይ ኤርትራ መንነት፣ ናይ ህዝቢ ኤርትራ ክሕለው ኣለዎ፣ ናይ ሉዓላውነት ኤርትራ እንዳበልኩም ደይኮንኩም፣ ባዕልኻትኩም ደይኮንኩም ህዝቢ ትግራይ ጋና ኣብ ገድሊ ከሎ ብናይ ኤርትራ መንነት፣ ሉዓላውነት ዘይተኣምን ተኾንካ ኣይትጋደልን ትብሎ ዝነበረት ህወሓት። ንምንታይ እዩ ዝገላበጥ ዘሎ? ንሕና ኣይተረድኣንን፣ ኣነ ኣይተረድኣንን። ንምንታይ እዩ እዚ ኩሉ ምግልባጥ መፂኡ ዘሎ ሕጂ? እንታይ ስለ ዝኾነ እዩ? ኤርትራውነት ንባዕሉ ሲ ከም ክጠፍእ ኣለዎ ዓይነት። ክጠፍእ እሞ ንሳቶም እውን ክጠፍኡ ኣለዉ ተጋሩ እኮ ይብሉና ኣለዉ። እንታይ ደኣ እሞ ደኣ ትፍልልዩ ደኣ? ንሕና ክንጠፍኡ ኣለና፣ ንሳቶም ክጠፍኡ ኣለኹም ይብሉና፣ ንሕና ክንጠፍኡ ኣለኹም ንብሎም ኣለና ማለት እዩ። እዚ ንማንም ዘርብሕ ኣይኮነን እዩ። እዚ ዘረባ እዚ ተዛሪብዎ ዘሎ ማንም ትግራዋይ ክዛረበሉ እዩ ዝግባእ። ምክንያቱ ንሕና ቃልሲ ህዝቢ ትግራይ ኣብ 17 ዓመት ክቃለስ እንከሎ፣ እዚ ኩሉ ኣስላማይ ክርስትያን ብሓደ ኮይኑ፣ እዚ ኩሉ ስዑድያ ዝነበረ፣ ኣነ ቆልዓ ኮይነ እኳስ፣ እዚ ኩሉ ስዑድያ ዝነበረ ኣስላማይ ወርቁ እንዳውፀአ፣ ገንዘቡ እንዳውፀአ፣ እዚ ኩሉ ዝቃለስ ዝነበረ ኣስላማይ ኣብ ግምት ኣይትእትውዎን ዘለኹም ማለት እዩ። ሕጂ እውን ይቃለስ ኣሎ። ሕጂ እውን ኣብ ሜዳ ኣሎ፣ ኣብ ደገ ኣሎ፣ ይቃለስ ኣሎ። ስለዚ ስጋብ ክንደየናይ ንዕቐት ስለ ዝሃለዎ፣ እዚ ትግራዋይ እንድሕር ኮይኑ፣ ትግራዋይ ናይ ብሓቂ እንድሕር ኮይኑ፣ ከምዚ ዓይነት ሜንታሊቲ ዘለዎ፣ እዚ ጠቓሚ ኣተሓሳስባ ዘይብሉ ሰብ እዩ። እዚ ከዓ ክውገድ ዳ እዩ ዘለዎ እምበር፣ ኣብ ትግራይ ሜድያ ሃውስ ክመፅእ፣ ትግራይ ሜድያ ሃውስ እኮ ክንደይ ኣስላማይ ዝኸፍለሉ ሜድያ እዩ። ምክንያቱ ክዓቢ ኣለዎ ኢሉ ዝኣምነሉ ትግራዋይ ስለ ዝኾነ። እዚ ግን እንድሕር ማዕሮ ከምዚ ናይ ፅልኢት ህዝቢ፣ ናይ ፅልኢት ሃይማኖት እንድሕር ተቕርቡ ኮንኩም ግን፣ እቲ ዓላማኹም ንፅር ኣቢልኩም ተተፍልጡና ፅቡቕ ነይሩ። ምክንያቱ ኣትሊስት ቃልስኻ ናብ ምንታይ ከም ዝኸይድ ዘሎ ፈሊጥካ ትከይድ ማለት እዩ እምበር፣ እዚ ኮነ ኢልካ ናብ እስልምና ምፅጋዕ። በዚ ብሰሜን ብኤርትራ ክትመፅእ ከለኻ ከዓነ ያ፣ ኮነ ኢልካ ዝግበር ዘሎ፣ ያ፣ ክድውሉ ኢኹም፣ ክእትወኩም እየ። ኮነ ኢልካ ዝግበር ዘሎ፣ እቲ ዓላምኡ ብጣዕሚ ዝሕዝን እዩ። ቀዳማይ ነገር ብጣዕሚ ሰብ ምንእኣስ ዘለዎ፣ ብጣዕሚ ኣሮጋንት ኮይኑ እዩ ተዛሪቡ። ቀዳማይ ነገር እዚ ናይ ቅድሚ ሕጂ እውን ተዘሪቡ ነይሩ እንድዩ። ንሳቶም ባዕላቶም ነብሶም ተሓሊቖም ክዛረቡ ይኽእሉ እዮም፣ ግን ምልክት ኣብ ኩሉ ዘሎ እዩ። ኣብ ሓደ ብሄር ጥራይ ኣይኮነን ዘሎ፣ ኣብ ዝተፈላለየ ብሄር ኣሎ እዩ። ኩር ትምህርቲ ኢሉ ንሓደ ህዝቢ ግን ከምኡ ኢሉ ክዛረብ ከሎ ግን ብጣዕሚ ነውራም እዩ። ብጣዕሚ ነውራም ሰብ እዩ። ኩር ትምህርቲ ማለት ኣብ ትግራይ ዘለዉ ኩናማ ኩር ትምህርቲ ማለት ድዮም? ኣብ ትግራይ ዘለዉ ኢሮብ ኩር ትምህርቲ ማለት ድዮም? ዓፋር ኩር ትምህርቲ ማለት ድዮም? ናይ ትግራይ ዓፋር ንዓቶም እውን ኩር ትምህርቲ ዲኻ ትሓስቦም? ወላስ ናይ ኤርትራ ጥራይ ስለ ዝኾኑ ኢኻ ኩር ትምህርቲ ኢልካዮም? እዚ ንሕና ፍትሓውያን ኢና፣ ንሕና ከምዚ ኢና እንዳተባሃልካ ጸኒሕኻ፣ እንደገና ከምዚ ዓይነት ዘረባ ክወጽእ እንከሎ፣ ጸላኢኻ ጸላኢኻ እዩ። ኦኬ፣ ናይ ጸላኢኻ ፖለቲካ ግበር፣ ማንም ዝቃወሞ የለን። ኣብ ትግራይ እዚኦም ገይሮም እዮም፣ እዚኦም ኣይገበሩን እዮም ኢልካ ሕጂ ግን ከም ብተፈላለየ ደረጃ ጌርካ ክተቕምጦ ግን እዚ ትኽክል ኣይኮነን። ብዘይግድስ፣ ምኽንያቱ እቲ ናይ ኣግኣዝያን ስራሕ ቅድሚ ሕጂ ባዕልኻትኩም ዝሰራሕኩሞ ኣግኣዚ ዝብል ኣይዲዮሎጂ ንብዙሕ ዓመታት ዝሰራሕኩምሉ ኣብ ህዝቢ ትግራይ ከም ዝጽላእ ዝገበርኩሞ ባዕልኹም ኢኹም። ማንም ኣይኮነን። ንኤርትራ ፖለቲካ ክተበላሽውልኩም ዲኹም ንኻልእ ዓላማ ዲኹም ዝፈልጦ የለን። ኣነ ንባዕለይ ኣይፈልጦን እየ። ግን ኣነ ኣብቲ ጉዳይ እቲ ነበርኩን፣ ግን ብዙሕ ለካ ብዙሕ ዓመታት ተዛሪቡሉ እዩ። ጽልኢ ኣብ ኣስላማይ ዘለኩም ብዙሕ ዓመታት ተዛሪብኩምሉ ኢኹም። ስለዚ እንድሕር ከምኡ ኮይኑ፣ ኣክሽን ሪኣክሽን ዝበሃል እኮ ኣሎ እዩ። ሕጂ እውን እንደገና ናብቲ ናይ ሃይማኖት ጦርነት ክትእትወና ትደሊ ስለ ዘለኻ ኢኻ ኣስላም ኣክረርቲ ኢልካ ትዛረብ ዘለኻ። ኣብይ ኣሕመድ ኣስላማይ ድዩ? ኢሳያስ ኣስላማይ ድዩ? ጀነራል ፊሊጶስ ኣስላማይ ድዩ? ሃይለ ስላሴ ኣስላማይ ድዩ? መንግስቱ ሃይለ ማርያም ኣስላማይ ድዩ? መለስ ዜናዊ ኣስላማይ ድዩ? ኩሎም መራሕቲ ኣስላም ዶ ረኺብካ ትፈልጥ ኢኻ? ስለዚ ንህዝቢ ዝኣክል ማዕሮ ከምዚ ንዕቐት ዘለካ ይውሓድ ይብዛሕ፣ ነቲ ናሃትካ፣ ነቲ ካልእ ክትንዕቕ ከለኻ፣ ነቲ ኣብ ትግራይ ዘሎ ኣስላማይ ከማን ንዕቐትካ ኢኻ ተርኢ ዘለኻ። እዚ ኸኣ ማንም ትግራዋይ ክቃወሞ ዝግባእ፣ እንድሕር ምስ ኣግኣዝያን ኮይና ምስ ኤርትራ ሃገር ንሰርሕ ኣለና ትብሉ እንድሕር ኮንኩም ከኣ ብዕሊ ጌርኩም ንኹሉ ሰብ ኣፍልጥዎ። ወላ ንመንግስቲ ትግራይ እዚ ጉዳይ እዚ፣ ዘረባ እዚ ዝዝረብ ዘሎ ከም ተጋዳላይ ምዃኑ፣ ከም ጀነራል ምዃኑ ኣብ ስልጣን ኣሎ ድዮ የለን ኣይፈልጥን እየ ኣነ። ከምዘየለ እየ ዝፈልጥ። ግን እንድሕር ዝኾነ ነገር ርክብ ኣለዎ ኮይኑ ንሕና ከምዚኣቶም ዓይነት ኣብ ስልጣን ክስቀሉ ኣይንፈቅድ ኢና። ድሕሪ ሕጂ ክህልዉ የብሎምን ፈጺሞም። ምክንያቱ እዚ ሰብ እዚ ኣብ ናይ ድሕንነት ዝሰርሕ ዝነበረ እዩ። ቅድሚ ሕጂ ክንደይ ጉዳጉድ ዝገብር ዝነበረ እዩ። ክንደይ ታሪክ ዘለዎ እዩ። ሕጂ መፂኡ ተንታኒ ኮይኑ ናይ በዓል ናይ ትግራይ ጦርነት ንክርስትና ጥራይ ክወቅዕ ከም ዝመፀ፣ ንቤተክርስትያን ጥራይ ከፍርስ ከም ዝመፀ፣ ኣስላማይ ከም ዘይተቐተለ፣ መስጊድ ነጃሺ ከም ዘይተወቅዐ ገይሩ ተዛሪቡ ማለት እዩ። ስለዚ እዚ ብጣዕሚ ሓደገኛ ዝኾነ ዘረባ እዩ። ፍጹም ኣይንድግፎን ኢና። ኣስላማይ ከዓ ድሕሪ ሕጂ ከምዚ ዓይነት ኣይዲዮሎጂ ኣተሓሳስባ እንድሕር ኣሎ ኮይኑ ኩሉ ኣስላማይ ትግራዋይ ክሓስበሉ እዩ ዝግባእ ድሕሪ ሕጂ። ምክንያቱ ናይ ድሕንነት ምህላው ዘጠራጥር እዩ። ከምዚ ዓይነት መልክዕ እንድሕር ዝኸይድ ኮይኑ ብጣዕሚ ዘጠራጥር እዩ። ምክንያቱ ኣብቲ ፅሑፋት ዝወረደ እቲ ንባዕሉ እቲ ድጋፍ ዝነበረ ኣብቲ ህዝቢ ዝነበረ ብጣዕሚ ምልክት ዘርኢ እዩ። ኤርትራውያን ክኾኑ ይኽእሉ እዮም ናህና ፕሮፋይል ገይሮም፣ ግን ብዙሓት ዝፈልጦም ተጋሩ እውን ፅሒፎም ኣለዉ። ሓቂ ይኹን ኣይኹን፣ እቶም ክርስትያን መፂኦም ዝነበሩ እቲ ባዕልኻትኩም ኣብ TMH ዘምፀኹሞ ኢንተርቪው ሓደ ቆልዓ ኣብ ናይ ኣሰና ደኣ ይቅርታ ኣብ ናይ ኣሰና ዘምፀኦ ኢንተርቪው እንታይ ኢሉ ሓደ ቆልዓ? እተን ሰበይቲ ሲ ብጋብር ኢለን ለሚነናኒ፣ ግደፈኒ ብጋብር ኢለን። ንሕና እውን ኣብ ቤተሰብና ብናይ ጋብር ኢና ፀበል ንገብር፣ ሓደ እዩ ሃይማኖትና። ንሕናስ እንታይ እዩ ክበፅሓና? ህዝቢ ትግራይ ነብፅሐሉ ዘለና ሲ ማስጡ ክበፅሐና እዩ፣ ነተን ኣጓላት ዝድፈራ ዝነበራ ኢሉ ተዛሪቡ። ከመይ ጌርኩም ሕጂ ናብ እስላማይ ጥራይ ክተፅግዕዎ ደሊኹም? ሃሎ። ሃሎ። ሃሎ ሃሎ። ኣቤት፣ ሰላም ዶ? ሰላም፣ ኣልሓምዱሊላህ። ከመይ? ከመይ ኣለኺ? ፅቡቕ፣ ደሓን። ኣቤት፣ ፅቡቕ። ኣብ ላይፍ ኣላ መስለኒ። እወ፣ ሓሳብ ኣለካ? ያ፣ ብዛዕባ ያው ሕጂ ኣቲ ንእሽተይ ሰሚዐኪ። ያ። ብዛዕባ ተክለ ብርሃን፣ ጀነራል ተክለ ብርሃን ድሓቂ ስሙ? እወ። ብዛዕባ ዝዛረብ ዝፀኒሐ? ያ፣ ብዛዕባ እወ። ተርእስቲ ብዛዕባ እንታይ እዩ እስኪ ንእሽተይ ትዘብል? ኣይ፣ እሞ ኣውሪደዮ ውዒሉ ሓዲሩ ብዙሕ ሰብ ስለ ተዛረበሉ ሲ፣ ተመሊስካ ስምዓዮ እሞ እቲ ቪድዮ ንእሽተይ ሓፂር እዩ ኣለካኡ፣ ድሓረይ ካልኣይ ደውል። ኣይ፣ በቃ ኣነ ብሓፂር ኣብታ ንስኺ ትዛረብያ እንደ ትዛረብ ደልያ፣ ኣብቲ ትዛረብዮ ዝነበርኪ፣ ምክንያቱ እኳን ፅቡቅ ኣይሰማዕኽዎን እየ። ያ። ሓፂር ኣነ እንታይ ክብለኪ ደልየ፣ ማለት ሲ ከምዚ ትዕልልዮ ዝፀናሕኺ፣ ትዛረብዮ ዝፀናሕኺ ሲ፣ እዞም ዓረብ ሃገራት እዚ፣ እዞም ኣስላም ሲ ንዓና ክወቕዖም መፂኦም ዝዓይነቱ ዘረባ ትዛረብ ፀኒሑ መስለኒ። ከምኡ ኢሉ ትብሎ ፀኒሑ መስለኒ፣ ከምኡ ድዩ ሓቂ? እሞ እብለካ እኮ ኣለኹ፣ ተመሊስካ ናሃቱ ስምዓዮ እሞ ንኢ፣ እቲ እሱ ዝብሎ ዘሎ እንደ ብዛዕባኡ እንደ ዝዛረብ ዘለኹ፣ እቲ ዝበለፀ ከድካ ስምዓዮ እሞ ድሕሪኡ ካልኣይ ደውል፣ ፀገም የብሉ። ኦኬ፣ ኣብ ኣንቲ ናብኡ ተኮይንካስ ንእሽተይ ክበኪ ደልየ ነይረ፣ ሕራይ ተልኪ ፀገም ያ፣ ተዛረብ። እሱ ማረ ብዛዕባኡ እየ ዝዛረብ ዘለኹ እኮ። እሱ እንታይ ኢሉ ከም ተዛረበ ተሰሚዕካዮ፣ እሱ እቲ ዝበለፀ ኢለ እየ። ኣይ፣ ኣብቲ ናትክ ተመርኪሰ ክዛረብ እየ ደልየ ማለት ሲ፣ እሱ ናቱ ኣይሰማዕኹን፣ ግን ክሰምዖ ክእል እየ፣ ፀገም የለን። እሺ፣ ተዛረብ። ግን ኣብቲ እስኺ ትዛረብዮ ዘለኺ ተመርኪሰ ክዛረብ ክእል እየ። እወ፣ ተዛረብ። እወ፣ ኣብኣ ክዛረባ ዝደሊ ሕጂ ኣነ ንሳሲ፣ እሱሲ እና እዞም ከምዚ ኢሉ እዞም ክርስትያን ስለ ዝኾኑ እዮም፣ ስለ ዝኾነ እዮም ወቂዖምና፣ ከምዚ ገይሮም ኣፍሪሶሞ ቤተክርስትያንናን ገዳማትናን ኢሉ ኢልኪ ትዛረብ ጸኒሕኪ እሞ፣ ብዛዕባ ሃይለ ሚካኤል እውን ኣብኡ ከቢልኪ ተዛሪብኪ ነይርኪ። ሓፈሻዊ፣ እቲ ህዝቢ ሓደ ህዝቢ እዩ። እስላም፣ ክርስትና፣ ክርስትያን ዝብል ኣፈላላይ የብሉን። ግን ክውቃዕ ከሎ እቲ ህዝብና ብሓፈሻዊ ክውቃዕ ከሎ ሲ፣ ኦፍ ኮርስ፣ እዚኦም ኩሎም ዓረባት መን ድዩ ዘቕርብ ዘሎ? እስላም ይኾኑ ድዮም እዚኦም ኩሎም? ኣይና ክርስትያን ሃገር ደኣ እሞ ኣቕሪባ ድሮን? እዚኦም ኩሎም ዓረባት ዘቕርቡ ዘለዉ ድሮንን ገለን እኮ እሶም እዮም። በዓል ስዑድያ እስላም እዮም። ማለት ሲ፣ እስልምና ይኣምንሉ ድዮም? ይኣምንሉን። ሃይማኖቶም ከምኡ ይፈቅድ ኣይፈቅድን ንዖም እዩ። ግን እዚኦም ኩሎም እስላም ኢና ዝብሉ እዮም ማለት በዓል እዛ እንታይ ትበሃል ቱርኪ ትበሃል ዓዲ ከማን ረኣያ ሕጂ። እዚኦም ሲ እንታይ ብኸመይ መንገዲ ኢና ክንሰርዖም እንደሊኺ ማለት ኣብታ ዝተዛረበ ዘለካ ሓሳብ ክዛረብ ደሊና። እሞ ንሕና እኮ ብዛዕባኦም ኣይንዛረብ። ንሕና ብዛዕባ እቶም ኤርትራዊ ኢና ንዛረብ ዘለና። ንሕና ብዛዕባ እቶም ዓበይቲ ዓዲ ኣሜሪካስ ክርስትያን ሃገር እንድያ ዳ ኣሜሪካስ ተውቁዕ ኢላቱ እንዳረኣየና ኢና ንውቃዕ ዘለና። እሞ ንኣሜሪካ እውን ትእቶ እምበረ ኩለን ሃገራት ኩለን ተን እንዳተወቃዓት ኣኼባ ገይሮም ዝተቃወሙስ ኣለዎም እንዲዮም ብምልኦም እንታይ ድዮም ንሳቶም ከኒ? ምቁማም ካሊእ እዩ፣ መፂኻ ምውቃዕ ካሊእ እዩ። ኖ ኖ ኣይኮነን። እዚ ናይ ፖለቲካ ይጨፍጨፉ ኢሎም ዝደገፉ ኩሉ ሓደ እዩ፣ ሓንቲ ትርጉም የብሉን። ሃለን ሃለን እዚ ምጭፍጫፍ ካሊእ እዩ፣ እንትን ምቁማም ካሊእ እዩ። እና እወ እሞ ንሕና ግን ናይቶም መንግስትታት ኣይኮና ንዛረብ ዘለና ክቡር ሓወይ፣ ናይቶም ኤርትራውያን ወታደራት ኤርትራውያን ኢና ንዛረብ ዘለና። እቶም ወታደራት ኤርትራውያን ዝኣተዉ ብዛዕቦም ኢና ንዛረብ ዘለና። ኦኬ፣ ብዛዕባ ኤርትራ ተኮይኑ ኩሎም ሓደ እዮም፣ ተረዲእኪ? በቃ ብዛዕቦም ኢና ንዛረብ ዘለና። ኖ ኖ፣ ብዛዕባ እቶም ኤርትራውያን ኢና ንዛረብ ዘለና፣ ናይቶም ሃገራት ኣይኮና ንዛረብ ዘለና። በቃ ከም ሃገር መፅያ ጨፍጭፋትና ኣላ፣ ከም ሃገር በቃ እሞ እሱ ግን እቶም ኣስላም መፂኦም፣ ኣኽረርቲ እስላም መፂኦም እዮም ተዋጊኦምና ጥራይ እዩ ዝብል ዘሎ። ኣስላማዊ ውግእ ገይሩ እዩ ዘቐምጦ ዘሎ እሱ። ኣኽረርቲ እስላም መፂኦም ማለት ያው እሶም እዮም፣ እቶም ዓረብ እዮም። ካብ ላዕሊ እንታይ ዳ ምንድን እዩ? ኣይኮነን፣ ኖ ኖ። እሶም ከም ሊኦኹሞም በዓል ሻዕብያ በለ መን ለቕርቦም ዘሎ ሻዕብ ከተድረን ካቢኔ ላዕሊ ነበራ ካብ ይኾነ እዩ። እሞ ሻዕብያ እያ እታ ትዋጋኣና ዘላ ሻዕብያ፣ እቶም ሓገዝ ካብ ካልኦት ሓቲታ። ማለት እቶም ዓረብ ከታ ኣነ ናይ ብዛዕባ ዓረብ ኣይኮንኩን ዝዛረብ ዘለኹ ክቡር ሓወይ፣ ካብታ ነጥብና ኣይተውፀና። ኣነ ብዛዕባ እታ ዘረብኡ ስምዓያ እሞ ንቐደም ድሕሪኡ ካልኣይ ተመለስ። ስምዓዮ እንታይ ኢሉ ከም ተዛረበ እሱ ንቐደም ስምዓዮ። ኦኬ፣ ኣይ፣ እወ እሞ ስለዘይሰማዕካዮ እኮ ኢኻ እሞ ተርእስቲ እኮ ሃይማኖት ኣጥቢቓ ክትዛረብ ስለ ዝሰማዕኩ ኖ ኖ፣ ምሳ ብዛዕባኡ ኣነ ዝዛረብ ዘለኹ ብዛዕባ ገለ ዝበሃል ነገር የለን። ካብኡ ሓደ ሰብ ተዛሪቡ ኢልካ ዕንኩሊል ምባል ነዚ ኩሉ ህዝቢ ወኪልካ ያ ሃሎ ሃሎ። ሃሎ። ሃሎ ሃሎ። ሃሎ። ኣህለን። ከመይ ደሓን ዶ? ኣልሓምዱሊላህ። ትፈደሊ ተዛረቢ። እሺ፣ እሞ ትብልዮ ዘለኺ ሎሚ ምሸት ብጣዕሚ ኣይተመቸየናን። ያ። ዘይተመቸየና ምክንያት ከዓ ሕና እስኺ ከም ትግራወይቲ መጠን ኮንኪ፣ ተወካሊት ትግራወይቲ፣ ተወካሊት ክርስትያን ይኹን ሙስሊም ትግራወይቲ ኮንኪ ትዋገእ ኣለኺ፣ ሙሉእ ዓለም ይኸዶ ኣሎ ቃላት ክድምፅኺ ማለት እዩ። ያ። ስለዚ ቀዳምነት ኩናት እዚ ዝመፀ ብኢሳያስ ኣፈወርቂ እዩ። ያ። ተረዲእኪ? እወ። ኢሳያስ ኣፈወርቂ ንኣብይ ኣሕመድ ሒዙ ዝወልዖ ኢሳያስ ኣፈወርቂ እዩ። ያ። ኢሳያስ ኣፈወርቂ ዘፍረዮም መልዓሚር ይኹኑ፣ ትግረ ይኹኑ፣ ኣስላም ይኹኑ ኣብ እንዳ ሻዕብያ እዮም ዘለዉ ሰዓት። ያ። ተረዲእኪ? ኣስላም ኣብ ትግራይ ዘለዉ ሙስሊም ፈልጢ ኢኺ ከመይ ከመይ ኢሎም መኣዲ ኣውደ ዓመትም ከም ዘይፈላለዩ፣ ዝኾነ ዝመፀ ይምፃእ ዓመት በዓል ያ። ከም ዘይፈላለዩ ትፈልጢ ኢኺ። ናይ ኤርትራ ሙስሊም መፂኦም መስጊድ ኣፍሪሶም፣ ቤተክርስትያን ናይ ክርስትያን ኣፍሪሶም። እሞ እታ ነጥቢ ሓዝያ፣ እታ ነጥቢ ስምዒ ሓዝያ፣ እታ ነጥቢ፣ እወ፣ እታ ነጥቢ ሓዝያ። ንሕና እቲ እሱ ክርስትያን ጥራይ ከም ተወቅዐ፣ ቤተክርስትያን ጥራይ ከም ተወቅዐ ገይሩ ዘቕምጦ፣ እዚ ኩሉ ኣስላማይ ዝሞተ፣ እዚ ኩሉ መስጊድ ዝፈረሰ እንታይ ስለ ዝኾነ እዩ? እሱ ኸኒ ንዕሞ ክነግረኪ ሄበሊ፣ እዚ ሰብኣይ እዚ ጥራሕ ክርስትያን ናይ ክርስትያን እቲ ቤተክርስትያን ዝፈረሰ ጥራሕ እንድሕር ኣልነጃስ ዘየልዓላ እንዲ ቅር ኢላትኪ ኸውን ወይ ልዕልዋ ይኸውን። ካብ መጀመርያ ስጋብ መጨረሻ ኣይመላእኽዎን፣ ነዊሑ ኣይመላእኽዎን ዘረብኦ፣ ግን ኣልዕልዋ እውን ክኾን ይኽእል እዩ። ኣየልዐሎን፣ ኣየልዐሎን። ኣስላማይ ከም ተቐተለ ኣየልዐሎ፣ ነጃሺ ኣየልዐሎ፣ ወላ ሓንቲ ነገር ኣየልዐለን፣ ወላ ሓንቲ ነገር ኣየልዐለን። ስምዕኒ። እወ። ስምዕኒ፣ ስምዕኒ፣ ኣየልዓሎን ዶ? ኣየልዓሎን። ካልኦቶም ህዝቢ ትግራይ ኣየልዓልዎን ዶ? እሞ ስምዒ እንዶ፣ እሞ ንሕና ሕጂ ንሕና ንዕኡ ጥራይ ኢና ንምልሰሉ ዘለና። ንሓደ ውልቀ ሰብ ድዩ ተዛሪቡ? እዚ ውልቀ ሰብ ግን ቀሊል ውልቀ ሰብ ከም ዘይኮነ ትፈልጢ ኢኺ። ብዙሕ ተኸታሊ ሰብ ከም ዘለዎ ትፈልጢ ኢኺ። ስለዚ ሱቕ ኢልካ ዝሕለፍ ነገር ኣይኮነን እዩ። ማንም ትግራዋይ፣ ኣነ ንማንም ትግራዋይ ክርስትያን ይኹን ክነግረኪ ራህዋ፣ ጽንሒ። ክሰምዐኪ እየ። ክውደአልኪ እሞ። ክነግረኪ እንዶ፣ ንሱ ዝተዛረቦ ዶ ይበዝሕ? እቲ ሰላም ናይ መላእ ህዝቢ ትግራይ ሰላም ዲኺ ትደሊ ዋላስ ናቱ ሓንቲ ነገር ጫፍ ሒዝኪ ሙስሊምን ክርስትያንን ከተናቑቲ ዲኺ ትደሊስ ዋላስ ናይዚ ሰብ እዚ ኣጣሪኺ ከመይ ምኽንያት እዩ እሱ እኮ መሊሱ መዓልቲ ሒዙ መፂኡ ክምልሳ ይኽእል እዩ፣ ክዛረብ ይኽእል እዩ። ኖ፣ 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 ኦፊሻል እዩ ተዛሪቡሉ። እዚ ኦፊሻል ተዛረበሉ ራህዋ ስምዒ እንዶ፣ ኖ፣ ኖ፣ ኣይትጋገይ። ራህዋ ኦፊሻል ተዛረበሉ ዘረባ ኣብ ናይ TMH ሜድያ ወፂኡ ተዛረበሉ ዘረባ ሱቕ ኢልካ ዝሓልፍ ዘረባ ኣይኮነን። እዚ ምባኣስ ኣይኮነ ወላ ገለ ኣይኮነ። ንሕና ዓድና እዩ፣ ተረዲእኪ? ማንም ሰብ ንዓና እዚ ተዛረቡ፣ እዚ ኣይትዛረቡ ክብለና ኣይክእልን እዩ። ኣይክእልን እዩ። ንዓና ከምቲ ዝስምዓና፣ ማንም ዝስምዓና ክንዛረብ ኢና። እዚ ሰብ እዚ ከዓኒ ይጋገ፣ ተጋግዩ። ተጋግዩ። እዚ ሰብ እዚ ተጋግዩ ድዩ? ንተጋግየ ተጋጊኻ እዩ ዝበሃል እምበር፣ ንስኻትኩም እሱ ተዛሪቡ ክትዛረቡ የብልኩም። እዚ ትኽክል ኣይኮነን ክነግረኪ። ንብዙሕ ዝትንክፍ ሰብ ስጋብ ተዛረበ ትኽክል ኣይኮነን። ንሕና ተሓለቕቲ ኣይኮነን፣ ምትሕልላቕ ኣይኮነን እዚ። እወ። ንሕና ሙስሊምን ክርስትያንን ኣይፈለናን። ግን ኣፈላላይ ዝመጽእ ዘሎ ብናትኪ ቃል ተረዲእኪ? ኣይኮነን። ናይ ኤርትራ ሙስሊም፣ ኖ፣ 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 ኣይኮነን። ኤርትራ ሙስሊም ብናተይ ቃል ኣይኮነን። ኣነ እዚ ሰብ እዚ ኣብ ትግራይ ስምዒ እንዶ፣ ኤርትራውያን መልሓስ ኣለዎም፣ ባዕሎም ክዛረቡ ይኽእሉ እዮም። ኖ፣ ኖ፣ ስምዕኒ። እሳቶም ትፈልጢ ከኣ ንርእይቶ ኣብቲ ጸላኢ ዘለኒ ርእይቶይ ሓደ ተቐየረ ነገር የለን። እዚ ሰብ እዚ መጺኡ ግን ሕጂ ኣብ ትግራይ ዝመጸ ንእስላም፣ ንክርስትያን ጥራይ ከም ተወቅዐ፣ ቤተ ክርስትያን ጥራይ ከም ተወቅዐ፣ ኣስላማይ ከ ኣብ ምንታይ ኣሎ? ኣስላማይ ተወቂዑ ይበለ፣ ኩላህና ተወቂዕና ይበለ። እንደገና ከዓኒ ኣስላም ኣኽረርቲ ኢሉ ክዛረብ እንከሎ፣ ንሕና እስልምና ኣብዚ ክእትዎ ኣይግባእን እዩ። ንዕኦም ግን ከም ህዝቢ ግን ድላይ ይዛረብ። ጌጋ ዝገበሩ፣ ጌጋ ዝገበሩ፣ ኩላቶም ጌጋ ዝገበሩ ሓደ እዮም። ከበሰኦም ይኹኑ፣ በኒ ዓመሮም ይኹኑ፣ ወላ ገለ ይኹኑ፣ መጺኦም ኣብ ትግራይ ዝገበርዎ ሓደ ዓይነት ዳኢ ክረኣይ ዘለዎ እምበር፣ እንደገና ከም ኣስላማይ ጥራይ መጺኡ ዝቐተለ ህዝቢ ትግራይ ገይሩ ከቕምጦ ከሎ፣ ንሕና ከ እንታይ ኢና፣ ንዓና ከ እንታይ እዩ፣ እንታይ ዓይነት ሕብረተሰብ እዩ ክርእየና? ኣስላማይ፣ ኣብይ ኣሕመድ፣ ሓንቲ ካልእ ሰበይቲ ከይተረፈት፣ ኣብይ ኣሕመድ እዚ እስላማይ ይቐትለና ኣሎ ኢለ እኮ እያ ተዛሪባ ክነግረኪ። ኣብ ዲሞንስትሬሽን ወፂኣ ከምኡ ኢላ ተዛሪባ። ኣብይ ኣሕመድ ዳ ኣስላማይ ድዩ ክነግረኪ? ደሓን ግን ጸገም የብሉን። ግን ማዕሮ ከምዚ ወፂኻ ክትዛረብ ግን ትኽክል ኣይኮነን እዩ። ኣቋም ዘብሉ፣ ኣቋም የብሉ፣ ሃይማኖት የብሉ ኣብይ ኣሕመድ እውን፣ ስለ ኣብይ ኣሕመድ እሞ ንግደፎ ሰዓት። እወ። ንሕና ተጋሩ ከም ተጋሩ ኮይና ተስማዕሚዕና ተረዳዲእና ዓድና ናጻ ከነውጽእ ዓድና፣ ያ። ካብ ወረርቲ ከነድሕና እንተኮይንና፣ እዚ ትዛረብዮ ዘለኺ እስላምን ክርስትያንን ዘናኽእ ዘረባ እዩ። ኣይኮነን፣ ዘናኽእ ኣይኮነን። ኖ፣ ኖ፣ ስምዒ እንዶኒ፣ ኖ፣ ኖ፣ ስምዒ እንዶ። ወይ ከይተዛረበ ካብ መጀመርታ፣ ከይተዛረበ ንዕኡ ዳ እዩ ከምኡ ክበሃል ዝግብኦ እምበር ንዓና ኣይኮናን ከምኡ ክንበሃል ሕጂ። ንሕና ሪኣክሽን ክንገብር ከለና ኣይትግበሩ ማለት ጌጋ። ኣነ ንዓይ፣ ኣነ ከም ማንም ዝፈልጠኒ፣ ኣነ ትግራወይቲ እስላመይቲ እየ ክነግረኪ። ብሃይማኖተይ ዝመጸኒ ኣይክፈቱን እየ፣ ብመንነተይ ዝመጸኒ ኣይፈቱን እየ ክነግረኪ። ስለዚ እዚ ሰብ እዚ ንሕና ኣብ ትግራይ ዜሮ ከም ዘየለና ገይሩ ይቕሚጡና። ፈይጥኪ ኣለኺ? ኖል፣ ዜሮ። ኣብ ካልእ ዓዲ ተረዲእኪ፣ ሓደ ሰብ ከም ዘለና፣ ከም ዝነለካ ከማ ተቐምጡ። ንሕና እኮ ከም ዘየለና ገይሩ ይቕሚጡና። ንዓና ስምዒትና ከማን ኣይሓሰበልናን። ስለዚ ከመይ ጌርኪ ስቕ ኢልኪ ሓሊፍክዮ ትኸዲ? ኣነ ኸኣ ውልቀ እዚ ጀነራል ተኽለ ብርሃን ኢለ እየ ዝዛረብ ዘለኹ። ህዝቢ ትግራይ ብምሉእ ይበልኩን፣ ህዝቢ ክርስትያን ኣይበልኩን፣ ራህዋ ኣይበልኩን። ተረዲእኽኒ? ዘረባይ ንመን ከም ዝዛረብ ዘለኹ ፍሉጥ እዩ። ስለዚ ከምኡ ስለ ዝበለ ወፂኡ ስጋብ ተዛረበ ግን፣ ንኩሉ ትግራዋይ ኣስላማይ ትንክፍ ስለ ዝኾነ፣ እቲ ትግራዋይ ኣስላማይ ከዓ ወፂኡ ይዛረበሎ እዩ። ኣነ ጥራይ ኣይኮንኩን ተዛሪበ፣ ብዙሕ ሰብ እውን ይዛረበሎ እዩ፣ ዲስካስ ይገብረሉ ኣሎ እዩ። ስለዚ ንሕና ከም ኣሕዋት መጠን እቲ ናህና ስምዒት፣ ንሕና ስጋብ ሕጂ፣ ኢሳያስ ክርስትያን እዩ እሞ ክርስትያን ኢልና ኣይተዛረብናን። ብክርስትና ተዛረበ የለን። ንእስላማይ ግን ክነግረኪ፣ ኣብዚ ጥራይ ኣይኮነን። ኣብ ዝኸድክዮ ከምኡ እዩ ዘቕምጦ። መጠረሽትኡ እዚኦም ኣስላም ኣሜሪካ ባዕላ ዘቐመጠቶም ክነግረኪ፣ ባዕላ ዘምፀአቶም፣ ሓደ ቀሺ ቀሪቦም ኣብ ናይ ደደቢት ሚድያ ሓደ ቀሺ ቀሪቦም ነቒፍዮም ዶ ብቐዳማይ? ከመይ ዳ? ቀሺ እወ፣ ቀሺ ማርቆስ ተዛሪቦም። ናይ ደደቢት ግደፍዮ ንበይኑ ኣጀንዳ እዩ። 9 ወርሒ፣ 10 ወርሒ ኢስላሞፎቢ ክዛረብ ቀንዩ ክነግረኪ። ብዛዕባ ጽልኢት ኣስላምን እስልምናን እዮም ክዛረቡ ቀንዮም። ኤርትራውያን እንዳምጽኡ ኮፍ ኣቢሎም። እንታይ ደልና ኢና? ደሓን ይሕለፍ እስከ ነዚ ጉዳይ ኢልና። እንደገና መጺኡ ሓደ ጀነራል ከምዚ ክዛረብ፣ ናይ ምንቲ ምንታይ ይዛረብ? መን ስለ ዝኾነ እዩ? እሞ ስምዒ እንዶ፣ ስርዓት ስምዒ ክነግረኪ። ጀነራል እዚ ዝተዛረቦ ክምልስ ይኸውን፣ መዓልቲ ሓልዩ ክምልስ ይኸውን። ክኸውን እዩ። እሞ ንዑ እቲ ዘረባ፣ ንዑ እቲ ዘረባ ሕጂ እውን። ስለዚ እዚ ዘረባ እዚ ንጀነራል ተኽለ ብርሃን ዝምልከት ዘረባ ኢና ንዛረብ ዘለና። ስለዚ ጀነራል ተዛረቦ፣ እሱ ጀነራል ስለ ዝኾነ ንሕና መሰል የብልናን ክንምልሰሉ? ክንምልሰሉ ኢና፣ መሰል ኣለና። ላላ፣ እወ። መሰልኪ ክትዛረብ እወ። ድልየትኪ መሰልኪ እዩ፣ ብሃይማኖትኪ መሰልኪ እዩ። ያ። ግን እዚ ጀነራል እዚ መንግስቲ ኮይኑ መዕፀዊ ዘተሓላልፎ ዘረባ የለን። እዚ ዘረባ ዝተዛረቦ ከዓ ትቃወሞ ኣለኹም፣ መዓልቲ ሓልዩ እሱ ደሞ ክምልሰልኩም ይኸውን እዩ። ግን ፅቡቅ። ሙስሊም ማለት ከም ቅድሚ ሕዚ ተፀቒጥና ክንከይድ ኣይንኽእልን የለን ዒደ ትብል ኣለኺ። ሙስሊም መን ድዩ ሽሕን ገለን ዓመት እኮ እዩ ገይሩ ትብል ኣለኺ። ያ። መን እዩ ተቐቢልዎ? ኣይ እወ። ክርስትያን ሃይማኖት እኮ እዮም ተቐቢሎምዎ። ያ። ሽሕን ገለን ዓመት ክገብር ኣብ ትግራይ። ኤግዛክት። ሃይማኖት ኤግዛክት። እሱ ተንቲና ክንዛረበሉ እንድሕር ኮይና፣ ስምዒ እንዶኒ ራህዋ፣ ናይ ትግራይ ሽግር ኣይኮነን። ስምዒ እንዶ፣ ናይ ትግራይ ሽግር ኣይኮነን። ስምዕኒ እንዶ ተረድኢ፣ ናይ ትግራይ ሽግር ኣይኮነን። ናይ ኢትዮጵያ ብምሉእ እቲ ኢና ክንዛረብ ተኮይና ካልእ መዓልቲ ጌርና ክንዛረበሉ ኢና። ሰብ ተረዲእኽኒ? ናይ ትግራይ ሽግር ኣይኮነን። እወ፣ እወ እሞ፣ እወ እሞ ንሕና ከም ኢትዮጵያውያን ስለ ዝነበርና ኣብቲ ናይ ኢትዮጵያ ደረጃ ክንእትዎ እንድሕር ኮይና፣ እቲ ናይ ትግራይ ጉዳይ ኣብ ኢትዮጵያ ደረጃ እንዲ ዝኣቱ ነዊሕ ታሪክ እዩ። ሕጂ ግን ናይ ሰብኣይ ዝተዛረቦ ግን ቅቡል ኣይኮነን፣ ትኽክል፣ እዚ ራሲስትነት እዩ። እዚ ፈልዩ ንበይኑ ሓደ ጉሩፕ ክወቅዕ ዝደሊ እዚ ፖለቲካ እውን ኣይኮነን። ማንም ፖለቲካ ተረዲእኪ ሓሲቡ ኣስተንቲኑ ምንታይ እዚ ህዝቢ እዚ እንታይ ይስምዖ ኢሉ ደኣ እምበር፣ ኩሪት ምሪት ኢሉ ህዝቢ ዝፀርፍ ተረዲእኪ። ንሕና ከምኦም ዝኣምሰሉ ህዝቢ እኮ ኣለውና እዮም ኣብ ትግራይ። ኩናማ ኣለዉ፣ ዓፋር ኣለዉ፣ ገለ ኣለዉ ተረዲእኪ። ንሕና በይንና ኣይኮናን። ኣብ ትግራይ ዘሎ ሙስሊም፣ ኣብ ትግራይ ዘሎ ሙስሊም መኸበር እዩ፣ ብትግራዋይ ክቡር እዩ። እወ፣ እወ፣ ተኸባቢርና ኢና ንነብር። ኣብ ኤርትራ ዘሎ ሙስሊም ሲ እንታይ ኢና ክእትኒ ዝቐተሉና ዝሓረዱና መስጊድና ቤተክርስትያንና ዘፍረሱልና ሲ ንኣኽስ ከሕምመከ ይኽእልን። ኤርትራውያን ህዚ እውን ተመሊሶም እኒአው። ኣይኮነን፣ ናይ ኤርትራውያን ኣይኮነን እቲ ዘረባ፣ ኣይ ከምኡ ይኮነን እኮ ብለኪ ኣለኹ። እዚ ሰብ እዚ ንሕና ኣብ ትግራይ ዋላ ከም ዝሞተ ዋላ ከም ዝፈረሶ ኣይተዛረበን። እዚኣ ኣብ ግምት እትውያ። ብጣዕሚ እየ ዘመስግነኪ፣ የቐንየለይ። እሞ እሱ ደኣ ኣብ ግምት ዝኣተወ ብካልኦት መንግስታት እኮ ሓሊፉ እዩ። ሰዓት ተዘሪቡ እኮ እዩ። እወ። ተፈሊጡ እኮ እዩ። ደሓን፣ ደሓን ክዝረበሉ ኣለዎ። ኖ፣ ኖ፣ ክዝረበሉ ኣለዎ። ነዚ እውን ክዝረበሉ ኣለዎ፣ ክምለሰሉ ኣለዎ። ምክንያቱ እዚ ናይ ኣጋኣዚ ኣክቲቪቲ ዝገብር ሰብኣይ ብዙሕ ተኸታሊ ዘለዎ፣ በዓል TMH ዘለዎ ኣባላት ዝኽተሉሉ እዮም። ብዙሓት ካልኦት እውን ዝኽተሉሉ እዮም። ስርዒት ኣለዎም እዩ። ኣክሱማዊት ዝብል ስርዒት ኣለዎም እዩ፣ ክነግረኪ ኣለዎም እዩ። ብዙሕ ነገር ኣሎ እዩ። እቲ ስርዒቶም ዘለዎምን ዘይብሎምን ንሱ ትፈልጥዮ ብውሽጢ እንተሃልዩኪ፣ ኣነ ዝፈልጦ ጉዳይ የብለይን። ግን ኣለዎም እቲ ዘረባ እንተተሕዝቦ ይወፅእ እዩ። ዘይተጀመረ ካልኣይ ሳልሳይ ናዕቢ ዝለዓለ ኣሎ ብዘረባ እዚ ሙስሊም ክርስትያንን ምግጫይ ማለት እንታይ ማለት እዩ? ላላ፣ ኣይጋጨውን። ስምዒ እንዶ ክነግረኪ፣ ዝጋጨው ኣይኮነን እምበር ህዝቢ ትግራይ ሲ ተኸባቢሩ ተራዳዲኡ ዝነብር ህዝቢ ስለ ዝኾነ በዓል ከምዚኦም ግን ክቃልዑ ኣለዎም ማለት እዩ እምበር መዓስ ዓሻ ኮይኑ እዚ ሰሚዑ ዝለዓል ኣይኮነን። ግን ስምዒቱ እወ ይሕሞ እዩ። ስምዒቱ ግን ክዛረብ እዩ። ንስምዒቱ ከማናይ ኣይትዛረብ ኣይበሃልን እዩ። መሰሉ እዩ ክዛረብ ስምዒቱ። ዘሎ ሙስሊም፣ ኣብ ትግራይ ዘሎ ሙስሊም ነቂፍኪ ንኤርትራ ዘሎ ሙስሊም ክትሕለቒ ከለኺ ኣብ ትግራይ ዘሎ ሙስሊም እውን ክቃወመኪ ምዃኑ ኣይትስሓቲ። ክነግረኪ እሞ ስምዒ እንዶኒ፣ ኣይ ክደጋግም ኣይደልን እየ። ኣነ ንህዝቢ ኤርትራ ዋላ ንሙስሊም ኤርትራ ኣይተሓለቅኩን። ካብ ናተይ ንላዕሊ መልሓስ ኣለዎም፣ ባዕሎም ዝዛረብሉ እዮም። ኣይተሓለቅኩን። ኣነ ናይ ህዝቢ ትግራይ እየ ዝዛረብ ዘለኹ። ኣብ ናይ ህዝቢ ትግራይ እዩ ተዛሪቡ። ስለዚ ኣብ ናይ ህዝቢ ትግራይ ተዛረብኩ። ንሱ ደሞ መስጊድ ኣልነጃሽ ከም ዝፈረሰ ንሱ ናይ ባዕሉ ስራሕ እንዲ ናይ ባዕሉ ዋኒነት። በቃ የቕንየለይ ራህዋ፣ በቃ ይኣክል። ካልኦት ዕድል ክህብ እየ። የቕንየለይ። ሃሎ። ያ ሃሎ፣ ሕፀር ኣቢልካ ኣይተንውሕ፣ ብዙሕ ሰብ ስለ ዝድውል ዘሎ። ኣየንውሕን፣ ኣየንውሕን። ሰላም ማማ ሰዓድ። ሰላም፣ ሰላም። ያ፣ ስለ ዝሃብክኒ የመስግን። ብጣዕሚ ሓደ ሓደ ንጥፈታት ይከታተለኪ እየ፣ ትገብርዮ ሓደ ሓደ ሚድያታት ድምፂ ህዝቢ ኮይንኺ ትቐርብዮ እውን የድንቕ ከይሓልፍ ከም ወላዲትና መጠን ማለት እዩ። ያ፣ የቐንየለይ። ኣብቱ ናይ ጀነራል ተኽለ ብርሃን ተደጋጋሚ ትናገር የለኺ ማለት እዩ። ጀነራል ተኽለ ብርሃን ከዚ ዘለና ቃልሲ ትፈልጦ የለኺ ኢኺ ማለት እዩ። እዚ ማማ ሰዓድ ከም መንነት ቃላሲት ወይ ከዓ ከም መንነት ከም ትግራዋይት መልክዕ ዘይኮነ ተጣቢቅኪ መፂኽኞ ብጥብቅና ማለት እዩ። ፀገም የብሉን። ስማዕ እንዶ፣ ስማዕ እንዶ፣ ኣነ ኣስላመይቲ ኮይነ ወፅየ ስለ ዝዛረብ ዘለኹ እዩ ዝሕመኩም ዘሎ። ካልእ ሰብ ግን ብክርስትና ወፂኡ ተዝዛረብ ግን ኣይምተዛረብኩምን። ብጣዕሚ ዝሕዝን እዩ፣ ብጣዕሚ ዝሕዝን እዩ ክነግረካ። ኣግሂድኩም ምዝራብኩም ብጣዕሚ ፅቡቕ እዩ። መንነትኪ ትግራወይቲ ኮንኪ ኣስላመይቲ ስለ ዝኾንኪ ክትዛረቢ የብልክን ኢኹም ትብሉ ዘለኹም። ካልእ የብሉን። እወ ተዛረብ፣ ተዛረብ። ጀነራል ተኽለ ብርሃን ብሰቃዝያን ይኹን ኩሎም ኣብ ኤርትራ ዘለዉ ሓይልታት እስላምን ክርስትያንን ቀጥቂጦምና እዮም ከም ትግራዋይ። ኣይበለን፣ ከምኡ ይበለን፣ ከምኡ ይበለን ንሱ። እወ ኣይበለን ከምኡ። በግኣዝያን መልክዕ እንድሕር በግኣዝያን መልክዕ ካሊእ ኣጀንዳ ዘካይድ ዘሎ ኮይኑ ኣብ ከይዲ እንዶ ንሪኦ። ሓንቲ ግዜ ከለኺ መልሲ ክበኪ ብዝምልከቶም ኣካላት መልሲ ትገብሪ። ተዘየለ እናተመላለስካ ኣጀንዳ እዚ ካሊእ ቀልሲ እናሃለየና ኣብ ኤርትራ ዘሎ እስላማይ እንታይ እዩ? ርኮ ይኮነ ድያ ትብለና ኣላ። ኣስላማይ ይኮነ ድዮም? ብጌጋ እዩ ተረዲኡካ። እስኻ እውን ብጌጋ ኢኻ ተረዲኡካ። ብሓደ ከምኡ እንዲ ተረዲኡኩም ዘሎ ኣይተሓዘለይ። ኣይኮነን። ትግራዋይ መልክዕ ብምንታይ ጠጠው ዘይንብል? እወ። ትግራዋይ መልክዕ ኣብ ኤርትራ ዘሎ እስላማይ ይኹን ክርስትያኑ ኣነ እንታይ እየ? ስማዕ እንዶ፣ ስማዕ እንዶ፣ ክነግረካ፣ ክሓተካ እንዶ፣ ማሕበረ ቅዱሳን ኣልዒልዎም ድዩ ንሱ? ማሕበረ ቅዱሳን ህዝቢ ትግራይ ክጠፍእ ዶ ኣይተሳተፉን እዮም? ተዛሪቡ ድዩ ብዛዕባኦም? ተዛሪቡ ድዩ? ማሕበረ ቅዱሳን እውን ኢድ ነይርዎም ህዝቢ ትግራይ ክመውት ኢሉ ድዩ? እስልምና ዘልዕል ተረዲእካ? እንታይ ኣምፀኦ እስልምና ዘልዕል? እንታይ ኣእተዎ እስልምና ዘልዕል? እዛ መልሲ እዚኣ፣ እዛ መልሲ እዚኣ፣ እስኺ ቀደመይቲ መንነት ክደ ተኽብር ሃይማኖት ኣብዚኣ ሕቶ መልሲ። ኣብ መልሲ ንዓኻ ምሃብ ኣየድልየንን እዩ። እዚ ንዓይ እዚ ፈተና ኣይኮነን። ሕጂ መፂኻ ትሓተኒ እዚ ዘረባ እዚ። እዚ ዘረባ ኢልካ ኣይትዛረብ። ተረዲእካ? ኩሉ ንዓይ ኣገዳሲ እዩ። ስማዕ እንዶ፣ ኣነ ትግራወይቲ እየ፣ ኣስላመይቲ እየ። ተረዲእካ? ትግራወይቲ ኮይነ ተፈጢረ። ትግራወይቲ ኮይነ፣ ተረዲእካ? ኣብ ካልእ ዓዲ ተዝኸውን ነይረ፣ ጓል ካልእ ዓዲ ምተባሃልኩ ነይረ። ትግራወይቲ ስለ ዝኾንኩ እየ ዝዛረብ ዘለኹ፣ ክነግረካ። ትግራወይቲ ስለ ዝኾንኩ እየ። ስለዚ ትግራወይቲ ኮንኩ እሞኒ ብሃይማኖትኪ ኣይትገደሲ ትብል ተኾንካ፣ ኣነ ጥራይ ኮንኩን። ካባይ ንላዕሊ ንስኻ ብሃይማኖትካ ትግደስ ኢኻ። ከምቲ ብሃይማኖትካ ትግደስ፣ ኣነ ኸዓ ብሃይማኖተይ ይግደስ እየ። ማንም ዝሰርዖ ነገር የብለይ። ማንም ቅድሚ ትግራዋይነት፣ ቅድሚ ትግራዋይነት ክርስትያን ይምጻእ ገለ ይኹን። ሓሶት፣ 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 ሓሶት። እስኻ ትግራዋይ ኢኻ፣ ክርስትያን ተኾንካ ክርስትያን ኢኻ፣ ጴንጠ ተኾንካ ጴንጠ ኢኻ፣ ካልእ ተኾን ልክዕ ማንም ከም ማንም ሰብ። ትግራዋይ ክርስትያን ይኹን ማዕረ የጣቕሎም ብትግራዋይነቶም መልክዕ። ኣነ እውን ንማንም እየ ድማ ዝጣበቀሉ። ኣነ ክርስትያን ጋና ንቐደም ተጣበቅኩሉ ኣነ እየ ክነግረካ። ማንም ክርስትያን ክጉዳእ ኣነ ኣይደልን እየ ብትግራይ ክነግረካ። ማንም ክርስትያን ምስ ኣኽረርቲ ከማን ተቃወምኪ እየ። ትግራወይቲ ስለ ዝኾንኪ፣ ኣስላመይቲ ስለ ዝኾንኪ ግን ኣይትዛረቢ ግን እዚ ናይ ሓደ ሰብ መብቲ ምኽልካል ማለት እዩ። 10 ግዜ መልሲ ብዝምልከተካ ኣካል ከምፅእ መልሲ ከምፅኡ እምበር ከም ኣጀንዳ ከፋፋላይ ዝኾነ ሓሳብ ኩሉ ግዜ ኖ፣ ከፋፋላይ ኣይኮነን። ንዑ ከድኩም ተዛረብዎ። ንዓይ ኮንካን ትብለኒ። ንዑ ከድካ ንተኽለ ብርሃን ከድካ ከምኡ በሎ። እዚ እውን እዚ ሽፋን፣ እዚ ሽፋን እዚ ተረዲእክ ዶ? ሽፋን እዚ ካብቱ ጀነራል ተኽለ ብርሃን ኢልዎ እኒኦ፣ እሱ ኢሉ ድዩ መልሲ ከምፅእ? እቲ ኢልዎ እኒኦ ስላማይ ከመይ ጌርካ በፍፁም ዘይኮን። ኣብ ትግራዋይ ዘሎ ኣስላማይ ወፂ ቃለ ዘሎ ካብ ማንም ትግራዋይ ዝድሓር ዝድሕር ኣይበለን። ብገንዘብ ይኹን ኩሉ ተረዲእክ፣ እዚ ተምፅእዎ ኣለኹም ንስኻትኩም ኢኹም። ማንም ትግራዋይ ድማ ብትግራዋይ መልክዑ እዩ ቆይሙ ዝቃለስ ዘሎ ኸዚ። ካሊእ እስላማየ ገለ ገለ ቀይሕ ባሕሪ እዩ ከኣቲ። በእስላማይ ልራምድ ተልዮ ብትግራይ መልክዕ ወይ ከዓ ብክርስቲያን ኣኽራርነት እስላማይ ደፊኡ ክርስቲያን ከንግስ ኣግኣዚ እኮ ብክርስቲያን እዩ ዘራምድ ዘሎ። እንታይ ኮንካ ኢኻ? ተኽለ ብርሃን ንባዕሉ ሲ ኣግኣዚ ብክርስትና ዘራምድ ዘሎ ሰብኣይ እዩ። ስለዚ ንዑ ከድካ ከምኡ በሎ። የቐንየለይ። ማንም ዝሽፈን የለን። ኣነ ዝሽፍነሉ ሓንቲ ክንዲዚኣ ሳንቲም ምኽንያት የብለይን። ኣነ ካብ መጀመርታ ግልፂ እያ፣ እታ ናተይ ግልፂ ግልፂ እያ። እዚኣ ከዓ ትኽክል ኣይኮነን። ንዑ ኢኹም ዳ ክትነቕፍዎ ዘለኩም እምበር ንምንታይ ንስኻትኩም ንዑ ትምልሱ ኢልካ ትኽክል ኣይኮነን። ከም ትግራዋይ መልክዕ እዚ ካሊእ ኣጀንዳ፣ ካሊእ ኣጀንዳ ናብ ብዙሓት ኣጀንዳ ከም ገይርካ ምቕራብ ወይ ከዓ ምርማድ ማማ ሰዓድ። ብዝምልከቶ ኣካል ከም ዝወፅ ሓንቲ ግዜ ትወፅላ ነዛ ኣጀንዳ እዚኣ ኣነ እውን መዓስ ወፅየ ንሪኢኻኒ ኢኻ? መዓስ ወፅየ ኣላ? ኣነ ሕጂ እኳ ዝወፅእ ሕጂ ወፅየ። ሃሎ፣ ሃሎ፣ ስምዓኒ። ሕጂ ወፅየ፣ ኣይተዛረብኩሉን ቅድሚ ሕጂ። ሕጂ እየ ዝዛረብ ዘለኹ። ኣይወፃኹን። ሕጂ እየ ዝወፅእ ዘለኹ ብዛዕባኡ። ኖ፣ ኖ፣ ኣውሪደዮ፣ ኣውሪደዮ ጥራይ እየ ክመፅእ እየ። እዚ ስምዕዎ ኢለ ኣውሪደዮ። ትገብርዮ ዘለኺ፣ ትገብርዮ ዘለኺ እዚ ከም ሓደ ጥያቀ እኮ ከፋፋላይ ዘይኮን። ኖ፣ ኖ፣ ኣይከፋፍልን እዩ። ኖ፣ ኖ፣ ኣይከፋፍልን እዩ። ማልክ እኮ ጌጋ እንትን ይኾነ፣ ንሕና እውን ክንሪኦ። ኣይከፋፍልን እዩ። ሰናይ ንደሊ። ኣይከፋፍልን እዩ፣ ኣጆኻ ደሓነይ፣ ኣይከፋፍልን እዩ። ኖ፣ ኖ፣ ኣይከፋፍልን እዩ። ኣነ ኩሉ ግዜ ዝኣምን ሓደ ሰብ ክዘራረብ ኣለዎ፣ ኣብ ዲስካስ ክኣምን ኣለዎ። ናይ ክተኸተልቲ ይኹን ኣሕዋትና ኣብዚ ኩሎም ዘለዉ ማለት እዩ። ናቶም ምርጫ እዩ፣ ናቶም ምርጫ እዩ። ሓሳቦም ቀይሮም ንዓይ ኣባይ ዘለዎም ሓሳብ ክቕይሩ ዘለዎም ኖ ማተር፣ ወላ ሓንቲ ጸገም የብለይን። ኣነ ክነግረካ ጸገም የብለይን። ኣማ ሰዓት ኣዳምፅና እሞ እናተደማመጥና ንኸድ። ማንም ትግራዋይ ከም ትግራዋይ መልክዑ መንነቱ ቀሊዑ ብትግራዋይ መንነቱ ይዋረቕ ዝሓሳብ ከምኣ ቀሊዑ ክመፅእ ኮይኑ እምበይ ተዘየለ ብዙ ይናሃልካ እናተጠጋጋዕካ ዝግበር ከይድታት ማንም ሰብ ኣይኮነን። ማንም ትግራዋይ ንመን፣ ነየናይ ክፅጋዕ እስከ ንገረኒ። እንታይ ነየናይ ክፅጋዕ? ነየናይ ክፅጋዕ? እስላማይ እንድሕር መፂኡ ቀቲሉ፣ ኤርትራዊ ክርስትያን መፂኡ እንድሕር ቀቲሉ፣ ዋላ ጓሓፉ እዩ ቀይሕ ባሕሪ እዩ። እሞ ስማዕ እንዶ፣ እሞ ንሕና እኮ ብኣና ዝመፀ ኣይኮነን ኣንታ ሓወይ፣ ብተኽለ ብርሃን ዝመፀ እዩ። ከይድካ ንተኽለ ብርሃን በሎ እምበር ንዓይ ትብለኒ። ኣነ ተኽለ ብርሃን ዝበሎ ትኽክል ኣይኮነን እዩ። ብኤርትራዊ ኣይኮነን። ንሕና ዝብል ዘለኹ ኣብ ትግራይ እዚ ኩሉ እስላማይ ሞይቱ፣ እዚ ኩሉ መስጊድ ፈሪሱ፣ ከፈጺሙ ኣየእተዎን፣ ኣየእተዎን እየ ዝብለካ ዘለኹ። ስለዚ ክርስትያን ሞይቱ ድዩ ክበሃል? ክርስትያን እስላማይ ሞይቱ ድዩ? ከም ትግራዋይ መልክዕ ድዩ ዝመፅእ ዘሎ? ትግራዋይ ብመንነት ድዩ ዝቕተል ዘሎ? ብሃይማኖት ድዩ ፈሊሉ ዝቕተል ኣሎ? እሱ ከምኡ ኢሉ ምፅእዎ፣ ከምኡ ኢሉ እዩ ተዛሪቡ። እሱ ንቐደም ኬድካ እቲ ቪድዮ ናቱ ስምዓዮ። እዚ መልሲ ንኽበኪ፣ መልሲ፣ ተረዲእክ ብምልኮቶ ክትበፅሕ። እሺ፣ የቐንየለይ፣ የቐንየለይ። ሓሳብካ ሰሚዐዮ ኣለኹ። Thank you፣ የቐንየለይ። ካልእ ሰብ ክዕድል ክህብ። ሃሎ። ሄሎ፣ ሃሎ፣ ሄሎ። ሃሎ፣ ሃሎ። ከመይ? ሓንዶ ከመይ? ኣለና። ደሓና። እዋ። እወ። ያ። መንነት፣ ትግራዋይ እንተኾንካ በቃ መሰል የብልክን፣ ብሃይማኖት ክሕማቕ ሰሚዕካ ከማን ክትዛረብ የብልክን ዓይነት እዩ ዘሎ። ቀጽሊ፣ እንታይ ሓሳብ ኣለኪ? ገሪሙና እኮ እቲ ኣነ እኳ ሓሳበይሲ እዚ ሰብኣይ ዝበሎ ተጋጊ እዩ። ያ። ጌግኡ ከማን ክእረመሉ ተስፋ ይገብር። ምኽንያቱ ሕዚ ኣብ ሃይማኖት ምክፍፋል ዘይኮነ ሰብ ገና ኣብ ቃልሲ እዩ ዘሎና። እወ። ኣስላማይ ኢሉ ዘልዕል እውን ምኽንያት ኣይነበረን። ምኽንያቱ ኣስላማይ፣ ጴንጤ፣ ካቶሊክ፣ ኦርቶዶክስ ኩሎም ኮይኖም እዮም መፂኦም ንትግራይ ጆኖሳይድ ገይሮም ማለት እዩ፣ ከም ንዓይ ዝርደአኒ። ያ። እና፣ በቢ ኣፍና ክነልዕል እንድሕር ኮይና ገና ብዙሕ ስራሕ እዩ ዝተርፈና። ነቲ ህዝብና ንድሕሪት ንመልሶ ኣለና ማለት እዩ። ያ። ስለዚ፣ ከምኡ ኢሉ ክዛረብ ኣይነበረን። መን ፈላላይ እዩ ገይርዎ? ክጅመር ከሎ እውን ኩሉ ግዜ ኣነ ዘይርድአኒ ነገር ዘሎ፣ ንምንታይ ኢና ንሕና ናይ ትግራይ ተወለድቲ ንኤርትራ፣ እንታይ ኢኹም ትብልዎም እዞም፣ ደቂ ገለ ዶ፣ ደቂ ገለ፣ ኣነ ኣይፈልጦን እየ፣ ንኸፋፍሎም። ዋ፣ ንምንታይ እዩ ኣብ ሓደ ዓዲ እንዳኣተኻ ሽም ናይ ሰብ እዚኦም እንዳኣከለ ጉዛዮም እዚኦም? ዋ፣ መን ኢሉና? ኤርትራ እያ ትጽዋዕ ሃገር፣ ኤርትራ ባንዴራ ኣለዋ። ብዘየግድስ ክርስትያን ድዮም ካቶሊክ ድዮም ዝነብሩላ ሃገር እዩ። ያ። ንሶም እስካብ ዝተስማዕምዑላ ንሕና እንታይ ይምልከተና ኮይኑ? ንሶም ብዛዕባ ኣክሱምን ሽረን ክዛረቡ ኣነ ይሰማዕኩ። ያ። ስለዚ ንምንታይ ኢና ንሕና፣ ንሶም እዮም ደለይቲ ፍትሒ፣ ንሶም ፈተውትና እዮም፣ ሕዚ ከዓ ናብ ሃይማኖት ነጢርካ ምኻድ እንታይ የምፅኦ? ያ፣ ኣነ እሱ እየ ዝብል ዘለኹ። ኣነ ከምቲ ዝርድአኒ ሱዓድ ሓፍተይ፣ ንስኺ ንናይ እስላማይ ንኤርትራ ዘይኮንኪ ተሓሊኺ ትዛረቢ ዘለኺ፣ ንምንታይ እቲ ኣጀንዳ መፂኡ ዘረባ? ክኣምኑ ስለ ዘይደለዩ እኮ እዮም ከምኡ ዝብሉ ዘለዉ። ክነግረኪ፣ ክኣምኑ እሱ ስለ ዝደገፍዎ፣ ናቱ ዘረባ ስለ ዝደገፍዎ እዮም ከምኡ ምኽንያታት ዝገብሩ ዘለዉ እምበር፣ ከምቲ ግቡኡ፣ ኦፊሻል ተዛረቦ ሰብሲ ናይ ግድን ሪኣክሽን ንገብር ኢና። ምኽንያቱ ናይ ካልእ ሰብ እውን ሪኣክሽን ንገብር ጸኒሕና። ናይዚ ጀነራል እዚ፣ ኣሜን ኢልኪ ተቐበልዮ ዓይነት ዘረባሲ ንምንታይ? ንምንታይ ትኽክል ዘይተዛረበ? እዚ ሓደ ራሲስት ዝኾነ ቀዳማይ ነገር ብጣዕሚ፣ ኣነኣኢሱ ዝዛረብ ብህዝቢ ሓደ፣ ካልኣይ ድማ ኣብ ትግራይ ኣስላማይ ከም ዘይተተንከፈ፣ ምኽንያቱ እቶም ካልኦት ቅድሚ ሕጂ ኣግኣዝያን እውን ከምኡ ኢሎም እዮም ዝዛረቡ ነይሮም፣ ንሰምዖም ነርና ኢና። ኣስላማይ ኣይቕተልን ዘሎ እንዳበሉ የውርዩ ነይሮም እዮም። ክነግረኪ እቲ መጀመርታ ዝክሪ ኢኺ። ካብተን ደቂ ኣንስትዮ ኣለዎም። ኣብ ክነግረኪ ኣብ ኤርትራ ናይ ሃይማኖት ሽግር ከም ዘሎ ትፈልጢ። እሞ ነንሕድሕዶም እንታይ፣ እሞ እንታይ ንዓና ይምልከተና? እንታይ ይምልከተና ንዓና? እሞ ንዓና ይምልከተና፣ ንሳቶም ግን ካብ ቀደም ካብ ጥንቲ ኣለዎም እዩ። እሞ ስምዒ እንዶ፣ ንስኸ ከም ኣግኣዚ ከምዚ ሕጂ ዝብሎ ዘሎ ንኣብነት እንታይ ኢሉ ተዛሪቡ መስለኪ? እቶም ተጋሩ ኣብ ኤርትራ ዘለዉ ኣሕዋትና ኣጽኒቶምስ ናባና ከጽንቱ መጺኦም እኳ ኢሉ። እዚ ዘረባ እዚ ሓቂ እዩ። ክነግረክ እምበር ትግራዋይ ተኮይንካ ክገብር 3 ዓመት እዎ ሃገረይ እንድዒ እያ፣ እንድዒ እንታይ እሞ ፈሊጣ? ቀዳማይ ነገር እቲ ኤርትራውነት ንባዕሉ እቲ መንነት ክልቲኡ ዝዋቃዕ መንነት እዩ ኢሉኪ ክጠፍእ ኣለዎ። እቲ ሓደ መንነት፣ እቲ ኤርትራዊ መንነት ክጠፍእ ኣለዎ ኢሉኪ። ንሕና እሱ ይኮነን ዘግድሰና፣ ግን ነቶም ኣብ ትግራይ ኣብ ኤርትራ ዘለዉ ተጋሩ ሓላይ ኮይኑ ነቲ ትግራዋይ ዘሎ እስላማይ ግን ኣብ ትግራይ ወላ ከም ዘይተወቅዐ ወላ ከም ሓንቲ ከም ዘይተተንከፈ እዩ ዝዛረብ ዘሎ። ከመይ ገይሩ እዩ ከም ዝኾነ? ሓላይ ገይርዎ እዩ። ሱዓድ እንታይ መሲልኪ? እቶም ትግራዎት ኣለዎ ኣብ ኤርትራ ዶ ምጥርሽ እየ ዝበሃል እንታይ ይገብሩ ነይሮም? 30 ዓመት ዓድኹም ሃገርኩም ክበሃል ከሎ ኣይትዝክርን ዲኻ? ኤርትራ ንኤርትራ ትግራዋይ ናብ ሃገሩ ክበሃል ከሎ ኢትዮጵያውያን ናብ ኢትዮጵያ፣ ኤርትራውያን ናብ ኤርትራ እንታይ ይገብሩ ነይሮም? ትግራውነት መንነት ዝኣምኑሉ እንተኮይኖም እንታይ ይገብሩ ነይሮም? እንድዒ፣ ጽብቕቲ ዘረባ፣ ጽብቕቲ ዘረባ እዚኣ ድማ ጽብቕቲ ሕቶ። እንታይ ፈሊጥና? 30 ዓመት፣ 5 ዓመት ኣይኮነ፣ 2 ዓመት ኣይኮነ። ኣነ ሓቂ እየ ዝዛረብ። ክጅመር ከሎ እዚ ዓብዪ ሰብኣይ ጀነራል ተባሂሉ ፈላልዩ ዝዛረብ ኣብ ርእሱ ቁስሊ ቁስሊ ዝውስኸልና ጌጋ እዩ። ሃይማኖት ኣብ ዓለም ብዘየግድስ ብመንነት እዩ ዝነብር ዘሎ ሰብ። ሰሪሑ እዩ ዝቕየር ዘሎ። ንሕና ዘድልየና ኣተሓሳስባ፣ በቃ ኣተሓሳስባ፣ ጽቡቕ ኣተሓሳስባ ሒዙ ዝመጽእ እምበር ኮፍ ኢሉ ኣጀንዳ ኮፍ ኢሉ ንሳ ከዓ ኮፍ ኢላ ጥዑይ ተዛራባይ ጋዜጠኛ ትመስል ትሕንጥጥ ቢሮ ሒዛ። ያ፣ ቅድሚ ሕጂ ርኢኽያ ኢኺ፣ እዞም ቅድሚ ሕጂ ባዕላቶም ዘውፅዎ ኣብ ናይ ቲቪ ናይ ትግራይ ዘውፅዎ ቪድዮ ርኢኽዮ ኢኺ እንታይ ኢሎም ከም ተዛረቡ፣ እንታይ ዓላማ ከም ዝነበሮም ተዛሪቦም እዮም። ቅድሚ ሕጂ ነዚ ኩሉ ሰብ ኣብ ታእሽሙ እትዮሞ። ንህዝቢ ትግራይ እውን ንክፅላእ ዝገበርዎ ባዕላቶም እዮም። ባዕላቶም ናይ ኣግኣዝያን እዚ ኩሉ ዓመታት ሰሪሖምሉ ማለት እዮም። ሕጂ ተመሊሶም እንደገና ናብ እስላማይ ከፀግዕዎ፣ ናብ እስልምና ከፀግዕዎ። እንታይ ይገብሩ ነይሮም? ኣብኡ እንታይ ይገብሩ ነይሮም? እንታይ የማሙቑ ነይሮም? ወይ ፖለቲካ እዮም ዝሰርሑ ነይሮም? ሓደ ሓደ ግዜ እኮ ክንዛረብ ተኮይና ነቲ ህዝቢ ኤርትራ እውን እኮ ዘይምትንካፍ ይሓይሽ። ኣየድልን። ክንደይ ግዜ እዩ ምክፍፋል፣ ምምቓል፣ ንስኹም ደቂ ተሰነ ኢኹም፣ ንስኹም ዋ፣ እንታይ ይምልከተና ንሕና? ንዓና ኣይምልከተና። ኣይምልከተንን እዩ። ኣነ ከም ሓንቲ ሃገር እየ ዘኽብራ፣ ሃገር ኢለ እየ ዝዓጽ። እንታይ ዓይነት ሃይማኖት ይነብር ኣብኡ ሰብ ንዕኦም ይምልከት። በቃ። ንዕኦም እዩ ዝምልከቶም። ካልኣይ ነገር ኣነ ናይ ኣስላም ናይ ዓረብን ኣስላም ናይ ትግራይን ሓደ ይርእዮ። ምኽንያቱ ኣስላም ናይ ትግራይ ሃይማኖተኛ ፍርሓት ረቢ ዘለዎ ሰብ። እንደገና ክርስትያን ናይ ኤርትራ ኣይሕለቐሉን እየ። ምኽንያቱ ክቐትለኒ ስለ ዝመፀ ማለት እዩ። ብግምት ዝወሃብ እኳ ኣይኮነን ሃይማኖት ሱዓድ። ብግምት ዝወሃብ እኳ ኣይኮነን ወይ ብግምት ዝድነቕ እኳ ኣይኮነን ሃይማኖት። ሃይማኖት እኮ ትገብርዮ ነገር መንነት እዩ ሃይማኖት። እምበር ነፀላ ተኸዲነ ፃዕዳ ንቤተ ክርስቲያን ስለ ዝኸድኩ ወይ ሕጃብ ሒዘ ናብ መስጊድ ስለ ዝኾንኩ ሃይማኖት ኣለኒ ማለት ኣይኮነን። ያ፣ እሱ ደኣ ናይ ኩላህና ኣሕዋት ተዝኾኑ ክነግረኪ፣ ኣሕዋትና ተዝኾኑ እዞም ሰባት እዚኦም ክንቅጥቀጥ ከለና ኩሎም ተገፊጦም ከምቲ ዝበሉ ብሄር ብሄረሰባት ከምዚ ውሕዳት ትሽዓተ ብሄር ብሄረሰባት ኣለዉ ክነግረኪ። ሃይማኖቶም ልክዕ ከምኡ በልዮ። ተገፊጦም ደይኮኑን እዮም። መን ኢና ንሕና? ኣብ ክሳዶም ብጣሕ ዝነበሮም፣ ኣብ ጎረሮኦም መስቀል ዝነበሮም፣ ኣብዚቶም ገለና ኢና ንፈላለ። ክተርፍ ኣለዎ። ሓደ ሰብ እዩ ተዛሪቡ፣ ሓደ ሰብ ከዓ ገይግኡ ክእርም ኣለዎ። ኤግዛክት። እሱ ተዛሪቡ እሞ ንስኻትኩም ስቕ ኢልኩም ስምዑ። ግን እዚ ንዕቐት እዩ፣ ቀዳማይ ነገር ንዕቐት እዩ። ኣብቲ ትግራዋይ ኣስላማይ ብጣዕሚ ንዕቐት ከም ዘሎ እዩ ኣነ ዝርድኣኒ። ክኸውን ከዓ ኣይግባእን እዩ፣ ክኸውን ኣይግባእን እዩ። ምክንያቱ ክእረም ኣለዎ፣ ካብ ገይግኡ ክእረም ኣለዎ። ኣርባዕተ ነጥቢ ተጋጊ እዩ። ሕዚ ንኤርትራ ደጊፉ ይዛረብ ዘሎ ማለት እዩ። ከምቲ ንዓይ ዝርድእ። እሱ ደኣ እወ፣ እሱ ደኣ ይብለኪ እኮ ኣሎ። እቶም ኣሕዋትና ትግራይ ኣብ ተጋሩ ኣብ ኤርትራ ዘለዉ ጸኒቶም ሲ ናባና ከጽንቱ መጺኦም። እቲ ታሪኽ ሰብ ዘይፈልጦ ድዩ መሲልዎ፣ ሰብ ደንቆሮ ድዩ መሲልዎ ኣይፈልጥን ኣነ። እቲ ቃልሲ ኢሳያስ ሕጂ ናብ ካልእ ፎርም ክወስድዎ ደልዮም። እንታይ የምጽኦ? እንታይ የምጽኦ? እንታይ የድልዮ? ፎርም እዩ ዝኸይድ ዘሎ። ናብ ካሊእ ፎርም ስለ ዝኸይድ ዘሎ እዚ ኩሉ ዝግበር ንሓንቲ ትግራይ ኢና ደሊና ጠጠው ክንብል ኢሎም እዮም እታ ጦርነት ጀሚሮማ። ከምቲ ንዓይ ዝርደአኒ ሃገር ትግራይ ክንምስርት ኢና ኢሎም እዮም። ሓቀይ ሕዚ ናበይ ናበይ እዩ ዝኸይድ ዘሎ እቲ ወረ? እንድዒ የፍልጡና። ኣነ ከዓ እሱ እየ ዝብል ዘለኹ። እቲ ቃልሶም ንፅር ኣቢሎም የፍልጥዎ። እንድሕር እዚ ካብቶም መራሕቲ ከም ዘይኮነ ፈሊጠ ኣለኹ፣ ተስፋ ይገብር። ግን ከምኡ ዓይነት ኣጀንዳ ዘለዎም እንድሕር ኮይኖም ሰብ የፍልጥዎ። ኣጫጭኡ ኩሉ ሰብ ይንገርዎ። እንታይ የምፅኦ? ሓንቲ ኣንሕና ትግራይ ኣላትና ሃገርና ህዝብና ኢልና ኢና ንቃለስ ዘለና እምበር፣ ኣጊዶም እንድሕር ኣፍሊጦምና ንሕና ቁርፅና ፈሊጥና ናይ ባዕልና እንታይ ሽሙ ከዓ ንገብር። በቃ፣ ይመሰለሎም። እንድሕር ብሓደ ኮይኖም ክርስትያን ሃገር ክሰርሑ ኮይኖም ከዓ ይመሰለሎም። ፅቡቅ፣ ከምኡ ዓይነት ኣጀንዳ ሒዞም ክኸዱ እንድሕር ደልዮም። ኤርትራዊ እቲ ድኻ ትግራዋይ ኣብዚ ብጥይት ይኳሻሕ። ዓዲ ሃገር ከዓ ክራባታ ገይሮም ኣብ ስቱድዮ ኮፍ ኢሎም ፖለቲካ ይሰርሑ። እንታይ ማለት እዩ? ዋ፣ ጨኒቑና እኮ ጓለይ፣ ዝገርም እኮ እዩ። ደሓር ከዓስ ኣፍኩም ሓዙ። መንነትኩም ከምዚ እዩ። ዋ። እስከ መጀመርታ ሰላም ይምፃና፣ ስለ ሃይማኖት ክውረ። ኤግዛክት። ሃይማኖተኛ ኣበይናይ፣ ኣይናይ ትግራዋይ እስላማይ፣ ኣይናይ ትግራዋይ ክርስቲያን እዩ ሃይማኖተኛ ነገር? ሃይማኖተኛ ተዝኸውን ዝኩሉ ሰብ ታሕተብ ይጠፍእ። ወላሂ ኣልዓዚም እንታይ ፈይጠልክኒ ኢኺ? እዚ ኩሉ ጨኸና እንዳረኣየ ሰብ ብጣዕሚ ገሪምዎ ዘሎ፣ ማዕረ ከምዚ ዝጭክን ሰብ እንዳበለ እንዳሃለውስ እዚ መፂኡ ድማ ሕጅስ ናብ ካልእ መንገዲ ክወስዶ። ኤርትራውያን ኣሕዋትና ኮይኖም እሲ ኣብ ኤርትራ መዓዝ እዩ ከምዚ ዓይነት ጀኖሳይድ ተገይሩ? ኣብ ትግራይ እኮ እዩ። እሱ ከዓ ብስንፍነትና ዘዝመፀ ፖለቲካ ሒዝና እንዳተቐበልና ነንሕድሕድና እወ እንዳበልና ኣፍና ከፊትና ኮመንት እንዳፀሓፍና ኢና ባዕልና ጀኖሳይድ። ጌጋ ክንርኢ ከለና ጌጋ ክንብል ኣለና። እስኺ ኣብ ሽወደን ኢኺ ትነብሪ። ኣስላማይ ተላዒሉ ይፈልጥ፣ ክርስትና ሰብ ብሰብነቱ ሪስፔክት ተገይሩ። ኤግዛክት፣ ተኸቢሩ ይነብር ኣሎ ጓለይ መዓረ። ዋ። እዚ ገና ንገና እዚ ሰብኣይ እዚ እንታይ ይምልከቶ? ከምዚ ዝመፀ እንድዩ ካሊእ ዝዛረብ ኣጀንዳ። እንደገና ዝኣረጊት ስርዓት ሒዞሞ ዝመፁ ኣረግቶት ኮፍ ኢሎም ኣብ ስቱድዮ ይቀየሩ። መናእሰይ ይምርሑና። ድሕር ከምኡ ኮይኑ እንድሕር ገና እዚ ዝዓጋ ሓንጎል ሒዞም ዝመፁ ኮይኖም ይትረፍ። እቲ ሰብ ሰላም ይሃብ። ብጣዕሚ፣ ብጣዕሚ፣ ንሕና ንማንም ኣይንፈርሕን። ፈሪሕና ካብ ሃገርና ተሰዲድና ወይስ ናብ ዓዲ ሰላም ኮይንና ህዝብና ድምፂ ክንከውን ኢና። ያ፣ ወላ ሓንቲ ካልእ ካብ ማንም ንፅበዮ ነገር ንሕና ወላ ሓንቲ የብልና። ኣነ ከምቲ ዝርደኒ ንኣስላማይ ናይ ኤርትርያ ሓዚንኪ ከም ዘይኮንኪ ይርደኒ። ምክንያቱ እቲ መነሻ እንታይ ኣምፅኦ እዩ? እንታይ ኣምፅእዎ? እሳቶም ጉዳዮም ባዕሎም ኣለዎ። ካብ ናተይ መልሓስ ኣየድልዮምን እዩ። ካባይ ንላዕሊ መልሓስ ኣለዎም። ተረዲኽኒ? ባዕሎም ዝከላኸሉ ነብሶም እዮም። እሱ ይምፀን። ኣነ ዝብል ዘለኹ እዚ ሰብ እዚ ወፂኡ ኣብ ትግራይ መፂኦም ዝቐተሉ ኣኽረርቲ ኣስላም ኢሉ እዩ ተዛሪቡ። ተረዲእኪ? እስልምና ዝበሃል እንታይ ኣምፅኦ ናብ ኣፉ? እንታይ ኣእተዎ? ኣይኮንን ጥራሕ ኣይኮንን እሞ ክርስትያን እውን ጴንጤ እውን፣ ኣይበለን፣ ኣይበለን። ንሱ ክርስትያን መፂኦም ኣይበለን። ክርስትያን መፂኦም ተቓሊሶም ኣብኡ ኣይበለን። እቶም መራሕቲ ይኹኑ ወላ እቶም ወታደራት ዝመፂኦም ዝነበሩ ኢንተርቪው ዝገብርዎም ዝነበሩ ኩላቶም፣ ናይ ክርስትያን ሾም ሓደ እቶም ከምቶም ምልክት ዘለዎም ከማን ኢንተርቪው ኣየምፁልናን ኣይረኣናዮምን። ይሃልው ይሃልው ድማ ንዓይ ኩሎም ወንጀለኛታት እዮም። ክርስትያኖም ኣስላሞም መፂኦም ኣብ ህዝቢ ትግራይ ዝፈፀምዎ ወንጀል ወንጀል እዩ። በቃ ተወዲኡ። ንሓደ ደረጃ ላዕሊ ንሓደ ብሰርቲፊኬት ኣይኮነን። ሕጂ ነቲ ብዙሕ ክትቅቦ ወነቲ ውሕድ ክትቦ ግን እዚ ትኽክል ኣይኮነን። ሓደ ወዲ ሰብ ጠፊኡና እንኳን ዶ ህዝቢ ሲ እቲ ሃገር ዘብረስዎ እቲ ቆፅሊ ዘቃፀልዎ ካልእ ከይተረፈ ይሕመና እንኳን ዶ ሰብ ሞይቱ። ኣነ ክነግረኪ ሲ፣ ክሰዶም ከሎ እቲ ሰብኣይ ሲ ኣስላማይ በዚ ክርስትያን በዚ እዩ ተይሉ ኣይኮነን ሰይዱ። እሶም ንፖለቲካ ተጠቒሞምሉ። ኣብይ ኣሕመድ ክርስትያን እንዳሃለወ ኣብ ቱርኪ ከይዱ ሰጊዱ። እንታይ ኢና እሞ ክንገብሮም? ወይለከ ጉድ። ይፃወትሉ ኣለዉ፣ ሃይማኖት ይጥቀምሉ ኣለዉ። ንሱ ባዕሉ ይፈልጥ፣ ኣነ ከልዕሎ እውን ኣይደልን እየ። እወ እሞ ንማለት እየ ዝብለኪ እምበረይ፣ ብዙሕ ሰብ እኮ ከም ኣስላማይ ገይሩ እዩ ዘቕምጦ ክነግረኪ፣ ሽሙ ከምኡ ስለ ዝኾነ ኢሎም ከምኡ የቕምጥዎ፣ ግን ኣይኮነን፣ ኣይኮነን። ስለዚስ ንምንታይ ኣነ ኢሳያስ በደሉ ክብድል ከሎ ክርስትና ኢለ ኣየልዕልን እየ። ንሕና ሃይማኖት ብጣዕሚ ኢና ነኸብር፣ ምክንያቱ ናህና ሃይማኖት እውን ይሁድና ኣኽብሩ፣ ክርስትና ኣኽብሩ፣ ናትኩም ከ ኣኽብሩ፣ ኣህለል ኪታብ ተባሂሎም ስለ ንበሃል ካብ መጀመርትኡ ወላ ሰብ ይበድል ብሃይማኖቱ በዲሉ ኣይንብልን ኢና። በቃ እከለ በዲሉ በቲ ሰብ በዲሉ ተወዲኣ። እዚ ግን እንደገና ኣምፂኻ ንዓይ በዲልኪ ትብልኒ እምበር ንህዝቢ ትግራይ ኣይውክልን እየ ኣነ፣ ተረዲእኪ? ያ፣ ያ። ስለዚ ሃይማኖት ድማ ከምኡ እዩ። ሃይማኖት ደሞ ክንመውት ከለና ንፍረዶ ፍርዲ ኣለና ኣብታ ንኸዳ ቦታ። ካብኡ ሓሊፉ ግን ሓንሳብ ናብዚ ነዝንብል፣ እዚ ዝኸፍአ ማለት እዩ። እቲ ዝኸፍአ ንሱ እዩ። ያ፣ ዝኾነ ኮይኑ፣ ዝለምለመና ንጎይ ተኮይና፣ ንህዝብና ብትኽክል ንሕግዝ ተኮይና፣ ጠጠው ኢልና ንሓግዝ። ገና ንገና ከማን ኣጀንዳ ክከፍልን ናይ ኣስላማይ ክርስትያን እንዳበሉ ሰሪሖም ዘይበልዑ ጓለይ። ያ፣ የቕንየለይ፣ ኣለም ንኻልኦት ስለዚ ከህቦም ኣነ ከምኡ እየ ዝብል ሓፈሻዊ። ሕራይ፣ የቕንየለይ። ንዓይ ኣርባዕተ ነጥቢ ኣኮለ ግዛይ ይፈልጥ፣ ሰንዓ ይፈልጥ፣ ተጠዘ ያ። ስለዚ፣ በርትዒ ስዋድ ሓፍተይ፣ ኣይትሰማዕ። እሺ፣ ናይ ፀገም የብሉን። ሓራይ ዝሓፍተይ፣ የቕንየለይ። ሰብ ሓሳቡ ክገልፅ መብቲ እዩ። እዚ መብቲ የብልክን ዝብል ከዓኒ ናቱ ጉዳይ እዩ። ምንም ሃሎ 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 ሃሎ፣ ይስማዕ ኣሎ። ከመይ? ጥዕና ሃበለይ ኦስታዛ፣ ደሓን ዶ? ከመይ፣ ደሓን ዲኻ? ደሓን እዩ፣ ጽቡቅ ኣለኹ። ተዓጺካ። ኣድውር ኣለኻ መስለኒ። ሃሎ። ኔትወርክኻ ድዩ ኣብዩ? ሃሎ። ሃሎ፣ ይስማዕ ኣሎ፣ ተዛረብ። ሰላማት፣ ከመይ ትውዕሉ? ከመይ ተኸታተልቲ መደብ እዚ? ሰላም ሰላም። ዝኾነ ያው ኣብዚ ናይ ጀነራል ተኽለ ብርሃን ወልደ ኣረጋይ ሒዝኪ ርእይቶ ወይም ሓሳብ ትገልጽ ኣለኺ ይመስለኒ። እወ እወ፣ ብዛዕባ እዩ። እወ፣ ብዛዕባኡ። ሕዚ እቲ ማለት ኣብቲ ናይ ቃልሲ ከይዲ ሓደ ሰብ ዘይተረድኦ ነገር ብላይቭ ሒዙ ምውፃእ ይኹን ብዝደላዩ መልክዕ ምቕራብ መሰል ከም ምዃኑ መጠን፣ ብፍላይ ኣብቲ ንቃለሰሉ ዘለና ናይ ቃልሲ ከይዲ፣ ንስኺ እውን ከም ተቃላሲት ትግራወይቲ ሓፍትና ማለት እዩ፣ ነቲ ጂኦፖለቲክ ናቱ ተኽለ ብርሃን ኣገላልፅ፣ ጀነራል ተኽለ ብርሃን ወልደ ኣረጋይ ኣገላልፃ ብኸመይ እዩ ተረዲእኪ? መጀመርያ ማለት ኣብ ኔጌቲቭ ሳይድ ኣትኩርና እኒኤና እሞ እሱ ካባኺ ክሰምዖ ስለ ዝደለኹ ካብ ባዕልኺ መጀመርያ። ያ ግልፂ እንድያ። እንታይ እሱ ዘቐመጦ ተረዲእካ? ቀዳማይ ነገር እቲ ኣብ ህዝቢ ትግራይ ዝወረደ፣ እቶም ዝመፁ ኣኽረርቲ ኣስላም ኮይኑ እስልምና ልዒሉ ቀዳማይ ነገር። ካልኣይ ድማ ኣስላማይ ሓይሊ ጥራይ መፂኡ ትግራይ፣ ህዝቢ ትግራይ ንቤተክርስትያንን ንክርስትያንን ከም ዝወደአ ጥራይ ተዛሪቡ። ላስላማይ የልዐለ ትግራዋይ ከም ዝሞተ ወላ ነጃሺ ከም ዝፈረሰ ኣይተዛረበን። ተረዲእካ? ስለዚ ንምንታይ ከም ዝኸይድ ዘሎ ንሕና ንፈልጥ። ሻዕብያን ኣብይ ኣሕመድን ኢሳያስን ወታደር ብምሉኡ ናይ ዓዲ ኣምሓራ ዝመፅእ ዘሎ እንታይ ዓይነት ሃይማኖት ሒዙ ከም ዝመፅእ ዘሎ ንፈልጥ ኢና። ንምንታይ ናይ ኤርትራ ጥራይ ፎኩስ ገይሩ? እዞም ኩሎም ዝመፁ ዘለዉ ዓዲ ኣምሓራ ይኹኑ ወላ ካብ ኦሮሞ ይኹኑ እንታይ ሃይማኖት ሒዞም ከም ዝመፁ ዘለዉ ይፈልጥ እዩ። ንምንታይ እዩ ከምኡ ገይሩ ዘቕምጦ? ካልኣይ ድማ ህዝቢ ትግራይ፣ ኣስላማይ ትግራይ ከም ዘይተወፅዐ፣ ከም ዘይተወቕዐ፣ ከም ዘይተቐተለ፣ ደቂ ኣንስትዮ ከም ዘይተደፈራ ንበይኑ ገይሩ ከቐምጦ ከሎ ንሕና ህላወነትና ከማን ኣይተዛረበሉን፣ ከም ዘለና እውን ኣይተዛረበን። ስለዚ እዚ ብጣዕሚ ሓደገኛ ኣተሓሳስባ፣ ብጣዕሚ ኣሮጋንት ዝኾነ ራሲስትነት ዝመልኦ ርእይቶ ስለ ዝኾነ እዚ ክንቀፍ ግብኦ፣ ክፈልጥ ሰብ ኣለዎ። እዚኦም ከምዚኦም ክቃልዑ ኣለዎም። ፅባሕ ንግሆ ኣብ መሪሕነት እውን ንክኾኑ እውን ንሕና ተቃወምቲ ከም ምዃንና ብሕጂኡ ነፍልጦ ማለት እዩ። ፅቡቅ። ሕዚ ኣነ እንታይ እየ ክብል ኡስታዝ ሓፍተይ፣ ፍልይ ብልበለ ናብ ባዕለይ ርድኢት እየ ከቐምጥ ማለት እዩ። ተረዲእኽኒ? ከም ሓደ ተቃላሳይ ኣነ እውን ኣብኡ ለለኒ ርእይቶ ከቐምጥ እየ ማለት እዩ። እንታይ እየ ክብል ደልየ፣ መጀመርያ ጀነራል ተኽለ ብርሃን ወልደ ኣረጋይ ለቕምጦ ፖለቲካዊ ትንታኔ ኣብ መንጎ ህዝቢ ትግራይ፣ ተጋሩ ለለዉ እስላሚክ ክርስቲያን እንተይኮነ ኢሉ ይናገር ኣሎ። ኢሳያስ ጂኦፖለቲካ ለሓስቦ ለሎ ኣብ ኤርትራ ለሎ ናይ ጂኦፖለቲካ ኣከያይዳ እስላሚክ ፖለቲካ ልምምስራት፣ ንእስላሚክ ሓይሊ ልምግባር ዝገብሮ ኣሎ ፃዕሪ ከይዱ ከይዱ ኢሳያስ ዓረባዊ ማንነት ኣብ ኤርትራ ክተክል ተኮይኑ ነቲ ትግርኛ ተዛራባይ ኤርትራ ኣስላማይ ይኹን ክርስትያን ብዘየገድስ ብትግራዋይ ማንነት ዘሎ ኣስላማይ ይኹን ክርስትያን ከፅንቶ እዩ። እትና መጀመርያ ፕራዮሪቲ ኣብኡ ዘሎ ትግራዋይ ምፅናቱ እዩ። ትግራዋይ ትብል ተሎ ትግርኛ ተናጋሪ ኦርቶዶክስ ብቻ ማለት ተይኮነይ፣ ነቲ ዋላ ሙስሊም ሃማኺ ትግራወይቲ እየ ዋላ ተይልኸ በስመራ ኮይንኺ ዓረባዊ ማንነት እንድሕር ክትቕበል ለይትኽእሊ፣ እቲ ዓረባዊ ሓይሊ ዝሓዘ ሙስሊም ከጥፈእካ ይኽእል እዩ። እቲ ና ጂኦፖለቲካ ና ኢሳያስ እዩ ለቐመጠ። ብምቕፃል ኣብ ትግራይ ኣትዮም እቶም ብጣሕ ብጣሕ ዝበሎም ወይ መታሓት ዝበሎም ናይ እስላሚክ ሓረድቲ ወይ ወቃዕቲ ቀቲሎም ኣብያተ ክርስትያናትና ልሸኑሉ ለፍሮሶ ካሊእ ኢሉ ዝገለፆ ኣገላልፃ ማለት እዩ። እቶም ሓይልታት ንሳቶም ኣብ ትግራይ ኣትዮም ከዚ ንሕና ሃምቶ ኣነ ሃም ሓደ ኣነ ተቃላሳይ ኣብ ሸዋ ለላ ኦርቶዶክስ ለኣይ ኣይትውክለኒ ኢለ ተናጊረ። ሃም ሓደ ተቃላሳይ ብስም ኦርቶዶክስ ማንነት ኣብ ሸዋ ኮይና ኣብ ቤተ መንግስቲ ኣዲስ ኣበባ ንሕና ከ ኣይበልና እንዲና? ንሕና ከ ሙፍቲ ዑመር ናይ ኣዲስ ኣበባ ኣይውክለናን እዩ ትግራይ ኣይበልናን ዲና? እወ ኢልና ኢና ንሕና ከማነ። እወ። እሞ እሱ የለክ ኣለኹ። እወ። ግን ከም ኦስታዛ የለክ ኣለኹ። ከም ኡስታዝ ኣስላም ኣብ ኤርትራ ዝኾነ ኣስላም ብራንድ ተጠቂሙ ካብ ኤርትራ ዝመፀ ሙስሊም ኣብ ትግራይ ሓሪዱ ስለ ዝበለ ነታ ሙስሊም ብራንድ ሒዝክ ትናገር ኣለክ እንተኮይንካ ጌጋ እያ። ኣይበለን። ፅናሕ እሞ ስማዕ እንዶ። ነቶም ተጋሩ ኣብ ኤርትራ ዘለዉ ኣፅኒቶሞም፣ ሕጂ ድማ ናባና ከፅኑትና መፂኦም ኢሉ። ስምዓዮ ፀቢቅካ እቲ ቪድዮ። ትክክል እኮ እዚ። እዚ እኮ ትክክል እዩ። ተጋሩ ማለት እኮ ኣብ ኣስመራ ለሎ ትግራዋይ ሲ እዩ ዝብለክ ዘሎ እኮ። ኣብ ኣስመራ ለሎ ትግርኛ ተናጋራይ ሃይማኖቱ ብዘየገድስ ማንነቱ ትግርኛ እየ ተኢሉ ብዓረባዊ ማንነት ክፀንት እዩ፣ ላፀነተ እውን ክኸይድ እዩ። እዚ እቲ ጂኦፖለቲካ ኢሳያስ ባዕሉ ሲ ኣብ መጨረሻ ሰዓት ብላይቭ ንሕና ብዙሕ እሞ ኢሳያስ ዓረባዊ ስለ ዝኣምን ማለትካ ዲኻ? ኢሳያስ ብዓረባዊ ዝኣምን? ኢሳያስ ባዕሉ ሲ ንፖለቲኩ ለዋፅኦ መንገዲ እንድሕር ኮይኑ ኤርትራ ትበሃል ከም ሃገር ንዓረብ ዓዲ ሸይጡ ኣዕራብ ኢኹም ኢሉ ባዕሉ ጀለብያ ተኻዲኑ ለሲ ኣስላማይ ኮይኑ ክጭፍጭፈና ይኽእል እዩ። ናብ ትግራይ እዚ ክውሕዝ ይኽእል እዩ ኢልናስ ተነጋጊርና ኢና። ኣብ መንጎ ኣስላማይ ኣብ ትግራይ ዘሎ ሙስሊሚ ኣብ መንጎ ኣስመራ ዘሎ ሙስሊሚ ሓደ ይኮንኩም። ኣብ ትግራይ ዘሎ ሙስሊም ይሕረድ እዩ ዘሎ፣ ዝቕተል እዩ ዘሎ። ተረዲእክ ድዩ? በቃ እሞ ንሕና ንሱ ኢና ንብል ዘለና። እዎ፣ ንሕና ንሱ ኢና። ንምንታይ እሱ ዘየጋውሖ ኢና ንብል ዘለና? ኣየጋውሖን ንሱ። ይወፅእ ኣሎ እዩ። ተረዲእክ ድዩ? ኣይተዛረበን። ተጋሩ ስለ ዝወፅዖ ዘሎ ኣብ ትግራይ ዘሎ ሙስሊሚ ኣብ ትግራይ ዘሎ ክርስትያኒ ማዕረ ዓዲ ማዕረ ብፅሒት እያ ዘላቶም ኣብዛ ሰዓት እዚኣ ንዓይ ዝርድአኒ ማለት እዩ። ተረዲእኪ? ኣብ ኣስመራ ዘሎ ከይዲ ፖለቲካ ግን እቱ ሙስሊም ይኹን እቱ ኦርቶዶክስ ኣማኒ ወርኤቨር ዋላ ፕሮቴስታንት ኣማኒ ኮይኑ መፂኡ ሓራዲ እዩ ኮይኑ ዘሎ። ተረዲእኪ ድዩ? ጨፍጫፊ እዩ ኮይኑ። በቃ እሞ ሓዝና እዚኣ እቲ ዝዓበየ ማንነት እቲ ዝዓበየ ኢሳያስ ክኽተሎ መፃኢ ናይታ ትብልያ ዘለኺ ናይ ትግራይ ዘርኢ ሃይማኖት ንምጥፋእ ክኽተሎ ዝደሊ ፍልስፍና ግን ከም ታሪክ ዓረባዊ ማንነት ተላዊሱ ህዝቢ ትግራይ ምፅናት እታ ናይ መወዳእታ ኣይዲዮሎጂ ፍልስፍና ናይ ኢሳያስ እሳ እያ እዩ ዝገልፅ ኣሎ ጀነራል ተኽለብርሃን እምበር ኣብ መንጎ እስላምን ክርስትያንን ዘሎ ኣፈላላይ ኣዕሚቑ ኖ፣ ኖ፣ ከምኡ ይኮነን። ኖ፣ ኖ፣ ከምኡ ይኮነን። ከብዲ ይፅረብ። ኣጋኣዚ እዩ፣ ኣጋኣዚ እዩ። ቀዳማይ ነገር ናይ ኣጋኣዚ ኣክቲቭ እዩ። ከተመዓራርየሉ ኣይትፈትን። ኖ፣ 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 ኣይኮነን። ኣጋኣዚ እዩ፣ ኣጋኣዚ እዩ። በቃ ስለዚ እሞ ኣጋኣዚ ኮይኑ ፓርቲ ኮይኑ ክንቀሳቀስ ጀነራል ተኽለብርሃን ወልደ ኣረጋይ ተራእዩ ዘይፈልጢ ሓሳባት ክድግፍ ይኽእል እዩ፣ ክድግፍ እዩ፣ እዩ፣ ተራእዩ፣ ተራእዩ፣ ተራእዩ። እወ፣ ተራእዩ። ትሕዘኪ ፖለቲካ ድርጅት የኾነ እኮ ተኽለብርሃን ወልደ ኣረጋይ ናይ ዝኾነ ናብ ፖለቲካ ድርጅት ኣጋኣዚ ይኹን ውናት ይኹን ገለ ኮይኑ ኣነ ናዚ ፓርቲ እዚ ደጋፋይ ተንቀሳቃሳይ እዩ ኢሉ ከኣንደወቱ ይኹን ካብ እንትኑ ሰሚዕናዮ ይንፈልጥ። ሓደ ፅቡቅ ብዶኩመንት ስለ ዘሎ ሲ፣ ደሓን ንስኻ ይሰማዕካዮ እንትኸውን ትኽእል ኢኻ። ካልእ ሰብ ግን ተኸታተሎ ግን እዩ። ከም ሓደ ኣብቲ ቃልሲ ንኣብነት ኣብዛ ትግራይ ትበፅሐላ ብድዐ ብሙልኣ ከም ንሪአን ዘለና ግፍዕታት ከእስከ ምስ እዚ ምስ ዝተፈላለየ መንገዲ ሙሉእ ሓበሬታይ ሙሉእ ኢንፎርሜሽን ካብ መጀመርያ ሽካዕ ኸዚ ኣብ ልዕሊ ህዝብታት ዝበፅሕሎ ጨፍጫፍ ምስ ዶኩመንት ምስ ህዝቦም ብዙሕ መረዳእታ ዘለዎም ሰባት ኣብ ዝተፈላለየ ሚድያ መፂኦም ስነ ሓሳባት ትገልፁ ተለዉ ነቶ እስላማይ ሕብረተሰብ ናይ ትግራዋይ ኣብ ብፍላይ ናይ ህዝቢ ትግራይ ሙስሊም ልምንፃል ካብ ምድላይ ልብገስ ሓሳብ ተቐባልነት እውን የብሉ። እሳቶም እውን ብዙ ኣንግልሱ ክንቀሳቀሱ እዮም ኢለ ኣይሓስብን። እዚ ናብ ባዓልና ሰኸፍታ ወይ ኦስታዝ ከም ሓንቲ ናብ ሙስሊም ማሕበረሰብ ስክፍታ ኣለሓደረኪ ኣጋኣዚ ግደብ ትግራይ ክፍጠር እዩ። ተጋሩ ግዲ ማንነቶም እንትን ፈጢሮም ኖ፣ ኖ፣ ስማዕ እንዶ፣ ስማዕ እንዶ፣ ከብዲ ስምዓኒ። ኣነ እኮ ኣግሂደ፣ ኖ፣ ኖ፣ ስምዓኒ እሞኒ፣ ፅናሕ፣ ፅቡቅ ክነግረካ፣ ኣነ ከዓኒ ክነግረካ፣ ስምዓኒ እሞ፣ ኣነ እውን ብግልፂ እንዳሓተትኩ ስጋብ ሕጂ ዝመፀኹ ሰብ እየ። ምንም ዘብለኒ ዘሰክፈኒ ነገር የብለይን። ከመይ ሓሳብኩም? ወፅየ ቪድዮ ሰሪሐሉ እየ። እንታይ ሓሳብኩም ንገሩና፣ ኣፍልጡና ኢለ ቪድዮ ወፅየ ተዛሪበሉ እየ። ስለዚስ፣ ብውሽጢ ዝስከፈሉ ምክንያት የብለይን። ከምኡ እንድሕር ኣሎ ሓሳብ ኮይኑ ከዓ ሕጂ እውን የፍልጡና፣ ሕጂ እውን የፍልጡና ክነግረካ፣ ሕጂ እውን የፍልጡ፣ ኣፍሊጦም ወፅዮም ይዛረቡ። ንሕና ፀገም የብሉን። ብግልፂ ምዃን ግን እቲ ዝበለፀ እዩ። ሕዚ እዮም ደሞ እዚ እኮ የለክል ኣለኹ። ሕዚ ንሕና ከም ተጋሩ ኣነ እስኺ ትኸድዮ ንኣብነት እስኺ ናብ መጀመርያ ደረጃ፣ ኣነ ለቐድሞ ብናይ ኣተሓሳስባ ነግረኪ። ናብ መጀመርያ ደረጃ ትግራዋይነት እዩ። ካልኣይ መስርዐይ ትግራዋይነተይ እዩ፣ ሳልሳይ ደረጃ ሃገረይ ትግራዋይነተይ እዩ። እዚ ማንነተይ ትግራዋይነተይ ዓደይ እንድሕር ለይተረጋገፀ ሃይማኖት ልበሃል ቤተ ክርስቲያን ልበሃል ዝኾነ ሓይሊ ከስግደኒ ከም ለይኽእል ኣምላኽ ከም እሞ ንዓይ ዲኻ ትብለኒ? ንዓይ ዲኻ ትብለኒ? ነቲ ዝዛረብ ዘሎ ከድካ እቲ መጀመርታ እዚ ጉዳይ እዚ ኣጀንዳ ትሒዞም ኣርኪቦም ሕጂ ከምኡ ኢሎም ብዛዕባ እዚ ከምዚ ክዛረብ ዘይሕፈሮ ወፂኡ ተዛረበ ሰብኣይ ንዑ እዩ ክዝረብ ዝግብኦ። ወልደ ኣረጋይ ኣብ መንጎ ሙስሊሚ ክርስትያኒ እስኺ ብል ተረድእ ክርድኢት ክናገር ደልዩ ተይኮነይ እስኺ ነዛ ሓረግ ሰንጢቕ ከምፂኺ ላይፍ ትናገርላ ኣለኺ። እሱ ዝተናገረ ኣነጋግራ ግን ነዚ ሕብረተሰብ ደሓን እሞ ስማዕ እንዶ ኣነ በይነይ ኮንኩን ከምኡ ተረዲኡኒ። ኣብ መንጎ ኤርትራ ጂኦፖለቲካ ኢሳያስ ዝኽተሎ ኣሎ ሸርሒ ለኣና ሃመ ገይሩ ክወቕዐና ሃም ልደሊ ዋላ ልቱ ኣብ ኤርትራ እሞ ፅቡቕ ስማዕ እንዶ ፅንተሎ ማለት ሎም ይቑርቆርሎ ማለት ተይኮነይሲ እዩ ተቐርቂሩ እዩ ተቐርቂሩ ብዛዕባኦም እዩ ተዛሪቡ፣ ብዛዕባቶም ናቶም ምፅናት እዩ ተዛሪቡ። ስለዚ ስምዓኒ እንዶ ክነግረካ እንደሞ ይስምዓኒ ይስምዓኒ ከብዲ ሓደ ተዛራባይ ትዛረብ ተሎ ሰሚዐካ እየ ሰሚዐካ እየ ዕድል ሂበካ ሰሚዐካ እንደ ክምልሰልካ እየ ኣነ ተረዲኻኒ። ሰሚዐ 10 ደቂቃ እኮ ተዛሪብካ። ክውድእ ከኣስሮ እሞ ስኺ ትምልስለይ መልሲ ክትሰምዕ ኣነ እንታይ ይብለክ ኣለኹ። እሞ በቃ ኣጠቓልሎ ኣጠቓልሎ ከብዲ ኣጠቓልሎ። ፅቡቕ ሰሚዐካ እየ። ንኤርትራውያን ይሕለቅሎ ናገርና እንድሕር ንሓስብ ኣለና ኮይና ብዙሕ ፀገም እዩ ዘለና ማለት ኣብ ባዕልና ውሽጥና ከምኡ የኾነ ፖለቲካ እዞም ሰባት እዚኦም ፖለቲከኛታት እዮም፣ ኣክቲቪስትታት ይኾኑ። ኦኬ ፅቡቕ። እዞም ሰባት እዚኦም እንሕነግረኪ ህዝቢ ኤርትራ ከም ህዝቢ ኤርትራ ፀላእቲ እናበሉ ክፍረጁ ንፅበዮም ኣለና እንተኮይና ወረቨር እዚ ናይ ኣነ ክብሉ እዮም ኢለ ይፅበዮ። ህዝቢ ከም ህዝቢ ፀላኢ ኢሎም ክፍርጆ ይኽእሉ። እቶም ኤርትራውያን ይፀንት ኣለዉ ላፀነቱ መፂኦም እዮም ዝበሃሉ ኣለዉ። ተጋሩ ግን ተረዲክኒ ኣስላማዊ ይኹን ክርስትያኑ ትግርኛ ተናጋራይ ዝኾነ ንኢሳያስ ለይጥዕሞ ላፀነተ ክመፅእ እዩ ብዓረባዊ ሓይሊ። እዚኣ እንድሕር ኣሸናፍነት ኣስመራ ተረጋጊፃ ኣብ ትግራይ ከማይ ኮነትን። ደሓን የቐንየለይ። እታ ቪድዮ ስምዓያ እሞ ንቐደም ትፀቢቅካ እታ እንታይ ከመይ ከም ምዃና። ከማይ ኣይኮነትን። ኖ ኖ ከምኡ ኣይኮነን። ከምቲ ስኻ ትብሎ ዘለኻ ኣይኮነን። ኖ ኖ ኣይኮነን ኣይኮነትን። ኖ ኖ ኣይኮነን። ሰብ ክንፅል ደልዩ ተይኮነ ኣይኮነን። ናይ ኤርትራ ጂኦፖለቲካ መፃፃ ዓረባዊ ኣካይዳ ኣይኮነን። ጫጭቱ ኣብታ መጨረሻ ኢሉ ትንትንሎ እምበር ኣብ መንጎ ክልቲኡ ትግርኛይ ሙስሊም ሕብረተሰብ ዘሎ ፈላላይ ኣይተንተነይ። ክትንትን እንኳን ደ ክትንትን ክሓስቦ እውን ኣይኽእል። ላ ላ ላ ደሓን ሙስሊም ሕብረተሰብ ኣብ ቅድመ ግንባር ይኳሻሕ ኣሎ። ተስላማይ ሃሙ ይፈልጥ እዩ ቅድመ ግንባር ሃምልከሳኸስ ኣሎ። ደሓን ፅቡቕ። ኣነ ጥራይ ኮንኩ ስማዕ እንዶ ኣነ ጥራይ ኮንኩ ከምኡ ተረዲእኒ። ስለዚ ንሕና ስማዕ እንዶ ኖ ኖ ኖ ኖ ከምኡ ይኮነን። ኖ ኖ ከምኡ ይኮነን። ንሕና ስማዕ እንዶ እዚ ኣነ ንደልያ ኦርቶዶክስ ይብለክ ኣለኹ። ንኦስታዝ ዘይትቐትል ንለስላማይ ዘይትገፍዕ ብማዕረ ትርእየና ኦርቶዶክስ ኣብ ትግራይ ብማዕረ ለስላማይ ንክርስቲያን ማዕረ ትቕበል ኦርቶዶክስ እምበይ ኣስላማይ ገለ ኢላ ትሽቅጥ ኦርቶዶክስ ብኣፍ ቂማ ትተኸል ኣይትውክለኒ። ከም ሓደ ትግራዋይ ኣነ ልውክለኒ ናብ ኦስታዝ ስጋይ ዓፅሚ ደሚ ትግራዋይነት ንዓየ ይውክለኒ። በቃ እሞ እሱን ከምኡ ያ እሱን ከምኡ እዩ ክሓስብ ዘለዎ። ከምኡ ክሓስብ ኩሉ ኣቐሚጡ ስማዕ እንዶ እቶም ወንጀለኛታት ወንጀለኛታት ኣቐሚጡ ደኣ ክኸይድ ይግብኦ ነይሩ እምበር ብከምዚ መልክዕ ክዝረብ ኣይግባእን እዩ። ንስኻ ከምኡ ተረዲኡካ ካልእ ሰብ ድማ ልክዕ ከምዚ ንሕና ተረዳእናዮ ስለ ተረድኦ ከብዲ ፀገም የብሉን። የቐንየለይ። ንኻልእ ሰብ ከዓ ዕድል ክህብ እየ። ኡስታዛ ሰንጢቅኽያ ሎማዓንቲ ዘረባ ሰንጢቅ ኖ ኖ ፀገም የብሉን። ኖ ኖ ስማዕ እንዶ ኣነ ብግልፂ ርእይቶይ ስለ ዝዛረብ ዝሓብኦ ነገር የብለይን። እወ መሰል እዩ ዝሓብኦ ነገር የብለይን። ካብ ቃል ተወፂኺ ላብ ሙስሊም ሳይት ትገብር ለኺ። ኖ ኖ ኣይገበርኩን። ኖ ኖ ኣይገበርኩን ኣይገበርኩን። ፀገም የብሉን። ስማዕ እንዶ ስማዕ እንዶ ፀገም እኳ የብሉን። ኣነ ጎዲለ ካብቲ ቃልሲ ስማዕ እንዶ እስኻትኩም ተቃለስቲ ኣለኹም እስኻትኩም ስለ ትዕውትዎ ፀገም የብሉን። ኣነ ካብቲ ቃልሲ ተሪፈ ኣነ ካብ ናይ ቃልሲ ትግራይ ተሪፈ ፀገም የብሉን ክነግረካ። ሕጂ እውን ፀገም የብሉን። እስኻትኩም ተቃለስቲ ትኽክለኛታት ኣለኹም ንትግራይ ትውክልዋ ፀገም የብሉን። ናተይ ምጉዳል ምውሳኽ ወላ ሓንቲ ዘጉድል ኣይኮነን። የቐንየለይ። ኖ ኖ የቐንየለይ። በቃ የቐንየለይ የቐንየለይ። ኖ ኖ የቐንየለይ። ከብዲ ኣይተሓዘለይ። በቃ ኣለኹም ንስኻትኩም ተቃለስዎ ንስኻትኩም ፀገም የብሉን። እዚ ናይ ሰብ መብቲ ዘይምኽባር ትኽክል ኣይኮነን እዩ። እንታይ እዩ እዚ ምፍርራሕ? ሃሎ ኣሕፅር ኣቢልኪ ዝሓፍተይ ከመይ? ሰላም ሰዓድ ሓፍተይ፣ ከመይ ውዒልኪ? ኣልሓምዱሊላ ፅቡቅ ኣለኹ ጓል። ደሓን ዲኺ? ደሓን እየ። እንታይ ደኣ ወዮ ንግሆ ተዘራሪብና ኣሎ ደኣ፣ እንታይ ጉዱ ናብ ጫውጫው ኣቲኹም ደኣ። ደሓን፣ ጫውጫው ኣይኮነን፣ ሓሳብኪ ግለፂ እሞኒ ደሓነይ፣ ኣሕፅር ኣቢልኪ ሓሳብኪ ግለፂ። ኦኬ፣ ኣነ እንታይ ፀገም የብሉ። ክብል ደልየ መሲልኪ? ኣነ ያው ከምታ ናይ ንግሆ ዝበልኩኺ እየ። ንሕና ሓቢርና ብሰላም ንነብር ዘለና ህዝቢ ሕጂ እውን እሞ ኣብ ህዝብና፣ ብዛዕባ ህዝቢ ይኮናን እኮ ንዛረብ ዘለና። ንምንታይ ኢኹም ዘይትርድኡ? ብዛዕባ ብጀነራል ተኽለ ብርሃን ተዛረቦ ዘረባ እዩ። ስፔሲፊክ ብዛዕባ ንሱ ጥራይ ኢና ንዛረብ ዘለና። ንሕና ብዛዕባ ህዝቢ ትግራይ ዝበሎ ይኮነ፣ ብዛዕባ መንግስቲ ትግራይ ዝበሎ ይኮነ፣ ብዛዕባ ናሃቱ ጥራይ እዩ። እዎ፣ እሞ ሕጂ እንታይ ድየ ክብል ደልየ፣ ስዋድ ሓፍተይ? ኣነ ንዓኽሲ፣ ኣነ ከረድኣኪ ደልየ ከይኮንኩ፣ ባዕልኺ ለባም ሰብ ኢኺ፣ መስተውዐሊ ሰብ ኢኺ፣ ንኽርድኣኪ ቁሩብ ሓሳበይ ንኽህብ፣ ናይቲ ሰብ ሓሳብ ደሊኺ ኢኺ ኣብዚ ቅድሚት መፂኺ ዘለኺ ይመስለኒ። ያ፣ እሞ እብለኪ እኮ ኣለኹ። ኣነ ሕጂ ሲ ኣብ ናይ ህዝቢ ይኮና ንዛረብ ዘለና፣ ኣብ ህዝቢ ትግራይ ከምዚ ርእይቶ ኣይኮናን ኢልና። መሲልኪ? ኣነ ተሰምዐኒ ሓንቲ ነገር ዶ እንታይ የላ መሲልኪ? እወ። ከምቲ ንስኺ ተሰሚዕኪ ትዛረብዮ ዘለኺ ዘረባሲ፣ ሕጂ ጥባሕ ጥባሕ ኣስላም ኢሎም ኢልኪ ክስማዓክሲ የብሉን። ስለምንታይ መሲልኪ? ኣይኮነን፣ እሱ ይኮነን ዘዛርበና ዘሎ። ጥባሕ ጥባሕ ኢሉ ቀዳማይ ነገር ክዛረብ እንከሎ ሲ፣ እቲ ዝመፀ ሓይሊ ካብ ሻዕብያ ኣስላማይ ጥራይ ወቂዑና ኢሉ ከቕምጦ ከሎ ትኽክል ኣይኮነን። ንምንታይ ኢና ዘይንርዳእ? ክብርቲ ሓፍተይ፣ ኩሉ፣ ኖ፣ ኖ፣ ስምዒ እንዶ፣ ኩሎም መፂኦም፣ ኩሎም ወታደር ናይ ሻዕብያ ናይ ዝመፁ፣ ካብ ኩሉ ብሄራት ዝመፁ ሓደ ክቕመጥ ኣለዎ እምበር ብሕልፊ ኢሉ ከቕምጥ እንከሎ ሓደ። ካልኣይ ድማ ኣብ ትግራይ ጥራይ ክርስትያን ከም ተወቅዐ፣ ክርስትያን ከም ዝሞተ፣ ቤተክርስትያን ከም ተበለ እዩ ተዛሪቡ። ናይ ኣስላማይ ከም ተወቅዐ፣ ወላ ከም ዝሞተ፣ ወላ ከም ተደፈ ኣይተዛረበን። እዚኣ እያ እታ ዘረባ። ሕዚ ክነግረኪ፣ ኩሎም እቶም ግፍዒ ዝሰርሑ ሰራዊት ሻዕብያ ኩሎም ክዝርዘሩ ግድን እዩ። ትኽክል ኣለኺ። ግን ከኣ ዋላ ተነዶ ኣስላሜት ኣዴና ንባዕለንሲ ጥባሕ ጥባሕ ኣነ ኣይገበሩ እንደ ኢለኪ እየ። ኣይገበሩ፣ ኣነ ብዛዕባኦም ዝከላኸል ኣይገበሩ እንደ ኢለ እየ። ኣይገበሩ እንደ ኢለ እየ። ምእንቲ እስልምና ክብሪ ክበሃልሲ ናቶም ረሳሕ ስራሕ ክሕባእ የብሉን። ኖ፣ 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 ኖ። እሞ እስኺ እኮ ኣይተረዳእኽን። ንምንታይ ንዑ ጥራይ ይብል ኣሎ? ክርስትያንስ ኣይነበረን ድዩ? ኢሳያስ ክርስትያን ደይኮነን እዩ? ጀነራል ፊሊጶስ ክርስትያን ኣይኮነን ድዩ እኮ ኢና ንብለኪ ዘለና። ንምንታይ ስፔሲፊክ እስልምና ኢሉ የልዕል? ታእተዎ። ንሱ መፂኡ እዞም ብሄር እዚኦም መፂኦም ከምዚ ገይሮም ክብል ከሎ ማንም ሰብ ክፈልጥ እዩ እንታይ ምዃኖም ብዘየግድስ። ነቲ ሓቢእኻ ግን ነቲ ክትዛረብ ከለኻ ግን ትኽክል ኣይኮነን። ካልኣይ ድማ ኣብ ትግራይ ኣስላማይ ከም ዘየለና እዩ ገይሩ ቀሚጥዎ ክነግረኪ። ሙሉእ ናይ ሰራዊት ሻዕብያ መፂኦም እንድዮም እቲ ረሳሕ ስራሕ ዝበሃል ኩሉ ሰሪሖም ኣብ ትግራይ። በቃ መን ተኸላኺሉሎም ድዩ ንዖም? መን ተኸላኺሉሎም ድዩ እሞ ንዖም? ኣይገበሩም ዝበለ ኣሎ ድዩ? ክልተ ነገር እዩ ዝኾነኪ ዘሎ። ኤርትራ ንዓና ጸላእትና እዮም ኢልኪ። እየ፣ እወ፣ ሕጂ እውን እዮም እኮ፣ ሕጂ እውን እኮ እዮም። ተመሊስኪ ናይ ብጣሕ ብጣሕ ሓለቓ ኮይንኪ። ኣይኮነን፣ ሓለቓ ኣይኮነን፣ ንዓቶም ኣይኮነን። ኣይኮነን። ኖ፣ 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 ኣይኮነን። ኣነ ንዓኦም ኣይኮንኩን ተሓሊቐ ዝዛረብ ዘለኹ። እቲ ሓሳብ ስለ ዘይተረደአኩም፣ ተመሊስኩም እቲ ዘረባ ስምዕዎ እሞ ናሃቱ ድሕሪኡ ብዛዕባ ምንታይ ከዛረብ ከም ዘለኹ፣ እወ፣ ኣብቲ ጽሑፍ እውን ሓቂ ብዛዕባ ኣልነጃሺ ንኹሉ ከልዕል ዶ ነይርዎ? እወ፣ ትኽክል። ኣየልዐሎን። በቃ፣ ስለዚ እዚ እዩ እቲ ዘረባ፣ እዚ እዩ እቲ ዘረባ። ግን ንሱ ብሓፈሻ ዘረባ፣ ብሓፈሻ ብዘልዐሎ እቲ ዋና ቀንዲ ነገር ዝበደሉ ግን ንሳቶም ዋላ ይቕተሉ ይብሉ ዶ ይቅርና ዝበሃል ከዓ ኣብ ቤት መቕደስና ኣትዮም ካህናት ኢዶም እናቆረፁ መስቀል ሒዞም ከለዉ ኣይገበሩ እንደ ኢለኪ ኣነ። ኣይገበሩ እንደ ኢለ እየ። ክነግረኪ እቲ ሕማቕ ስራሕ ዝሰርሕዎ ኣይገበሩ እንደ ኢለ እየ እሞ ኣነ። ኣይገበሩ ኢለ ኣነ ተኸላኺለሎም ኣይገበሩን ኣይበልኩን። ኣነ ዝብል ዘለኹ ንምንታይ ናብ ሃይማኖት ዘጸግዖ ነቶም ካልኦት ደኣ ዘይዛረብ እዩ። በቃ ኣይተረዳእኹምን እንቲ ናተይ ፖይንት። ክትዛረቢ ከለኺ ከዓ ልክዕ ከምቲ ንስኺ ናትኪ ዝኾነ ነገር ክትንከፈኪ ዘይትደልዪ፣ ኩሉ ከኽብረልኪ ትደልዪ፣ እስኺ እውን ናይቲ ሰብ ክብርታት እናሓለኺ ኺዲ። እወ፣ ኣነ ብጣዕሚ እየ ዘኽብር። ስምዒ እንዶ ንኢ፣ ብዛዕባ ኣስላም ናይ ጀኖሳይድ ናይ ትግራይ፣ ስምዒ እንዶ ክነግረኪ፣ ኣስላም ናይ ጀኖሳይድ ናይ ትግራይ ዘይምውጋዞም ኣነ እኮ ካብ ማንም ላዕሊ ኣነ እኮ ወቂሰዮም እየ። ኩሎም ኣስላም እኮ ወቂሰዮም እየ። እቶም ኣኽረርቲ ኮይኖም እተዛረቡ እስላም እኮ ወቂሰዮም እየ ክነግረኪ። ቪድዮታተይ ተመሊስኪ ረኣዮ። ኩሉ ነገር ዝግበር ገይረ ኣነ ክነግረኪ። ኣብዚ ዘይከውን ክሰምዕ ከለኹ ከዓ እዚ ትኽክል ዘይኮነ ዘረባ ስለ ዝኾነ እዚ ሰብ እዚ ዝተዛረቦ ጌጋ እዩ፣ ትኽክል ኣይኮነን። ንኩሉ ህዝቢ ትግራይ ይውክል ኣይኮነን። ንስኻትኩም ትኽክል ኢልኩም ተቐሚጥኩሞ ከዓ ስምዕኒ እንዶ፣ ትግራዋይ ኣሚኑሉ፣ ሰብኣይ ዝዛረቦ ትኽክል ኢሉ ተኣሚኑሉ ከዓ ናቱ ምርጫ እዩ። ወላ ሓንቲ ኣነ ናተይ ርእይቶ እየ ዝዛረብ ዘለኹ። ንብዙሕ ትግራዋይ ተሰምዖ ከዓነ ሓፍተይ ኣብዚ ሕዚ ሰዓት ኣየርከብናን ነርና። ጉዳይ ካልእ ጉዳይ ህዝቢ ሞትን ሕየትን ዘሎ ህዝቢ እሞ ንዑ እሱ እኮ እዩ ከምኡ ክገብር ዝግብኦ፣ ኣነ ኣይኮነን። ንሱ ክዛረብ ኣይነበሮን። ኣብ ሰዓት እዚ ህዝቢ ከምዚ ኢሉ እንዳበለ እንከሎ ኣብ ሰዓት እዚ ኢንተርቪው ገይሮም ብዛዕባ ናይ እዚ ዓይነት ዝዘራርባ ኣብቲ ፕራክቲክ ኣብ ፖለቲከኛ ተኮይኑ ኣብ ካልኡ ዳ ክገብሮ ነይርዎ እምበር ክገብሮ ኣይግባእን። የቕንየለይ። ደሓን የቕንየለይ፣ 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 የቕንየለይ። ብጣዕሚ ዝገርም እዩ፣ ብጣዕሚ ዝገርም እዩ ዘራርባ ዓይነት ከምዚ። እንታይ ዓይነት ዘረባ እዩ እዚ? ሃሎ። ሰላም ሰላም፣ ሕፀር ኣቢልካ ሓሳብካ ግለፅ። ሕራይ፣ ኣብ መጀመርያ ዝፀሓፍክየን ፅሑፋት ኣለዋ። TMH መንግስቲ ትግራይ ኣይኮነን ዘመሓድሮ፣ ጌጋ እያ ነይራ። ኖ ኖ፣ እታ ናይ መጀመርታ ተራእየት ኣብ ናይ ቲቪ ትግራይ እያ ነይራ ተራእያ። ኣብ ናይ TMH ሕጂ ምፂናያ እምበር ቅድሚ ሕጂ ኣብ ናይ ትግራይ ቲቪ እያ ተራእያ እታ ፕሮግራም ንሳ። ፅቡቅ። እወ፣ እሱ ማለት እየ። እወ። ፅቡቅ ኣሎ። ጀነራል ተኽለ ብርሃን ጂኦፖለቲክስ እዩ ዝዝርዝር ነይሩ እምበር ብዛዕባ ሃይማኖት ከዓ ሓቡ እዩ። ኤርትራ ሲ ኣብ ዓረባዊ የማን ፀጋም ሰብ ዓረባዊ ውሽጢ ዘላ ሃገር እያ። ብዛዕባ ስልጣኔ እንዳነገረት ተሎ ነቶም እስላም ጥራይ መወጊዞም ትብል ሓደ ጌጋ እዩ። ቃል ብቃል ስምዕዋ ስምዕዋ ንኸ ክትሰምዕያ ኣለኪ። እቶም ደቂ ከበሳ ሓለፍቲ እንኳ ተኾኑ ኢሉ ቃል ብቃል ሰሚዐያ እየ ብደንቢ። ካልኣይ ነገር ስሩ ሕብእ ሕጂ ዝሓፍትናስ ቅድሚኡ ዝነበረ ወዲስ ፅቡቅ ገይሩ ረዲእኪ ነይሩ ብዛዕባ ጂኦፖለቲክስ ከብዲ ድዮም ገለ ብልዎ። እወ። እዛ ቆልዓ እንታይ ነይራስ ሕጂ ዘለናዮ ግዜስ እንታይ ደስ ከመይ ደስ ግዜ ዝበሃል ነገር ኣይ ኩሉ ክዛረብ ኣለዎ፣ ኩሉ ዝመሰሎ ክገብር ኣለዎ። ንስኺ ግን ኡስታዝ ከም ኡስታዝ ብዛዕባ ናትካ ዕላማ ሰበየና እዩ ኣብ ሃይማኖት ድዩ ዘሎ ወይስ እንታይ እዩ እቲ ዕላማ ናትካ? ኩሉ ግዜ ኣግኣዝያን ሰዓታ ጎሬም ፀገም የብሉ። ጀነራል ተኽለ ብርሃን እውን ከም ባዕሉ ድሕሪ ኣግኣዝያን ኮይኑ ክኸውን እዩ ዝብል እምነት የብለይን። ድሕሪ ኮይኑ ናይ ባዕሉ እዩ። እስላማዊ ሓይሊ እዩ ኢሉ እምበር እስላም ኣብ ኢትዮጵያ ኣብ ትግራይ ሲ ሃይማኖት እዚ ቤተክርስትያንና ከም ዝገበሩ ሰብና ከም ኢሎም ዝቐተሉ ዝበሎ ሓቁ እዩ ቃል ብቃል። ነጋሽ ከዓ እሞ ናይ ኢትዮጵያ ሰራዊት እዮም ከቃፂሎሞ ተባሂሉ ኣብ ቴሌቪዥን። ጥባሕ ጥባሕ ስለተባሃሉ ከመይ ገይሩ ክሕመና እዩ? ኣይኮነን፣ ኣይሕምመናን። እሞ ስማዕ እንዶ፣ እቶም ናይ ሰራዊት ናይ ኢትዮጵያ ኸ ኣስላም ድዮም ደኣ ኮይኖም እሞ ንዓቶም ወላ ክርስትያን ኮይኖም እዮም ስቕ ኢሉ ሓሊፍዎ? ተወጊዞም እዮም። ኣስልምና ዝመፀት ድማ ይብለካ ኣነ ርግፀኛ ኮይነ ብዛዕባ ጂኦፖለቲክ ኢላ ክትሓተት ከላ ስልጣነታት ከበኣሱና ዝኽእሉ ኢሉ ይዝርዝረላ ነይሩ። ስምዕዋ ስምዕዋ ትብል ኣለኹሞ ብደንቢ ተትሰምዕያ ፅቡቅ እዩ ንባዕሉ። እሞ ስማዕ እንዶ፣ ንዓኻትኩም ከምኡ ንኻልእ ንብዙሕ ሰብ ከዓ ሪኣክሽን ዝገበረሉ ቪድዮ እዩ። ብጣዕሚ ተሰምዖ፣ እቲ ትግራዋይ ኣስላማይ ከዓ ብጣዕሚ ተሰሚዕዎ እዩ ክነግረካ። ኣነ ባይዘወይ ዘይኣምነሉ ነገር ኣለኒ። ሃይማኖታዊ ኮይኑ ሓደ ሰብ ሃይማኖት እየ ዝቐድም እንተሉ ይቐድም። ብስሩብ ትግራይ ማ ተፋቒርና ተቢልና ዝበሃል ነገር ኣይሰርሕን። ድሕሪ ተስማዕሚዑ ሰባት ተስማዕሚዖም እምበር ተፋቒሮም ክነብሩ ይኽእሉ። ጀርመናውያን፣ ኣነ ጀርመን እየ ዝነብር። ጀርመናውያን ተስማዕሚዖም እምበር ተፋቒሮም ኣይነብሩ። እስላምና ክርስትያና ዋትኤቨር ኩን ብሃይማኖትካ ተፈለ ይትፈለ ክንፋቐር ኣይንኽእል። ሓደ ነገር ብሱር ተስማዕሚዕና ኢና ክንነብር ንኽእል። እዋ፣ ሕጊ እኮ እዩ ዘናበረካ። ሕጊ እኮ እዩ ኣብ ኩሉ ዘንብሮ ዘሎ። ትኽክል። ሕጊ ከዓ ተስማዕሚዕካ እዩ ዝፅሓፍ። እወ፣ ናይ ግድን። ተረዲእክሎ? እወ፣ እሞ ሕጂ እቲ ሕጊ እኮ ኣብ ጀርመን ሕጊ ዋላ ኣብ ስዊድን ሕጊ ርኢኻ ንኩሉ ሰብ ሓደ ኣኽቢሩ ዝኸይድ ሕጊ እዩ። ብዘይግድስ እንታይ ሃይማኖት ኣለካ፣ እንታይ ፍልልይ ኣለካ፣ እንታይ ሕብርኻ፣ ተኸባቢሩ ዝኸይድ እዩ። ማንም ንማንም ኣታሒቱ ክሪኦ ኣይፍቀድን እዩ ብሕጊ። ትኽክል። በቃ። ኣብ ትግራይ ከዓ ከምኡ ክኾን ኣለዎ። ምክንያቱም ድሕሪ ሕጂ ሲ ኣስላማይ ከምዚ ተረጊፁ ክነብር ይኽእል ገለ ትብል ዘረባስ ዳርጋ ሰዓትን ገለን ሰሚዐ ክሳብ ግና ገለገለስ ይወፃ ነይረን። ጌጋ እዩ ብስሩ። ኣነ ይብለክ ኣሎ ኣስላማይ ክርስትያን ክፋቐሩ የብሎም ዋላ ይፋቐሩ ብዘየገድስ ስምምዕ እዩ ዘንብሮ። ስጋብ ሕጂ እኮ ተኸባቢሩ እዩ ዝነብር ክቡር ሓበይ። ተኸባቢሩ ስጋብ ሕጂ እቲ ህዝቢ ተኸባቢሩ እዩ ስለ ዝነብር ዝነበረ እዩ ስጋብ ሕጂ። ንሕና ንብል ዘለና ኣብ ህዝቢ ኮና ንዛረብ ዘለና። ኣብ ውልቀ ሰብ ከም ዝተዛሪቡ ኢልካ ንስኻትኩም ንምንታይ ንዑ ይንቀፈሎ ኢልካ ዘረባስ ንምንታይ? እዚ ሰብ እዚ ንህዝቢ ስጋብ ዝተንከፈ፣ ንሃይማኖት ህዝቢ ስጋብ ዝተንከፈ፣ ንዓና እውን ስጋብ ኢግኖራንት ስጋብ ዝገበረና ኢና ንቃወሞ ዘለና። እዚ ንዑ ንቃወሞ ኣለና፣ ንሓደ ውልቀ ሰብ ኢና ንቃወም ዘለና። ስለዚ መብት የብልኩምን ንዕኡ ክትቃወምዎ እንተኮይኑ ካልእ ሕቶ እዩ፣ ካልእ ሕቶ እዩ፣ ካልእ ሕቶ እዩ። እሞ ኣነ ከም ሕቶ እየ ዘቕርቦ ዘለኹ። ንሰማማዕ፣ ፅቡቅ ዝበለኪ የለን። ሰብ እዚ ብዛዕባ ትግራይ ይዛረብ ዘሎ። ክሎ ብዛዕባ ትግራይ ክዛረብ ከሎ ከዓ እስላማይን ክርስትያናይን ሓዊሱ እዩ። ቤተክርስትያንና ከምዚ ገይሮሞ ዝበለ ጥባሕ ጥባሕ ስለ ዝበለስ ጥባሕ ድያ ሒማትኪ ንሃትክስ? ኣይኮነን። ኣነ ተዛሪበ እንዲ ዓንቶት ሒዘ እኮ ተዛሪበ። ኣይኮነን። ሰብ ጥባሕ ባዕላቶም ዝከላኸሉ ነብሶም እዮም፣ መልሓስ ኣለዎም። ኣነ ዘከላኸል ምክንያት የብለይን። ኣነ እኮ እየ ባዕለይ ኤርትራውያን ንዓና ኣይፈትውናን፣ ብጣዕሚ ኩላቶም ይጸልኡና ኢለ ዝዛረብ እኮ ኣነ እየ ክነግረካ። ዝገርም ነገር ኣይኮነን። ኣነ ኣብ ንምንታይ ኣብ ትግራይ ከም ክርስትያን ጥራይ ከም ተወቅዐ ኣስላማይ ከየልዓለ ተዛሪቡ ሓደ። ካልኣይ ድማ ሃይማኖት ገይሩ ከቐምጦ ዝደሊስ ንምንታይ? እንታይ ኣምጾ ናይ ሃይማኖት? ናይ ሃይማኖት ጦርነት ድዩ እዚ ሃይማኖት እዚ? ናይ መንነት ንሕና ተጋሩ ብምዃንና ዶ ኣይኮነን? ብዛዕባ ስልጣነ እዩ። ኣይኮነን፣ ስልጣነ ኣይኮነን ተዛሪቡ ኢሉ። ንዕኦም ቀደምቶም ተጋሩ ኣሕዋትና ኣብ ኤርትራ ጸኒቶም ሕጂ ከዓ ናባና ከጽንቱ መጺኦም ኢሉ። ኣረዳድኣና እሞ ተፈላለየ ኣረዳድኣ ተረዲኡና ኣሎ ማለት እዩ። ኣንሕና ተረዳኣና ካልእ እዩ፣ ንስኻትኩም ተረዳእኩም ካልእ እዩ። ስለዚ ጸገም የብሉን። ከብዲ ዝበሃል ወዲ ሲ ጽቡቅ ገይሩ ከረዳእክ ደልዩ። ሰሚዐዮ፣ ተረዲኡኒ፣ ተረዲኡኒ፣ ተረዲኡኒ። እሱ እውን ብኸምኡ ኣረዳድኡ ተረዲእዎ። ናይ ፖለቲካ እዩ ይዛረብ ዘሎ ኢሉ ተዛሪብዎ። ትኽክል፣ ሰሚዐዮ። ሓንቲ ነገር ክብላ ደሊ ኣነ። እንድሕር ሃይማኖታዊ ስለ ዝኾነ ሒማትኪ ብሱሩ ትግራዋይ ክርስትያን እውን ብሃይማኖት ክሕሞ ኣለዎ ማለት ድሕሪ ሕጂ። ስማዕ እንዶ ክነግረካ፣ ኣነ እኮ ተሓቢአ ዝመፀኽዎ ነገር የብለይን እዩ ሲሞን። ኣነ ትግራወይቲ ኣስላመይቲ ኢኹም ትፈልጡኒ መስለኒ። ሓድሽቲ ሕጂ መፅአ ኣነ ኣስላመይቲ ኢለኩም። ስለዚ እንታይ ዝገርም ነገር ኣሎ እዩ እሞ? ስለዚ ብሃይማኖት እውን ሰብ ክትንከፍ የብሉን ክብል ከለኹ እዚ ሓደ ካብቲ መንነት ምኽባር ስለ ዝኾነ፣ ፈላልዩ እዚ ንዓና ዝፈላልየና ነገር ስለ ዝኾነ እሱ ወዲ ተዛሪብዎ ዘሎ እሱ እዩ ምፍልላይ ስለ ዘምፅእ ፅቡቕ ኣይኮነን፣ ትኽክል ኣይኮነን እዩ ኣነ ዝብል ዘሎ። ተዛሪብዎ ዘሎ ጌጋ እዩ። ነቶም ከበሳ ከዓ ኢልዋ እዩ ቃል ብቃል። እቶም ከበሳ እኮ ሓለፍቶም እንተኾኑ ዝመታሕት ዝበሃል መፂኡ ጨፍጭፈና ቤተክርስትያንና ዘንድደ ዝበሎ ግን ትኽክል እዩ። ኣንዲድና ኣንዲድና ትግራዋይ እኮ ጨፍጪፉ እዩ ከም ሕሱ። ያ ኣነ እውን ኣይገበሩን፣ ኣነ ዓቶም ኣይኮንኩን ዝከላኸል ዘለኹ ኣነ። ንሱ ግን ተቃማምጣ ዘቐመጦ ግን እቲ ሰብ ተረድኦ ግን ከምኡ ስለ ዘይኮነ ፀገም የብሉ። ካብቲ ኣረዳድኣ ተፈላለየ ኣረዳድኣ ክህልወና ክእል እዩ። ንሕና ግን ዘረባ ናሃቱ ደስ ኣይበለናን ኣይንድግፎን ኢና ኢና ንብል ዘለና። ኦኬ፣ ንስኹም ንሕና ክትብል ተለኺ ማሕበራት ኣለኪ ድዩ ወይ የብልናን። ኣነ ከም ውልቀ ሰብ ይብል ኣለኹ። ብዙሕ ሰብ ከዓ ሪኣክሽን ገይሩ ብዙሕ ወፂኦም ተዛረቡ እውን ኣለዉ እዮም። ተጋሩ ኣስላም ወፂኦም ተዛረቡ ኣለዉ እዮም። ከምቲ ኣነ ተሰማዓኒ ተሰምዖም ሰባት እውን ወፂኦም ተዛሪቦም እዮም። ስለዚ ማሕበራት የብልናን። ማሕበራት ተሃልዩና እውን ማሕበራት ስለ ዘለና ንሕና ተጋሩ ምዃንና ክንዛረብ ኣይፍቀደና እንዲ ኮይኑ ወላ ከመይ ማለትካ ኢኻ? ኖ፣ ኣይ ንሕና ተበልክሲ ክርዳእክ ደልየ። ናይ ከም ተጋሩ ብዛዕባ ተጋሩ ኣብ ትግራይ ዝጠፍኡ ኣስላም ዝሞቱ ኣይተዛረበሎምን እኮ እየ ዝብለካ ዘለኹ። ኣብ ዝኾነ ቦታ እኮ ትግራዋይ ብምዃኑ ሕጂ ኣስላማይ ይኹን ክርስትያን ይኹን ፀገማት ይበፅሖ ኣሎ። ስለዚ ጥራይ ብክርስትና ገይሩ ከቕምጦ ከሎ ግን ትኽክል ኣይኮነን። ዋ ንምንታይ እታ ነገር ዘይትርድእዋ? ንምንታይ ክትርዳእካ ዘይከኣለት? ኣነ ዝብል ዘለኹ እዚ ሰብ እዚ ከልዕል እንከሎ ነቲ ትግራዋይ ብመንነቱ ጥራይ ኣልዒሉ ዝመፅእ ሓይሊ ድማ ኤርትራውያን መፂኦምና ብምሉኦም ካብ ተፈላለየ ብሄር ካብ ተፈላለየ ሃይማኖት ህዝቢ ትግራይ ቀቲሎሞ ሓሪዶሞ ሕማቕ ገይሮሞ። ተወዲኣ እዚኣ እታ ዘረባ፣ ካልእ የብላ። እሱ ግን ስፔሲፊክ ፈልዩ እዩ ዘቕምጦ ዘሎ። ስለዚ የቕንየለይ፣ ብዙሓት ዕድል ሃብና ይብሉ ኣለዉ እሞ ክህቦም ንዓቶም ከዓ። በቃ። የቐንየልና። ሃሎ። ሲስተር ሱዓድ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኣነ ኤርትራዊ እየ። ግን እቲ ስታይ ከምቲ ንስኹም ሒዝኩሞ ዝጸናሕኩም ሓንቲ ሓፍትና ሰሚዕ ጸኒሐ፣ ሓደ ወዲ መወዳእታ ሕጂ ዝነበረ ሰሚዕ ጸኒሐ። ካብኡ ከተላዒለ ክዛረብ እምበር ኤርትራዊ ኮይነ ኣይኮንኩን ክዛረብ። ወይ ከዓ እስላማይ ኮይነ ዘይኮንኩስ፣ እቲ ናይ ኤርትራ ጉዳይ ንሕና ባዕልና ኣለና፣ ሽግር የብሉን። ግን እቲ ኣቴንሽን እቲ ሰብኣይ ኢንተርቪው ሰምዕ ነይረ። ንሱ ኣብ ኮነ ኢሉ ዘምፅኦ እዩ። ውግእ፣ ሕድሕድ ውግእ ናብ ኤርትራ ንምዕዳም፣ እቲ ሙስሊም ሕብረተሰብን ክርስትያን ሕብረተሰብን ንምግርጫው ዝዓለመ ክኸውን ይኽእል እዩ። ግን ሕጂ እቲ ሽግር ክኸውን ዘሎ፣ ዋላ እቲ ሕጂ ዝዛረቡ ዝጸንሑ ኣተሓሳስባ ናይ ትግራይ ፖለቲካ ሕጂ ኣብ እንታይ ኣሎ እንተልኪ፣ ሕጂ ንስኺ ትብልዮ ዘለኺ ኣነ ብቀሊል ተረዲኤዮ። እንታይ ትብል ኣለኺ? ኣነ ትግራዋይቲ እየ፣ ተቓላሲት እየ፣ እስላማይቲ ትግራዋይቲ እየ። ሓደ እዩ ትበጽሓና። ኣነ እዚ ሰብ እዚ ዝበሎ ጌጋ እዩ ይብል ኣለኹ። ካሊእ እኮ ኣይበልክን፣ ጌጋ እዩ፣ ጌጋ ንበሎ። ጌጋሲ ንጌጋ ንበሎ። ሕጂ እንታይ ይመስሎም ኣሎ? ክልተ ነገር ይመስሎም ኣሎ። ሕጂ ንሕጂ ዝተሰማዕክዎ ማለት እዩ። እንታይ ይመስሎም ኣሎ? እዚ ቀዳማይ እቲ ናትኪ ኣረዳድኣ ንፖለቲካ ንምህራም፣ ንፖለቲካ ንምብልሻው፣ ኣብ ቃልሲ ከሎና ከምዚ ክትብል ደልያ ኢሎም ይሓስቡ ኣለዉ። ሓንቲ። ካልኣይቲ፣ እቶም ጠባሕ ጠባሕ ዝበሃሉ ዘለዉ ኤርትራውያን እንድዮም፣ ንሃይማኖታዊ ስታይ ገይራ ንዖም ተጣብቀሎም ኣላ። ኣይኮነን ግን፣ ሓቂ ግን ከምኡ ኣይኮነን። ምጥባቕ ኣይኮነን፣ ናይ ፖለቲካ ምብልሻው ኣይኮነን። ከምዚ ክብል ከሎ፣ እቲ ትግራይ ዝበሃል ዓዲ ጥራይ ናይ ክርስትያን ዓዲ ገይርዎ ኢኺ ትብሊ ዘለኺ። ኦኬ። ካልኣይ፣ እስላማይ ኩሉ ግዜ ጸላኢ ህዝቢ ትግራይ ምዃኑ ኣምሲሉ የቕርብ ኣሎ። ሰለስተ፣ እዚ ሰብ እዚ ተራ ሰብ ኣይኮነን፣ ፖለቲከኛ እዩ። ስለዚ ኩላና ዓገብ ንበሎ፣ ከምዚ ነገር ካይድገም ኢኺ ትብልዮ ዘለኺ። ሕጂ ከምዚ እንዳበልኪ ክርድኡኺ ይምነ። ሕጂ ናትኪ ኣዘራሪባ ተረዲኡኒ ኣሎ። ኣነ ማለት እቲ ርዱእ እዩ፣ ገሊፀዮ፣ ገሊፀልኪ እየ። ስለዚ እዚ ነገር እዚ ከምዚ ዝበለ ተነቃፊ ዝኾነ ነገር፣ ተራ ሰብ ዘይኮነስ ጀነራል ዝኣክል ሰብ፣ ቅድሚ ሕጂ እውን ኣብዚ ናይ ወታደራዊ ስታይ ዘይኮነስ ዓብዪ ሓላፍነት ዝነበሮ ሰብ፣ ገዲም ተጋዳላይ፣ ግንባራት ዝመርሕ ዘሎ፣ ከምዚ ዝበለ ዘረባ ክዛረብ ከሎ ኣብ ሕብረተሰብ ማዕረ ክንደይ ሱሚ የፈስስ ኣሎ። ንሕና ኣብ ልዕሊ ኤርትራ ዝተፈላለየ ግዜ ብሓለፍቲ ህወሓት ኣይተሓዘለይ እምበር፣ ሱዓድ ሓፍተይ፣ ብዙሕ ግፍዕታት፣ ብዙሕ በድዕታት፣ ብዙሕ ዘረባታት ኢና ንሰምዕን ነብርን። ንሕና ዝመፀ ይምፃእ፣ ንሕና ዓድና ኣለና፣ ናይ መግዛእቲ ካርታ ዘለዋ ፍልጥቲ ዓዲ ኣለና። ብቃልስን ብኣዕፅምትን ብረሃፅን ብህይወትን ብመስዋእትን ዝመፀት ሃገር እያ። ንሳ ከዓ ክንሕልዋ ከዓ ደገ ዘለና ውሽጢ ዘለና ሓላፍነትና እያ። ክንሕልዋ ከዓ ኢና። ኣብ ሓለዋ ኢና ዘለና። ኣብ መከተ ኢና ዘለና። ግን ከምዚ ዝበለ ዘረባታት ንሕና ካብ ሓላፍትና እንተመፅያ ቃወም ኢና፣ ግን ፖለቲካ ካይተንክፍና። ካብ ሓላፍትኹም እንተመፅዩ ከዓ ከምቲ ትቃወም ዘሎ ክትቃወም ኣለኪ። ግን እቲ ኣዘራርባኺን እቲ ኣተሓሳስባኺን፣ ዓዲምክዮም ዝነበርኪ ክልተ ሰባትን ምስ ረኣኽዎ ኣበሃሂላኺ ዘይተረድኡ ሰባት ይበዝሑ። ግን ኣብዚኣ መዓት ለባማት ዝተረድኡ ክህሉ ይኽእሉ እዮም። ፀገም እያ። ዝኾነ፣ እዚ ዋዳ ሓንቲ። ያ፣ ሽክረን። ሕራይ፣ የቐንየለይ። ዓፍወን፣ የቐንየለይ። ዓፍወን። ያ። ሃሎ። ሃሎ። ጤና ይስጥልኝ። ሰላም ሰላም። ሀሎ፣ ይሰማል? አዎ ይሰማል። አይነ እንዴት ነህ? እኔ አይኔ ነኝ። እንዴት ሰላም ነህ? ሰላም ነኝ። አልሐምዱሊላህ ደህና ነኝ። ላይቭ ነው ያለሽው መሰለኝ አይደል? አዎ አዎ፣ ላይቭ ነው። እሺ፣ እያዳመጥኩኝ ነው እና ሀሳቤን ልግለጽ። እሺ። አንድ ሁለት ሶስት ደቂቃ። ያ። የኔ ሀሳብ መጀመሪያ ገብቶሃል? Förstår du vad jag menar? የኔ እንትኑ ሀሳቡ። Jag har förstått ganska. Men de har inte förstått mig. በፍጹም አልተረዱም። እሺ ግለጽ አንተ። ያው ይገባኛል። አንድ ልናገርና መጀመሪያ ለሁሉም ተመልካች ሰላም ልላቸው እወዳለሁ። አንድ ግን አጠር አድርጌ መናገር የምፈልገው ያው ትግራይ አይደለም ዛሬ፣ በቀደምትም ጊዜ እኔ አንድ መናገር እንደውም ወይ ማስታወስ የምፈልገው ደብሪጽ ምን ሲል ሰምቼዋለሁ ከዛሬ 2 ዓመት ተኩል በፊት፣ ሰማዕታት ሐውልት፣ ኣስላምን ክርስትያንን ብሓደ እዮም ተሰዊኦምላ ትግራይ፣ ክስውኡ ከለዉ ኮላይ ንቶም ኣስላም ኣብ መስጊድ፣ ንቶም ክርስትያን ኣብ ቤተክርስትያን ኣይኮነን ዝወሰድናዮም፣ ብሓደ ኢና ቀቢርናዮም ሲል ሰምቼዋለሁ። እና እንደዚህ የተኮነላት ሀገር ናት ትግራይ። ይሄ የአንቺን ሀሳብ አከብራለሁ፣ የሁሉንም ሀሳብ አከብራለሁ። ማለት ሁሉም ሀሳብ ይከበራል ማለት አይደለም፣ ግን ያው አምኖበት አስቦበት ያወራ ሰው አከብራለሁ። ምን ለማለት ፈልጌ ነው? ይሄ አንቺን ያሳዘነሽ ወይም ያስቆጣሽ ነገር ሁላችንንም ሊያሳዝነን ሊያስቆጣን ነው የሚገባው። ነገር ግን አሁን ከሁሉም ነገር የበለጠ አደጋ ውስጥ ነው ያለነው። ኡስታዝ እስላሜቲ ትግራወይቲ ነች፣ አይኔ ክርስቲያን ትግራዋይ ነው ብለው ሳይሆን ተጋሩ ናቸው ብለው ነው እየገደሉን ያሉት፣ እያጠፉን ወይ ሊያጠፉን እየሰሩ ያሉት። አክቹዋሊ ሊያጠፉን እየሰሩም አይደለም፣ እያጠፉን ነው። ይኸው ዛሬ እንኳን አምስት ሬሳ ተገኝቷል ተከዜ ወንዝ ላይ፣ ሁመራ ላይ ተገለው የተጣሉት ማለት ናቸው። እና በእርግጠኝነት የምናገረው ሙስሊም ነህ ክርስቲያን ነህ ብለው አይደለም የገደሏቸው፣ ትግርኛ ተናጋሪ ብሔረ ትግራይ ናችሁ ተብለው ነው። እና አሁን የመጣብንን ጀነራሊ አደጋ በጋራ የምንከላከለው የምንመክተው ጨርሶ ማንነታችን ህልውናችንን ልናስከብር የሚገባን ሰዓት ላይ ያለነው። ይሄ ነገርም ጊዜውና ወቅቱ ሲደርስ መታረም ያለበት ነገር ይታረማል። እንደቀደመው ጊዜ ማንም ተናገረ፣ ማንም ሀሳቡን ሊያሰርጽ ሞከረ ብለን የምንቀበለው እና የምናስተጋባው ጊዜ አይደለም። ይሄ በአይነቱ ለየት ያለ ችግርና አደጋ ነው የገጠመን። ያ፣ ተከታትለህ ከሆነ አይነ፣ 10 ወር ኢስላሞፎቢ ሲሰሩ እነ ቴሜች እነ ደደቢት እኛ ምንም ብለን ሳንናገር ቆይተናል። ኦኬ፣ ጊዜው አይደለም ብለን፣ det gör ingenting, vi väntar ብለን። አሁን እንደዚህ በይፋ አንድ ነባር ተጋዳላይ ተብሎ ጀነራል ተብሎ እንደዚህ አይነት ወጥቶ መናገሩ በጣም አሳፋሪ ነው። ልንገርህ፣ አሳፋሪ ነው። ሁሉም ሰው መወገድ ነው የሚገባው እንጂ ለእኔ ማንነትሽን ሃይማኖትሽን አሳውቂ ብሎ እንደ ፖሊስ ጥያቄ ማድረግ፣ ትግራዋይ እዚህ ገብቶ፣ ይሄ ራሱ ትልቅ መልእክት ነው። ልንገርህ፣ ለሚረዳው ሰው ትልቅ መልእክት ነው። Så jag accepterar inte፣ እኔ አልቀበለውም። እንደዚህ አይነት ምረጢ፣ እዚህ ይህን ይህን ምረጢ ተብሎ እኔ በትግራውነቴ የተታገልኩ ነበር። በሃይማኖት የሚመጣኝ አልቀበለውም። ምክንያቱ ሃይማኖቴም አንድ ከአይደንቲቲ አንድ ነው። ስለዚህ እሱ ይህን መብት ለሱ ሆኖ ተናግሮ ለሌላ ሰው የሚነካው ከሆነ ማሰብ ያለበት፣ ስፔሻሊ ደግሞ ፖለቲከኛ ሆኖ፣ እኔ እኮ ፖለቲከኛ አይደለሁም ልንገርህ። እኔ ለሀገሬ ለህዝቤ ድምፅ ልሆን እንጂ ፖለቲከኛ አይደለሁም። ሲጀመር በዚህ ጉዳይ የገባ ነው በቃ ግዴታ ስለሆነብን ነው። ለህዝባችን ለሀገራችን በትግራዊነታችን ስለመጡን ማለት ነው። ምን አመጣው አሁን እንደዚህ አይነት አድርጎ ሲናገር ግን እኛ ኢግኖራንት ሲያረገን ዴንት ኦኬ ቅቡል አይደለም ይሄ። ስለዚህ አሁን ካልተናገረ ደግሞ መቼ በኋላ ተደላድለው እንትን ቁጭ ካሉ ነው እነዚህ የምንጠይቃቸው? አንጠይቃቸውም። አሁን ያሳውቁን ምን ሀሳባቸው ምን አላማቸው እንደሆነ መናገራል። እነዚህ ደግሞ መጋለጥ አለባቸው። ሁሉ ትግራዋይ አላልኩም እኔ። ስፔሻሊ ይህን ሰውዬ የተናገረው ግን vi måste kritisera መደረግ አለበት። እንዲሁም ይቅርታ ነው መጠየቅ ያለበት ሰውየው። ምክንያቱም ለእኛ ሰው እንዳልሆነ እንዳልተነካን ነው የተናገረ። ትግራዋይ አስላማይ ምንም እንዳልሆነ ነው የተናገረ። ስለዚህ ይህን ትክክል ብሎ የሚያየው ትግራዋይ ካለ እኔ አዝናለሁ፣ በጣም አዝናለሁ ልንገር። ስለዚህ የአንቺ ትግል ከብድ እንዳለው ማለት ነው በሙስሊም ትግራውነቴ የማይበጅ ከሆነ አይበጅ፣ እተወዋለሁ ትግሉም ችግር የለኝም እኔ። ለሁሉ ብቻ ህዝብ ትግራይ ጥሩ ይሁን እንጂ ምንም ችግር የለኝም እኔ። ለማንም የምከፈለው አይደለም፣ ለማንም ካድር አይደለሁም። ነገ መተው እችላለሁ ከፈለጉ። ገባ? እኔ ግን ለህዝቤ ብዬ ነው የቆምኩት። የእኔ ማንነት በእስላምነት የሚጠየቅ ገበነኛ መሆን ከሆነ ግን እተወዋለሁ፣ ችግር የለኝም። እስከዚህ ነው ያስቀመጡት። ስለዚህ det här i sig säger jättemycket፣ ብዙ ነገር ነው የሚያጋልጠው። አስተሳሰቡ ራሱ የሚያጋልጠው ብዙ ነገር ነው እንጂ ለእኛ እንደዚህ ተነጋግረን ብለን የሚበተን ነገር የለም። የትግራዋይ ስነ ልቦና ታውቃለህ። ማንም ትግራዋይ እንደሱ ብሎ የሚተው አይደለም። ግን ሀሳቡ መግለጽ ደግሞ መብት ነው። የሁሉም ሀሳብ እየመታ ነው እየተናገርንበት እየመጣን ነበር ከመጀመሪያ ጀምረን እስካሁን ድረስ። ለምንድን ነው ይሄ ሰውዬ የማይነካ? ጀነራል ስለሆነ makt ስላለው ኦኬ። Det är en annan fråga. አይ እኔ እስከሚገባኝ ድረስ ያው እንዳልሽው አሁን የማንም የህወሀት የናጽነት ውድብ የባይቶና ምናምን ውጊያ አይደለም። ይሄ የትግራይ ህዝብ እንደ ህዝብ እንዲጠፋ የተቃጣበትን ወረራ ነው እየመከተ እየተታገለ ያለው። እና ይሄ ሰው ደግሞ በየትኛውም የፖለቲካ ፓርቲ ውስጥ ሊመደብ የሚችል ሰው አይደለም። ራይት ናው እንደምታውቂው የኢትዮጵያ የቀድሞ የህወሀት ታጋይ ነበር። ኦፍ ኮርስ ትግራዋይ ነው። እንደ ማንኛውም ሰው መብት አለው የመሰለውን አስተሳሰብ ወይም መናገር። ግን አሁን ላይ ምንም አይነት የስልጣን ፖዚሽን የለውም። ያው ሌላም ሰው መጠየቅ ትችላለች። ማንም ምንም የለውም። እንደኔ እንዳንቺ እንደ አንድ ትግራዋይቲ እንደ አንድ ትግራዋይ የተቃጣውን በትግራይ ላይ ወረራ ለመመከት ወደ በረሃ የወረደ ነው ዳግም። አሁን ላይ የየትኛውንም መስሪያ ቤት አይመራም። የየትኛውም መስሪያ ቤት ተቀጣሪም አይደለም። ማለት ምናልባት ባለው የስራ ልምድ በዛ ፊልዱ እያገዘ ባለው ነገር ይኖራል። እንደ ማንኛውም ትግራዋይ መሳሪያ ይዞ እንደሚታገለው፣ እስክሪፕቶ ይዞ እንደሚታገለው፣ ሕክምና እየሰጠ እንዳለው ትግራዋይ። ነገር ግን እሱ የትኛውንም መስሪያ ቤት የትኛውንም ድርጅት ወክሎ አይደለም፣ ትግራዋይነትን ወክሎ ነው የሄደው። በእርግጠኝነት ይሄ ደግሞ በቲኤምኤች የታየ ሰውዬ እኮ ነው። በቲኤምኤች ማለት እኮ ለሁሉ የትግራዋይ ሜዳ የሚወክል ሆኖ ብዙ ትግራዋይ የሚሳተፍበት በፋይናንስ ራሱ ነው። ሙስሊምም ይሁን ክርስቲያንም ይሁን ትግራዋይ። ስለዚህ እኔ ማለት የፈለግኩት እሱ አሁን የትኛውም የስልጣን እርከን ላይ የለም ለማለት ነው እንጂ ያ ገብቶኛል። በቲኤምኤች መታየቱን አውቃለሁ። ግን የነበረው የኢትዮጵያ የሳይበር ወይ ደግሞ የኢንሳ ዋና ኃላፊ ነው የነበረው። ፖዚሽኑ ሜጀር ጀነራል ነው አውቃለሁ። በጣም በስራው የሚደነቅ ሰው እንደነበረ አውቃለሁ። አሁንም እንደዛው ነው ማምነው። ግን ምንድን ነው ይሄ እንደ ግለሰብ ነው ልንወስደው የሚገባው ነው ደግሞ ማለት ጌታቸው ረዳ ወይም ደግሞ እነዚህ የትግራይን ህዝብ ድምፅ ያገኙት ወይም አብላጫው የትግራይን ህዝብ ድምፅ ያገኙት ሰዎች፣ አመራር ላይ ያሉት ሰዎች እንደዚህ ቢሉ ማለት ትግራይን ነው ወክለው የተቀመጡት እዛ። እኔ በደንብ እኮ አውቃለሁ፣ እሱ ስልጣን እንደሌለው አውቃለሁ። ውልቀ ሰብ ነው የውልቀ። እኔ ደግሞ አሁን የእሱ አነጋገር እንደማልቀበለው እንደ ውልቀ ሆኖ፣ ውልቀ ሆኖ ደግሞ እንደማንም ውልቀ አይደለም፣ ተራ ሰው አይደለም። ስለሆነ የእሱ ተከታዮች ራሱ የሚደግፉት በTMH አሉ፣ በሌሎች አሉ፣ የአግአዚ አስተሳሰብ ይዞ የሚሄዱ ስላሉ እኔ ይህን ሀሳብ እንደማልቀበለው ነው መንቀፍ የፈለግኩት። ስለዚህ ምንድን ነው፣ ለምንድን ነው አግአዚ የሚለው አስተሳሰብ ማለት እኔ ተቀባይነት፣ እኔ እኮ አልኩሽ ዘር ማንዘሬ ክርስቲያን ነው፣ ግን ትግራዋይ ነኝ። ትግራይ ላይ እንዲህ አይነት ነገር አይሰራም፣ ሰርቶም አያውቅም። አግአዚ የነ ተስፋጽዮን አግአዚ ማለት ነው እንጂ እኛ እኮ እንደ ተጋሩ አግአዚያን ነው እናውቃለሁ፣ ግን የነ ተስፋጽዮን ማለት ነው። አይደለም፣ ወደ እኛ ሊመጣ አይችልም። እሱ የኤርትራን መንግስት መታገል መጣል ያቃታቸው የሚወሸቁበት እሳቤ ነው ብዬ ነው ማስበው። የራሳቸው ስራ ነው፣ አይመለከተኝም። ግን እኛ ትግራዋይ ነን፣ ሀገራችን ትግራይ ነው። ትግራይ ላይ ደግሞ ቅድሚያ የምንሰጠው ትግራይ ፈርስት ብለን ነው የምናምነው። ኤኒወይ እንደተረዳኝ ግን አየኸው አንተ የጽዮን ልጆች እንጂ እንደ ትግራዋይ ሆነህ ስትታገል አለ እኮ። አንድ ክርስቲያን ሆኖ፣ ትግራዋይ ሆኖ ክርስቲያንነቱ አይረሳም። ምን ችግር አለው? ለእኔ በሃይማኖቱ አክብሮ የሚሄድ ራሱ ደስ ይለኛል። ምንም ችግር የለም። ገባህ አባባሌ? በሙስሊም ሲመጣ ግን ወደ ሌላ የሚጠመዘዝ ለምንድን ነው? ለምንድን ነው ወደ ክፉ ነገር የሚጠመዘዝ? አሁን በቺ ሰዓት እኳ ሰማኸው ምን እንዳለ? መምረጥ አለብኝ ወይ መንነቴ ወይ ሃይማኖቴ። ምን አይነት አነጋገር ነው ይሄ? እኔ አሁን ይህን ሁሉ ክርስቲያን ትግራዋይ ሆኖ የሚያከብር የክርስትና፣ እኔ መንነታቸው አንድ አሳውቅ ወይ ሃይማኖት ተውት ወይ ክርስቲያን ተውት ወይ መንነታችሁ ተውት እላቸዋለሁ? አልላቸውም። እንዴ ለምን እላቸዋለሁ? ሰው እኮ መብት ነው። ሃይማኖት መክበር መብት ነው። እንትን መስቀል ታቶ አድርጎ ቢሄድ መብቱ ነው፣ የራሱ ነው። ማዕተብ አድርጋ ስትሄድ መብቷ ነው። ስለዚህ እኔ በነሱ እኔ ይህን አይነት የነሱ ክርስቲያን ሆኖ የሚታገሉ አክሰፕት አድርገው እኔ ታጋይ ከሆንኩ ሙስሊም የሙስሊም ከተናገርሽ ትክክለኛ አልሆንሽ ብሎ የሚያስቀምጠው ለምን? ለምን እንደሱ ይሆናል? አይነ varför ska det inte vara det? እኔ ጊዜውና ወቅቱ ሲደርስ ራሱ ተጠይቆ የሚያስተባብልበት ወይም የሚያምንበት ከሆነ የሚቀጥልበት ነው። ይህን ለጊዜ እንስጠው። እኛ እኮ ሀገረ ትግራይ የምንሰራት እኮ በአሁኑ ይህን አስተሳሰብ ካልመጣ እኮ እኔ የምፈልገው አንድ ሀገር ትግራይ ልትሆን የምፈልገው ሁሉ ተከባብሮ የሚኖርባት፣ በሃይማኖት የማይወቀስበት፣ እንደዚህ ስላልክ ሃይማኖተኛ ስለሆንክ፣ ስፔሻሊ ደግሞ ሙስሊም ከሆነ ወደ አክራርነት። እኛ እኮ በኢህአዴግ ጊዜ ራሱ እኮ ብዙ ነገር ነበረ። አይነ እንዴ ምንም እኮ አሁን እኛ እኮ ምንም ማንሳት አያስፈልግም ብለን እኮ ነው ዝም ያልነው። ስለዚህ ብዙ ነገር አልፈዋል። ስለዚህ እሱ አይደለም አሁን። አሁን ግን ይህን ሰውዬ ትክክል አይደለም አነጋገሩ ብሎ ነው ሰው፣ ለሱ ነው ትክክል አይደለም ብሎ መናገር ያለበት እንጂ ለምን አንቺ አሁን በዚህ ሰዓት መናገርሽ፣ አንቺ ሌላ ዓላማ፣ ምንድን ነው ዓላማሽ ብሎ የሚጠይቅ። እኔ ምንም ልንገርህ፣ ምንም ዓላማ የለኝም። ምንም በሃይማኖት፣ እስልምና ሃይማኖት ትግራይ ብቻ አይደለም፣ ዓለም ሙሉ እስልምና አለ። ምንድን ነው የተለየ ነገር እኮ አይደለም። እንኳን እዚህ ፐለስጢን ራሱ ይሁድና አለ፣ እስልምና አለ፣ ክርስትና አለ። እስልምና ደግሞ ከሁሉም መጨረሻ በሃይማኖት መጥቶ ክርስትና ይሁድና የሚያከብር ሃይማኖት ነው። ስለዚህ አንድ ሰው ሲናገር ወደ ሌላ እንደዚህ ሀሳብ አለው፣ እንደዚህ አጀንዳ አለው። እንዲሁም እኔ ያኔ ድብቅ አጀንዳ አልወድም። ማንም ሰው አጀንዳ ካለው በግልጽ ይናገር እምል ሰው ነኝ። ስለዚህ ይሄ ነው እኔ ሀሳቤ። እንደዚህ ጥሩ ያልተሰማኝ ነገር እንደዚህ የሰማሁት ይህን ሰውዬ ማሳለፍ ስለማልችል፣ ሰው የተረዳው ለነሱ ጠበቃ ሆነች ነው። አይደለሁም። ምንድነው፣ ለምንድነው ለነሱ ጠበቃ የምሆነው? እኛ ህዝባችን እየገደሉ ናቸው። ወታደር ኤርትራ፣ ወታደር ትግራይ፣ እንዲሁም እነሱ የሻዕቢያ ወታደር፣ የኢሳያስ ወታደር አትበሉ፣ ኤርትራ የኤርትራ ወታደር ብለን ስንት ጊዜ ተጨቃጭቀናል። ስለዚህ የሚገባው አይደለም። የኤርትራ ወታደር ነው፣ የሻዕቢያ ወታደር ነው። የኤርትራ ወታደር ትግራይ ላይ መጥቶ ዓለም አይተው የማታውቀውን ግፍና በደል ፈጽሟል። አራት ነጥብ። ይሄ የማምንበት ነው። በዚህ የማያምን ካለ የራሱ ጉዳይ ነው። እሱ በራሱ በመሰለው መንገድ ሊገልጸው ይችላል። እኔ ግን የማምነው የኤርትራ ወታደር ትግራይ ላይ መጥቶ ዓለም አይታ የማታውቀውን ጉድ ፈጽሟል። ክርስቲያን ሳይል እስላም ሳይል፣ አለቀ። እዚህ ጋር ግን መጀመሪያ መጥቀስ የነበረብኝ፣ መጨረሻ ላይ ማለት የማልፈልገው የነበረው ግን ግዴታ ግን አሁን ማለት ያለብኝ፣ አንቺስ በህይወት ኖረሽ እኔ በህይወት ኖሬ ሃይማኖታችን ወይም የሆነ የተወለድንበት አካባቢ ወይም ትግራይ ተነካች ብለን እየተታገልን ወይ እየተሟገትን ወይ ደግሞ እየተከራከርን ነው። እነዛ ወንዝ ዳር የተጣሉት ማን ይከራከርላቸው? ማን ይሟገትላቸው? እኔና አንቺን እኮ ነው የሚጠብቁት። ያ፣ ለዚህ እንዳይሆን ደግሞ ይህን እንቅፋት እያመጡ ናቸው እነሱ። ይኸውልሽ፣ እኔ በጣም ነው የማዝነው፣ ልንገርህ። ቦታ ያለን ትግራዋይ ሊረሳው የማይገባ፣ እኔ ብሆንስ እጄ ወደኋላ ተጠፍሬ ታስሬ ወደ ወንዝ የተጣልኩት፣ ምናልባት ሳልወልድ እናት አባቴ ሞተው ከዛ ቀደም ከዚህ ችግር በፊት ሊሆን ይችላል። ማንም ይከራከርልኝ? ጠፋ ማለት አይደል? ስለዚህ ይሄ ስራ እኔና አንቺን መላው ዓለም ላይ የሚኖር ትግራዋይ ነው የሚጠብቀውና እዛ ላይ እንረባረብ። አትሊስት ለሞታቸው እንኳን፣ ያንን ለመሰለ ሰቆቃ ለተሞላበት ግድያ ለተገደሉት እንኳን ዓለም እውቅና እንድትሰጠው እናድርግ። ሌላው ይቅር፣ እድለኞች ሆነው በሬሳ ሳጥን አልተቀበሩም፣ በሰሌን አልተቀበሩም፣ አበባ አልተቀመጠላቸውም፣ 40 ሳልስት አልወጣላቸውም። ዓለም ግን እውቅና እንድትሰጣቸው እንስራ። ይሄ ክለብ ሁሉንም ነገር እንደርስበታለን። አይደለም? ይሄ እየሰማሽኝ ነው? አዎ፣ እየሰማሁ ነው። አዎ፣ ተስፋ አደርጋለሁ ሁሉም እየሰማኝ ነው። አዎ፣ እየተሰማ ነው። እና እዚህ ላይ እንረባረብ። ዛሬ ቁርስ በልተን ምሳ ሳንበላ ስንት የምናወራ ሰዎች ነን። እነዚህ ግን እስከ ዘላለም ድረስ አለቀናቸው አለጊዜያቸው በሰዎች ጠፍተዋል። በዘራቸው በቋንቋቸው ብቻ፣ ያውም ቀያቸው የዘር ማንዘራቸው ሰዎች ቦታ ላይ መጥተው ነው የገደሏቸው። እና እዚህ ላይ እንረባረብ። ይሄንን ነው ልልሽ የምፈልገው። አመሰግናለሁ። የምትታገዩ ለተክለ ብርሃን ለእኔ ለማንም አይደለም፣ ለራስሽ ነው። ሰው ለህልና ለራሱ ነው፣ ለማንም አይደለም። ሀገርሽን፣ የትውልድ ቀዬሽን፣ አፍተር ኦል ሂውማኒቲ፣ ለሰው ፍጥረት ሁሉ ይሄ ትግል። እና በርቺ። በማኩረፍ በመሳቅ የሚቆም ትግል የለም። ሁላችንም ልንረባረብ፣ ጊዜ የለም፣ መፍጠን አለብን። ይህንን ነው የምለው። አመሰግናለሁ። ስለሰጠሽኝ አመሰግናለሁ። እሺ፣ ቻው ቻው። ሄሎ ሄሎ ሄሎ። ሰላም ሰላም። ደሓን፣ ኣልሓምዱሊላህ። እንታይ እማ እዩ ትበክል ኣለኽ? ናይ ሰላም ድዩ? ያ፣ ተዛረቢ ጓል ራያ። እንታይ እዩ እዛ ኣጀንዳ ኣርእስቱ እንታይ እዩ? ኣነ እኳ ንእሽተይ ቅድም ኢለ ይመፅእ። እንታይ እዩ ሓሳብ? ደሓን በል እሞ ሰሚዕኺ ኣጀንዳ ምፅእ ክደግመልኪ ይኽእል እየ። ነዊሕ ኢና ተዛሪብና። ያ፣ ነዊሕ ገብረ ክትኮን ትኽእል ኢኻ። ኣነ ሕዚ ኣጋጣሚ ርእየ እዚ ቆልዓ እናተናገረ እዩ። ኣንተ ፖስት ብልኮ የነብሩ ግን የነብሩ። ያ፣ እወ፣ ብዛዕባ እቲ ጀነራል ተዛረቦ ዘረባ ኢና ንዛረብ ዘለና። ነዊሕ ስለ እቲ ዲስካስ እንተዘይሰሚዕክዮስ። ኮይኑ እዚ መጀመርያ ሃም ትግራውነት መጠን እንድሕር ኩላትና ንሓስብ ኮይና፣ እዚ ኣጀንዳ እዚ ሕዚ ኣድላይ ድዩ ኣድላይ ድበል ይብል ኣይግምት። ያ፣ ኣነ ኣድላይ ኢለ ስለ ዝበልክዎ እየ ዝዛረበሉ ዘለኹ። ኣው፣ ኣድላይ እዩ። ንዓይ ኣድላይ እዩ፣ ኣድላይ እዩ። እወ። እሱ ጌጋ ተዛሪቡ፣ እቲ ጌግኡ ክእረመሉ ኣለዎ። ትኽክል ዘይኮነ ዘረባ ስለ ተዛረበ እዩ። ተዛሪበሉ እንድሞ እቲ ጓል ራያ፣ ሕጂ ክደግሞ ድየ? ቁሩብ ጽንሒ እሞ ንኢ፣ እቲ ዘረባ ተኸታተልዮ። ተዛሪበሉ እየ። እሱ ተዛረቦ ትኽክል ኣይኮነን። በቃ ትኽክል ኣይኮነን። ንሱ ዘቐመጦ ኣዘራርባ ትኽክል ኣይኮነን። ለኣኽሊ ንኽእኪ ነገር ስታይ እዩ ብለኹ ኣነ ለኣኽላ ንክእኪ ብዛዕባ ትናገርሉ ጉዳይ ኣስላም ስለ ዝኾንካ ኣይኮንኺ። ኣንሕናሲ ተጋሩ ኮይንና ብሃይማኖት ደረጃ እንድሕር ኮይኖም እኮ ኣምሓሩ ለዳሕና ብሃይማኖት ቤተሰብና እዮም፣ ኣሕዋትና እሞ ንሱ እሱ ኣብ ሓደ ሃይማኖት ስለ ዘቐመጦ ኢና ንብል ዘለና እንተ ሓፍተይ። እሱ ዘቐመጦ ጌገኛ ገይሩ ኣቐሚጥዎ፣ ከምኡ ክገብሮ እሞ ትኽክል ኣይኮነን። ልረአዮ ነገር እዩ ተናገሩ። እስልምና እንደገና እስልምና ጠቕላላ ኣብ ዓለም ልግነ እስልምና ኣይበለ እዚ ሰብ እዚ። እነ ልዓሚር ኣብ ኤርትራ ልግነዮ እስላማዊ ኣተሓሳስባ ድንየዎ ሰባት ብጭካኔ ድገበርዎ ነገር ብሉ እዩ ተናገሩ። ልረአዮ ነገር ክውን ነገር። እሞ ኣስላም ጥራይ ኣይኮኑን መፂኦም ነይሮም። እወ፣ ኣስላም ጥራይ ኣይኮኑን መፂኦም ነይሮም ኢልና ተዛሪብና፣ ነዊሕ እንዲና ተዛሪብና ጓል ራያ። ኣስላም ጥራይ ሃምለ ኮነ ኣብ ትግራይ ድማ ክርስትያን ጥራይ ከም ተወቅዑ ገይሮም እዮም ተዛሪቡ። ክርስትያን ጥራይ ኣይኮነን፣ ኣስላማዩ ክርስትያኑ ኩሉ ተወቂዑ፣ መሳጊድ ተወቂዑ፣ ቤተክርስትያን ተወቂዑ፣ ከምኡ ገይሩ ኣየልዕሎን። ብቀደማይ ዘን ኣስላም እነይ ጓሊ ወደኒ ስብኣየኒ ድሞተን ብTMH ብዝተፈላለና ቴሌቪዥን ትግራይ ኣይረአና ኣይደ ካልእ ኣይንረአ። ሃመይ ገብሪ ኸ ክስኻም ዓይነት ኣተሓሳስባ ናትኻ ኣተሓሳስባ ተኮይኑ ናብ ባዕልኽና ግልኺ ናብ ባዕልኺ እዩ። ማንም ትግራዋይ ግን ኣብ ትግራይ ልግነት እስልምና ወይ ኣስላማይ ተኸባቢርና ፈቲናኩም ፈትኹምና ሃም ሓደ ሰባት ና ሃይማኖት እሞ ንሕና ናይ ካልእ ናይ ህዝቢ ካልእ ኣይተዛረብናን። ጓል ራያ ስምዒ፣ ናሃቱ ኢና ንዛረብ ዘለና። ናይዚ ሰብኣይ እዚ ስፔሲፊክ ተዛረቦ ኢና ንዛረብ ዘለና። ትኽክል ኣይኮነን። ኣስላማይ ትግራዋይ እሞ ተይልኪ ትኽክል ኣይኮነን። ንሱ ኣብ መፂኦም ኣብ ቤተክርስትያን ጥራይ ከም ተፈረሰ፣ ክርስትያን ጥራይ ከም ተቐተለ ገይሩ እዩ ኣቐሚጥዎ ንብለኪ ኣለና። ትኽክል ኣይኮነን። ትኽክል ኣይኮነን። ኩሉ እስላማይ ተወቂዑ፣ ቤተክርስትያን መሳጊድ ተወቂዑ፣ ኩሉ ሰብ ሓደ እዩ። ንምንታይ ከምኡ ገይሩ ዘቕምጦ ኢና ንብል ዘለና። ትኽክል ኣይኮነን። ኣስላም ለልዕለስ ኣስላም ኣይሞተ ያኹን ብደንብ ትግርኛ ስምዑ የሱ ልበለ ልቶም ኣብ ኤርትራ ልመፁ ጥባሕ ጥባሕ ለኣቶም ንምልዓል ደልየ ደኣም ብዛዕባ እስላም ኣይሞተይ ክርስትያን ኣይሞተይ ኣይበለ። ኢሉ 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 ኣጸቢቕኪ ስኺ ስምዕዮ። ስለ ዘይሰማዕክዮ ኣይሰማዕክዮ። በቶም ጥባሕ ጥባሕ ኣልዓሚር ኤርትራውያን እስላማዊት ሃገር ድሌት ልኒህዎም ሰባት ብኣቶም ቤተ መቅደስ የለ፣ ቤተ እምነት የለ፣ ተራኺሱ እዩ፣ ሸይኖምሉ እዩ ይብሉ እዩ። ያ እሱ እንደገና ሓቂ ይኸውን ነገር እዩ። ኣይክውንን ዝበለ ሰብ የለን። ማለት ግን ኣይኮነ። ቤተ ክርስቲያን ፈሪሱ እዩ፣ መስጊድ ግን ኣይፈረሰይ ማለት ግን ኣይኮነ። ኣየልዕሎን፣ ኣየልዕሎን። ኣየልዕሎን። ስለዚ ኣየልዕሎን። ንሕና ኣስለን ኣስላማይ ከም ዘሎ ብትግራይ ኣየልዕሎን፣ ኣይተዛረቦን። ኣየልዕሎን። ስለለየልዕሉስ ኣስላማይ ሞተ ኢሉ እዩ ንክበዓል ክትፈጥር ትኽእል እነኪ። ስለለየልዕሉስ እወ፣ እንድሕር ክዛረብ ከልዕል ኮይኑ እቲ ሓቂ ዘሎ ኩሉ ኣብ መሬት እዩ ክዛረብ ዝግብኦ ነይሩ። ኖ፣ ኖ፣ ናይ ባዕሉ ሽግር ኣይኮነን። ኖ፣ ኖ፣ ፈጠራ ኣይኮነን። እዚ ናትኪ ርእይቶ እዩ፣ ጽቡቕ ናትኪ ርእይቶ እዩ። ኣነ ኸኣ ካልእ ርእይቶ ኣለኒ። ስለዚ ናይ ግድን ኣይኮነን ኣነ ከምቲ ስኺ ርእይቶ ናትኪ ክሕዝ ኣይግባኣንን። ስምዕኒ እንዶ፣ ንዓኺ እዚ ኩሉ ክወቕሰኪ ከሎ ቅድሚ ሕጂ ናይ ኤርትራውያን ኢሉ ክወቕሰኪ ከሎ ናተይ ርእይቶ ኢልኪ እንዲኺ ዝኸድኪ። ኤርትራውያን ከምዚ ትገብርለ ከምዚ ክብላኺ ከለዋ ናይ ባዕለይ ርእይቶ እዩ፣ ናታትኩም ርእይቶ ግበሩ፣ ኣነ ናይ ባዕለይ ርእይቶ ግብር ኢልኪ ተዛሪብኪ። ስለዚ ከምኡ ማለት እዩ። እዚ ኸኣ ካልእ ርእይቶ እዩ። ንስኺ ናይ ግድን ኣይኮነን እቲ ናተይ ርእይቶ ክትርእዮ። ስለዚ ይፈላለ እዩ። እወ፣ ኣይተጣበቅኩን። ኖ፣ ኖ፣ ኣይተጣበቅኩን። ኣነ ዝብል ዘለኹ ኣይተጣበቅኩን። ኖ፣ ኖ፣ ምጥባቅ ኣይኮነን። ምጥባቅ ኣይኮነን። ንዓኺ ከምኡ ተረዲእኪ። ንዓኺ ከምኡ ተረዲእኪ። ኣይኮነን። ሃይማኖት ግን ኣይኮነ ኢላ ኣቃልሰና ንሕና ማንነትና ኢና ናቃልስ ለና ህላውነና ኢና። እሞ ስምዒ እንዶ፣ ስምዒ እንደኒ። ኣለኺ ግን እተደረኸ ጭራሽ እታ ርእስትኺ ካበይ ናበይ ክታምፅዮ ካበይ ናበይ ክትኸድዮ ዝናትካ ኖ፣ ትጋገይ ኣለኺ። ኣይኮነን። ኖ፣ ኖ። ኖ፣ ኖ፣ ኣይኮነን። ኣይኮነን። ከምኡ ይኮነን። ሕጂ ዘይኮነ ዘረባ ኣይትዛረቢ ጓል ራያ። ትኽክል ኣይኮነን። ኖ፣ ኖ፣ ትኽክል ኣይኮነን። ኖ፣ ኖ፣ እሞ ትኽክል ኣይኮነን። ትብልዮ ዘለኻ ትኽክል ኣይኮነን። ኤኒወይ የቕንየለይ። ንኻልእ ሰብ ከዓ ዕድል ክህብ እየ። የቕንየለይ። ርእይቶኺ ሰሚዐዮ ኣለኹ። የቐንየለይ። ንማንኛው ግን ማለት እዩ፣ እቲ ናትካ ሓሳብ ልህበኪ ሰብ ጥራሕ ተይኮንካ ሓሳብ ናይ ሰባት ተቐበል። ተቐቢለኪ፣ ሰሚዐኪ እኮ፣ 5 ደቂቃ እኮ ተዛሪብኪ። ተቐቢለኪ፣ ሰሚዐኪ እውን እየ። ኢለኪ ከዓ ኣነ፣ እስኺ ርእይቶኺ ካልእ እዩ፣ ኣነ ከዓ ርእይቶይ ካልእ እዩ። ከምቲ እስኺ ርእይቶ፣ ኣነ ናይ ባዕለይ ርእይቶ እየ ዝኸይድ ኢልኪ ትዛረቢ፣ እቲ ካልእ ሰብ ከምኡ እዩ። እዚ ከዓ እዚ ካልእ ርእይቶ እዩ፣ እስኺ ርእይቶ ካልእ ኣለኪ፣ ኣነ ካልእ ኣለኒ። የቐንየለይ። ኣይ፣ ሙሉ ኣስማዕምዕ ርእይቶ እዩ እምበር ሰብ ላባእስ ናግልኸ። ላ፣ ላ፣ ዘባእስ ኣይኮነን። ኖ፣ ኖ፣ ዘባእስ ኣይኮነን። ዘባእስ ኣይኮነን። ፍጹም ዘባእስ ኣይኮነን። መዓስ ሰብ ዓሻ ኮይኑ መሲሉኪ? ዓሻ ኣይኮነን። ያ፣ ዓሻ ኣይኮነን። ሰብሲ ተኸምኡ ሰሚዑ ዝበኣስ ሰብ ኣይኮነን። ዓሻ ኣይኮነን። ስጋብ ከምኡ ዓሻ ደንቆሮ ኣይኮነን። እዚ ግን ናሃቱ ግን ካልእ ጉዳይ ብዛዕባ ህዝቢ ምርዳእ ካልእ ነገር ተሓስብላ ትገብአክስ እዚ ኣጀንዳ ተገኒለ ካልእ ካልእ ነገር። ደሓን እሞ ንስኻ ኣለኽን እንዶ ስኻትክን ቀንዲ ተቃለስቲ ጸገም የብሉን እንዶ ጓራያ ኣብ መሊኡ ሰብ ኣሎ ተቃላሳይ። የቐንየለይ፣ ጸገም የብለይን። ደሓን፣ ደሓን፣ ደሓን። የቐንየለይ፣ ጸገም የብሉን። ኣብሽሪ። ኣነ ተጎዲለ ኣነ ተወሲኸ ዝብል ነገር ኣይኮነን። ሃሎ። ወዓለይኩም ሰላም ወረሕመቱላሂ ወበረካቱ። ከመይ ምሽኺ ኡስታዛ? ከመይ ደሓን ዶ? ኣልሓምዱሊላህ። ኣየኺ፣ ሽድ ሓይልክ፣ ላይ ህሚክ። ኮይኑ ግና I think እቱ ለይተረድኦ ሰብ እኒኦ መስለኒ። እወ። ለኤርትራ ተሓሊእ ኪል፣ እዚ ተሓሊእ ኪል ይብል ብዙሕ ሰብ እኒኦ። እወ፣ ከመይ ይብል ኣሎ? እና ኣነ ብታ ልተረድአትኒ፣ ብታ ደጋጊመ ልዳመፅኩዋ ክገልፃ ተኮይነ እዛ ጉዳይ። ሃም ዓብዪ መራሒ፣ ሃም ዓብዪ ተቃላሳይ ተጋዳላይ፣ ሃም ትልወልዎ ሓደ ሓዲኦም ነበር ወላ ይኹን እሺ ማለት እዩ። Anyway፣ ሃም ፖለቲከኛ ሰብ ክናገሮ ልኽእል ካሊእ ዓይነት ኣነጋግራ ብለቲ ህየ ኣሕሰን ኮይኑ ክቐርብ ነይርዎ። ማለት ኣብዚ ወቅቲ እዚ ኣሕና ለለና ይኣኽለና። ብዙሕ ነገር እኒአና፣ ብዙሕ ነገር ዝሓለፍና መፂና ኢና። ለኣና ጨፍጨፍትና መን ምዃኖም ንፈልጥ ኢና። ያኒ ኤርትራውያን ጥራሕ ወላ ይኾኑ፣ ያው ንኣምሓራ ምልሻ፣ ንኣብይ ኣሕመድ መከላከያ፣ ከማን ሰራዊት ኤርትራ ብሓፈሻ። እዚኦም ለህዝቢ ትግራይ ለብረሱ፣ ብጠቕላላ ለህዝቢ ትግራይ እምነት፣ ቤተ እምነት ትግራይ ብጠቕላላ፣ መሳጊድ ኾነ፣ ቤተ ክርስቲያን ኾነ፣ ኣስላማይ ኾነ፣ ክርስታናይ ኾነ፣ ቀሺ ኾነ፣ ሸኽ ኾነ፣ ኩሎም እዚኦም ሞይቶም ተጨፍጭፎም እዮም። ብመን? ብህዝቢ ኤርትራ፣ ብምልሻ ኣምሓራ፣ ብኩሎም ብዚኣቶም ማለት እዩ። ስለዚ ኣምፂእኻ ናይ ሓደ ሃይማኖት ጥራሕ ኣልዒልካ ምንጋር፣ ኩሉ ህዝቢ ትግራይ ዓገብ ክብሎ ይግባእ። ማለት ኩሉ ዝበፅሖ በፂሑና እዩ። ደቂ ኣንስትዮ ኣሕዋትና፣ ደቂ ኣንስትዮ ኣዴታትና ኣስላም ይኾና ክርስታን ተደፊረን እየን። ብመን? ብኣራዊት ኤርትራ፣ ብሰራዊት ኤርትራ ማለት እዩ። እና እዚ ኩሉ እዚ ዝተገበረ፣ ብከምዚ ዝበሉ ብብን ዓምር ብዚ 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 ገለ በዘየግድስ ኣሕና ኣይግድሸናይ። ብጣሕ ኮኑስ ገለ ኮኑስ ምን ኮኑስ ናትና ፀላእትናን ናትና ጨፍጨፍትናን መን ምዃኖም ንፈልጥ ኣለና። እዚ ስኡልካ ናፀላኢኻ ምቅዋስ፣ ልትለሎ ፋሕፋሕ ምባል፣ ልገደደ ኣጀንዳ ምፍጣር፣ ናብ ካሊእ ግስጓሲ፣ ናብ ካሊእ እንትን ከይንኸድ ፋሕፋሕ ምባል እዩ ኮይኑና እኒኦ ለኣና። እና ብሓፂሩ ብሓፈሻ ቤተክርስትያን ጥራሕ ይኾነይ ተደፊሩ፣ ኣቕሽትና ጥራሕ ይኾነይ ተደፊሮም፣ ደቂ ኣንስትዮ ኣሕዋትና ክርስትያን ይኾናይ ተደፊረን። ኩሉ ህዝቢ ትግራይ ዝበፅሖ ሳዕቤን ቀሊል ይኾነይ። ብጣዕሚ ተደፊርና ኢና፣ ከም ህዝቢ ትግራይ፣ ከም እስላማይ ተለይኮነ፣ ከም ክርስትያን ተለይኮነ፣ ከም ህዝቢ ትግራይ። እዞም ዝኣተዉ ኩሎም ወረርቲ ጨፍጨፍቲ ዝተፈላለየ ዓይነት ኣተሓሳስባ ወላ ይሃልዮም፣ ዝተፈላለየ ዓይነት መንገዲ ወላ ይሃልዮም፣ ግን ሓንቲ እትገብሮም ነገር ህዝቢ ትግራይ ንምጥፋእ፣ ንምብራስ፣ ንምዕናይ እዩ ሰሪሖምዎ ለዮም ስራሕ እዚ ማለት እዩ። እና ሓንቲ ነገር ለይተረድኣለኒኦ ኢሉ ና ኣክረርቲ ኣስላም ና ዓረብ ኣተሓሳስባ። ዓረብ ክብል ተሎ እዚ እሱ ናባዕሉ ጉዳይ ልመን ዓረብ ምጥቃስ ከም ልደለየ ማለት እዩ። ግን ካብቶም ትግራዎት ኤርትራውያን፣ ካብቶም ኣምሓሩ ናባዕልና ልበልናዮም ኢትዮጵያውያን ብልበለፀ ኣብ ችግርና ጠጠው ልበሉ ድማ ዓረብ ሃም ለለው ክርስዕ የብሉ። እዚ ነገር እዚ ክዛረብ ተሎ ትራንስሌት ኮይኑ ከም ዝኸድለ ክፍለጥ ይግባእ ነይሩ። ካብቶም ዝሓገዙና ኣዕራብ ኢልና ንፅውዖም ሓደ ሱዳናውያን እዮም። ኣሕዋትና፣ ወለድና፣ ቤተሰብና ፈሪሖም ካብቲ ለሎ ሃዲሞም ክወፁ ተለዉ ኢዶም ዘርጊሖም ዝተቐበልዎም ኣዕራብ እዮም። ኢዶም ዘርጊሖም ቤተ ክርስቲያን ይኹን ገለ ይኹን ደለይዎ ክገብሩ ዝደለዩ ዝፈቐዱ እቶም ኣስላም ዓረብ እዮም። እና እዚ ብትኽክል ትትብልዮ ኣለኺ ትኽክል እዩ፣ ግን ብዙሕ ሰብ ልከይርድኦ ክኽእል እዩ። እና ኣየኹ ምንም ችግር ኖ ኖ ክርድእዎ ጠፊእዎም ዘይኮነ ክርድእዎ ይደለዩም። በቃ ሓደ ሰብሲ መብቲ የብሉን በቃ። ክትፈልጥያ ለላትክ ነገር ድማ ሓደ ክትፈልጥዮ ለክ ነገር ግድ እንድሕር مثل ما قالوا يعني إن الله يهدي من يشاء ልቱ ክሃዲ ልደለየ እዩ ረቢ ልህዲ ድኾነ እዚ ለለ ልቱ ክርዳእ ልደለየ ሰብ ጥራሕ እዩ ክርዳእ ልኽእል። እንድሕር ክርዳእ ለይደለየ ኮይኑ ሓደ ሰብ ግን ክርዳእ ኣይኽእል እዩ፣ ክርድኦ ኣይኽእል እዩ። እምበይ እዚኣስ ኢዚ እያ፣ ቀላል እያ። ሲምፕል እውን እዩ። ሲምፕል ዘረባ። ትግራይና ክርስትያን ጥራሕ ሃምለለና እዩ። ግን ኣነ ብታ ባዕለይ ግን እዚ ሓደ ውልቀ ሰብ ወከማን ብዙሕ ሰብ ልፈልጦ እንታይ ዓይነት ኣረኣእያ ሃም ለለዎ ቅድሚ ቃልስም እንታይ እንታይ እንዳገበረ ሃም ዝፀንሐ ሰብ እዚ ፍሉጥ እዩ። ኩሉ ይፈልጦ እዩ እሞ ስለዚ ዋላ ንወያነ ንባዕሉ ና ወያነ ፀላኢ እዩ። ወላ ኩሉ ብደንቢ ሰሚዖምዎ ተኮይኖም ንወያነ ልቃወም እዩ ኣነጋግርኡ እምበይ ንወያነ ልድግፍ ለይኮነ። ኣይኮነን እወ። ኮይኑ ግና እዚ ንሕና ናብ ፓርቲ ምድጋፊ ናዚ ምድጋፊ ይኮና የለና። ምክንያቱም እዚ ቃልሲ እዚ ናይ ህዝቢ ትግራይ ቃልሲ እዩ። ኩሉ እስላማይ ክስታናይ ወፂኡ እዩ፣ ተጋዲሉ እዩ። ወከማን ኩሉ እስላማይ ክስታናይ ኣብ ልግብኦ ወፍሪ እናወፈረ እዩ ለሎ። ናዚ ሰብኣይ እዚ መፂእኻ ከምዚ ባዕሉ ኮረት መረት ዝበሎ ንባዕሉ ኮረት መረት ዝኾነ ኣተሓሳስባ እሞ ካብ ምሁር ዝበሃል ጥረ ናልተምሃረ ጥረ ዓይነት ኣነጋግራ እዩ እዚ። እናተምሂሩስ ለይተምሃረ እዩና። እስኺ ብልተገበአኪ ዝተኸኣለኪ ገይርኪ ኣለኺ። ብዙሓት ኣሕዋትና ድማ እኒአው ተረድኦም እዚ ጉዳይ ዝፈለጡ ጌጋ እዩ ዓገብ እዩ ዝበሉ ድማ እኒአው። ንምንታይ ንካልኦቶም ለይውቀሱ? ንምንታይ ማሻኣላህ ንምንታይ ንጀነራላትና ለይንወቅስ ከም ካልኦት? ንምንታይ ልገቼ ጌታቸው ረዳ ለይንወቅስ? ማንም ኣይወቀስን። ኩሉ ኣዘራርብኦም ሰሊም ወሰሊም ብጣዕሚ ለኹርዕ ብሃንቀውታ ብትፅበዮ ኣዘራርብኦም እዩ። እዚ ግን መፂኡ እቱ ስርሑ እቱ ና ቅድሚ ቃልሲ ዝነበረ ስርሑ ልከስፋሕፍሕ ብኸዚኡ ቦታ ልከድሕዝ ዝምክርሎ እዩ። ግን ፈሻሊ ክኾን ለይኽእል እዩ። ማለት ካብ 100 ህንደይ ተናጊሮምዎ እዮም። ካብ 100 ህንደይ ተቐባልነት ክህልዮ እዩ ናዚ ሰብኣይ ዘይነጋግረና። ንስኺ ዝተኸኣለኪ ገይርኪ እኒአኺ ወጀዛኪላህ ኸይር። እዚ ድማ ኣብዚ ድማ ጠጠው ልብል ይኾነይ ሻው ይቅርታ ንሓትት እንሻኣላህ። እዚ ጉዳይ እዚ ብዝተፈላለየ ቦታታት ኣብ ዝተፈላለየ ቦታታት ክነብፅሖ ኢና። ኣብሽሪ ወጀዛኪላህ ኸይር ክብለኪ ይደሊ። ብዙሕ ግዜ ከይወስደልኺ። ወሰላሙ ዓለይኩም። ወዓለይኩም ሰላም ወረሕመቱላህ። ሽክረን። ባረከላሁ ፊክ። ሃሎ። ሃሎ። ሰላም ዓለይኩም። ተከታቲልካዮ ዶ? በቃ መጠረሽታ መጠረሽታ ክነእትወካ ደሓን። ሕጂ ስኻ ደምድመልና እስከ ርእይቶኻ ጌርካ ደምድመልና እምበር ፅቡቕ እዩ። ኣብ ኩነታት እዩ ኩሉ ነገር ዝፍለጥ። እስኪ ሓንሳብ ትለይ እሞ ብኢሞ ስለ ዝብል ዘለኹ ተፀበዩኒ። ዋትስኣፕ ሓንሳብ ሕጂ ኖ ኖ ተዛረብ። ሕጂ ይስማዕ ኣሎ፣ ተዛረብ። ያ። ተዛረብ፣ ስማዕ ኣለኻ፣ ተዛረብ። ኖ ኖ ድምፂ ናትካ እዩ። እቲ ናይ እንታይ ሽሙ ድምፂ እዩ ናይ ቲቪ ምሳኻ። ኸላስ ፅቡቅ እምበር። ብስሚላህ ራሕማን ራሒም። ሎማዓንቲ ኣልጋነሽ ሓንሳ ኢትለይ ፅንሒ እሞ ኢሞ ይዛረብ ኣሎ። ሓንሳ ኢትለይ እዚ ኢሞ ምስ ወዳእኹ ባዕለይ ክድውለልኪ። እወ ቀፅል። ኣለካ ብመሰንጀር ኣለካ ዶ? ብመሰንጀር እንዳደወሉ ስለዚ እቲ ድምፅኻ ይጠፍእ ኣሎ። ፅናሕ። እስከ እሞ ብኡ ገለ ሰላም በለኒ እሞ ንኢ ብመሰንጀር፣ ምክንያቱ የቋርፅዎ ኣለዉ። ቀፅል እስከ ተዘይትብል። ሕጂ ሲ ዘይተረድኦም ነገር እንታይ እዩ? ጥባሕ ጥባሕ ሒዝዋ ኣለዉ። እዋ። ጥባሕ ጥባሕ ክበሃል ከሎ እኮ ጥራሕ ሚና ዕምር እኮ ኣይኮነን ጥባሕ ጥባሕ ኤርትራ። ብሌን ንባዕሎም ጥባሕ ጥባሕ ኣለዎም። ኩናማ ንባዕሎም እውን ኣናእሽተይ ይኹን እምበር ጥባሕ ጥባሕ ኣለዎም። ስለዚ እቲ ጥባሕ ጥባሕ ንእስላማይ ጥራሕ ዝምልከት ገይሮም ወሲዶም ኣለዉ። ኣይኮነን። ትግረ ንባዕሎም ማይኖሪቲ ደኣ ይኹኑ እምበር ክርስትያን ኣለዎም። ብሌን እውን ኣስላምን ክርስትያንን እዮም። ኩሎም ከዓ ጥባሕ ጥባሕ እዮም። ስለዚ ጥባሕ ጥባሕ ንእስላማይ ዝነግር ኣይኮነን፣ ኣስላማይ እዩ ንምባል ኣይኮነን። መብዛሕትኡ ሰብ ከዓ ይጥቀመሉ እዩ፣ ካልእ ህዝብና እውን። ስለዚ እታ ክትርድኦም ንደልያ ንጉዳይ እዛ ሕጂ ጥባሕ ጥባሕ ስለ ዝበለ ኣይኮነን። ጥባሕ ጥባሕ ኢሉ ሁለት ምረት ወሲኹላ። ሕጂ ብቀቢላ እንድዩ ቄሮት ምረት ዝብሎም ዘሎ። ኣናእሽተይ ቀቢላ እዮም ዘይሰልጠኑ ብምባል እንድዩ ከምኡ ዝብሎም ዘሎ። ንምፃእ ናብ ትግራይ፣ እዚኦም ኢሮብ ኣለዉ ሕጂ። ኢሮብ ዶ ከምኣ ምበሎም? ሁለት ምረት ዶ ምበሎም? ኣይብሎምን እዩ። ስለዚ እቲ ተፅዕኖ ናይ ሃይማኖት እዩ ከምኡ ገይርዎ ዘሎ ሓደ። ካልኣይ እዚ ሰብ እዚ ትግርኛ ናይ ኒዮ ወዲኦም ትግርኛ ተዛረብቲ ኣብ ከበሳ እቶም ዝበዝሑ ጠብዓን ክርስትያን እዮም፣ ማጆሪቲ ክርስትያን እዮም። ወሱ እውን ዘመልክቶ ዘሎ ነቶም ክርስትያን እዩ። ግልፂ እዩ እዚ። እስላም ኣለዎም ገለ ኣለዎም ኢሉ ከብላ ፈቲኑ እዩ ሓደ ወዲ። ግን ንሱ ዝብሎም ዘሎ ነቶም ከበሳ ትግርኛ ተዛረብቲ ዝበዝሑ ማጆሪቲ ክርስትያን እዮም። ናብኦም ወዲኦም ናባና ድማ መፂኦም እዩ ዝብለና ዘሎ። ሕጂ ሰብ እዚ መፂኦም ድማ እንታይ እዮም ገይሮም? ሕራይ ኩሉ እቲ ግደፎ ደሓን መፂኦም እቲ ስልጣነና ቤተ ክርስቲያንና ኣትዮም ሸይኖምሉ፣ ኣፍሪሶሞ፣ ኣቕሽሽና ቀቲሎም እዩ ዝብል ዘሎ። መፂኦም ንህዝቢ ትግራይ ቀጥቂጦሞ እንተኢሉ እንታይ ይኸውን? ኣስላማይን ክርስትያኑን። ኣብ ነጃሺ ፈሪሱ፣ መስጊድ ሽረ ተወቂዑ፣ ሽዩኽ ሞይቶም፣ ሙስሊሚን ተቐቲሎም። ከምቲ ዓንቶ እዩ ዝበልክዮ፣ ብገብርኤል ለብ ማርያም ኢሉ ክልምኖ ከሎ እቲ ክስታናይ ነቲ ክስታናይ። ስለዚ ክስታንን ኣስላምን ከም ዝቐተሉ እቲ ሰራዊት ናይ ኤርትራ ምዃኑ ንምግላፅ እኹል እኮ እዩ ሰብ እዚ። ንምንታይ ኢና ሕጂ ከምኡ ንብል ዘለና ንሕና? እዚ ሰብ እዚ ጀነራል፣ ዶክተር፣ ተጋዳላይ፣ ተጋዳላይ እኳ ኢልና ክንፅውዖ ንኽእል ኢና እዚ ሰብ እዚ። ምክንያቱ ከምኡ ዓይነት ተጋዳላይ ህወሓት፣ ከምዚ ዓይነት ኣተሓሳስባ ዘለዎ ተጋዳላይ ህወሓት ኣይነበረን፣ ክህሉ እውን ኣይክእልን እዩ። ምስ በዓል ጃዕፈር ዝተሰውእሉ ውድብ፣ በዓል ሳልሕ ግፋው ዝተሰውእሉ ውድብ፣ በዓል ዓብድራሕማን ዝተሰውእሉ ውድብ፣ በዓል ወዲ ሃድራይ ዝተሰውእሉ ውድብ፣ ምስዚኦም ነይሩ ኢልካ ክትዛረብ እውን ትሓፍር እያ። ስለዚ እዚ ኣግኣዝያዊ ኣረኣእያ ኣለዎ ክንብል ከለና ተስፋ ጽዮናዊ ኣረኣእያ ኣለዎ ማለትና እዩ። ነግኣዚ ኮና ንዛረብ ዘለና። ተስፋ ጽዮናዊ ኣረኣእያ ኣለዎ። እዚ ሰብ እዚ ቅድሚ ሕጂ ኣብ ትግራይ ምስ ተስፋ ጽዮን ከፍ ኢሉ ተራእዩ እንድዩ፣ ኣብቲ ምይይጥ ነይሩ እንድዩ። ሽዑ ኣስላም ተማጒትናሉ ኢና። ተስፋ ጽዮናዊ ኣረኣእያ የብሉን ኢልና ተማጒትናሉ ኢና፣ ተዛሪብናሉ ኢና። እዚ ሰብ እዚ ሕማቕ እዩ ክበሃል ከሎ ኣይኮነን ግደፉ እንዳበልና ተማጒትናሉ ኢና ንሕና ባዕልና። ሕጂ ግን እቲ ናይ ሽዑ ተስፋ ጽዮናዊ ኣረኣእያ እዩ ውፅዎ ዘሎ። ንሕና ኣይመሰለናን ሽዑ። ሕጂ ግን እቲ ኣረኣእይኡ ተስፋ ጽዮናዊ ኣረኣእያ፣ ናይ ተስፋ ጽዮን ኣረኣእያ ከዓ እዞም ሕጂ ዝዛረቡ ዝነበሩ ኣሕዋትና ክርስትያን ይቕበልዎ እንተኾይኖም ፍጹም ኣብ ጌጋ ኣለዎ ማለት እዩ። ኣስላማይ ካብ ምድሪ ኤርትራን ትግራይን ኣጥፊኻ ክርስትያናዊት ሃገር ንምህናፅ እዩ። ግልፂ ዝኾነ እዩ ዝዛረብ ተስፋ ጽዮን። ያ፣ እሱ ደኣ እወ፣ ኩሉ ኩሉ ሰብ ይፈልጦ እዩ። እዚኣ ድዮም ዝቕበልዋ ኮይኖም እዚ ኩሉ ዝከራኸሩ ዘሎ እዞም ኣሕዋትና? እንድዒ። ንሕና ነዚ ሰብ እዚ ብደሊል ኢና ንዛረቦ ዘለና። ቅድሚ ሕጂ ተኻቲዕናሉ፣ ተማጒትናሉ፣ ተዳፊዕናሉ። ሕጂ ግን ብግልፂ ይውፅዎ። ስለዚ ከምኡ ስለ ዝኾነ እምበር ልክዕ በቃ ሓንቲ ክንጠቕሳ ንደሊ እቶም ክርስትያን ክርድዋ ዝደልዩ ናይ ውልቁ ኣረኣእያ እዩ። እዚ ትኽክል ናይ ውልቁ ኣረኣእያ እዩ። ወላ ይኹን ናይ ውልቁ ኣረኣእያ። ፅናሕ ድምፅኻ ከይዱ። ሃሎ። እቲ ዘለዎ ተቋሪፁ። ሸከም ተፅዕኖ ፈጣሪ እዩ። እወ እንታይ ኢልካ ናይ ውልቀ ይኹን እወ። እዩ እንተኾነ ምስ መንግስቲ ኣይነተሓሕዞን ምስ ህዝቢ ትግራይ ክርስትያን እውን ኣይነተሓሕዘና። ኮይኑ ግን ተፅዕኖ ፈጣሪ ስለ ዝኾነ ከምዚኦም ዓይነት ኣረኣእያታት ብልጭ ክብሉ ከለዉ ክውቅዑ ኣለዎም። ያ ኣነ ከምኡ በሃሊት እየ። ንሕና ናይ ውልቀ ሰብ እዩ ናይ ውልቀ ኢና ንምልሰሉ ዘለና። ግን ብዙሕ ተጣባቂ ንዕኡ ከም ዘለዎ ፈሊጥና ፀገም የብሉን። ፈሊ እሞ ሕጂ እቲ ተሓቢኡ ዝነበረ ኮይ ዝወፅእ ዘሎ። ፀገም እቲ ተሓቢኡ ዝነበረ እወ ይወፅእ ኣሎ። ሽግር የብሉን። ንሕና ሕማምስ ኣይሕመሙን እዞም ሰባት እዚኦም። ኣላ ኣይኮነን። ዝኾነ ኮይኑ ፅቡቅ እዩ። እግሪ መንገድናስ ብዙሕ ነገር ንፈልጥ ኣለና። ፀገም የብሉን። እወ ካልእ እንታይ እዩ ሕጂ እቲ ክርድዎ ዝደልዩ ኣብ ዘይእዋኑ ትዛረቡ ኣለኹም እዮም ዝብሉ ዘለዉ። እወ እሱ ካብ ዘይእዋኑ ኢሉ ገዲፍዎ እዩ። እንድዒ። እምበኣርከስ ፖለቲከኛ እንዲሱ ጀነራል እንድዩ ዶክተር እንድዩ ንሱ እዩ ክሓስቦ ዝግባእ እዚ ሓሳብ እዚ። ኣብዚ እዋን እዚ ኣብ ቃልሲ ኢና ዘለና። ከፋፋላይ ኣረኣእያ ስምዒት ናይቶም ሙስሊሚን ክንቆፃፀር ክንክእል ኣለና። ብፍላይ ድማ ማይኖሪቲ ብምዃንና እንዲያውም ክሓስብ እዩ ዝግብኦ ከይስምዖም ኢሉ። ስለዚ ሕጂ እዚ እዋኑ ድዩ? ሕጂ እዋኑ ድዩ ክብል ዘለዎ ንሱ እዩ። ንሕና እማ ንዛረብ ኢና ዘለና እምበር ካብቲ ቃልሲ እውን ንድሕሪት ኣይንብልና። ንመንነትና እዩ። ድሓር እቲ ዝሓተተኪ ወይ መንነትኪ ወይ ዲንኪ ዝበለኪ ኣብ ከምኡ ዓይነት ኣማራፂ እንድሕር መፅዩ ቀዳማይ ዲን እዩ። ዲንካ ድዩ እዚ ዓዲ ወይ ውፃእ ወይ ዲንካ ግደፎ እኮ እዩ ዝብለካ ዘሎ። ከምኡ ዝበሃል ነገር የለን ከዓ እምበረ ኣነ ከም ትግራወይቲ ዓደ እዩ ሃገረ እዩ ክውለድ ከለኹ ትግራወይቲ እየ ኮነ ተወሊደ ሃይማኖተይ ከዓ መሪፀ እስላመይቲ ዶ ኮይነ ማንም ንዓይ ንምንታይ እዚ ምረፂ እዚ ምረፂ ክብለኒ መብቲ የብሉን። ልክዕ ከምቲ እሱ ትግራዋይ ኮይኑ ክርስትያን ኮይኑ መብቱ ተኸቢሩሉ ዝኸይድ ኣነ እውን ከምኡ ክኽበረለ እየ ዝደሊ እምበር ንዓይ ክትመርፀለኪ ዝበሃል ዘረባ እዚ ብሓፂሩ ንዕቐት እዩ። ተረዲእካ? ሓደ ካብቲ ንዕቐት ዝገልፅ እዩ። እዚ ሓደ ከምኡ ሕጂ ንምንታይ እዩ ከምኡ ዓይነት ምርጫ ዝበሃል የለን። ኣነ ዲነይ እንድሕር ተኸቢሩለይ ያ ድምፅኻ ከይዱ ፅናሕ እስከ ወደይ ሓንሳ ኣይትለይ። ድምፅኻ ከይዱ ድምፅኻ የለን። ሓንሳ ኣይትለይ ሓንሳ ኣይትለይ እሞ ኣይትደውሉ ብመሰንጀር ስጋብ ዝውድእ በጃኹም። ሓንሳ እወ ወዲ ኣጠቓልል እሞ ወደይ እወ እንዳደወሉ ብታሽሙ። እወ ሕጂ ኣልሚ ኣጠቓልልና ክንሪኦ ከለና ሕጂ እታ ዲን ኣብ ምክብባር እያ ትመፅእ። ዲንካ እንድሕር ኮይኑ ትሞተሉ ህይወትካ ትሕልፈሉ ትስውአሉ እያ። እንድሕር ዘይተኸቢሩ ግን ሃይማኖትካ ወላ እቲ ክርስትያናይ ንባዕሉ እውን ከማ እዩ። ኣባና ጥራሕ ኣይኮነን። ኩሉ ሰብ ስለዚ ኣነ እንድሕር ዲነይ ዘይተኸቢሩለይ ደኣ ነየናይ ከመይ ገይረ ዓደይ ኢለ ክፅውዖ? ስለዚ ኣብ ምክብባር እንድሕር ዘይንኸይድ ኮይና ዘይንከባበር እንድሕር ኮይና ዓዲ እውን ክኸውን ኣይኽእልን እዩ። ብኣጠቓላሊ ግን ናይዚ ሰብ እዚ ክዝረብ ዝግብኦ እዩ። ዓንተ ወይ ሓንቲ ከተሓስበክ ዝደሊ ሰዲደልኪ ኣለኹ ኣብ ዋትሳፕ ኣብ ዲያስፖራ ናይ ዲያስፖራ ማሕበር ኣልያንስ ዝብል ናይ ምሁራት ምትእኻብ ተዘራሪቦምሉ ነይሮም ብዛዕባ እዚ ጉዳይ እዚ። እዚኦም እዮም ሕጂ ስኢሎም ዋዓ እስታይ ዝብሉ ዘለዉ እምበር ተዘራሪቦምሉ እዮም። ኣብኡ ተዘራርብሉ ክልተ ኣይዶ ሰዲደልኪ ኣለኹ ኣብ ዋትሳፕ። ዋትሳፕ ኦኬ። ሕጂ ንሱ ደልየኪ ነይረ ኮይኑ ግን ኣይደገፍዎን ንሱ ኣይደገፍዎን ኣይደገፍዎን። ተዘራሪቦምሉ እምበር እዚ ጉዳይ እዚስ ክዝረብ ኣለዎ። እወ፣ እቶም ጽናሕ፣ ጽናሕ፣ ሓንሳእ ይትለይ ወደይ፣ ኣንታ ሓንሳእ እንዶ ጽንሑ ዋትሳፕ፣ እቲ ሜሰንጀር። እወ፣ ተዛሪቦምሉ እቶም ምሁራት ሲ፣ ከምኡ ኢሎም፣ ወጊዶሞ ዶ? ትኽክል ኣይኮነን ዶ ኢሎም? እወ፣ ተዛሪቦምሉ። እወ፣ ብጣዕሚ። ተዛሪቦምሉ። ስለዚ እዚ ሕጂ ዋጫ ዝብሉ ዘለዉ እምበር፣ እዚ ሲ እዋኑ ዘይምዃኑ፣ ድሓር ድማ ስምዒት ናይ ሙስሊሚን ኣብ ግምት ዘየእተወ ምዃኑ። ያ። ግልፂ ዘረባ። ንሕና እኮ ኣንጻር ክርስትያን ኣይኮንና ንዛረብ ዘለና ሕጂ። ኣንጻር እቲ ውልቀ ሰብ ኢና ኣነ ንዛረብ ዝብል ዘለና። ዘለኹ ነዚኣ ብዘየግድስ ንምርዳእሲ እንታይ ኣጨኒቓቶ? እቲ ወታደር መፂኡ ዝመፀ ብዘየግድስ ሃይማኖቱ ኩላቶም ወንጀለኛታት እዮም። ከምኡ ኢልና ኢና ክነቕምጦም በቃ፣ እሳ ዘለና ትብል እምበር ዘላ። ናብ እወ። ሃይማኖት መስጊድ ዝፀግዖስ ፈሪሱ፣ ንምንታይ? እዞም ኩሎም ካብ ቤተ ዓዲ ክርስትያን ኣምሓራ ፈሪሱ፣ ዝመፁና እውን ሼኽ ሞይቱ፣ ቀሺ ሞይቱ። ያ። እሳ እያ እታ ዘረባ። ደሓር ከኣ ካብ ዓዲ ኣምሓራ ዝመፁ ዘለዉ ተደፊራ፣ ክስታነይቲ ተደፊራ። ኩለን፣ እወ፣ ኩለን ተደፊረን። እወ፣ ያ። እወ፣ እወ። እቶም ደፈርቲ ድማ ኣስላምን ክርስትያንን ኩሎም። እወ፣ እሱ እዩ፣ እሞ እሱ እዩ። ስለዚ ሕጂ እዚ ሰብ እዚ ክዛረብ ከሎ ከምኡ ኢሉ ናይ ዓረብ ክስታይ እዮም ሒዞም መፂኦም ክብል ከሎ እኮ እንታይ ዓይነት ስምዒት የሕድሮ ኣሎ ኣብቲ ክርስትያን ናይ ትግራዋይ? ይኹርኩሮ እኳ እዩ ዘሎ። እወ፣ ይፈልጥ። ስምዒት ናይ እስልምና ክጸልእ፣ እስላማይ ምስኡ ዘለዉ ንክጸልኦ እዩ ዝገብሮ። ከመይ ደኣ? እንድሕር እወ። እወ። እሱ እዚኣ ኢስላሞፎቢ እዮም ክርድእዋ ዝበሃል እኮ ዘይከኣሉ እሱ እዩ። እዞም ሕጂ እወ። ንዛረብ ዘለና፣ እዚኣ እዮም ዘይርድእዋ ዘለዉ። እወ፣ እቲ ስለዚ ኢስላሞፎቢ ዝበሃል ኣይተረድኦምን። ማንም ሰብ ኣነ ሕጂ ንኻልእ ንክርስትያን ሓደ እስላማይ ወፂኡ ብዛዕባ ክርስትያን ሕማቕ ክዛረብ ኣነ ኣይድግፎን። ይቃወሞ እየ፣ ተቃዊመ እየ ድማ ቅድሚ ሕጂ ይፈልጡ እዮም። ጌጋ እዩ ዝዘራረባ እዚ ከምዚ ዓይነት ክኸውን ኣይግባእን፣ ከምዚ ዓይነት ኣይዲዮሎጂ ኣብ ትግራይ ክህልወና ኣይንደልን። ብእስላማይ ይምጻእ ብኻልእ ይምጻእ ተቃዊመ እየ። እዚ ኸኣ ከምኡ ኸኣ ልክዕ፣ እዚ ኸኣ ልክዕ ከምቶም ኣኽረርቲ ኢና ኢሎም ዝቃወሞም ዝነበርኩ ኣስላም፣ እዚ ኸኣ ከምኡ ዓይነት ዘረባ ስለ ዝዛረብ ዘሎ እሱ እዩ እቲ ተቃውሞ ናሃተይ። እወ፣ እቲ ደሓር እቲ ምኽራር ዝበሃል ኣብ ኣስላማይ ጥራሕ ኣይኮነን። ኣኽረርቲ ሙስሊም ኣለዉ፣ ኣኽረርቲ ክርስትያን ኣለዉ። ኩሉ ኣብ ኩሉ፣ ዋላ እንኳን ኣብኡ ጥራይ ዘይኮነሲ፣ እወ። ኣብቲ ህወሓት፣ ኣብቲ ውድብ ከይተረፈ ኣኽራር ኣሎ ክነግረካ። ኣኽራሪ ማለት እኮ ኣለዉ፣ እወ፣ በቃ ኣብቲ ብጀካ መራርሓ እውን ኣለዉ። ንዓኣ ሓንቲ ኣስፊሑ ስለ ዘይሓስብ እኮ እዩ ኣኽራሪ ዝበሃል። ኣስፊሑ ዝሓስብ ተኮይኑ እኮ ንኩሉ ዝሓቋፈ ክኸውን እዩ እወ። ማለት እዩ። ግን እሱ እያ፣ ሃይማኖትካ ምሓዝ፣ ጥራሕ ናብ ሓደ ሃይማኖትካ ሃይማኖት ዝኸይድ ጽቡቅ ኣይኮነን። ጌርካ ተሒዝካ እውን ገሊኡ ሰብ ኣኽራሪ እዩ ዝብለካ። ኣይኮነን። ሃይማኖትካ ምሓዝ ማለት ኣኽራሪ እቲ ኣይዲዮሎጂ ተተሓሳስባኻ ናብ ምንታይ ይኸይድ እዩ፣ እቲ ቀንዲ እምበር። እወ። ጥራሕ ናተይ፣ ጥራሕ ናተይ ትብል እንድሕር ኮንካ እዩ ኣኽራሪነት። ያ። ናተይ ጥራሕ። ንኻልእ በቃ ዘይትኸብር እምበር። ተኾንካ፣ እወ። ስለዚ እቲ ኣኽራሪነት ኣብ ኩሉ ከም ዘሎ ክርድኡ ኣለዎም። ጥራሕ እቲ ኣኽራሪነት ኣብ እስልምና ጥራሕ ትርከብ ገይሮም ይወስድዋ። እዚ ያ። ብዓለም ደረጃ እውን ምርድዳእ ዝተገብረሉ እዩ። ኣክራሪ ክርስትያን እውን ከም ዘለዉ ምርድዳእ ዘለዎ እዩ እዚ ኣዘራርባ እዚ። ያ። ስለዚ ኣብ ዓድና ምስ መጸት ክሳይ ንገብረላ ኣይኮነን። ስለዚ ኣልሚሂም ኣተዓዛዚቡና ኣሎ። ያ፣ የቐንየለይ፣ ሓደ ውልቀ ሰብ ከይውቀስ ያ። እቲ ማይኖሪቲ ሕብረተሰብ ሙስሊም ያ። ደሓን ስምዒቱ ይጎዳእ ዓይነት ሓሳብ እዮም ሰሚዕናዮም ዘለና። ያ። ብጣዕሚ ዝገርም እዩ። እንተኾነ ግን ንሕና ሕጂ እውን ቃልስና ኣይንቕጽልን፣ ክንቅጽል ኢና። ዓድና እያ፣ ህይወትና እውን ንከፍለላ ኢና። ያ። እ? ብኡ ኣቢልና ኸዓ ንስኻ ንባዕልኻ ተጋዳላይ ከም ዝነበርካ እውን ንገሮም። ንስኻ እወ፣ ከፊልና ዋላ፣ ኣለና። ዋላ ሰበይትኻ እዞም ኩሎም ተጋደልቲ ከም የሕዋትና ዝነበርኩ። ከፊልና ንባዕልና እውን ሲ ኣካለ ስንኩላን ኢና። እወ እሞ። ስለዚ እዚ ስምዒት እዚ እንድሕር ደኣ ክርድኡ ዘይክእሉ ኮይኖም፣ ዓሚ ክስታይ እዩ። ዘሕዝን። ስለዚ ሕጂ እውን ንሕና እቲ ቃልስና ቀጻላ እዩ። ምኽንያቱ ሓንቲ ዓዲ ንሳ ስለ ዝኾነት ዓድና። ዲንና ኸኣ ክትንከፍ ከሎ ስቕ ኣይንብልን። ያ። ብፍላይ ብኸምዚኦም ዝኣመሰሉ ውልቀ ሰባት ክጨማለቕ ከሎ ስቕ ኢልና ክንርኢ ንኽእል ኢና። ላ፣ እዚ ስቕ ኢልካ ዝሕለፍ ኣይኮነን። ያ፣ ትኽክል እዩ። እወ። ስለዚ በዚ ዓይነት እዚ ክርእይዎ ኢና ንላወቦም። ያ። ለበዋ እዩ። ኣይ፣ እሱ ናቶም ምርጫ እዩ። ንላወቦ እወ። ንልምኖ ነገር እውን የብልናን። ኣይንልምንን ኣይንላወብን። ኣነ ኣይላወብን ኣይልምንን። ከምኡ ክርእይዎ እንድሕር ኮይኖም ሓደ ሕብረተሰብ ሓደ ክነብር ተደልዮሞ ጽቡቅ፣ ግን ለሚንካ ዝኸውን ኣይኮነን። ንመብተይ ኣነ ኣይልምንን እየ። ተረዲእካ? ኣይልምንን እየ። መብተይ እዩ፣ መሰለይ እዩ፣ ክዛረበሉ እየ። ኣይልምንን እየ ግና። ለመንቲ ኣይኮናን፣ ኣይንልምንን ኢና። ተኸባቢርና ክንነብር እንድሕር ድሌት ኣለዎም፣ ጽቡቅ፣ ተዘየለ ወላ ሓንቲ ጸገም የብሉን። በጃኹም፣ በጃኹም ኣኽብሩና፣ በጃኹም፣ እንታይ ሽሙ ግበሩና ግን ዝበሃል ነገር የለን። ኖ፣ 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 ኖ። ነዛ ሲምፕል ነገር እዚ ንምርዳእሲ ከመይ ገይራ ኣጸጊማት? ኣይደለይዋን ክርድእዋ፣ ኣይደለይዋን። እንዳፈለጡ እዮም ክርድእዋ ስለ ዘይደለይዋ እምበረ፣ እዚ ሲምፕል ነገር እዩ። ኣነ ዝብል ዘለኹ ማንም ክርድኦ ዝኽእል ጉዳይ እየ ዝዛረብ ዘለኹ። ኣብ ሰዓቱ ይኮነን፣ ንሱ እዩ ክጥንቀቕ ነይርዎ፣ ኣነ ኣይኮንኩን። ኣስላማይን ክርስትያንን ኣለዉ እዮም። ኣብ ኩሉ ኣለዉ እዮም፣ ኣብ ኩሉ ኣለዉ እዮም። ይፈልጡ እንዲዮም። ርኢኻየን እንዲኻ ብሌን መቕንዓቲ ገይረን መስቀል ዘለዎ ዙርያ እንድየን ዝኽደና ክርስትያን ስለ ዝኾና። ስለዚ ኖርማል እዩ። ኣብ ኩሉ ሃይማኖት፣ ኣብ ኩሉ ዓዲ ኣሎ። ኣብ ዓድና ጥራይ ኣይኮነን። ኣብ በዓል ህንዲ 300 ገለን ሃይማኖት ኣሎ። ንሱ ይኮነን እቲ ቀንዲ ሱልቢ ናይቲ መውድዕ፣ እሱ ይኮነን። ያ፣ እሱ እዩ እሞ እቲ ናብኡ ኣቢልዎ ዘሎ በቃ እሱ ስለ ዝኾነ እዩ። ግን ካብ ኩሉ ሃይማኖት ከም ምዃኖም ኣየቕርብዎን ዘለዉ። ንዑ እዩ ድማ ዘዛርበና ዘሎ። ብጣዕሚ እየ ዘመስግነካ፣ የቐንየለይ። يلا، شكرا. جزاك الله خير. جزاكم الله خير. ኦኬ፣ خلاص፣ ካብዚ ንላዕሊ ኣየድልየናን እዩ። ብዙሕ ሰብ ይድውል ኣሎ፣ ግን በቃ ሰዓት 2 ኮይኑ ኣሎ። እንታይ እዩ ዝበሃል፣ ምስላ ከምዚ ወለድና ዝብልዎ ማለት እዩ። ኦኬ፣ ሕፅር ሕፅር 2 ደቂቃ ገለ ትዛረቡ እኮ ኩሉ መኣተወ። ሃሎ፣ ሰዓት 2 ኮይኑ ኣብዚ ናይ ለይቲ። ሃሎ፣ ሃሎ፣ ድምፂ ኣይስማዕን ዘሎ። ሃሎ፣ ኖ፣ ኖ፣ ርሒቑ ኣሎ፣ ብጣዕሚ ርሒቑ። ሃሎ፣ እስከ ሕጂ ትዛረብ። እወ፣ ሕጂ ይስማዕ ኣሎ። እወ፣ ይስማዕ ኣሎ። ከመይ ኣምሲኻ? ከመይ ኣምሲኻ? ደሓን ዶ? ኣምላኽ ይመስገን፣ ጽቡቕ። ከመይ? ኩሉ ሰናይ ድዩ? ደሓን፣ ኣልሓምዱሊላህ። ኦኬ። ጽቡቕ። ኣነ እኳ ኣጋጣሚ ሕጽር ዝበለት ሓሳብ እያ ዘለትኒ። እሺ። ብዙሕ እከታተለኪ ስለ ዝጸናሕኩ ማለት እዩ፣ ትብልና ክረብሸኪ እየ ጸኒሐ። ያ። ትግራዋይ እየ፣ ያው፣ ሓውኪ ወዲ ዓድኺ። ያ። ከም ወዲ ዓዲ መጠን ከዓ ሓሳብ ክህብ፣ ከም ሓደ ትግራዋይ እየ ድብለ ማለት እዩ። ያ። ያው እቲ ናይቲ ጀነራል እውን ርእየ፣ እቲ ኢንተርቪው ዋላ እቲ ናትኪ እውን ከታተሎ ጸኒሐ፣ ኩሎም ዝህብዎ ዝነበሩ ሓሳብ ማለት እዩ። ንዓይ ግን ናይ ኩልኹም ብኣንጻሩ ማለት እዩ፣ ዋላ ማለት ኩሉ ሰብ ክሪኦ ከሎ ብዛዕባ እቲ ናይ ሕጂ ገለ ኢንተርቪው ከምዚ ክዛረብ ጸኒሑ ማለት እዩ። ንዓይ ግን ዝረኣየኒ ኣብዚ ሕጂ ሰዓት እንድዒ ማለት ኣብዚ ሕጂ ሰዓት ኣብዛ ኣነን ንስኽን ንዘራረበላ ዘለና ምስታ ሰዓት ናይ ህዝብና ኣብ ጸልማት እዩ ዘሎ ኢና። ብዛዕባኡ እንዛረብ እዩ ማለት መልክዕ ነይርዎ። ምክንያቱም ኣብዚ ሕጂ ሰዓት ህዝብና ኣብ ጸልማት፣ መብራህቲ የብሉ፣ ማይ የብሉ፣ ኩሉ ነገር። ኣነ ብጣዕሚ ከምዚ ክዛረብ ከለኹ ብጣዕሚ እዩ ዝኸብደኒ፣ ንሕንቕንቕ ኢሉኒ ዝዛረብ ዘለኹ። ምክንያቱ ህዝብና ኣብ ከመይ ዓይነት ሕማቕ ህይወት ኣሎ ኣብዚ ሕጂ ሰዓት። ኣነ ንስኹም ብርሃን ረኺብና ከምዚ ኢልና ብቴሌፎን ክነዕልል ከለና ብዛዕባ ገለ ኢንተርቪው ገይሩ ከምዚ ኢሉ ከምዚ ኢሉ፣ ያ ብርግጽ ኣገዳሲ ክኸውን ይኽእል እዩ ከከም ኣርእስቱ። ግን ኣብዛ ሕጂ ሰዓት እታ ኣገዳሲት ብዛዕባ ናይ ህዝብና ድምፂ ምዃን ማለት ጸላእቱ ነብዚ ሕጂ ሰዓት ከምዚ ዓይነት ቦታ ተጠቒሞም እዮም ብዙሕ ነገሮም ፖለቲካኦም ዘሳልጡ ብዙሕ ነገራት ማለት እዩ። ንሕና ግን ኣብዚ ሕጂ ሰዓት ኡስታዝ ሓፍተይ ኣብ ትግራይ TDF፣ ትግራይ ዲፈንስ ፎርስ ንዓና ዝኸፍሎ ዘሎ ህይወቱ ኣብ ዋጋ ዕዳጋ እቲ ንዓና ዝኸፍሎ ዘሎ መስዋእቲ ብጣዕሚ እንሻላ ንሕና ወላ ሓንቲ ዘይገበርና ነታ ድምፅና ክንህብ ጥራይ ኢና ፈቐድኡ እንትን ንገብር ዘለና ማለት እዩ። ስለዚ ኣብዚ ሕጂ ሰዓት ከምዚ ተርእስትና ናብቲ ናይ ህዝቢ ድምፅና ተነቕንዕ እሞኒ ኣብኡ ተንሰርሕ ማይ የብሎም፣ መብራህቲ የብሎም፣ ጸልማት፣ ኩሉ ነገር ካብ ዓለም ተሓቢኡ። ንሕና ኢና ዓለሞም፣ ንሕና ኢና ድምፂ ክንኮኖም ንኽእል። ይርዳእኒ እዩ እቲ ናትኪ ስምዒት እውን ክርዳእኒ ይርድኦ እየ። ምናልባት ዝኾነ ሰብ ዘይተረዳእኪ ክህሉ ይኽእል እዩ። ብዙሕ ነገራት ክህሉ ይኽእል እዩ። ግን እንድዒ በቃ መሪር እዩ። ኣብዚ ሕጂ ሰዓት ብዛዕባ ከምዚ ክንዛረብ ከለና ተጋሩ ናብ ገለ ንወድቕ ኣለና። በቃ ናብቲ ናብ ካልእ ማለት ሞራልና ሓፍ ኢሉ ጸኒሑ ሕጂ። ያ፣ እሞ ከምኡ ስለ ዝኾነ እዩ ሞራል ሓፍ ኢሉ ጸኒሑ። ሞራል ዘውድቕ ጀነራል ክመጽእ ከሎ ክትዛረበሉ ኣለካ። ንዕኡ ዳኢ ክዝረብ ዘለዎ እምበረይ ንስኻ ንምንታይ ትዛረብ ኢልካ ነቲ ትተንከፈ ሰብ ኣይኮንካን ተብሎ። ነቲ በዳሊ እሱ ሕማቕ ተዛረቦ ዘረባ ብዛዕባኡ ኢና ክንዛረብ ዘለና። ድምፂ ንህዝብና ዓላጡል ብዘይ ዕረፍቲ ኢና ክንከውን ንፍትን ዘለና። እሱ ድማ እሱ እዩ ክጉደብ ክቁጠብ ነይርዎ። ኡስታዝ ማለት እዩ። ደብረፅዮን እኮ ኣይኮነን ማለት ክቡር መራሒና ዶክተር ደብረፅዮን እኮ ኣይኮነን ወፂኡ። ኖ ኖ፣ እወ ኣይኮነን፣ እወ ፈልጥ እየ ከምዘይኮነ ፈልጥ እየ፣ እሱ ከምዘይኮነ ፈልጥ እየ። ተረዲእኻኒ? ግን እዚ እውን ዓብ ግደ ኣለዎ እዩ። ኖ ኖ፣ እቲ ዝስራሕ ዘሎ ምስ ኤርትራውያን ኮይኑ ዝስራሕ ዘሎ ስለ ዝፈልጥ፣ እሱ እንታይ ከም ዝገብር ዘሎ እውን ስለ ዝፍለጥ፣ እዚ ናይ ግድን ክውቃዕ ዘለዎ ኣይዲዮሎጂ ስለ ዝኾነ ኣገዳሲ እዩ። ኣብ ሰዓት እዚ ኦፊሻል ተዛሪቡ ኦፊሻል ንዛረቦ ኣለና። እዚ ክንብል ከለና ንህዝብና ድምፂ ዘይንኸውን ማለት ኣይኮነን። ሓንቲ ከም ሓደ ሚናስ ከም ሓደ ትግራዋይ ሓሳበይ ዝህብ ዘለኹ። ያ ተረዲኤካ ተረዲኤካ። 500 ገለን ዝከታተሉኺ ሰባት ክፀርፎም ዘይኮንኩ ግን ድንቁርንኦም ብትኽክል ሪአ ማለት እዩ። ምክንያቱም 500 ገለን ሰባት ሕጂ ኣብ ትዊተር ተንዋጋእ ድምፅና ተንህብ ነቲ ብፀልማት ዘሎ ህዝብና ካልእ ተንኾነሉ እዩ ዘጥዕም ነይሩ። ሕጂ ኣቲኻ TMH ከምዚ ኢሉ ሓሳብ እዩ ከምዚ ኢሉ ከምዚ ኢሉ ከምዚ ክንብል ከለና ይርዳእኒ እኮ እዚ እውን። ደሓን ደሓን፣ ፀገም የብሉን። ንሕና ኣልዒልናዮ ኣገዳሲ ኢልና እንዲና ኩላህና ዝተፈላለየ ነጥቢ ክንሪኦ ንኽእል ኢና። ክቡር ሓወይ ብጣዕሚ እየ ዘመስግን። የቐንየለይ። ናይ መወዳእታ። የቐንየለይ። እንታይ ኣታ ሕጂ ድሕሪ እዛ ትገብርያ እንትንሲ እንታይ ንህዝብናስ እንታይ ክተፍርየሉ ትኽእሊ ኢልክ ትሓስቢ? እንታይ ከፍርየሉ ዶ? ማለት ኣብዚ ከምዚ ኢና ብምዝራብናስ ንህዝብና ባንን እንጀራን ሻሂ ፀባ ክንኮኖ ንኽእል ዶ? ንህዝብና ዋሕስ ክንኮኖ ንኽእል፣ ካብ ፀልማት ክነድሕኖ ንኽእል? ደሓን ንኸውን ንኸውን እንድሕር ኮንካ እስኻ ከምቲ ርእይቶኻ ትወስዶ፣ ካልእ ሰብ ከዓ ከም ርእይቶ ይወስዶ። ደሓን ፀገም የብሉ። የቐንየለይ የቐንየለይ። ብጣዕሚ ብጣዕሚ ወይ ጉድ። ሃሎ። ኡስታዝ ሱዓድ። ኣይዋ። ሰላሙ ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ከመይ ኣለኺ? ደሓን ኣለኺ? ፅቡቕ ኣልሓምዱሊላህ። ኣንዋር ኣሕመድ ይበሃል ካብ ዓረቢ። እሺ። እወ፣ ሕጂ በዚ ዝሃብክዮ በዚ ዝነበረ ሓሳብ እየ ክዛረብ ኢለ። ማለት እዚ ሲ ንሕና ንምፍልላይ ኣይኮነን ወይ ንዕኡ ንምውቃስ ኣይኮነን። ተዛረብዮ ዘለኺ ትኽክለኛ ምዃ ካብ ሓላፊ ዝነበረ ተጋዳላይ ዝነበረ ምስ ምዃኑ እዩ። ዝኾነ ግለሰብ ተዝኸውን ካልኣይ ከዓ ኣብታ መጨረሻ ተዛሪብዋ እዩ። እስልምና ከስፋሕፍሑ ኢሉ። እስልምና ከስፋሕፍሑ ንሕና ኣነ ንባዕለይ ኣብ ኤርትራ እየ ተወሊደ ዓብየ። ካብ ሻዕብያስ ንፈልጦ ኢና። ሻዕብያ ሲ ንእስልምና ኹን ንክርስትና ኹን ዝኾነ ሃይማኖት ምንም ሃይማኖትካ ንኽተኽብር ከምቲ ዝድለ ባይታ ዝህብ ሰብ ኣይኮነን። ባዕሎምስ ኣብ ጭቁናት እዮም። ንሕና ከዓ ከም ገበን ኣይተሓተቱ ይኮንና ንብል ዘለና። ግን ንሳቶም ጥራሕ ከም በደልቲ ጌርካ ምቕራብ ግን ትኽክለኛ ኣይኮነን። እቶም ክስታይ እኮ ሶሪ እኮ ኢልዎም። እቶም ትግርኛ ተዛረብቲ ሶሪ ኢልዎም። ንምንታይ? ንሳቶም ባዕሉ ዘይተዛረበ እቲ በክሱም ተዛረቡ። ኣሕዋትኩም ኢና ተበልናዮም ሲ ኣብ ኣዴኹም ትፈልጡ ናትኩም ሃሎ፣ ከይዱ ድምፅኻ። ሃሎ፣ እወ፣ ድምፅኻ ጠፊኡ። እንታይ ኢልካ? እወ፣ ካብታ እወ፣ ማለት ሲ እቲ ኣብ ናይ ቲቪ ትግራይ ዘምፅዎ ሓደ ወዲ ማለት እዩ። መን እዮም ከምዚ ገይሮምኹም ኢሎም ክሓትዎ ከለዉ፣ ኣነ ኩሎም ፈልጦም እየ፣ እቶም ትግርኛ ተዛረብቲ ፈልጦም እየ፣ እቶም ቢን ዓምር ፈልጦም እየ። እቶም ትግርኛ ተዛረብቲ ግን ንሕና ሲ ኣሕዋትኩም ኢና፣ ንሕና እንታይ ገይርናኩም እንተበልናዮም፣ ንስኻትኩም ቆንዳፋት ዓጋመ ትፈልጡና ኢሎም ጨፍጪፎም ቀቲሎምና ኢሎም ገዲፎምና ከይዶም፣ በስ ብናይ ፈጣሪ ሓይሊ ኣይሞትናን ወፂና ኢሉ ይዛረብ ነይሩ ማለት እዩ። ስለዚ ንሕና እኮ ንሳቶም እኮ ኣይበደሉን ኣይበደሉን እኮ ይበልናን። እቲ ኣዘራርባ እኮ እዩ፣ እቲ ኣመፃፅኣ ኣዘራርባ እኮ እዩ እቲ እስላማይ ተቆጢዕዎ ዘሎ እምበር፣ ኩሉ ናይ ኤርትራ ሰራዊት ኩሉ ብሓደ ብገበን ክሕተት እዚ ንሕና ንቕበሎ ኢና። ስለምንታይ ናይ ኩላትና ሓው እዩ ሞይቱ ዘሎ። ሕጂ እውን ኬድካ ድምፅኻ። ኔትወርክ ይመስለኒ ይቋረፅ። ሓንሳእ ክውድእ እሞ እሱ ንቐደም። ሰናይት ድሕሪኡ ክድውለልኪ እየ። ውድእ እሞ እሱ። እወ፣ ይቋረፅ ኣሎ እቲ ድምፅኻ እንተ ከም ዝኾነ። እወ፣ ቀፅል። እወ፣ ናትካ ኔትወርክ ይመስለኒ። እወ። እወ፣ ኣባህላይሲ እዚስ ንፁር ዘረባ እዩ ነይሩ። ናብ ከምዚ ከካትዑሉ ዝኽእሉ ነገርስ ኣይኮነን። ንስኺ ንሳቶም ጥራሕ ገበነኛታት ኣይኮኑን ተትብልዮም ነርኪ ነይሩ። ኣይበልኩን፣ ኣይበልኩን፣ ኣይወፀንን ኣነ። ግን ከምኡ ኣይኮነን። ንሕና ንብል ዘለና ኩላቶም እቶም ናይ ኤርትራ ሰራዊት ኩሉ ተሓታታይ፣ ኩሉ ተሓታታይ። መፀ መፂኡ ዘጥፈአ ኩሉ ተሓታታይ። ንሱ ከዓ መጨረሻ ተዛረበ ከዓ እንታይ ኢሉ? እስልምና ከስፋሕፍሑ እዮም መፅኦም ኢሉ። እሞ ከመይ ጌርካ እዚ ደኣ፣ ከመይ ጌርካ እዚ ክትቅበሎ ትኽእል? ከምኻ ብዙሕ ሰብ ዝሞተሉ ካብ ኩሉ ሞይቱ እዩ። ስለዚ እዚኦም እንድሕር ነስላም ክስፋሕፍሑ መፂኦም ደኣ እንታይ ክገብሩ ነቲ ኣስላማይ ቀቲሎም? እንድዒ። ካብቶም ቢን ዓምር ዝበሃሉ እኮ ኣብ ኣክሱም ኣብ ውቕሮ ማራይ ዝቐተልዎም ኣዕሩኽትና እኮ ኣለዉ፣ ደቂ ኣስመራ ንፈልጦ። ስለዚ ኣስላም እዮም ዘይገድፍዎም ደኣ። ድሕር ኣስላም ኢሎም ዝገድፉ ተነይሮም ማለት፣ እስልምና ዘስፋሕፍሑ ተኮይኖም ማለት። ስለዚ እዚ ሲ ንፁር ዘረባ እዩ ንኩሉ። ኣይ፣ ኣነ ከም ዝተረዳእኒ እንታይ ይመስለካ፣ ብውሽጢ እውን ብዙሕ ብከም ዝተዘሪብሉ እዩ፣ ብዙሕ ሰብ ኣሚኑሉ ኣሎ እዩ። ንሕና ኢና ዘይፈለጥና እምበረይ፣ እዚ ነገር እዚ ወላ በቶም ኣግኣዝያን ብዙሕ ግዜ ኣለዉ፣ እቶም ናይ ኣብ ኣምፀለይ እዚኦም ደደቢት ዘምፅዎም ሰባት ኣለዉ። እቶም ኣግኣዚ ክንከውን ኢና ዝብሉ ንሳቶም ብዙሕ ግዜ ከምኡ ተዛሪቦም እዮም። ኣስላም እኮ ኣይተቐተለን፣ ኣስላመይቲ እኮ ኣይተደፈረትን ኢለን ብዙሕ ግዜ ይዛረባ ነይረን። ግን እዚኣተን ተዛሪበን ኢልካ ንዕቕናየን ኢና ንኸይድ ነርና። እንታይ ኣበይ ስቕ ኢለን ከባእሳ ሰብ ደልየን ኢልና እንብሎም ነርና። እዚ ግን ማዕረ ጀነራል መፂኡ ከምኡ ኢሉ ክዛረብ እንከሎ ግን እዚ ኩሉ ሰብ ከዓ ክከላኸለሉ እንከሎ እቲ ትግራዋይ ስጋብ ክንደየናይ ፅልዋ ገይሩ ኣሎ፣ ስጋብ ክንደየናይ እቲ ትግራዋይ እውን ከምኡ ረኣያ ከም ዘለዎ እዩ ዝነግረካ። ሓቅን ማይ እንዳሓደረ ይፀሪ፣ እንዳፀረየ ከም ዝወፅእ ግን ፍሉጥ እዩ፣ ፀገም የብሉን። ንሕና ግን እቲ ዘለና ተቃውሞ እዞም ሰባት እዚኦም ሕጂ ሎመዓልቲ፣ እወ፣ ኡስታዛ፣ ስምዕኒ፣ ሎመዓልቲ ጌታቸው ረዳ ኢንተርቪው ተገይሩ፣ ጌታቸው ረዳ ኢንተርቪው ተገይርዎ ነይሩ። እወ፣ እንታይ ኢላቶ እታ ጋዜጠኛ? ጀነራል ፊሊጶስ ሲ፣ እወ፣ ጀነራል ፊሊጶስ ሲ ናይ ኣሜሪካ ዝኾነ ናይ ድህንነት ክሳይ ድዮም ገለ ብገበን ሓቲቱ። ወንጂሎም ኣለዉ፣ እወ። ጠፊኡ ሕጂ። እወ፣ መፂኻ ኣለኻ። እንታይ ኢሉ? እወ፣ ምለሳ። እንታይ ኢሉ? ጀነራል እንታይ ኢሉ? ተቋሪፁ ነይሩ። እወ፣ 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 ጀነራል ፊሊጶስ ሲ ናይ ቆረፅ ኣሎ ድምፅኻ። ኢላ ሓቲታቶ። ሕጂ እዚ እንታይ ይመስለካ ኢላቶ ማለት እዩ። እዚ እሱ ተለኣኣኺ ናይ ኢሳያስ እዩ ኢልዎ። እንታይ ኢሉ? እንታይ ኢሉ? ትሕቶኻ ኣይተሰምዐን። ትሕቶ ኣይተሰምዐን፣ ተቋሪፁ ድምፅኻ። እንታይ ኢላ ሓቲታቶ? ኢሳያስ እዩ። እንዳተቆራረፀ እኮ እዩ። ሄሎ። እወ። እወ፣ እወ። እንታይ? ተባክሎ። ማለት ፊሊጶስ ሲ ናይ ኢሳያስ ተለኣኣኺ እዩ። ቀንዲ ገበነኛታት እዮም። ሄሎ። ሄሎ፣ ሄሎ። እወ። ኢሳያስን ኣብይን እዮም። ኢሉ። እዚ ቀንዲ ክሕተቱ እዮም ኢሉ ማለት እዩ። ስለዚ ኢሳያስ መራሒኦም እንድሕር ኮይኑ፣ ኢሳያስ ሃይማኖት እንታይ ድዩ ኢሳያስ? እንድዒ። ሄሎ። እወ፣ እንዳተቆራረጸ። እወ፣ ሃሎ፣ ሕጂ ይስማዕ ኣሎ። እንዳተቆራረጸ። እወ፣ እወ። እሞ ኢሳያስን ኣብይን እዮም ቀንዲ ተሓተቲ ኣብዚ ጉዳይ። መራሕቲ ሃገር ክልቲኦም እዮም። እወ። ብድሕሪኡ ዘሎ ከዓ ከከም ክስታይኻ ይሕተት ኢሉ ማለት እዩ። ስለዚ እንታይ እየ ክብለክ ደልየ፣ ኢሳያስ ሲ እንታይ እዩ እምነቱ? ክርስትያን። ክርስትያን ዶ ኣይኮነን ኢሳያስ? ክርስትያን። ስለዚ ንሱ ከመይ ገይሩ ንእስላም ኣስፋሕፍሑ ኢሉ ክሰዶም ይኽእል ንሱ? እንድዒ። ኢሳያስ በእስላም ዝመሓደር ሃገር ተዝኸውን ነይሩ ኤርትራ። ሄሎ። እወ፣ ሕጂ ተመጺዎ። ሕጂ ኣጠቓልሎ ወዲ ኣብይ። ማለት ኢሳያስ ክርስትያን እዩ። ክርስትያን እንተኮይኑ ኣጠቓልላ ወዲ፣ ሕማቕ እያ ቴሌፎንካ፣ እቲ ኔትወርክኻ። እወ። እወ፣ እሞ ሲ ኢሳያስ እንድሕር ኮይኑ መራሒ ናይቲ ሃገር ሲ ከመይ ገይሩ እስልምና ኣስፋሕፍሑ ኢሉ ክሰዶም እየ ዝብል። ነዚ ሲ እስልምና ከስፋሕፍሑ መፂኦም ኢሉ ክዛረብ ከሎ ብሓፈሻ ኣዚዝዎም ኢሳያስ መፂኦም ቀቲሎም፣ ግን ቀቲሎም ከዓኒ ብገበን ኣይሕተቱን ከዓ ዝበሎም የለን፣ ብገበን ይተሓተቱ። እዚ ንኩሉ ማለት እዩ፣ ኩሉ እቲ ሰራዊት ዝመፀ ካብ ሓላፊ ስጋብ ታሕቲ ዘሎ ኣካል። እዚ ንሕና ንብል ኣለና፣ ግን እስላማይ ጥራሕ ጌርካ ምዝራብ ግን እዚ ትኽክለኛ ኣይኮነን። እሞ ከዓ ጀነራል ዝኣክል እዚ እቲ ዘካትዕ ዘሎ። ነዚኣስ እንታይ እዮም ቀያሕን ጸላምን ከውፅላ ደልዮም? እዚ ስኢልካ ክስታ እዩ። ዝኾነ ኮይኑ ግን ደሓን እዩ። ክንዛረብ ግቡእና እዩ። በቲ ዝበልክዮ እውን ኩሉ ሓላፍነት ክንገብሮ ዝግበአና ኩሉ ክንገብር ኢና። ገንዘብ ምውፃእ ይኹን፣ እቲ ትዊተር ምግባር ይኹን፣ ካልእ ክግበር ዝግብኦ ነገር ይኹን፣ ኣብ ስደት ስጋብ ዘለና እቲ ዝግበር፣ እቲ ዝሓተና ዓድና ክንገብር ኢና። ዓድና እዩ፣ ከም ዝበልክዮ ማለት እዩ። ግን እዚ ከምዚ ኢልካ ምሕታትካስ ንምንታይ ነውሪ፣ ንምንታይ ከምዚ ኢልካ ትሓትት ኢልካ ክዝረብ ግን ትክክለኛ ኣይኮነን። እና ብዝኾነ ኮይኑ እዚ ክብለኪ ኢለ ብዙሕ ግዜ ከማን በዚኣ ጥራሕ ድየ ክረኽበኪ ዝኽእል እስታዛ? ካልእ ግዜ እውን ኣብ ላይቭ ክትኣቱ ከለኻ እወ፣ እወ፣ በዚኣ ትረኽበኒ፣ እወ። እሺ፣ ሓረ። ዝኾነ ኮይኑ እዚ ምንም ክመስለኪ የብሉን። ደሓን እዩ፣ ጸገም የብሉን። እሲ እንታይ ደኣ ዘሎ እዩ፣ ኣብቲ ቃልሲ ዘሎ እዩ፣ ጸገም የብሉን። የቐንየለይ። በቃ ተዓጽያ እንከለኻ ኸላስ። ኦኬ። ኣልጋነሽ ብዙሕ እውን ደዊልኪ ብዙሓት ትብል ኣለኽን። ያ፣ ኦኬ። ሰላም ሃይለ፣ ኣቲኻ እሞ። ሄሎ፣ ሰላም ዶ? ሰላም። ከመይ ኔኺ? ከመይ፣ ደሓን ዶ? ኣልሓምዱሊላህ። ኣለና፣ ጽቡቕ፣ ኣለና፣ ጽቡቕ። ያው እቲ ፕሮግራም ይከታተል ኣለኹ፣ ይሰምዐኪ ኣለኹ እንድየ። እንታይ እዩ ዝበሃል እኒአ መስለኪ፣ ዓበይቲ ትምስሉ ሲ ኣፍላሃ ውስጥ ኣፍላሃ ወደ ኮነ እዩ ስቕ ኢሉ እስላመይ ክርስትያነይ ኢልካ ክናገር ካሊእ ክናገሮ ዝግብኦ መዓት ነይሩ። ግን ታሞ ንግበር ንናገር ለና ጉሓቲ ምሸት። እዚኦም ብተደጋጋሚ እንዲያምስ ክሓፍርሉ ኢልኩም። ኣየናይ ክርስትያን ከምዚ ኮይኑ ኣስላማይ ከምዚ ኮይኑ ኢሎም ክናገርሲ በየናይ መርትዖ ኣቕሪቡ እዩ? ኣብኡ እኮ እዮም እኒአው እቶም ኣሕዋትና እንትን ልኾን መስለኒ። ኩሉ ግዜ ግን ብተደጋጋሚ ሓደ ሰብ እኮ ሓደ ሻዕ፣ ክልተ ሻዕ፣ ሰለስተ ግዜ ይጋገ። ብተደጋጋሚ ግን እዚኦም ይውስኹ፣ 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 ይውስኹ። ኣሕና ንናገር እንድሕር ደሊና እኮ ዝሰበብ እዚ መፂኡ እኒኦ ብኦም ኢኹም ተልናዮም እኮ እቲ ህዝቢ ሆ ክብል እኮ እዩ። ግን እስቲ ህድእ ንበል ኢሉ ነጋሽ ልፍረስዎ፣ ነጋሽ ሬፕ ልተገበረሽ፣ ነጋሽ ልተባላሸ የሙስሊም ማሕበረሰብና እዩ። እንታይ ኢና ንናገር ኣለና? ሓቂ ለይ ንናገር ኢና። ሕዚ ኸ እዋኑ ድዩ ወይስ ግዜኡ ድዩ ነኸ እዚ ክንነጋገር ከ ሰዓቱ ድዩ? ወይስ ካሊእ ማሕበረሰብ ክተብል ደሊኻ ኢኻ ከምዚ ዓይነት ክትናገር ንባዕልኻ ማሕበረሰብ? ኧረ ሕደጉና፣ ኧረ ስምዑና ንእሽተይ። ንሕና ኢና ንሳቀዩ ኣለና፣ ካሊእ ሰብ ይኹን ናደገ ናደገ እዩ በቃ ካላስ። የሶም ድዮም ኣብ ስደትና ማዕኸልቲ ኣትዮም ሰለልቲ ኮይኖም ህዝብና ለጨፍጨፉልና እሶም። ህዝብና ዝኩላይ ህልቀት ዝፈፀምሉ እሳቶም። መን ድዩ መፂና? ማንም ከይኮነ። ሕዚ ብጣሕ እዮም ከምዚ ዝገብሩ ሙስሊምነት ከስፋሕፍሑ ደልዮም እዮም። ሰየ ይስፋሕፋሕ። እንታይ እዩ እዚ ሙስሊም ክስፋሕፋሕ እዩ፣ ክርስትያን ክስፋሕፋሕ እዩ? እንታይ ማለት እዩ እዚ ነገር እዚ? እዚ ሲ ብጣዕሚ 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 ወቅቱ ዘይሓለየ ኣድላይ ዘይኮነ ነገር እዩ መፂኡ። ስቕ ኢሉ እንታይ ክብል ሃም ዝደሊ ኣነ ኣይተረድአን። ኤርትራውያን ተጋሩ ተናገርቲ ይበሃሉ። ኦኬ፣ ኣብኡ ኮይኖም ኤርትራውነቶም ዘይሕሉ እንታይ ኢልናዮም ኢና? ኣቱም ሰብ ሰላም ሃውና፣ ብቦታና ኮይና ሲ ሰላም ሃውና፣ ድኽነት ሲ ኣኽለና ኢና ንብል ኣለና እኮ። ሃፍቶም ንባዓርሶም፣ ንሕና ድኻታት ተኾና ንባዓርስና ሰላም ጥራሕ ኢና ንደሊ ኢና ንብል ኣለና እኮ። ካሊእ እኮ ይጠየቕ። ሕዚ እውን ፅባሕ ንጎ እንደይ ሙስሊም ማሕበረሰብ ናጋ ንጎ እኮ ክወግሕ እኮ እዩ። ፀልሚታ እኮ ኣይትቐርብ። እንተስ ሓደ ይትረፍ፣ እንተስ ክልተ ይትረፍ እኮ ናጋ ንጎ እኮ ትወግሕ እኮ እያ እታ መድሪ። ኣምላኽ ሲ ምንትዋዕ እዩ ከውግሓ እኮ እዩ። ርኸብዋ ስለ ብለና ኢና ንረክብ ኣለና እምበይ ትወግሕ እኮ እያ እታ መዓልቲ። ድሓሪኡ ኣፍኻ መሊእኻ እዞም ሙስሊም ንምስፍሕፋሕ እዩ። ኣና ናደገ መፂኡ ለስፋሕፍሕ ዝቕበሎ ሰብ ተሃልዩ ሃም ድሌቱ ጉዳይና ይኾን። ጉዳይና ከዚ ካሊእ እዩ። እንታይ ኢና ጠቕላላ በቃ ዝጨንቀካ ዘረባታት ትመፅእ። ካበይ ካበይ ከ ኣላገቦ? ካበይ ካበይ ከ ኣላገቦ? ካበይ ካበይ ከ ኣጋነዮ? ንሕና እውን ኣይተረደአና። ምክንያቱ ንብዙሕ ሰብ ሾክ ገይርዎ። እዚ ሪኣክሽን ክገብር ከሎ ንስኻትኩም ንምንታይ ሪኣክሽን ትገብር ኢልካ ንዕኡ ምጥባቕ እሱ እዩ እቲ ዝገርም ድማ። ካብቲ ናሃቱ ጌጋሲ ነቲ ንዑ ዝጣበቀሉ ህዝቢ እዚ እዩ ዝገደደ ክነግረካ። ብጣዕሚ ዘሕዝን። እሞ እሱ ኮይና ንብልና፣ እሱ ኮይና ንብለና፣ እሱ ኮይና ንብለና። እሞ ከዓሲ ሓዲኡ ፍልጥ መንነትካ ዲኻ ሃይማኖትካ ሓዲኡ ፍልጥ ኢሉስ ከም ናይ ፖሊስ ጥያቄ ሕጂ ከቕርበልካ ከምዚ ብጣዕሚ ዝገርም እዩ። ብጣዕሚ ዝገርም እዩ፣ ግን ጸገም የብሉን። ንሕና ቀንዲ እቲ ህዝቢ ተወፂዑ ዘሎ ኣብ ሰላም ኮይኑ ክንርኢ ኢና ንምነ እምበር፣ ንዓና መንነትና፣ ትግራዋይነትና፣ መንነትና ዝህበናን ዘሕድገና ሰብ የለን። ብሃይማኖትና እውን ዘሕስረና ዘኽብረና ኣይክህሉን እዩ። ኩሉ ዋሕድ ተተኸባቢሩ ብሰላም ክነብር እዩ እቲ ሓሳብ እምበር ካልእ ኣይኮነን። ስለዚ እዚ ዘይኸውን እንተኮይኑ ግን ኣነ ከም ትግራዊት እስላመይቲ መንገደይ ፈሊጠ ክኸይድ እየ ዝደሊ። ኖ፣ እንታይ እኒኦ መስለኪ? ተዓሽየ ክነብር ኣይደልን። ኖ፣ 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 ኣይኮነ። እንታይ እኒኦ መስለኪ? እዚኦም ተደጋጋሚ ንናገር ኣለና፣ ዝኾነ ተደጋጋሚ ንፈልጠልኩም ኣይትበሉ፣ ንለምፀልኩም ዘረባ ኣይትናገሩ፣ ሰብ ክብለኩም ተደለ ትቐበሉ ዝበሃል ዘረባ ድኹን እዚኣ ድኹን እቲ ዓባይ ኣፋላላይ ትፈጥር። ሕዚ እንታይ እኒኦ መስለኪ? ዝለዓበየት ዋና ኣጀንዳ በዛ ኸዚ ሰዓት እቲ ጎረበትና ሲ እስልምና ሃይማኖት ከስፋሕፍሕ ድዩ ወፂኡ ኢሎም ከምዚ ገይሩኒ ኢልካ ተጠየቅካ ምልክታት ኣበይ ነይሩ ተባሃሉ ማስረጃ የብሎም እዩ ዘሎ። ምንም ኤቪደንስ የብሎም እዩ። ድሕሪኡ ግን እንታይ ክገብሩ ይደልዩ መሲልካ? ሓደ ሰብ ከግኒ ኢሎም ካሊእ ሰብ ከካፍእሉ ዝሰርሕዎ ስራሕቲ እዩ። እዚ በቃ ብጣዕሚ እንትን ዝገብረካ በቃ። እቲ መጀመርያ ኢደ ናብ ዓና ኸዚ ሕማም ሒዝናዮ እኒና ሲ ንወድእ። ካልኣይ ነገር ለለ ኣንሕና ንለና ሲ መጀመርያ ናይ ገዛና ነፅእ እሞ እሱ ብካልኣይ መንገዲ ክረአ ጉዳይ። ስኡ ኢልካ ብዛዕባ ኤሪትራ ሲ ኣይ ጉዳይ ናይ ብዝኸዚ ሰዓት ጉዳይ ናብ ዓና መጀመርያ እኒኤና። እዚ ኢለ ይናገሩ እዮም። ኣቱም ሰባት፣ ኣቱም ሰባት፣ ብጣዕሚ እኮ ይግርም ለካ በቃ ብጣዕሚ ደሓር ለለ እዚስ ዓብዪ በቃ ሰላ ኣብ ስለላ ቦታ ልነብር ልነበረ በቃ ከምዚ ከምዚ ሒዝዋ ዳ ኮነ ተረኪዑ እንታይ ዶ ገይርልና እዩ? እንታይ ገይርና? እንታይ ሰሪሕልና? ምስኡ እንታይ ሃም ዝሰርሕ ልፍትፍት ልነበረ ሰብኣይ እንዲ ለዓድና ሕንኩቶ ቢልዋ እኒኦ። ምስኡ ዝሰርሕ ነበረ። ብትሕቲኡ ልነበረ። እንታይ እሞ እዩ እዚ ኸዚ ተደርጅጉ ክናገር ልኽእል ኣፉ መሊኡ? ሓደ ሓደ ሻዕ ከናግሩኻስ ዋጋ ይሁብኻ። በይዛኹም ኣይተናግሩ። በይዛኹም ኣይተናግሩና በቃ። ሱቕ ክንብል። ሽግርና ክንኽእል፣ ፀገምና ክንኽእል። ኣሕዋትና እዮም ንኽብጠስ ኣለዉ፣ መናእሰይ እዮም ልብጠስ ኣለዉ። በይዛኹም ሕደጉ። ኣብዚ ከምዚ ዓይነት ኣነ እኮ ብጣዕሚ እኮ እዩ፣ ብጣዕሚ ስምሽን ሕፍር ይብሉታ። ኣብ ከምዚ ኢሉ ነበረ መራሒ፣ ኣብ ከምዚ ኢሉ ነበረ ከምዚ ዓይነት ፅቡቕ እንታይ ሰሪሕኻ? ምሳኻ ዝነበረ ሰብኣይ ደኣ ኮነ ሚስጥራት ናውፅአ፣ ሚስጥራት ናውፅአ ከምዚ ገይሩ ዓዲ ህዝቢ ኣበሳቢሱ እኒኦ። ካሊእ እኳ ዘይኮነ ኣብ ገዛኻ ኣብ ሓንቲ ወንበርካ ኣብ ሓንቲ ጠረጴዛ ተሓረስ ናርሑቑስ፣ ዚባ ንምስፍሕፋሕ እዩ፣ ዚባ ንምስፍሕፋሕ እዩ። ኣስተውዓሊ። እንታይ ትብልኻ ስለ ዕዳጋ ደሞ ወፃእኻ ወሉ በዓል ጠስሚ ነጋዴ ሲ መኻኻ ጠስሚ ሒዙስ እንታይ ትብልኻ ዶ ጠስሚ ሒዝካ ዕዳጋ? ገርም እኮ እዩ ሲሩ። ገርም እኮ እዩ በቃ። ብጣዕሚ ዝገርም። እዚኣ ኸዚ መልሲ የብሉ። እዚኣ ኸዚ ምንም መልሲ የብሉ። ተኣነላ ኣለኹ ምንም ዓይነት መልሲ የብሉ። እንታይ እናሰራሕኻ ነርካ ኢኻ? ሰብ እዚ ከምዚ ገይሩ እኒኦ። ኣብኡ እንዲኻ እማ ነበርካ ተትበሃል ምንም መልሲ የብሉ። ወላ ክንደይ ጉዳጉድ ዝገበረ ሰብኣይ እዩ ብለካ፣ ከም ዘይፈልጡ ከምኡ ኢሎም ዝዛረቡ ዘለዉ። ብኩነታት እዩ ሰብ ዝፈልጥ፣ ብኩነታት ስለ ዝፈልጥ ኣየድልየናን። ኣነ ኣየድልየንን፣ ናይ ካልእ ይትረፍ። እታ ኦፊሻል ተዛረባ እየ እምበር፣ ናይ ካልእ ዘዛርብ ምክንያት የብለይን። ግን እሱ እዩ። ግን ውራይና ንውድእ፣ ውራይና ለ ናይ ገዛና ንግበር። ኣትሊስት ይቕሬታ ክሓትት ኣለዎ። ንመጻኢ ግዜ ክዛረብ ከሎ ከዓ ሓሲቡ ይዛረብ እምበር ከም ድላዩ ገይሩ ክዛረብ ኣይክእልን እዩ። እዚኦም ኣዕርኽቲ ልለ ኣጋኘው ተሻገር ኮይኖም ኣሜለ ረቅዮም ጨሊጦም መፂኦም፣ ለምፀሎም ኢሉ ነገሩ ቤት ናይ ማይ ሰትዮም ለተናጊሮም ረቀ ሰትዮም ዳኹኒ ንመፅታ እዚኦም እንታይ ዝዋ ኣነ ብጣዕሚ ዝገርመን ግርም ልነተ ነገር እዞ ዝኒኦ፣ እዞ ዝኒኦ፣ ኣብ እዞ ዝኒኦ ከምዚ ዓይነት ዝመርሕ ዝነበረ እዩ ነገር። እሺ፣ ዝቅቕ ኣምሰ ዝቅቕ። ንዒቑ፣ ንዒቑ፣ ብጣዕሚ ንዒቑ፣ ሰብ ንዒቑ። ሰብ ንዒቑ እዩ። ንዕቐት ስለ ዝኾነ፣ ኣሮጋንት፣ ብጣዕሚ ንዕቐት ስለ ዘለዎ፣ ንሱ በቃ ቤስት ኣተሓሳስባ፣ ንሱ ኩሉ ነገር ዝፈልጥ፣ ካልእ ሰብ ኩሉ ሕሱር ገይሩ ስለ ዘቕምጦ ዘሎ፣ እሱ እዩ እቲ ሽግሩ። ኣነ መልእኽቲ ክገብራ፣ ኣነ መልእኽቲ ካልደሊ። ኣብዚ ንሕና ብሓሳብና ብትንትን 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 መጀመርያ ናብ ገዛና ውራይና ነው። ሓደ መፂ ኢላ መድረክ ዝተናገረ፣ ሓደ መፂ ኢላ መድረክ ዝተናገረ፣ ኣሕና ወላ በዓልቲ MH ከማነይ ተረዲእካ ኣቕዋሞም የፍልጡና። በዓልቲ MH ንባዕሎም ሲ ኣቕዋሞም የፍልጡና። እሳቶም ኣቕዋሞም የፍልጡና። TMH ብዙሕ ጌጋታት እዮም ገይሮም፣ ጸሚምዎ ሰብ ሕጂ ሓዲኡ የፍልጥዎ። የቐንየለይ ክቡር ሓወይ፣ ንሓንቲ ሓፍትና ዕድል ክባ እየ እሞ ድሕሪኡ ክዓጽየ። ሕራይ የቐንየለይ። ሃሎ። ሄሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ክንዓጹ ክንዓጹ እናበልና እስከ በጃ ክዕጸውልና በቃ ይኣኽለና። ኦኬ፣ እንሻኣላ ኸይር እዩ፣ ኸይር እዩ እንሻኣላ። መጀመርያ ሰላምታይ ንኹላትኩም፣ ሰላምታ ንዓኺ ከዓኒ። እና ሕጂ መግለጺ ክህብ ዝደሊ ብዙሕ ሰብ ኣነ ዘይተጸበኽዎ መልስታት ይርኢ ኣለኹ፣ ይሰምዕ ኣለኹ፣ ጌጋ እዩ። ንሕና ከም ተጋሩ ምዃንና ሙስሊም ንኹን ክርስትያን ንኹን ኩሉ ግዜ ሓቢርና ከምቲ ኣተሓሳስባና ኣተሓላልያና ሓደ ምዃኑ እዚ ኮነን ነይሩ መልሲ ዝግባእ እውን ዘይተረድኦ ሰብ ተሃልዩ እቲ ፖይንት ናትና ኣረድኡኒ ክብል ኣለዎ እምበር ቀልጢፉ ኣብቲ ናይ እስልምና ምድምዳም ኣይኮነን እቲ ትርጉሙ። ንስኽን እውን ኣነ እውን ኣብዚ ፌስቡከይ ዝገለጽክዎ ንሕና ነቲ ዝተዘረበሉ ዘረባ ዓገብ ንበሎ። እሞ ኸዓ ካባና ኣይኮነን ክመጽእ ነይርዎ። ካብቶም ኣሕዋትና ክርስትያን እሳቶም እዮም ዓገብ ንበሎ ክብሉ ነይርዎም ቅድሚ ንሕና። ሓንቲ ሓፍትና ጽሒፋ ኣላ፣ ኣውሪደዮ ኣለኹ ናሃታ ጽሑፋ፣ ብጣዕሚ ዘመስግና። መጀመርታ ንዓ ከምኡ ክብላ እንዳበልኩ ከማነይ ከመስግና እንዳበልኩ ጽሑፍ ዘውረደቶ ናይ ካልኦት ንዓይ ዝወቅስ ገለመለ ጥራይ ጽሑፍ ርኤ። ንሳ ግን እቲ መጀመርታ ምስ ተጸሓፈ፣ መን እያ ሽማ ከይረሳዕኽዋ ክዝክራ ካብ ዘከርክኒ። ወይኒ ጓል ትግራይ ኣፍሪካዊት ትብል እሳ ፅሒፋ ኣውሪደዮ ኣለኹ። ብጣዕሚ እየ ዘመስግነኪ። የቐንየልና። ኩሉ ታሪኹ ገይራ ኣምፂኣ ኣቐሚጣቶ፣ ብዙሕ ነገር ተዛሪባ፣ ፅሒፋ፣ ተቃዊማቶ እያ። ንሳ ከዓ ተቃውሞኣ ትኽክል ከም ዘይኮነ ተዛሪባ እያ። የቐንየለይ ወይኒ፣ ብጣዕሚ እየ ዘመስግነኪ። ዝዛረብ ዘለኹ እምበር፣ በቲ ሕጂ ኣብዚ ላይፍኪ ዝተዓዘብክዎ ብዙሕ ኮሜንታት መብዛሕትኡ ኢለ እምበር ክንደይ ከ ኣለዉ ፅቡቕ ዝተዛረቡ፣ ፅቡቕ ዝተረድኦም፣ ፅቡቕ እዩ። ክንደይ ሰባት ከዓ ዝደወሉልና ኣለዉ፣ ክንደይ ዝደገፉ፣ ክንደይ ከዓ ኣብዚ ከዓ እኮ ወላ ተጋሩ መሲሎም እውን ስለ ዝኣትዉ ብዙሕ ኩሉ ትግራዋይ ኢልካ ኣይተቐምጦን ኢኻ። ፕሮፋይል ንፈልጦም ሰባት ተዘይኮይኑ ናብኡታት ገፁ። ልክዕ እዩ፣ ልክዕ እዩ። ሕጂ እታ ነገር ነቲ ዘይተረድኦ ሰብ፣ ኣነ ብናተይ ርእይቶ ኩሉ ሰብ ነናቱ ዝገልፀሉ መንገዲ ክህልው ይኽእል እዩ። ግን ናትና እውን ናተይ ኣተሓሳስባ ከም ሓንቲ ሰብ ምዃነይ፣ ትግራወይቲ ምዃነይ እየ እምበር ብናይ ሙስሊም ምዃነይ ጥራይ ኣይኮንኩን ዝዛረብ ዘለኹ። እዚ ንምንታይ ሓደ ክብሎ ዝደሊ ንኹላቶም፣ ኩላትና ተጋሩ ኬድና ክፍተት ንኸይፍጠረና ነዛ ትግራይ ትበሃል፣ ነዚ ህዝቢ ትግራይ ዝበሃል ንፅዕር ዘለና ሰባት ኢና፣ ካብ ንእሽተይና እስከ ዓቢና። ለይትን ቀትርን ብቲ ዓቕምና ትውሓት ትንኣስ ኩላትና ንህዝብናን ንቤተሰብናን ንዓድናን ክንብል ኢና ንፅዕር ዘለና። ሓደ ፋሕ ብትን ንኽእቱ እውን ከዓ ሕማቕ ነገር ንኸምፅእ ኢሉ ኣይኮነን። ስለዚ ሓደ ንሓደ ዓገብ በል፣ እዚ ጌጋ እዩ ክብል ከሎ ኣቕሪቡ ስለ ዝኾነ እዩ እምበር ንማንም ሰብ እኮ ከምዚ ጌርካ ኣይበሃልን እዩ። ብኣና ከዓ ኣይተጀመረን እኮ ንሰብ ዓገብ በሎ ንማለት። ክንደይ እኮ ቅድሚ ሕጂ መራሕትና ዝገበርዎ ነገራት ነይሩ። ብኩሉ ኣክቲቪስት ሚድያ ተላዒሉ፣ ተጠቂሱ፣ ይቀበልዎ ይቀበልዎ፣ እሱ ካሊእ ጉዳይ እዩ። ተረዲእኪ? ግን ድምፅና ምስማዕ ናይ ግድን። That's why ኣነ ሓንትን ኩንትን ገይረ ተዛሪበ ስቕ ዝበልኩ፣ ደጋጊመ ዘየውፃኽዎ። ንምንታይ? ንክትስማዕ፣ ንክትበፅሕ እታ ድምፂ ንክንእረመላ ተባሂላ እያ እምበር ንሕና ንክንፈላልየሉ እውን እዚ የካይድኦም ኢልና ኣፋፍነትና ንክንቅይረሉ እውን ከነብለሉ ኣይኮነን። እውን ከዓ ሓለይቲ ከምቲ ዝብሉና ንኤርትራውያን ሓለይቲ ከመይ ጌርና ኢና ንኸውን? ሓውናን ሓፍትናን ደቅናን እንድዮም። ኣገዳሲ ኣይኮነን ሙስሊም ክርስትያን ይኹን፣ ትግራዋይ ብምዃኑ ይሕመና እኮ እዩ። ገና ኣብ ሓዘንናን ኣብ ንብዓትናን ዘለና ሰባት እኮ ኢና። መዓስ ወጊሑልና ድዩ? ትግራይ እኮ ናፃ ኣይወፀትን ገና። ኣይወፀትን። ሕጂ ከዓ ነቲ ዘይተረድኦ ሰብ ተሃልዩ ሓፃር እያ እታ ዘረባ። እንታይ እያ? እዚ ጀነራል ዝበሎ ዘረባ በቲ ናቱ ኣተሓሳስባ፣ በቲ ናቱ ኣበፃፅሓ፣ በቲ ናቱ ቦትኡ ዘይኮነ ኣብ መዓርጉ ዝኸውን ዝፅበዮ ነገር ኣይኮነን። ሸለል ክትብሎ ዘይትኽእል ኢኻ። ንምንታይ? ተጋዳላይ እዩ። መራሕትና እዮም። ናቶም ትምህርቲ፣ ናቶም ዝረኣይዎ፣ ናቶም ፀላእትና መን እዮም፣ ፈተውትና እውን ዝነግሩና፣ ኣመራርሓ ዝነግሩና፣ ካብኦም ንምሃር ሰባት እኮ ኢና። እዚኦም እኮ ካሊእ ነገር እዮም ንዓና። እዚኦም እኮ መርኣያ እዮም ንዓና። ስለዚ ከመይ ጌርና ኢና ዝተጋገይዎ ሕራይ እናደኒና ክንከይድ? ክንደይ ሰብ ክስበኽ እንድዩ። እቲ ሰብ ከዓ ሙሉእ ብሙሉእ ተደይኮነ እውን መብዛሕትኡ ሰብ ከማን ኮሜንት ዝገበሮን ታሽሙ ዘበሎ ኣብቲ ትግራይ ሚድያ ሃውስ ተቐባልነት ከም ዘለዎ እዩ። እቲ ሰብ እውን እኮ ቀልጢፉ እዩ እቲ ኣተሓሳስብኡ ብሬን ዎሽ ዝኸውን። ሕጂ ንሕና ከዓ ኣብ ባህላና ቨሪ ክሊየር እያ። እዛ ነገር እዚኣ ብሃይማኖት ኣይኮነትን፣ ብዓልየት እያ። ተጋሩ ስለ ዝኾንና ኢና እምበር ሙስሊም ኮይና ክርስትያን ኮይና ኣዳልዮምና ኣይኮኑን። እቶም ተሸላለኹ ሙስሊም ድዮም? እወ። ክርስትያን ኣለዎም እንድዮም ኣብ ኤርትራ ተሸላለኹ? ይህልዎም፣ ብሌን ኣለዉ፣ ገለ ኣለዉ ኢሉ ገሊፅዎ እንድዩ፣ ኣለዉ ኢልዎም ወረገ። እወ ኣለዉ። ስለዚ ንእስልምና ኢሎም ድዮም ተዓጢቖም መፂኦም ንክርስትና ክቐትሉ? ኣይኮነን ይመልስና። ንምንታይ እንተ ኢልኪ ደቂ መታሕት መሪፁ ዘምፅኦም ኢሳያስ ኣኒሕና ኣይኮንናን ንነግሮ ንጀነራል። ይፈልጦ እዩ ንሳቶም እንታይ ከም ዘለዎም ኣብ ልቦም። ደቂ መታሕት ብትግራይ ፃማና መሊስና ዝበሉ ሕጂ ዝተሓጎሱ ፃማ ስለ ዝነበሮም እዩ። ፃምኦም ክመልሱ ድልየት ስለ ዝነበሮም ስለ ዝፈልጥ ኢሳያስ ትግርኛ ተዛረብቲ ዘየምፅኦም መጀመርያ ንሶም ዘምፅኦም ንሶም ድልዋት ስለ ዝኾኑ ዝተዓጠቑ ዝፀንሑ ንህዝቦም ፃምኦም ክመልሱ ብጌጋ ብሕማቕ ብዙሕ ጌጋ ትምህርቲ ገይሮም ዝተሰበኹ ናይ ቀደም ዝሓለፈ ነገር ተደይደገምናዮ ይሓይሽ። እሱታት ስለ ዘለዎም እዚኦም ፅልውታት ስለ ዝኾኑ ብመታሕት ዝተኻየደ ነገር ኢሎም ዝኣምኑሉ ስለ ዝኾኑ ብህዝቢ ወያነ ብህዝቢ ትግራይ ስለ ዝበሃል እዮም መፂኦም ኣስላማይን ክርስትያንን ሓሪዶም መስጅድናን ቤተክርስትያንናን ዝዘመቱና። ስለዚ ኣብ ሃይማኖት ኣይንእተው። ኣብ ምንታይ ደኣ? ኣብቲ ሓቂ ብዓልየት እስላም ኮይና ክርስትያን ኮይና ከም ዝተሓረድና ከም ዝተቐተልና ሓደ ብዓልየት ምዃንና ምስ ሃይማኖት ኣይተዋህዶ። ነስላማይ ኣሕጢኻ ንክስታናይ ኣብ ኤርትራ ዘሎ ናፃ ከተግብሮ ኣይትኽእልን ኢኻ። መጀመርያ ደኣ እቶም ጥባሕ ጥባሕ ይእተው እምበር ዳሕራይ ግን ዋላ እቶም ትግርኛ ተዛረብቲ ክርስትያን ይኹኑ ካልእ ይኹኑ የእትይዎም እዩ፣ የእትይዎም እዩ። ኩሎም እዮም እዚ ኩሉ ዘሚቶምና ዘለዉ። ተሓታትነት መን እዩ ዘለዎ? ኤርትራዊ ናይ ስርዓት ናይ ኤርትራ ዝተቐቢሉ መፂኡ ዝተኳሽሐ ንዓና ክፉእ ድገበረና ኣብ ከምዚ ዝበፅሐና ተጠያቕነት ኣለዎ። ኣስላማይ እዩ ክርስትያናይ እዩ ክንብል ግን ኣይንኽእልን ኢና። ሰብ ምዃኑ ኤርትራ ናይ ኤርትራ ስርዓት ተኸቲሉ ከም ዝመፀ ኢና ንፈልጥ። ሳልሳይ ነገር እዚ ኩሉ ክልተ ፓርቲ ክገልፅ ከሎ ናይ ህዝቢ ትግራይ ዝበፅሖ ነገር እንዳገለፀ ኣበይ ኣሎ እቲ ንዓና ዝበፅሐና? ንሕናስ ህዝቢ ትግራይ ኣይኮንናን ዲና? ንሕናስ ህዝቢ ትግራይ ኣይኮንናን ዲና? መስጂድ ዋላ ንሱ ኣይእመነሉ ብሃይማኖት መስጂድ ብዛዕባ ናይ ትግራይ ስለ ዝኾነ ኣይሕሞን ድዩ? ንህዝቢ ኢሉ እኮ እዩ ተቓሊሱ ንሱ። ነስላማይ ንክስታናይ ኢሉ መዓስ እዩ ተቓሊሱ ቅድሚ ሕጂ ክቃለስ ከሎ? ስለዚ ክዛረብ ከሎ ብዛዕባ ህዝቢ ካብ ክልተ ሃይማኖት ከም ትፍጠር ዓዲ ምዃና ፈሊጡ ከምቲ ኩሉ ሰብ ኣብ ሶሻል ሚድያ ይኹን እቶም መራሕትና ይኾኑ ኩሉ ግዜ ብክልቲኡ ዝዛረቡ ንሱ ከዓኒ ብክልቲኡ ኣመዓሪጉ ክዛረብ ነይርዎ። ኣኽረርቲ እዮም እንዲሉ ከረድኦም እንዲሉ ሕራይ ፅቡቕ። እቶም ኣኽረርቲ ምስ ሃይማኖት ናይ ክርስትና ሽግር ስለ ዘለዎም ቀቲሎምና ሞር ግን ዘይሮም ዘይሮም ነቲኦም ኣስላም ተጋሩ ከዓ ከምዚ ገይሮም ቀቲሎሞም መስጂድና ከምዚ ገይሮምና ምበለ ነይሩ። ግን ኣብኣ ስለ ዘበለ ናብቲኣ ብክርስትና ሃይማኖት እዩ እቲ ሽግር ኣስላም ፀለእቲ ናይ ክርስትና ስለ ዝኾኑ እዮም ኢሉ ስለ ዘትኮረ ነቲኣ ከምፃ ኣይደለየን። ምክንያቱ ዘይከውን ዘረባ እዩ ማለት ሓደ መዕለቢ ዘይብሉ ክኸውን እዩ እቲ ዘረባ። ሓቂ ስለ ዘይኮነ ከዓ። ከመይ ገይሩ ንእስላም ንክስታን ፀሊኦም መፂኦም እስላም ኮይኖም ወዲኦምና ክብል ኣብቲ ክብል ከመይ ገይሮም እዮም ከሳቶም ኣብቲ ኤርትራ ስርዓት ናይ እስልምና ክገብሩ እንድሕር ደሎም ሲ መን እዩ ሰራዒኦም? መን እዩ ሓላፊኦም? ኢሳያስ እኮ ዋላ ሓንቲ ካብ ኩሉ እዚ ሃይማኖት እዚ ዋላ ሓንቲ ዘወክሎ የለን። ንሱ እኮ ሓደ ንዓይ እመኑኒ ዝብል ሰብ እዩ። እዚ እምነት ኣፀቢቖም ክሕዙ ዘእትዎም ኣብ ገደል ሰብኣይ እኮ እዩ እዚ። ስለዚ እሱ መን ኣስላማይ ገይርዎ መን ክስታናይ ገይርዎ እንታይ ዓይነት ሃይማኖት ይፈልጥ እንታይ ዓይነት ይመርሕ ከመይ ገይሮም እዮም ሙስሊም ተድኸውን ነይሩ ሕራይ ምተሰማማዕናዮ ነርና። ሜይቢ ብሃይማኖት ክኸውን ይኽእል ክንብል ንኽእል ዋላ ክንብል ከማን ኣይንኽእል ኢና። ምክንያቱ ኣሕዋትና ዝተቐተሉ እኮ ጎራውትና ኣሕዋትና ኩሎም ዝተቐተሉ እኮ መን እዮም ቀቲሎሞም? መሸለኺን እዮም ከምዚኦም ይብሉና ኣለዉ ቤተሰብና። ንሕና እኮ ይቀተሉና ንብል የለና፣ ቀቲሎምና እዮም። ግን ቀቲሎምና ከብቅዑ ከመይ ጌርና ኢና ንሕና ብሙስሊም ንብል? ንሕናስ ሙስሊም ምዃንና ምስ ጣግየትና እንድዮም ሪኦምና፣ ኣብ ገዛ ከለዉ እንድዮም ምስ ጠዋጊኦም ኣቦታትና ዝቐተልዎ፣ ምስ ጀላሊቦም እንድዮም ከለዉ ቀቲሎምና። ናይ ሃይማኖት ሽግር ተሃልይዎም ከመይ ገይሮም ነቲ እስላማይ ቀቲሎሞ? እዚ ኣተሓሳስባ ሲ ሕጂ ኣብ ከምዚ ዝግለጸሉ ጌጋ እዩ። ነቲ ሰብ ምፍንቓል፣ ነቲ ሰብ ምምቕቓል ኣየድልን እዩ። ሓድነትናን ቃልስናን ብሓንሳብ ኮይንና ክንቅጽሎ፣ ሃይማኖት ከይፈለና ብናይ ዓልየት ጥራይ ምዃኑ ተረድኡልና፣ ዓገብ ንበሎ ዝበልና፣ በተለይ በተለይ ብክርስትያን ኣሕዋትና ዓገብ ይበልዎ ዝበልና ነዚ ኢና። ነቲ ናይ ሕውነት ናተይ ሕማም ክርድኦም ኣለዎ፣ ሕማሞም ከዓ ክርድኣኒ ኣለዎ። ኖ፣ ኖ፣ ብኣንጻሩ እዩ። ኢላ ውሑዳት ሓደ ክልተ ተዘይኮይኖም እኮ ኩሎም ተጣበቕቲ ናሃቱ እዮም ነይሮም። ስለዚ ጽቡቕ እዩ። እውን ስምፕል እያ። እዚ ሰብ እዚ መግለጺ ኣንሕና ብጌጋ ተረዲናዮ እውን ክንከውን ንኽእል ኢና፣ ሰብ ኢና። ንሱ ኣገላልፅኡ ኣብሪሁ ዋላ ይቅርታ እኳ ክብለና እንተዘይደለየ ንዓና ኣገላልፅኡ ከረድኣና ኣለዎ። ኣነ ሕጂ ሕቶይ እንድሕር ብናይ ኣስላም ብክስታን ፅልኢ ኮይኑ መን ዳይ መስጅድና ኣፍሪሱልና? መን ዳይ ኣሕዋትና ቀቲሉልና? ከመይ ገይሩ ብሃይማኖት ይኸውን ኢሳያስ ክርስትያናይ ከሎ? መራሒ መን እዩ? ብናይ መን ስርዓት ይኸዱ ኣለዉ? እዚ ከዓ ንሕናስ እቲ ናይ መታሕት ናይ ቀደም ነገር ሽግር ዝነበረ ምስ ወያነ ንሕና ኣይኮንናን ነምክሮም። ኣብኡ ዝነበሩ ዝወዓልዎ ባይታ ዝነበሩ እዮም እዚኦም ተጋደልቲ፣ ይፈልጥዎ እዮም ኩሉ እቲ ነገር። እዚኦም እንታይ ከም ዝሓስቡ ይፈልጥዎ እዮም። ንምንታይ ንደቂ መታሕት ከም ዝተጠቀመ ኢሳያስ ኩላትና ንፈልጥ ኢና። ንሕና እኳ ኣብ ስደት ዝዓበና ኣሸንኳያ ንሱ። ስለዚ እቲ ምኽንያት ዝተጠቀመሎም ንዕኦም ካሊእ ሕጂ እቲ ቃልስና እቲ ዘለና ኩሉ ነገር ሕጂ ስዓድ ሓፍተይ ኣብዚኣ ሓንቲ ነገር ክነግረኪ፣ ድምፅና ሂብና እንዲና ተዛሪብና እንዲና፣ ይስምዑና ይስምዑና ኣገዳሲ ኣይኮነን። ሕጂ ጥራይ እታ ንሕና ዝተሰምዐትና ድረኣናያ ናይ ህዝብና ቃል ናትና ስምዒት ሂብና ኣለና። ያ ስምዒ እንዶ ኣነ እቲ ዝገረመኒ ግን ካብቲ ናቱ ጌጋ ብዓቢ ተቐሚጡ ሲ ናህና ሽግር ሕጂ ዘለና ዓድና ናፃ ኮይንና ድምፅና ንዓድና ንህዝብና እዩ። እዚኣ ምኽንያት እዚኣ ንኩሉ ሙስሊም ኣመንቲ ክብለኩም ዝደሊ ሓደ መፂኡ ክልተ መፂኡ ዋላ መን ይምፃእ ዋላ መራሒና ዶክተር ደብረፅዮን ይምፃእ ዝኾነ እንተበለና ንሕና ኣሕሊፍና ንህባ ትግራይ ኣይኮነትን። ዓድና ትግራይ ህዝብና ንድሕሪት ኣይንብልን ኢና። ኩሉ እቲ ካሊእ ነገራት ክንበፅሖ ንኽእል ኢና። ርኢና ክንሓልፎ ግን የብልናን። እንታይ ደኣ ከነእርም ኣለና። መዓስ ዳሕራይ ኣይኮነን ብውሽጢ ኣይኮነን። ኣብኣ ኮላ ብትኩስታ እታ መልሲ ክንህብ ኣለና። ፅባሕ ትግራይ ሰላም ምስ ኮነት ከም ትምህርቲ ከም ሕቶ ጌርና ከነብፅሖ ንኽእል ኢና። እቲ ዘድልየና ጠቂስናዮ ነርና ኢና ክንጠቕሶ ንኽእል ኢና። ንግዚኡ ግን ኣብዚኣ ንዕፀዋ። ኣይ ሆፕ ንሱ ከዓኒ እዚ ሰሚዑ ናይ ህዝቢ ዘረባ ሰሚዑ እታ መግለፂ ናቱ ሂቡ ንዓና ልብና እንተዕረፈና ደስ ይብለኒ። ክንደይ ኣስላማይ ልቡ ከም ዝተሰበረ፣ ክንደይ ኣስላማይት ከም ዝተሰምዖ ብዙሓት ኮሜንታት ከዓኒ ንስኹም ናይ ደገፍቲ ኤርትራ ኮንኩም ይብሉና። ንሕና እኮ ኣሕዋትና ደቅና ደቂ ደቅና ኣብኡ ዝሞቱና ዘሕለፍናሉ እኮ ኢና። ኣብ ምንቲ ምንታይ ኢና ንሕና ንቐታሊ ኢና ንድግፈሉ? ትማሊ ንዓይ ክንደይ ግዜኦም ንስኺ ምስቶም ክርስትያን ኣሕዋትና ክተባእስና ኢኺ ኢሎም ክንደይ ኮመንታት ይፅሕፉ እንዲዮም ግዲ ወሪድኒ ኣነ ዘለኣለም ተፋቂሮም ኩሉ ሰብ ክነብር እዩ። ክእል ነይርዎ ኩሉ ግዜ ትቃለስዮ ዘለኺ ንስኺ ኣይኮነን። ንሱ ክርድኦም ነይርዎ። ፀገም የብሉን። እንታይ ድመስለካ ኣነ ካብ ማንም ሙስሊም ስለ ዝኾንና ስለ ዝተዛረብና በቃ እሱ እዩ እቲ ቀንዲ፣ እሱ እቲ ቀንዲ። ካብቲ እሱ ተጋገዮ እቲ ደጋፊ ኮይኑ ተቃውሞ ኮይኑ ከም ኮስችን ማርክ ዘቕምጦ ዘሎ እንታይ ዓላማኻ እንታይ እዩ መንነትካ እንታይ እዩ ዝብል ዘሎ ኣነ ዝገርመኒ ነገር ኣይኮነን። ምክንያቱ ኣነ ነቲ ሓቂ ዝኣምነሉ ነገር ክዛረበሉ እየ። ካብ ማንም ዝፅበዮ ነገር ከዓ የብለይን። ካብ ማንም ላ ድጋፍኩም ላ እንታይ ሽሙኹም ወላ እዚ ኮሜንት ፅቡቅ ክፅሕፉ ገለ ኢለ ኣነ ንዑ ኢለ ኣይኮንኩን ዝቃለስ። ካብ መጀመርታ ዝኣምነሉ ስለ ዝኾነ ካብ ዝፅበዮ ካብ ሓደ ፈጣሪ ፅቡቅ ስራሕ ሰሪሕ ኢሉ ዝቐበለኒ ጥራይ ዝፅበ እምበር ካብ ማንም ካልእ ኣይፅበይን። ስለዚ ሓቂ ግን ሓቂ ክኸውን ኣለዎ። መሰል ናይ ኩሉ ሰብ ክኽበር ኣለዎ። ኣይኽበርን እዩ። እስኻ ኣይፍቀደካን እዩ ብሰዓት እዚ ክትዛረብ ገለ ክበሃል ግን እዚ ትኽክል ኣይኮነን። ብጣዕሚ እየ ዘመስግነኪ ዘምዘም ኣልጋነሽ። ብዙሕ ግዜ ፈቲና ንዓኸ እትዋ። ኣጆኹም እዚ ኢልኩም ንድሕሪት ኣይትበሉ። ንኩሉ ነገር ዓወት ንክርከቦ ዋጋ ትኸፍለሉ ኢኻ። ብዙሕ ዓቐበትን ታሕትን ትወርደሉ ኢኻ። ኩሉ ግዜ እዚ ከዓ ትምህርቲ ንኩላትና ክኾነና እንዳኸድና ስራሕና ከም ኩሉ ግዜ ንቕፅሎ ንቀፅሎ። እዚ ፔጅ እዚ እዚኣ ቻፕተር እዚኣ ሕጂ ኣብዚኣ ንዕፀዋ። ንሱ ክዛረብ ደስ ይብለና፣ እንተተይዛረበ ከዓ ክስምዓና የብሉን። ቀፂልና ብምሉእ እንታሽሙ ትግራይ ትስዕር ከምኡ ጌርና ክንቅፅል ኣለና። ሓራይ ዝሓፍተይ የቐንየለይ ዘምዘም። እሺ እሺ ትግራይ ትስዕር እሺ። ንሕና እውን ስጋ መጠረሽታ ትግራይ ክትስዕር ኢና ንደሊ። ኣልጋነሽ ክእትወኪ ተሓዝለይ እትየኩ እኮ ነይረ ምስኣ ኣቢብክ እምበሪ ኖ ኖ ሬታ ንኣልጋነሽ ክእትዋ ደው ኢለልኩ እኳ እትየኪ ኣይመለስክን። እስከ ደውሊ ኣልጋነሽ ሕጂ። ኦኬ፣ ኣብዚ እንሃለኺ። ኣልጋነሽ ይድውለልኪ ኣለኹ፣ ተቐበልያ። ኣሎ። ሄሎ። ኣሎ ኣልጋነሽ። ሄሎ ኡስታዛ፣ ከመይ ቀኒኺ? ከመይ ቀኒኺ? ደሓን ዶ? እግዚኣብሔር ይመስገን። ፕሮግራም ክገብር እየ ምስ በልክስ፣ 10 ሰዓት ኣፈላላይ ኣለና እሞ። እወ። ኣነ ዝጥዕመኒ፣ ኣነ ዝሳተፈሉ ተዝኾን እየ ይብል ነይረ፣ ግን ኦኬ። ክንደይ ሞኪረ መሲሉኪ ዕድል ኣይረኸብኩን። እወ፣ ብዙሕ ሰብ ተቢሉ ሲ ደሓረይ ተወኪዮ እትየኪ ምስ ዘምዘም ብሓደ ተቐበልክያን። እወ። እሺ፣ ናብቲ ሓሳብ እሞ ክኣቱ። እሺ። ብጣዕሚ እየ ሓዚነ ብናይ ሎማዓንቲ ፕሮግራም። ማለት ሚድያ ኣለና ኢሎም ወፂኦም ዝዛረቡ ዝነበሩ ቅድሚ ሕዚ፣ ኣብ ፅቡቅ ቦታ ዝምድቦም ዝነበርኩ፣ ሕዚ መፂኦም ፍርደ ገምድል ድዩ ዝበሃል? በቃ፣ ፍርደ ገምድል ማለት ዝተዛብዐ ፍርዲ ማለት እዩ። ተዓዚብናዮ። ክጣበቁሉ ጀሚሮም። ነቲ ትግርኛስ ከትርጉሙልና ይፍትኑ። ትግርኛ እኮ ተዛሪቡ፣ ትርጉም ኣየድልየናን። ንምንታይ ኢና ማለት፣ ኣነ ከም ክርስትያን፣ እታ ሓቂ ሓቂ ኢለ ከቐምጦ እየ ዝደሊ። ስለ ንዕኡ ዝፈተኽዎ፣ ኣይ ከምዚ ማለት እኮ እዩ፣ እቲ ትግርኛስ፣ ንትግራዋይ ተርጓሚት ኮይነ ክቐርብ የብለይን። ትግርኛ ከትርጉምልና የብሎምን። ሕዚ እንታይ እየ ክብል ዝደሊ፣ ናብቲ ሓሳብ፣ ክሳብ ሕዚ ንቀደም ናብቲ ጀነራል ቅድሚ ምእታወይ፣ ክሳብ ሕዚ ናይ ዝተዛረቡ ንዑ ደገፍቲ በቃ ክሸፋፍኑ መሲሎም ማለት እዩ። ቀዳማይ ነገር፣ ተቆርቆርቲ ብጣዕሚ ዘሕዘነኒ፣ ኣብ ኤርትራ ዘለዉ ክርስትያንስ ይውድኡ ኣለዉ ኢልናስ ኢሎምስ ተቆርቆርቲ መሲሎም ምቕራቦም እዩ። ብጣዕሚ እየ ሓዚነ፣ ብጣዕሚ። ኣነ፣ ናይ ባዕለይ ኣተሓሳስባ ክህልወኒ ይኽእል እንድዩ፣ ግን እንሓንሳብ ስቕ ኢልኪ ትብልዮ ኣለኪ። ግን ሕዚ ከውፅኦ እንድየ፣ ኣነ ድፍን እስላመይቲ እኒኣ ኣብ ጎንና ኣብ ሱዳን። ህዝብና ንሱዳን እምበር ንኤርትራ ኣይተሰደደን። ኤርትራዊ ከም መፂኡ ጨፍጭፍዎስ ከመይ ገይሩ ንኤርትራ ከይዱ ክስደድ? እምበኣር ኣብቲ ፀግዓ ፀግዒ ዘሎ ሰብ እኮ ትኽክለኛ ሓወይ ኢሉ ክርስትያን ንዓይ ኢሉ ሓቂፉ ተዝሓብኦ እኮ ናብኡ ምሃደመ። ኣይሃደመን። ደቁ ሰዲዱ እዩ እንደው መጨፍጭፍዎ ተኡ ዘሎ ክርስትያን። እቲ ማለት፣ ክህልው ይኽእሉ እንድዮም፣ ኣስላም እውን ክህልው ይኽእሉ እንድዮም። ኣብቲ ፀግዓ ፀግዒ ብዙሕ እንታይ ስሙ የብለይን፣ ግን ከም ኣዘራርባ ንዛረቦ ነገር ኣሎ። በቲ ዘዳው እንታይ ስሙ ትግርኛ ተዛረብስ ማጆሪቲ ክርስትያን ምዃኑ ኢልና ንኣምነሉ ኩሉ ዝዛረበሉ ኣሎ። ናብኡ ግን ኣይኮነን ተሰዲዱ። ህዝብና ብኡ ቦምብ ወሪድዎስ ንሱዳን እዩ ተሰዲዱ። ናብ ሓቂ ንምፃእ። ኦኬ፣ እቶም ክርስትያን እንተተወዲኦምስ ካብኡ ንዖም ክብሉና፣ ንሶም በቃ ከምዚ ክንውሕድ ኢና ዓይነት ድዩ? I don't know, I have no idea. Anyway፣ እቶም ክርስትያን እንታይ እዮም ገይሮምልና እዩ እቲ ዘረባ ንቀደም። ቀዳማይ ነገር፣ ብስሩ ክሓስብሉ ዘለዎም ተጋሩ ናይ ጥልያን ወታደር 90% ትግርኛ ተዛረብቲ እዮም ነይሮም። ናይ ጥልያን ወታደር እሶም ክሳብ ኣፍንጭኦም ተዓጢቖም ጥልያን ዘዕጠቖም ነቲ ሚስክን ህዝብና ምንም ዘይብሉ ዝቐትልዎ ዝጭፍጭፍዎ ዝነበሩ ክሳብ ማይጨው በፂሖም እዮም እናጨፍጨፍዎ። ንሶም እዮም እቶም ትግርኛ ተዛረብቲ እዮም። ኣብኡ ጠጠው የበሉ ን40 ዓመት ከዓ ፀኒሖም ደቆምን ደቂ ደቆምን እዮም መፂኦም። እንደገና ድሕሪ 40 ዓመት ከዓ እናጨፍጨፍዎ ሃይለ ስላሴ ሽዑኡ ከይዘሪ፣ ከይቃለስ ሃዲሙ ክኸድ ከሎ 8 ወርሒ ሙሉእ ጨፍጪፎሞ በቃ ትግራይ ስዒሮም ኣትዮም፣ ንኣዲስ ኣበባ እኳ መንገዲ እናፀረጉ እዮም እምበር 2 ወርሒ ጥራሕ ይወዲኡሎም ተቃለሶም ኣይነበሮምን፣ ትግራይ ምስ ሰገሩ። ሽዑ እውን 60,000 ሰራዊት ናይ ኤርትራ 90% ትግርኛ ተዛራቢ እዩ ነይሩ። ሕሰቡ ኣቱም ተጋሩ፣ ኣቱም ክርስትያን፣ I mean፣ because ሕዚ ናብቲ ናይ ሃይማኖት ክተዘንብሉ ድሌት ሪኤ ኣለኹ ኣብዛ ናይ ሕዚ መድረክ። ያ፣ ርኢናዮ። ሕዚ ካልኣይ ከዓ፣ ኣብዚ ቀረባ እዋን ተጋደልትና ብኣካል ዝፈልጥዎ ከዓ ጀብሃ ያው ንረብሓ፣ of course ምስ ሻዕብያ እውን ባእሲ ነይርዋ እዩ፣ ግን ንረብሓ ሻዕብያ ኢልና ከይኮነ ንረብሓ ህዝብና ኢልና ጀብሃ ኣጥፊእናያ እንዲና። ናይ ሻዕብያ ውድብ ዝገበረና ከዓ 77 ዓፅዩ፣ ምክንያቱም እቲ ውድብ ንሱ ማጆሪቲ ክርስትያን እዮም ነይሮም። ቢኮዝ ጀብሃ እስላም እያ ኢሎም ካብኡ ተገንፀሉ እዮም። ሽዑ እንታይ ገይሩና? ህዝብና ዓፅዩ ጠጠው ይበለን ዓፅዩ። ሽዑ እንደውም ኢትዮጵያዊ እዩ ነይሩ፣ ሃገር እውን ኣይሓዘን ገና። ንባዕሉ ዝህደን ነበረ ብደርጊ፣ ግን እታ ከባቢ እሳ ዓቕሚ ስለ ዝነበሮ ዓፅዩ መንገዲ ዓፅዩ ስቕ ኣይበለን። ንደርጊ ጠቂሙ ሰራዊት ናይ ህወሓት በዚ ይሓልፎ ኣለዉ ኢሉ ጠቂሙ ካብኡ ኣየር ደብዳብ ንህዝብና እያ ጨፍጭፋታ። ናይ ደርጊ ሚጋት ንህዝብና እያ ጨፍጭፈን ኣወዲአን። ድሕሪኡ ከዓ እንተርኢናዮ ስቕ ኢልና ዋላ እቲ ሕዚ እቲ ናይ ኢትዮጵያ ዝኒኦ እዛ ኩላ ተንኮል ኣብይ ኣሕመድ ተንኮል ክህልዎ ይኽእል እንዲ ፈራሕ እንድዩ፣ ግን ከምዚ መዓንጣ ረኺቡ ከምዚ ክሻድን ዝገበሮ ሻዕብያ እዩ። ሻዕብያ ከዓ ናይ መን ውድብ ኢኹም ክትብሉና፣ ሕዝስ ናይ መን እዩስ? ማጆሪቲ እንመን እዮም? እኒ ፊሊጶስ ድዮም? እኒ የማነ መንኪ ኣይዶኖ ክንደይ ፐርሰንት ይኾኑ ይህልውዎም እንድዮም መስላም፣ ግን ክንደይ ብመን እዩ እተዓብለለ? 45 ክፍለ ሰራዊት ከ እንታዋይ እዩ? ጥባሕ ጥባሕ ድዩ ዝብለና ዘሎ ጀነራል? ናብቲ ጀነራል እውን ንክልቲኦም ክመልሰሎም ነቶም ደገፍቲ ናይ ጀነራልን። መን እዩ 45 ክፍለ ጦር ማለት ክንደይ እዩ? ፍርቂ ሚልዮን ወታደር እንታዋ እዩ እዚ? ሓደ ሓቂ ኣሎ ግን ኣነ ዝፈልጦ ዘይተሳተፈ ሕብረተሰብ ኣሎ። ኣስላመይቲ ጓል ኣንስተይቲ ኣብ ሳዋ ኣይትኸድን እናበሉ በቃ ከም ቅንኢ ዓይነት ቅድሚ 2 ዓመት ገለመለ እቶም ክርስትያን ክሰርሑ ይፈልጥ ነይረ። ኣስላመይቲ ክርስትያን ኣይተሳተፈት፣ ክርስትያን ግን ብሙሉእ እዩ ተሳቲፉ። ብሙሉእ ኣነ ክነግረኩም። ኦኬ፣ ምሕራድ ብዙሕ ብዙሕ ኣብቲ ህዝብና እውን ይብሎ ኣሎ። ኦኬ፣ ኣብ ምሕራድ ኣብ ገለመለ ተሳቲፎም ንበል ጥባሕ ጥባሕ። ኦፍኮርስ ሞት ሞት እዩ። እናተሳቐኻ ካብ ምሟት ብጥይት ይሕሽ። ግን ክንደይ እዮም ብጥይት ከ ክንደይ ቤተሰብና እዮም ተቐቲሎም? ካብ ሓደ ገዛ ክንደይ እንዴ? ንሶም ከንታወት እዮም። ትግርኛ ተዛረብቲ እዮም ዝቐትሉ ነይሮም። ኣንቱም ሰባት ግደፉና፣ ኣይተሐሙና። ኦኬ፣ ኣነ ኣስላማይ ስለ ዝኾነ ጎረቤተይ ክፀንት እየ ኢለ ኣይፈርሕን። ምክንያቱ እኒኣ እያ ሱዳን ትሕብሕበኒ ኣስላመይቲ። ኣብ ኣይስስ ዝኩሉ ጉድ ክገብር ከሎ ዓለም ተረባሪባ ኣጥፊኣቶ። ንኤርትራዊ ግን ንምንታይ እያ ክተጥፍኦ ዘይደለየት እዩ ዝገርመኒ ዘሎ። ክርስትያን እዮም ዝበዝሑ ዘጥፍኡና ዘለዉ። ኣነ ክነግረኩም፣ ነቶም ኣስላምስ መን እዩ ሰይድዎም? ወዲኡ ኣስልጢኑ ይብል ነይሩ እቲ ጀነራል እንዴ። እዚ ማለት እንድሕር ክርስትያን ነቢልዎ ኣየን እዩ እቲ መጀመርያ ፀላእየ? እቲ ዝወደቦ እቲ ዘሰልጠኖ እዩ። ትኽክለኛ እምበኣር እቶም ጥባሕ ጥባሕ ክርስትያን እስልምና ከስፋሕፍሑ ተዝደልዩ ነቲ ናይ ኤርትራ ክርስትያን ምሓረዱ ነይሮም ንቐደም። ማለት መሰል ተዝህልዎም ክንድኡ ማለት እየ። ግን ብሻዕብያ ተኣዚዞም እዚ ስርሑ ተባሂሎም ስለ ዝተሰደዱ ግን ኣብ ኤርትራ ዓቕሚ የብሎምን ከምኡ ክገብሩ። ምክንያቱ ክርስትያን እያ። እንታይ ድዩ ኢሉ መስለኪ? ናይ ተጋሩ ኣሕዋትና ኣብ ኤርትራ ምስ ኣፅነትዎም ሲ ናባና መፂኦም እኳ ኢሉ። ንዕኦም ወዲኦም ሰሚዐዮ እየ፣ ሰሚዐዮ እንድየ፣ ብደንቢ እየ ሰሚዐዮ። እንደውም ብጣዕሚ ብጣዕሚ ዝገረመኒ በቃ ሓላይ ኮይኑ ክመፅእ እዩ ደልዩ። ካብ ዝንተ ዓለም ጥልያን ካብ ዝሕዛ ትበሃል ወለድና ሓቀይ እናኸዱ እዮም ይሞቱሎም ነይሮም ክከላኸሉ ባዕዳውያን፣ ክሳብ ባሕሪ እናኸዱ ይሞቱ ነይሮም። ጥልያን ምስ ኣተወ ግን ኣብ 8 ኣብ 7 ዓመቱ ንዓና ከጥፍኡ እዮም መፂኦም ንሳቶም። እሶም ቶም ትግርኛ ተዛረብቲ ባዕሎም ንባዕሎም ይጠፍኡ ኣለዉ እንተኮይኑ ህልም ይበሉ። ከጥፍኡና መፂኦም ሕዚ ንሕና ክንቀትሎም ኢና። እወ ኦፍኮርስ ህልም ይበሉ፣ ህልም ይበሉ። እታ ኣንታይ ተሕሙና ግደፉና፣ ሓቂ ኣዛርቡና። ኦኬ፣ እስቲ ክርስትያን ክርስትያን ትብሉ ኣለኹም። ኣነ ኣብዚ ክንደይ ዓመት ተቐሚጠ እየ። ኤርትራዊ ምሳይ ቤተክርስትያን ተሳሊሞ ይፈልጥን። እስቲ ቤተክርስትያንና ሓደ እዩ ትብሉ ተጋሩ እስቲ ንገሩና። ሓደ ድዩ? ሓሶት። ምስ ኣምሓሩ ሓደ ነርና ኦፍኮርስ ቅድሚ ምባኣስና፣ ቅድሚ ምባኣስና እዚ ናይ ምባኣስ ከይኮነስ ቅድሚኡ እዩ ጀሚሩ። ኣብቲ ናይ ኢትዮጵያ ሕዚ እዩ ዝፈላለ ኣሎ። ቅድሚኡ ተፈላለና ናይ ባዕልና መስሪትና። እንደውም ሓደ ሓደ ኣምሓሩ ይመፁና ነይሮም። ኤርትራዊ ዝበሃል ግን መፅዮ ይፈልጥን፣ ስዒምና ኣይንፈልጥን ምስኦም። ኣይትሓስቡ። ንስኹም እውን ከይድኩም፣ ኣነ ሕዚ ከይደ ይፈልጥን ኣብ ናይ ኤርትራ ቤተክርስትያን ከይደ ይፈልጥን። እቲ ሰፈሩ ይፈልጦ የበይ ከም ዘሎ ግን ኣይከድን። እና ኣይትሕሙና። ኣብዚ ሚድያ ከዓ ንርአ፣ ሚድያ እንዶ ንርአ ከመይ እናበሉ እዮም ዝተራሰሩ ነይሮም። ክርስትያን ሓውና ተቐኒሱ ትግራዋይ ይብሉ ነይሮም ኣይበሉን ነበር። ቀነስቲ መን ኮይኖም? ባዕልቶም እንድዮም ቀነስቲ፣ ባዕሎም እንድዮም ሓረድቲ። ይሕጎሱ እምበር ነይሮም። ድሕሪ ሕዚ ኣሸንዳ የለን ረ ይብላ ነይረ ዘይሓፍራ። ዋ ሕዚ እዚ ጀነራል እዚ ቀዳማይ ነገር እቲ ደስ ዝብለካ ናብ ሚድያ ብዙሕ ይወሃቦ ነባና TMH ብር ኣቢላ ከዓ መፅያ ኣላ፣ ሒዞ ኣምፂኣቶ ኣላ። ከምዚ ኳሳሕ ዘረባ ክግበር ከሎ ትገድፎ ኢኻ። ኢንተርቪው ዝገበርካዮ እውን ትገድፎ ኢኻ። ባይዘወይ TMH ግን እንታይ ምዃኖም ኣይርድኡናን። ሕዚ ግዜኡ ድዩ ገለመለ ዝብሉ ከለዉ ንTMH ጠይቕዋ በል እዮም። ግዜኡ ድዩ ኣምፂኣቶ እያ ሕዚ ዘይግዜኡ እንተይ ኮይኑ ከ ከምዚ ዲና ኣተሓሳስባና ክንቅፅል? ክርስትያን ኣብ ኤርትራ ዘሎ ሓውና እናበልና ዲና ክንቅፅል? ኣይኮነን። ሓራዲ ተኮይኑ ሓራዲ እዩ፣ ቀታሊ ተኮይኑ ቀታሊ እዩ። ፀላኢና ፀላኢና እዩ በቃ። እንደውም ኡስታዝ እንታይ ክትብሊ 80 ፐርሰንት፣ 20 ፐርሰንት ፈታዊና ትብሊ። ኣነ ከምኡ ኣይምድዎን። ኣነ 2 ፐርሰንት ተኮይኖም እዮም እቶም ደሓን ዝዛረቡ ማለት። ማለት ምሻለክ ንኩሉ ሰብ ከይትብድል ኢልካ ከምኡ እየ ኩሉ ግዜ ዝብል። እቲ ኣቋመይ ድማ ተቐየረ ነገር የለን። ሕጂ ግን እዚኣ ስለ ተዛረብኩ ከመይ ጌርኪ ንዖም ገላቢጦም ተኸላኺልክሎም ንዖም ኢልካ ዘረባ ብጣዕሚ ብጣዕሚ እየ ሎሚ ምሸት ብጣዕሚ እየ ብዙሕ እየ ተዓዚበ ክነግረኪ ብጣዕሚ። ግን ኣነ ንባዕለይ ከምዚ እንታይ ዝበሃል ወለድና ዝምስሎ መዕዘቢ ናይ ይኽላእኻ መገለ ዝበሃል ምስል ኣሎ። ፅቡቕ እዩ። እና እንታይ እየ ኣነ ብጣዕሚ ዘግርመለይ እዚ ሰብኣይ እዚ ተጋደልትና ሓቂ ንምዝራብ ብጣዕሚ እዮም ዝጥንቀቁ ዘረባ። እንታይ ኩሉ ሻብ እንታይ እዮም ዝብሉ? ኦርቶዶክስ፣ ኣስላማይ፣ ክርስትያናይ ገለመለ እናበሉ ይዛረቡ ነበር። እዛ ቃል እዚኣስ ክነውፅእ ከለናስ maybe ሃይማኖት ክንርስዕ ንኽእል ኢና እዩ እውን ይመስለኒ። ምክንያቱም ኦርቶዶክስ ተኢሎም ኣስላማይ ክብሉ እዮም። ክልቲኡ ጥራሕ ከዓ ፀዊዖም ስቕ ኣይብሉን። ካቶሊክ ምግበይ ከመይ ገይሩ ድዩ ተዛሪቡ? ኣብ ናይ ኣብ ሽረ ምስ ከደ ርኢኽዮ ከመይ ኢሉ ተዛሪቡ? ታሪክ ክገልፅ እንከሎ ኩሉ በብእምነቱ እዮም ዝብሉ። ኩሉ በብእምነቱ በቃ ከምኣ እዮም ዝብሉ ነበር። ሃይማኖት ኣልዒሎም ኣይዛረቡን ተጋደልቲ። እዚ ነባር ተጋዳላይ እዩ ኣይዶኖ ግን እንታይ ኮይኑ ነገሩ ናይ ህወሓት ጠባይ ተጋደልቲ ከማኒ ፍፁም የብሉን። ብጣዕሚ ኣሮጋንት እዩ። ብጣዕሚ ንዕቐት ኣለዎ ሰብ። ኣይፈልጥን ማለት እቲ ናይ ሰላያ ምዃኑ ድዩ ከምኡ ገይርዎ ዋላ እንታይ ኣይፈልጥን፣ ግን ብጣዕሚ ንዕቐት ኣብ ሰብ ዘለዎ እዩ ክነግረኪ። ሰብ ከዓ ኣብ ሰብ ምንዓቅ ከዓ ኣነ ኣብ ኣይዲዮሎጂ ኣነ ዝካታዕ ኩሉ ግዜ ኣይዲዮሎጂ። እወ ሕዚ ትኩረት ሕዚ ናይ ክስቶ እዩ፣ ናይ ተስፋፅዮን ዘርኢ ምስ ተስፋፅዮን ፅልእ እዮም ኣነ ክነግረኪ። ምክንያቱ ሰለስተ ኣርባዕተ ቪድዮ ሰሪሑ ኣሎ ደንቆሮ እናበለ ድሕሪ እዚ ኣኼባ እዚ ተፃሊኦም እዮም። እቲ ለጢፍክዮ ዘለኺ ሪኦዮ ኣለኹ። ኣብኡ በፂሑ ምስ መፀ ተባኢሶም እዮም። እወ ግን ትኩረት ድሕሪኡ እዚ ደንቆሮ ኩር ትምህርቲ እምበር ኩር ትምህርቲ ማለት ንዓቶም ኩር ትምህርቲ ዝበሎም ከምቲ ቀቢላ ገለመለ እናበለ እናተፃረፈ ዝውዕሎ ማለት እዩ። ኩረት ዝብሎ ኣሎ። ኩረት ማለት ያው ደቂቕ ማለት እንድዩ። ሓደ ብውሑዳት ንምባል ክጥቀመሉ ይኽእል እዩ። ካልኣይ ከዓ እሞ ንሕና እውን እኮ ውሑዳት ኢና። ንሕና ከም ኣስላም ኣብ ትግራይ ውሑዳት ኢና። ስለዚ ንዓና እውን ይልክመና እዩ ዘሎ፣ ንዓና እውን ይጠቕሰና እዩ ዘሎ ከምኡ ኢሉ ግን እዎ ተገላልፁ ብስሩ ባይዘወይ ናቶ ኣተሓሳስባ እዩ ኩረት ኣነ ከብሎ ከለኹ ሓደ ትክክለኛ ዘሎ ሓቂ ባይታ ክዛረቦ ነይርዎ ኣይተዛረቦን። ሓለቓ ናይ ክርስትያን ኮይኑ እዩ መፂኡ ክኾን ከዓ የብሉን። ክርስትያን ንባዕሉ ሰፍ ዘይብል በደል ተዘሪቡ ዘይውዳእ በደል ሕዝቡ ሕጅ ዘእትውዎም ኣለዉ። ኣምሓሩ ጥራሕ ድዩ ዝመስለኪ? ሻዕብያ እንድያ ትዕንድር ዘላ ኣብ ሑመራ። እወ ብጣዕሚ። እና ተኣሪሙ ክኸደ ኣለዎ ኣይ ግዜኡን ገለመለ ትብሉ ኣለኹም። ኖ ከምኡ ዝበሃል የለን። ኣብ ዝመፆ ክምከት ኣለዎ። እንታይ ደኣ እሞ ኣይ ድሕሪ 2 ዓመት ገለ ኣንታ ከምዚ ኢልካ ነበርካ ጀነራል እናበለት ድያ ክትዛረብ ደሊኹማ? ሕዚ እዩ ኣብቲ ሰዓቱ ኣብቲ ተዘሪብዎ ዘሎ ትምክቶ ካሊእ ጌጋ ከይፈፀመ። ንሕና ኸ ስጋብ ሽዑ ከ ናይ ሓሚምና ክንፀንሕ ኣለና ማለት ድዩ? ክንፅበዮ? ብጣዕሚ ዝገርመኪ እንድዕያ ብስሩ እውን እምበር ሓቂ ዘንፀባርቕ ኣይኮነን። ንሕና እውን እኮ ኢና ኣስላም ጥራሕ ኣይኮኑን ክምክትዎ ዘለዉ። ንሕና ከም ክርስትያን ሓቂ ዘንፀባርቕ ኣይኮነን። ተባይታ ዘሎ ሓቂ ንሱ ሰሚዕክዮ ኣይኮነን። እንዶኒ 45 ከቢፅረኩም ክፍለ እቲ ጦር ናሃቱ ዝበሎ ኣይዲዮሎጂ ከመይ ገይሩ ከቐምጦ ፈቲኑ፣ በቃ ብካልእ ዓይነት ኣረዳድኣ ገይሩ ሕዚ እሱ እንታይ እዩ ዝብል? ሓዲኡ ሓዚ ይብለኪ ነይሩ። ሓዲኡ ይሓዚ እሱ። ሓዲኡ ሓዚ ይብል ምክንያቱም ነይሩ። ሃይማኖት ገይርዎ ዘሎ ባዕሉ እቲ ጀነራል እዩ። ሓዲኡ ይሓዝ፣ ትግራውነት ይሓዝ። ባይዘወይ እሱ ዝብሎ ትግራውነት ዘሎ እቲ ናይ ኤርትራ ትግራዋይ እውን ከም ትግራዋይ ኖ ኣይኮናን። ብስነ ልቦና ተፈላለና ኢና። ትግራዋይ እየ ክብል ተኮይኑ ናይ ኤርትራ ትግራዋይ ተባሂሉ ይፀዋዕ። ምስ ትግራይ ዘራኽቦ የለን። ዛሲት ሓራድየ ሓወይ ክኾነ ይኽእል፣ ክመርፅ ይኽእል እዩ ትግራዋይ እየ ኢሉ። ኦፍኮርስ ዋላ ጥልያን እውን ታሪኩ ክፅሕፍ ከሎ ተጋሩ እናበለ እዩ ዝገልፆም። ንዓኣቶም ትግርኛ ተዛረብቲ እናበለ እዩ ዝገልፆም። ግን ተፀውዑ ይፀውዑ በቃ መረብ ምላሽ እንታይ ስሙ እዮም ንሶም በቃ ኤርትራውያን እዮም። ሕዚ ሓዲኡ ሓዝ ክበሃል ዘለዎ እቲ ሃይማኖታዊ ክገብሮ ዝፍትን ዘሎ ጀነራልን ከብዲ ፅሮን እዮም። ያ፣ ኣነ ደኣ ካብ መጀመርታ ርኢኽ እንዲኺ፣ ዋላ ነቶም ኣስላም ኤክስትሪም ከይዶም ዝዛረቡ ንዕኦም ከይተረፈ ተቃዊሞ እዮም። ንዓይ ዝገርም ነገር ኣይኮነን። ይፈልጥ እየ። ካፊር ኣነ እኳ ብዙሕ ዓረብኛ ስለ ዘይፈልጥ እንታይ ማለት ምዃኑ ኣይብልን። ካፊር ገለመለ ትብሉስ ከመይ ኢሎም እዮም ካፊር? ኣይ ቅድሜና እንዲዮም እቲ ሃይማኖት ተቐቢሎሞ ገለመለ ትብሊ ነርኪ ይዝክር እየ። ዋላ ካብቶም ኣስላምና ኣለዉ እምበር ሕማቕ ኣረኣእያ ዘለዎም ኣብቲ ካልእ ሃይማኖተኛ ኣይድግፎን እየ። በቃ ማንም ይኹን ማንም ይኹን ኤክስትሪም ኮይኑ እቲ ሓደ ንሓደ ከጥፍእ፣ ኩሉ ሃይማኖታት ክጠፍእ ኣይኮነን መፂኡ። ፈጣሪ ንኩላትና ተፈላለየ ሰባት ገይሩና፣ ተፈላለየ ሃይማኖት ገይሩና፣ እንተዝደሊ ሓደ ምገበረና ነይሩ። ግን ኩላህና ሓንቲ መሬት እያ ዘላትና። ተሰማሚዕና ተኸባቢርና ክንከደላ ዳ እዩ ዝግብኣና እምበር ሓደ ንሓደ ፀቂጥዎ ክኸይድ ኣይግብኣን። ኣብዚ ዘመን እዚ ከዓ ተፀቂጡ ዝነብር ሰብ የለን። ንምንታይ ከምኡ ትብሊ ዝብሉ ዘለዉ በቃ ብሓፈሽኡ ክፈልጥ ኣለዎ። ማንም ሰብ ተፀቂጡ ክኸይድ ዝኽእል ዘመን ኣይኮናን ዘለና። ኣብ ኩሉ ዓለም ተኸባቢሩ ክነብር ይኽእል እዩ። ሓደ ንሓደ ተፀቂጡ ክነብር ግን ሰላም የለን። በቃ ሰላም የለን ድሕር ከምኡ ዓይነት ኣነ ይዝክር እየ ናትኪ ዘረባ ቅድሚ ሕዚ። ኣረ እንኳዕ እኳ የዳለውና፣ እቲ ምቕታሉ እውን እንኳዕ ሓቢሮም ቀተሉና፣ ናብ ካሊእ ክውሰድ ነይሩ እዩ እናበልኪ ይዝክር እየ እቲ ዘረባ። ኤግዛክት፣ እወ ኤግዛክት። ኣነ ብጣዕሚ እየ ዝፈርሕ ነይረ ከምኡ ከይገብርዎ፣ መጠረሽትኡ ከም ዝገብርዎ መሲሉኒ ኣነ። ምክንያቱ ይሰምዖም ነይረ እዮም እቶም ኣግኣዝያን ኣብዚ እንታይ ከም ዝዛረቡ ከም ኣብ ባይታ ዘሎ ህዝብና እንታይ ይግበር ነይሩ፣ እንታይ ይገብሩ ነይሮም ይፈልጥ እዩ። እዚ ጀነራል መፂኡ ስለተዛረበ የብልን። ካልኣይ ከዓ ንፈትዎ ዲና? እወ ንፈትዎ ነርና። ትፈትዎ እውን መንገዲ ተተጋግዩ ግን ተኣረም ክትብሎ ግድን እዩ። ናብ ገደል እናፀደፈ ወይ ንካሊእ እውን ወዲኡ ከፅድፍ የብሉን። ኣልጋነሽ፣ ንኣብይ ኣሕመድ ሓንቲ ሰበይቲ ኣብ ዴሞንስትሬሽን እዚ እስላማይ ይቐትለና ኣሎ ኢላ እያ ተዛሪባ። ኣብይ ኣሕመድ ዳ እስላማይ ድዩ ደኣ? ኣብ ዴሞንስትሬሽን ናይ ተጋሩ ወፂያ ከምኡ ኢላ ተዛሪባ እያ ክነግረኪ። መሊኦማ እዮም። እዚ እስላማይ መፂኡ ይቐትለና ኣሎ ኢላ። እስላማይ ኣይኮነን ኣብይ ኣሕመድ፣ ዓለም ምሉእ ዝፈልጦ ጴንጠ እዩ። ኣነ እኳ ሃይማኖት የብሉን እየ ዝብል ነይረ። ድሕሪታ ጠንቋሊት ክተለፋልፎ ምስ ረኣኹ ግን ለካ እኒአዎ እዩ ሃይማኖት ኢለ። ኣነ ሓቂ ዘረባ ሃይማኖት የብሉን እየ ዝብል ነይረ። ደሓር ቱርኪ ከይዱ ከዓ ሰጊዱ ኢሎሞ። ኣነ ይረኣኽዎን ግን ሰጊዱ ምስኣቶም ኢሎሞ። ስለዚ እዚኣቶም እዚ ከምቶም ዝጋላበጡ ስለ ዝኾነ በቲ ሽሙ ግን ንዓና ብጣዕሚ ኣቢሉና እዩ። ምክንያቱ ዝኾነ ቆልዓ ዝረኣዮ ሲ እዚ እስላማይ ቀቲሉካ ክበሃል እንከሎ፣ ሓደ ቆልዓ ከምኡ ክዓቢ ከሎ ሲ እንታይ ዓይነት ኣእምሮ ሒዙ ከም ዝዓቢ ሓደ ሕብረተሰብ እዚ ንማንም ዝፈልጦ እዩ። ዶክተርና ምውሳድ ኣየድልየካን እዩ። እወ፣ ግን ንሱ ንኩሉ እንድዩ ዝቐትል ዘሎ፣ ንኩሉ እዩ ዝቐትል ዘሎ ማዕረ። ንሱ ክቕመጥ ኣለዎ ኢና ንብል ንሕና። እቲ ሓቂ እኮ እዩ ክቕይሮ ዝፍትኖ። ኖ ኖ፣ ክሰደልክ እየ፣ ፅንሒ ክሰደልክ እየ። ቅድሚ ትግራይ ጦርነት ምዃኑ ኣብ ምስ ኮነ ድዩ ዝመልኦ ሰባት ኣለዋ ቪድዮ ሰይዶምለይ። ዝገርመኪ እንታይ እንዳበላ፣ እዚኦም ኣስላም መፂኦም፣ መፂኡ ይቐትለና ኣሎ እዚ እስላማይ፣ ቅድሚ ሕጂ እውን ነስላም ስዒርናዮም ኢና፣ ሕጂ እውን ነስላም ክንስዕሮም ኢና ከምኡ እንዳበላ። ለካ ሰብ ከምኡታት ይሰርሓሉ እዩ ነይሩ ኣልጋነሽ፣ ንሕና ኣይንፈልጥን ዝኩሉ። ዝኾነ ኮይኑ መን ናይና ተጋሩ? እወ እወ፣ ተጋሩ እየን ከምኡ ኢለን። እዚ ናይ እቲ ገፀን ከይፍለጥ ኣሎ እንዶ ዝቕየር። ሕዚ ኣነ ሕዚ ሰብ ከልዕል ይኽእል እንድዩ ብዛዕባ ሃይማኖት፣ ኣዕራብ ደብዲቦምና ክብል ይኽእል እዩ። ንዕራብ መን እዩ ቦታ ሂብዎም? ሻዕብያ ዶ ኣይኮነን ቦታ ሂብዎም? እወ እወ፣ ኩሎም። ናብ ካሊእ ክንወስዶ ይንፈትን። እዚ ናይ ቱርኪ ክነግረኪ ሕጂ፣ ናይ ቱርኪ ከይተረፈ ሃይማኖታዊ ገይሮም ኣቐሚጦሞ ፅሑፍ ሎማዓንቲ ርእየዮ። ተረዲኽኒ? ባዕሉ ኣብይ ኣሕመድ ከይዱ ዝኾነ ሃገርሲ እምበሺ እንድሕር ከምኡ ኮይኑ ደኣ ቱርኪ መጀመርታ እቲ ኣብ ናይ ሱዳን ማይ ዘምፀአሎምን ኬንዳ ዝገበረሎም እንዲ ደኣ ነይሩ መጀመርታ። ግን ሕጂ መፂኡ ኣብዚ ፖለቲኩ ተቐይሩ እንታይ ይብልዎ? እንታይ እተዎ ሃይማኖት? እንታይ እተዎ ሃይማኖት ኣብዚ? ተረዲኽኒ? ኖ፣ ናይ ቱርኩ እንታይ ስሙ ኣይኮነን። ቅርሺ እዩ ዝደሊ፣ እንታይ ከም ዝሸጠሎ ኣይንፈልጥን እኮ። ወይ ቴሌ ወይ ዝኾነ ፈሪሙሎ ኣሎ። ኣሜሪካ ንባዕሎም ሲ እንዳተቐተሉና እንዳረኣዩ እንዳፈለጡ ይቀተሉ ኢሎም ስቕ ኢሎም እናሃለዉ እሳቶም እንታይ ደኣ እሞ ኢለክ እኮ፣ ኣነ እኮ እሱ የግሪሙለይ እኒኦ። እዚኦም ኣይኤስ ዓለም እያ ተረባሪባ ኣጥፊኣቶም እኮ። ኤርትራውያን ግን 100 ዕፅፊ ካብ ንሶም ዝገበርዎ ይገድድ ዝገብርዎ ዘለዉ። እሱ ከማነ ዋላ ናይ ኣብይ ኣሕመድ ናይ ኣይሲስ ከማነ ባዕላቶም ኣሜሪካ ሕጂ ርኢኺ ዶኩመንት ውፅኦም እሳቶም ባዕሎም ከም ዝፈጠርዎም፣ ባዕሎም ከም ዘምፅዎም፣ ናይ ጣሊባን ባዕሎም ከም ዘምፅዎም፣ ናይ ቃዒዳ ባዕሎም ከም ዘምፅዎም ወሪድዎ። እስልምና ከምኡ ዓይነት ዝበሃል ኣይዲዮሎጂ ኣይድግፎን እዩ ካብ መጀመርትኡ። ግን ሰባት ንኣብይ ኣሕመድ እውን ኮሶም እዮም መምፅኦሞ። እወ፣ እሞ ሰባት ድማ ኣብ ዝተፈላለየ ጨንቂ ዘሎ፣ ፀገም ዘሎ፣ መሰል ዘይብሉ ከዓ ከምኡ ዓይነት ሰባት ክፍጠሩ ይኽእሉ እዮም። ምክንያቱ መሰሉ፣ ንሕና ንምንታይ ዲና ንመንነትና ደይኮናን እምቢ ኢልና ንቃለስ ዘለና? ከምኡ ማለት እዩ። ቃልሲ ማለት እኮ እሱ ማለት እዩ። ካልእ ወላ ሓንቲ ትርጉም የብሉን። መሰልካ ብሃይማኖትካ ተዘይፈቂዱልካ ክትቃለስ ኢኻ፣ ብመንነትካ ተዘይፈቂዱልካ ትቃለስ ኢኻ። ቃልሲ ማለት ጅሃድ ማለት እዩ። ዋላ ሓንቲ ካልእ ትርጉም የብሉን። ግን በቃ በስላማይ ምዃንካ ግን ዝኾነ ነገር ዝገበርካዮ ንክፉእ ክትርገም ግን ብጣዕሚ ዝሕዝን እዩ። ዝኾነ ኮይኑ ኣልጋነሽ ብጣዕሚ እየ ብዙሕ ዘመስግነኪ። ኣይትሰከፊ ብዙሕ። ኤኒወይ እሶም ዝሃብኹ መድረክ የለን፣ መድረክ ክቐፅልሉ። ብጣዕሚ ግን ቅር ዝበለኒ ትነብዒ ነርካ፣ ሓንቲ ወቅቲ ነብዒ የብልክን። ኖ፣ ኖ፣ መንሽሙ እዩ ኣንቢዕኒ። መዚ ዓይነ ናይቲ ህዝብና ዘሎ ዝዛረቦ ዘሎ ሓቂ እዩ። ብጣዕሚ ይሕዝነካ የንብዐካ እምበረይ። ንሕና እውን እኮ ኣብ ሰዓት እዚ ከምኡ ክንዛረብ ደሊና ኣይኮናን ኣልጋነሽ። ንሕና ናይ ህዝብና ስለዚ ዓጀበና ኣይኮነን። ኣነ ከም ማንም ሰብ ወላ ካብ ማንም ላዕሊ ተዘይገበርኩ ካብ ማንም ሰብ 10 ወርሒ ኣይደቀስኩን እየ ክነግረኪ። ሕጂ ኣብዚ ሰዓት እዚ መፂኦም እቶም ኣክቲቪስት ተዛረብሎም መዓንቲ ኣብዚአን 2 ሰዓት ተዛሪብና ሲ ኣነ ንህዝቢ ድምፂ ኣይኮንክዎን ኢሎም ከቕምጥዎ እንከለዉ ብዛዕባ እዚ ስለተዛረብኩ ኣነ እሱ እኮ እዩ ዘግርመኒ። ወላ እሳቶም ወላ 20 ከምኣቶም ኣይግድሱንን እዮም ክነግረኪ። ኣይግድሱንን እዮም። ሓደ ክነግረኪ፣ 500 ይከታተሉ ከለዉ ኢሉኪ። እወ። 500 ይከታተሉ ከለዉ ኢሉኪ። እወ፣ ደናቁር። ብጣዕሚ እየ ዝሓዝን። እዚኦም ደናቁር ንዓ ክሰምዑ ኢሉስ ተፃሪፉና ከይዱ። ብጣዕሚ እዩ ዝገርም። እወ፣ ከምኡ ኢሉ ተዛሪቡ ከይዱ። ትዊት እኮ ክትገብር ማለት ደቂቃ እኮ እያ ትኣኽለኪ። እዚ ሰሚዕና ማለት ትዊት ጠጠው ይብል ማለት ኣይኮነን። ኣይኮነን። ብጣዕሚ እዮም ዘሕዝኑ። ሰብ እንዳሰምዐ ክንደይ ነገር ይሰርሕ። ሰብ ክዕፍኑ፣ ሰብ ክድህሉ ኣይፈትኑ። ብከምዚ ሕዘት ሒዙ ይዓሪ ከም ናይ ኤርትራ ፖለቲካ ዓይነት ከይስራሕ ኣብዚ። ምክንያቱም ቅድሚ ሕዚ በለቕ ኢሉ እንተዛረበ፣ እዚ እኮ ወዲ ዓጋመ እዩ፣ ኤርትራዊ ኣይኮነን እናበሉ የድቅስዎ ነይሮም። ከምኡ ዓይነት እንታይ ስሙ እሞ ንሕና ኣብ ዓዲ ዲሞክራሲ ዝዓበና፣ ኣብ ዓዲ ዲሞክራሲ ዝዓበና፣ መሰል እንታይ ምዃኑ ንፈልጥ፣ ብኩሉ ነገር ዝተኸበረልና፣ ስዊድን ፀሓይ ፅላሎም፣ ብንእሽተና መፂና ኣየገደዱና፣ መስጊድና ፈቒዶምልና፣ ብሃይማኖትና ፈቒዶምልና፣ ኣብ መውዓሊ ህፃናት ከይተረፈሲ ደቅና ሓሰማ ከይበልዑ ካልእ ስጋ ኣምፂኦምሎም። መን ኣበይ ሕብረተሰብ ከምኡ ዓይነት ኣሎ ረኺብና ኢና እሞ ሕጂ ንሕና ናይ ትግራይ ሕብረተሰብ ሲ ሕማቅ ክምነየሉ። ብኣንፃሩ ከምቲ ንሕና ፅቡቅ ንነብሮ ዘለና ዲሞክራሲ ዓዲ ከምኡ ንክኸውን ንህዝቢ ትግራይ ኢና ንምነየሉ እምበር ሕማቅ ሸርሕታት ከምዞም ብውሽጢ ውሽጢ ዝሰርሑ ሰባት ኣይኮንኩን ኣነ። ኣነ እንድሕር ዘይተሰማዓን ትኽክል ዘይኣምነሉ እንድሕር ኮይነ ብዕሊ ወፂአ ዝቃወም እምበር ኣይልምንን እየ ንመሰለይ ከዓ። መሰለይ ኣይልምንን እየ። መሰለይ ይቃለሰሉ፣ ከምፅኦ ተኽኢለ የምፅኦ፣ ከምፅኦ ተዘይክኢለ ከዓ ስጋብ ዝመፅእ ይፅበ ማለት እዩ እምበር ኣይልምንን እየ። ክላወብ በጃኹም ፍቐዱለይ ከምዚ ገለ መለ እንታይ መፂኒ እየ ፍቐዱለይ ዝብል፣ እንታይ መፂኒ ፍቐዱለይ ዝብል። እወ፣ ገሊአን ከዓ እንታይ እየን ዝብላ ነበራ? መን እያ ዘምዘም እስኺ ፖስት ዝገበርክያ እናሰማዕክዋ ነይረ። ግን ኣብዛ ፕሮግራም ክውን ንባዕሉ መፅአን ተዘራሪብናሉ እኮ ነርና ብውሽጢ። እንታይ እዩ ብውሽጢ የብልኦ? ህዝቢ ይንቃሕ። ኖ፣ ኖ፣ ሓንቲ ወይሲ ሓንቲ ሓፍትና ማለት ኣይትውፅእ እንድዩ ንዓይ ዝደወለለይ ሰብሲ ኣይትዛረብሉ እዩ፣ ኣይትዛረብ እዩ፣ ሱቕ በሊ እንድዩ ብዙሕ ነይሩ። ኣነ ከዓ ዝውን ኖ፣ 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 እንደውም ኣይትዛረብ እዩ። ደስ እዩ ዝብል። ኣይትዛረብ እዩ ማለት ሕጂ ሲ ንዓና መንጎ ሸርሒ ከይኮና ሰብ ከይበኣስ። ኖ፣ ኖ፣ ከምኡ ኣይኮነን። ሰብ ዓሻ ኣይኮነን። እቲ ትግራዋይ ስነ ልቦንኡ ሃላይ ኣይኮነን፣ ዓሻ ኣይኮነን፣ ይፈልጥ እዩ። ግን እዚ ይፅንሓልና እንዳተባሃለ ቅድሚ ሕጂ ዝግበር ዝነበረ፣ ኣብ መንጎና ሰብ ከይኣቱ እንዳተባሃለ ወይ ገለ ዝተባሃለ ስቕ ኢልካ ዝጥቀምሉ ዝነበሩ ኣይሰርሕን። ኣነ ኣይቅበሎን እየ። ካልእ ሰብ ተቐቢሉ ከምኡ ክቕፅለሉ ተኽኢሉ ፅቡቕ። ኣነ ግን እዚ መሰለይ መብተይ ክኸበር ኣለዎ ኢለ ዝኣምን ስለ ዝኾንኩ፣ እዚ ሰብ እዚ ትግራዋይ ኮይኑ ከምዚ ዓይነት ኣይዲዮሎጂ ዘለዎ፣ ራሲስት ዝኾነ፣ ኣሮጋንት ዝኾነ፣ ስነ ስርዓት ዘይብሉ፣ ሕማቕ መልሓሱ፣ እዚ ክቃወሞ እየ። ስለዚ መብተይ እዩ። ኣይትቃወም ዝብል ከዓ ንዑ ዝደግፍ ከዓ ይደግፎ፣ መብቲ እዩ። እዚ እየ ዝብል ዘለኹ። እስኺ ግን ረቢ የቕንኺ፣ ብጣዕሚ እየ ዘመስግን። ብዙሕ ሰብ ከም ዘሎ ይፈልጥ እየ። እዚ ነገር እዚ ከም ዘይድግፎ ኣብዚ ወፂኦም ስለ ተዛረቡ ኢለ ኣነ ብኡ ንኩሉ ዝግምግም ኣይኮንኩን። ስለ እቶም ተዛረቡ ብዙሕ ኣይትብል። ኣነ ተገሪመ እየ። ኣነ ግን ፈሊጠዮም እየ። ንዓይ ግን ፅቡቅ እዩ ብጣዕሚ። እዞም ደው ኢሎም እንታይ ዓይነት ሰብ ምዃኖም ፈሊጠዮም እየ። በቃ ንዓይ ዓቢ ትምህርቲ እዩ። መንነቶም ኣፍሊጦምን እዮም። የቐኒየለይ። ሓራይ ኣልጋነሽ፣ ብጣዕሚ እየ ዘመስግን ዝሓፍተይ። የቐኒየለይ። እሺ ማዕረይ። ብዝኾነ የቐኒየለይ በቃ። የቐኒየለይ ዝሓፍተይ፣ የቐኒየለይ፣ የቐኒየለይ። ንሓቂ ኢሉ ዝዛረብ ሰብ ብጣዕሚ እዩ ዝሕጉሰካ። ብጣዕሚ እየ ዘመስግን ኣልጋነሽ። ኦኬ፣ ያ ብዙሓት ደው ኢልኩም ትድውሉ ኣለኹም። እስከ እወ ሰናይት ልኢኽክለይ እዚ ናይ ናስር ዑመር። እወ ፈልጥ፣ ተዛሪበሉ እንዴ፣ ኣነ ፅሒፈሉ እንዴ፣ ግዲ ኣውሪደሉ እንዴ፣ ተቃይሞዮ እንዴ፣ ቪድዮ ብዛዕባኡ ሰሪሐ እንዴ። እንታይ ንዓይ ትሰድለይ እሞ እዚ? ኣነ ዘይፈልጦ ኮይነ፣ ዘይተቃወምክዎ ኮይነ ኣነ? ሃሎ ሰናይት። ፅቡቅ ኣልሓምዱሊላህ። እዚ ዝሰደድክለይ ይሪኦ ኣለኹ እሞ ተዛሪበሉስ ተቃዊሞዮስ ቪድዮ ሰሪሐሉስ፣ ምናልባት ኣይተኸታተልክዮ እንትኾነ ኢኺ ነርኪ። እዚ ንዓይ ሰዲድክለይ ዘለኺ እዚ ኣነ ካብቶም መጀመርታ ተቃወምኩ ስለ ዝኾንኩ ንዓይ ብዙሕ ታእሽሙ ዘብለኒ ኣይኮነን። ያ ሓሳብ ተዛረቢ። እንታይ መሲልኪ ስታዛ ሓፍተይ፣ ወዲእኺ ዲኺ ኣብ ላይፍ ኢኺ? ኣብ ላይፍ እዩ፣ ተዛረቢ፣ ኣብ ላይፍ ኢኺ ዘለኺ። ኦኬ፣ እቲ ግዜታት ትርእዮ ኣለኺ፣ እንኳን ናይ ሃይማኖት ተወሲኽዎ፣ ከመይ ኢሎም ንኸጥፍኡና ኣብ መላእ ዓለም ተዳልዮም እዮም ዘለዉ። ኣነ ብሃይማኖት ኣይኮንኩ ክዛረብ ዝደሊ፣ ግን ተጋዳላይ ኢሉ ኣትዩ ክዛረብ ምሳኺ ኣብ ላይፍ ሓደ ክቡር ሓውና ኣኽብረሉ እየ ምግዳሉ። ሽሙ ኣይንፈልጦን፣ ሽሙ ኣይነገርክናን፣ ሽሙ ከይፅውዖ። ዓብዱ ይበሃል። ሓደ ጭምላቕ ኢሉ ክዛረቦ ንጀነራል ተኽለ ብርሃን ፌር ኣይነበረን። ካሊእ ጨምላቕ ኢሉ ተዛሪቡ ይቃወሞ መሰሉ እዩ። ኖ ኖ፣ መሰሉ እዩ፣ ክቃወም መሰሉ እዩ። ኤኒታይም። እሱ እውን እኮ ዲሞክራሲ ካብ ገዛኻ እዩ ዝጅምር። ኩር ትምህርቲ ኢሉ እኮ ተዛሪቡ እዩ እሱ ከማነይ። ኩር ትምህርቲ ኢሉ ተዛሪቡ እኮ። ግን እሱ እሞ እንታይ ድመስልኪ ሓደ ስታዝ ሓፍተይ ክትርእዮ ዘለኪ ኣግኣዝያን ማለት ኣነ እስኺ ኢና፣ ክንፈላለ የብልና። ኣግኣዝያን ማለት ቅድሚ ሕጂ እውን ተዘራሪብና። ኣይኮነን፣ ኖ ኖ፣ ናይ ተስፋጽዮን ኣግኣዝያን ኢና ንዛረብ ዘለና ንሕና። ናይ ትግራዋይ ኣግኣዝያን ምዃኑ ኖ ኖ። ኣብቲ እኮ ናይ ተስፋጽዮን ያ ያ ያ ያ፣ ናይ ተስፋጽዮን በዓል ሃይለ በዓል TMH ናይ ተስፋጽዮን ኣግኣዝያን እዮም ዘራምዱ ዘለዉ። ትፈልጢ ኢኺ እንታይ ውሽጢ ውሽጢ እንዳኸዱ እንታይ ከም ዝዛረቡ ከም ዝነበሩ ትፈልጢ ኢኺ ሰናይት። ውሽጢ ውሽጢ እንዳኸዱ ቴሌፎን ደዊሎም፣ እዚ ስእልታት ተውርድኦ ዘለኽን ግደፍኦ፣ ንሕና ምስ ኤርትራውያን ኣሕዋት ኮይንና ብሓደ ሃገር ክንሰርሕ ኢና እንዳበለ እዩ ዝስራሕ ነይሩ። ውሽጢ ውሽጢ ትፈልጢ ኢኺ ካብ መጀመርታ። ፅንሒ፣ ሓደ ነገር ክትፈልጢ ዘለኪ ስታዝ ሓፍተይ፣ እዚኦም ብምሉኦም ብለካ ኣለኹ ወፂኦም በዓል እዚ ነብሱ ይምሓሮ ዝሞተ ሓውና ካልኦት እውን ናይ ኤርትራውያን ጥባሕ ጥባሕ ኢሉ ተኽለ ብርሃን ጀነራል ተኽለ ብርሃን ክዛረብ ከሎ እስኺ ንቶም ካልኦት ኤርትራውያን መንደቕ ክንገብር ኢና ክትብሊ ከለኺ እዚኦም ኩላን ኮኔክትድ ክትገብርዮም ኣለኪ። እወ፣ እሞ ኣነ ሕጂ እውን እኮ ኣይቀየርኩን ርእይቶይ ኣነ። ፀንሒ። ኣይቀየርኩን። ክውድእ እሞ እወ፣ ቀፅሊ። ጠጠው ክተብል እንትኽእል ኢኺ፣ መሰልኪ እዩ። ቀፅሊ። ሓደ ነገር ክትፈልጥዮ ዘለኪ ግን ኣነ ሓፍትኺ፣ ንስኺ ሓፍቲ ኢኺ ንዓይ። እቶም ካልኦት ግን በዓል እዚአን መድሂን ድየን በዓል እዚአን ዓጠውጠው ዝብላ ናይ ተረፍ ናይ ጅብሃን ተረፍ ናይ ሻዕብያን እንዳመፃ ንዓና ከጥፍኣና ንዓና ክፃረፋ መሰል የብለንን ኢልኪ ቅድሚ ሕጂ እውን ተዛሪብክለን ኢኺ። ኣይ ኣንደርስታንድ። እሱ ከም ዘሎ ኮይኑ ግን ካልኦት እዚኦም ከጥፍኡና ህወሓት ክጠፍኡ ኣለዎም እንዳበሉ ዝዛረቡ ብምልኦም ክንምልሰሎም ይግባእ። ክንፈላለዮም የብልናን። ኣስላማይ ይኹኑ ክርስትያን ኣይኹኑ ኣይ ዶንት ኬር። ኣነ ብሃይማኖት ብምንም ተኣምር ክኣትዉ ኣይደልን። ዝኣትዉ እውን ሰብ ኣይኮንኩን። መሊስናሎም። እወ፣ ኣነ ኣኽቢረ እየ ዝኸይድ። ግን ጀነራል ካብ በረኻ መፂኡ ኣብዚ ሰዓት እዚ ድላዩ እንተተዛረበ ኣይ 26 ድሮን መፅያ እንድያ ዓረብ ትድብድበና ዘላ። Why we don't say that? ንዑ ዘይነወግዞ። ተዛሪብና። ንምንታይ እዮም ኣብ ኤርትራ ኮይኖም ጥባሕ ጥባሕ ኢሉ ስለ ዝተዛረበ ጀነራል ከም ሕማቕ ነገር ዝግበር? እዞም ኩሎም መፂኦም ዘለዉ ሓውሓው ኢሎም ዝዛረቡ ዘለዉ ጌጋ ተሃልይዎ ባዕሉ ባዕልኺ ደዊልኪ ብውልቅኺ ትሓትዮ ትኽእሊ፣ ክትዛረቢ ትኽእሊ እምበር ኣብ ሚድያ መፂኺ ከምዚ እንተበልኪ ካሊእ ኣጀንዳ ኢና ንፈጥር ዘለና። ክነግረኪ ኣይኮነን፣ ኣይኮነን፣ ኣይኮነን። እሱ ኣጀንዳ ከፊቱ ስጋብ ተዛረበ፣ ስምዒ እንዶ፣ ኖ ኖ፣ ኣጀንዳ ከፊቱ ስጋብ ተዛረበ ንሱ ኦፊሻል ተዛረበ፣ ኦፊሻል ትምልስሉ፣ ኣብ ኣኼባ ተዛረበ፣ ኣብ ኣኼባ ትዛረብሉ፣ ብፐርሰናሊቲ ንዓይ ተዛሪብኒ ፐርሰናሊቲ ትዛረብሉ፣ ከምኡ ዝበሃል ነገር የለን። እሱ ኦፊሻል ክዛረብ ኣይነበረን፣ መታን ሰብ ኦፊሻል ከይምልሰሉ። ትግራዋይ ጀነራል ይኹን ተራ ተጋዳላይ ይኹን ዋላ ተቓላሳይ ይኹን ኩላህና ኣብ መላእ ዓለም ዘለና ተቓለስቲ ኢና። ካባኽን ካባይን ጀሚርና ለይትን ቀትርን ጠጠው ኢልኪ ትቃለሲ ኣለኺ። We no deny it, I accepted. ከም ሓፍተይ ስታዝ ኩሉ ግዜ እየ ዘኽብረክን ኩሉ ግዜ ኢና ንዘራረብ ብውሽጢ መስመር እውን። እስኺ ግን መፂኽን ብውልቂ ንዕኡ ከምዚ እዩ ገይሩ። እዚኦም እኮ ኣብ ሜዳ ኣብ በረኻ ኣብ ጎቦታት ክንደይ ስቃይ ሪኦም ክንደይ ጥሜት ሪኦም ዝመፁ ናይ ቀደም ነባር ተጋዳላይ ዝነበረ ምስኡ ተጋደለ ሰብ እዩ። ሕጂ ናይ ጨምላቕ ከምዚ ኢሉ ዝምልሰሉ ፌር ኣይኮነን። ጀነራል ተኽለ ብርሃን ጨምላቕ ኣይኮነን፣ ክፈልጦ ኣለዎ እዚ። ስምዕኒ፣ ስምዕኒ እንዶ። ውልቂ ሰብ ፀርፊ ነውሪ እዩ። እሱ ንሱ እዩ ተዛሪብዎ፣ ናቱ ርእይቶ እዩ ከም ዝትብልዮ ዘለኺ። እወ ጨምላቕ ኣይስተውዓልኩሉን፣ ሓቂ ዘረባ ግን ተዛሪቡ ክኸውን ይኽእል እዩ፣ እቲ ቪድዮ ኣሎ እንድዩ። እሱ በቲ ርእይቶ በቲ ኣናኢሱ ተዛረቡ። በዚ ሰዓት እዚ ስምዒ፣ ጥባሕ ጥባሕ ስምዒ፣ ኣብ ኣውስትራልያ ይኹኑ ኣብ መላእ ኣሜሪካን ኣብ ዝተፈላለየ ኣሃጉር እንታይ ይብሉና ኣለዉ እንዳመፁ፣ ጥባሕ ጥባሕ ትብሉና ኣለኹም። ኣይሶም እንድዮም መፂኦም ዝሓረዱና እናያለ እንዳብ ሆስፒታል ደቂሱ ቆልዓ ይዛረብ። እሞ ስምዒ እንዶኒ፣ ማንም ሰብ ኣይገበሩን። እሞ ሰናይት ኣይተረዳእክን እቲ ጉዳይ፣ ኣይተረዳእክን እቲ ጉዳይ። ኣይገበሩን ዝበለ የለን፣ ኣተኸላኸለሎም ሰብ የለን። ናብ ቃሕትኻ ምስኸ ናብቲ ደለኹሞ ኣይትውሰድዮ፣ ከምኡ ኣይኮነን። ምሉእ ምሸት 2 ሰዓት 3 ሰዓት ተዛረብናሉ፣ ከምኡ ኣይኮነን። ኖ ኖ ኖ፣ ከምኡ ኣይኮነን። ኣነ ይመለስኩሎምን እሞ ትጋገይ ኣለኺ። ኣነ ይመለስኩሎምን ማለት ዲኺ? ኣይመለስኩ ኣጀንዳ 5 6 ሰዓት ሒዝኪ ንዕኦም እስቲ ተዛረቡ። ኣይመለስኩሎምን። መሊሰሎም እየ፣ ኣነ መሊሰሎም እየ። ኖ ኖ፣ ምንም ዘሰክፍ የብለይን ሰናይት። ደሓነይ ከም ዝበልክዮ እኮ ንፋለጥ ኢና እኮ። እቲ ናይ ኣግኣዝያን ስራሕ እኮ ብኸመይ ኢሉ ከም ዝራመድ እስኺ ትፈልጥዮ ኢኺ፣ ኣነ እፈልጦ እየ። ስለዚ ጸገም የብሉን። ስምዒ ኡስታዝ ሓፍተይ፣ ዝሓፍረሉ ዘይብለይ ገለ የብለይ፣ ብግልፂ እየ ዝነግር። ናይ ኣግኣዝያን ክተሓላለፍ ክግበር ከሎ ኮላይ ንዓኺ ወሲኸ እየ ብለካ። ኖ ኖ ኖ ኖ፣ ኣነ የብለይ ናይ ተስፋጽዮን እምበር ንዓና ኣይእትወናን እዩ። ኖ ኖ፣ ንሕና ናይ ተገይርክዮ ክገድፎ እየ ንዓኺ። ኖ ኖ፣ ንሕና ናይ ተስፋጽዮን ኣግኣዝያን ንሕና የብሉን ክነግረኪ፣ ንሕና ቦታ የብልናን ኣብኡ። ኣነ ምስ ተስፋጽዮን እንታይ ዘራኽብ ኣለኒ? ተስፋጽዮን ኣነ ንምዃኑ ፈልጦ ድየ? ኣበይ ምዃኑ? እቲ ናቱ ኣይዲዮሎጂ ኢና ንዛረብ ዘለና፣ ኣይዲዮሎጂ ኢና ንዛረብ ዘለና። ተስፋጽዮን ኣነ እውን ባዕለይ ዓገብ እየ ዝብሎ። ንምንታይ መሰልኪ? ተስፋጽዮን ኣነ ኣበይ ይንበር እንታይ ይግበር ማንም ዝፈልጥ ይፈልጠኒ። I don't know him፣ ኣይፈልጦን። እቲ ኣይዲዮሎጂ ኩሉ ሰብ ይፈልጦ እዩ። ናቱ ኣይዲዮሎጂ ኩሉ ሰብ ይፈልጦ እዩ ሰናይት። ምክንያቱ ኣብቲ ሶሻል ሚድያ ዝዛረብ ስለ ዝነበረ ኩሉ ሰብ ይፈልጦ እዩ። እወ። ሓፍተይ ምስኡ እኮ ኣይኮናን ዘለና። ኣይኮነን። እሞ እታ ኣግኣዝያን ኣይዲዮሎጂ ኣሳ እያ። እቲ ኤርትራዊ ክርስትያንን ኣስላማይ ትግራዋይ ክርስትያን ኮይኑ ሃገር በዓል ሃና፣ ሃና ትፈልጥያ ኢኺ ስኺ ኣጸቢቅኪ። ሃና ትዛረቦ ትውዕል ንዓ ዶ ነቒፍክያ ኢኺ? እንታይ ክትብል ትውዕል ሃና? መሓዛኺ እንድያ ግዲ። ሃና እንታይ ክትብል ኣብ ናታ ፌስቡክ ኣቲኺ ረኣዮ። ሰናይት ፕሊስ በጃኺ ኢለኪ። ክትጻረፍ ትውዕል፣ ኣስላም ክትጻረፍ ትውዕል። እንታይ ዘይትጻረፍ? ናይ ሃና ስምዒ እንዶ፣ ናይ ሃና ዘይተቃወምኪ ሕጂ መጺኺ ኣብዚ ክትዛረቢ ትኽክለኛ ኣይኮንክን። ኪዲ ንሃና ንቐደም ንቐፍያ እንታይ ከም ትብል ከም ትውዕል ትፈልጢ ኢኺ ጸቢቅኪ። ስለዚ ሃና ዝዛረበቶ እኳ ዘይተቃወምክስ ሕጂ ንሕና እዚ ጀነራል እዚ መጺኡ ተዛሪብና። እወ እሞ ስለዚ እሳ ኣግኣዚያ ትኽክል እያ ኢልኪ ኢኺ ዘፋለጥክኒ ንዓይ ከማነይ። ሙሉእ ሰብ ይፈልጥ እዩ ንሃና ዓገብ ዝብላ። እስኺ ግን ብምድሪ ኣግኣዝያን ባዕልኺ ኣግኣዝያን ኮንኪ ናይ ተስፋሃጼን ኣይትበልና። ተስፋሃጼን nothing to do። እወ፣ ኖ ኖ። ኣግኣዝያን ከም ታሪክ ተጋሩ ኣግኣዝያን ኢና። እቲ ንሳቶም ዝጥቀምሉ ኣግኣዝያን ግን ካልእ እዩ፣ ካልእ ኣጀንዳ እዩ፣ ካልእ ኣጀንዳ እዩ። ተጋደልቲ ኢና ኢሎም ምስኡ ተጋደለ ብረታዊ ቃልሲ ዘልዐለ እዩ ኣትዩ ተዛረበ። ኢሉ እኮ ከመይ ገይሩ እዩ ተጋዳላይ ነይሩ ኣይፈልጥን ከም ዝተሓሳስብኡ ኢሉ እኮ። ስለዚ ጨምላቕ ኢሉ ክዛረብ ንሓደ ጀነራል። እሞ ኣነ እታ ጨምላቕ ክሰምዓ ተመሊሰ እሞ ንስሓ ተሓሳስብኡ ድዩ ጨምላቕ ኢሉ ንዑ ድዩ ጨምላቕ ኢልዎ? ብጨምላቕ ዝበሎ ድሓን ክንዛረበሉ ኢና። እሱ ወፂኡ ከዓ ንዑ ድማ ይቅርታ ይሓቶ ጨምላቕ ስለ ዝበሎ። የቐንየለይ ሰናይት፣ የቐንየለይ። እቲ ቃልስና ሃይማኖት ከምዚታት ከምፅእሲ ኣይግብኦን ነይሩ። ህዝቢ ከይጠፍኡ ኣብኡ ይመውት ኣሎ። መኒኸስታት ሓፍተይ። ደሓን ንሕና ስምዒ እንዶ፣ ተዘሪቡ እኮ እዩ፣ ተዘሪቡ እኮ እዩ። ሙሉእ ምሸት እኮ ተዛሪብሉ እዩ። ኩሉ ሰብ ተዛሪብሉ፣ ርእይትኡ ስለ ተዛረበሉ ርእይቶ ክኸውን ሰሚዐ ኣለኹ። የቐንየለይ፣ ብጣዕሚ እየ ዘመስግን። እቲ ቃልሲ ክቋረፅ ማለት ኣይኮነን። እዚ ጌጋ ተዛረቦ ሰብ ግን ናይ ግድን ክዝረበሉ ኣለዎ። ኣብዚ ጠጠው ከብል እየ። ብጣዕሚ እየ ዘመስግን። የቐንየለይ። ቻው። ኦኬ፣ በቃ ካልኦት ዘይተቐበልኩኹም ብዙሕ ሓሰብ ኣለኹም፣ ግን ስለ ዝነወሐ ይኣክል። መዓት ሰብ ኣለኹም። ሃሎ፣ ክትኣቱ ዲኻ ደሊኻ ወላ ጥራይ ቁፅሪ ክሰደልካ ዳሕራይ ማለት ከ? ክኣቱ የደሊ ነይረ፣ ኣጀንዳ እንድሕር እወ፣ ክውድእ ደልየ። በቃ ሕፅር ዝበለ በጃኻ፣ 2 ደቂቃ። ኣለኹ እስካብ ሕጂ ኦንላይን። እሺ። እወ ኣለኹ። እወ ነይ ኣይወዳእናን። እንታይ ድየ ክብል ደልየ ስታፍ ሰዓት ያው እቲ ከምቲ ዝበልዎ ተኮይኖም ምድጋም ኣይድልን። ደሓን ካልእ ሓሳብ ተልካ ግን እወ ተዛረብ። ከምቲ ኩሉ እዞም ኣሕዋታ፣ እዞም ዓበይቲ ኣሕዋትና ኢሎሞ እዮም። ኣነ እውን ስታይ ይበልኩም ፀኒሐ፣ ንስኹም እውን ወዲእ ክኸይድ ትኾኑ፣ ካላስ ካልእ መዓልቲ ክትኣቱ ከለካ ኣትኩ። ኖ ኖ፣ ተዛረብ፣ 2 ደቂቃ ፀገም የብሉን። ኣብዚኣ በፂሕና ዶኒ፣ ፀገም የብሉን፣ ተዛረብ። ኮማ ኣነ ክዛረብ ዝደሊ ነቶም ኩሉ ተባሂሉ ኢልክዮ እንዲኺ፣ ነቶም ዝፃረፉ፣ ነቶም ሓደ ሓደ ምሳና ንሕና ስለ ትግራይ ክንዛረብ ከለና፣ ስለ ዝተጨቆኑ ክንዛረብ ከለና ኣሰና ጅግና ዋዕሮ ገለ እንዳበሉ ከምጉሱ ዝውዕሉና ኣባና ሽግር ዝኾነ ነገር ተፈጢሩ ከዓ ሽግር እኳ ከም ሽግር ዘይሓዝናዮ ግን ንምንታይ ይኸውን ኢልና ስለተዛረብና፣ ስለተዛረብክ ጥራሕ ብዙሕ ሕማቕን ፅቡቕን ክዝረብ ከሎ ልክዕ ኣይኮነን። ማለት ከም ትግረዎት ኩላትና እታ ትግራይ ትበሃል ጀነራል ዝተዛረበና እስታ ሰዓት ዝተዛረብዮ ዘለኺ ኩላትና ብሓደ ዓይነት ትግረዎት ኢና። ከም ትግራወይቲ ስለ ዝኾንኪ ክትዛረቢ ዘለኺ ትግራዋይ ስለ ዝኾነ እዩ ተዛሪቡ። ንስኺ ትፅረፍሉ ንሱ ዝድነቐሉ መንገዲ ክህሉ ኣይኽእልን። ሰብ እዚ ዝተዛረበሉ መንገዲ ዝተዛረበሉ ከዓኒ እስላማዊ ኣገዛዝኣ ክገዝኡና ስለ ዝደልዩ እዮም ወይ እስላማዊ ግፍዒ እዩ ተገይሩ ዘሎ ኣብ ትግራይ እንዳበልካ ንህዝቢ ምስባኽ እንድሕር ብሚድያታት እሞ እዚ ልሙድ ስለ ዝኾነ እዩ። ካብ ቀደም ኣትሒዝና እዚ ሚድያ ትግራይ ሚድያ እዞም ሚድያታት እዚኦም ካብ ቀደሞም ጀሚሮም ብከምዚ ዓይነት እንዳሰበኹ ስለ ዝመፁ ማለት ንዓይ ሓድሽ ኣይኮነን ብኣይ ማለት እዩ። ግን እቲ ትግራዋይ ክንደይናይ ምስቲ ማለት እቶም ሓደ ሓደ ምሳና ኮይኖም እቲ ጌጋ እውን ጌጋ ዝብሉ ሰባት ኣለዉ እዮም። እቲ ናይቶም ኣግኣዝያን ካብቶም ደብረፅዮን ዶ ደብረ ኣብ እስራኤል ዘሎ መን እዩ ዝበሃል ሓደ ካብ ምስኣቶም ካብ ምስኣቶም ጀሚሮም ኣብቲ መቐለ ስብሰባ ክገብሩ ዝጅምሩ ኣነ ካብ ማንም ትግራዋይ ድጋፍም ኣይደልን። ኣነ ናይ ባዕለይ ቃልሲ ባዕለይ ክገብር ከም ዘለኒ እየ ዝኣምን። ንምንታይ እሱ ካብ እስራኤል መፂኡ ኣብ መቐለ ከይዱ ስብሰባ ክገብር ዝተፈቐደሉ ምስነቶም ኣለዉ ዝበሃል ሓለፍቲ ተፈቒዱሉ እሞ ንሱ ክንደይ ዝዛረብ ክንደይ ጋዕጋዕ ዘረባ ዝዛረብ ዝነበረ ሰብኣይ ንስኻ ትግራዋይ ኮይንካ ኣነ ትግራዋይ እንደ ንምንታይ ከምዚ ይግበር እሞ ጀነራል ተባሂሉ ከምቶም ካልኦት ጀነራላት ኣብ በረኻ ወፂኡ ዘይኳሻሕ ከመንስቲ መሽኮት መሽኮት እንዳወፀ ንህዝቢ ትግራይ ዝፈላለ ኣጀንዳ ካብ ዝገብር ኣብ ሰዓት እዚ ክለዓል ዝግባእ ኣጀንዳ ድዩ? ከም ሓደ ትግራዋይ ከም ሓደ ጀነራል ድሕር ደኣ ሓላዊ ትግራይ ጀነራል ማለት ሓላዊ ትግራይ ክኸውን እዩ ዝግባእ። ኣብ ሰዓት እዚ ከመይ ገይሩ ንህዝቢ ትግራይ እንታይ ክንገብር ኣለና ዳ ክንዛረብ ይግበአና እምበር እዚ ከምዚ ዓይነት ዘረባ ምምፅኡ እቲ ኣጀንዳኦም ንሱ ምኳኑ ፍሉጥ እዩ። ኣለዉ እዮም ከምኡ ዓይነት ኣጀንዳ ዘለዎም ሰባት፣ ከምኡ ዓይነት ኣጀንዳ ዘለዎም ሰባት ኣለዉ እዮም። ኩሎም ኣይኮኑን። ኣብ መሪሕነት ዘለዉ ጥዑያት ሰባት ኣለዉ እዮም። ኣብ ወፃኢ ኮይኖም ምሳና ኮይኖም ንህዝቢ ምንቲ ሙስሊም ድምፂ ክኾኑ ዝደልዩ ኣለዉ እዮም። እዚ ግን ከም ጀነራል ኣብቲ ቦታ ኣብዚ ቦታ እዚ ክርከበ ይግብኦን እዩ። ከይዱ ምስቶም ምስኒ ጀጋኑ ምስኒ ምግበይ ምስቶም ካልኦት ጀነራላት ኣብ በረኻ ወፂኡ ክኳሻሕ እዩ ዝግብኦ እዩ። እዚ ከም ትግረወት ንሙስሊም ኣይጠቅም ንክርስቲያን ኣይጠቅም። ትግረወት ኩሉ ግዜ በብ10 ዓመቱ ናብ ኩናት ዘእትወና ምክንያት እንታይ እዩ ኢልና ዘወር ኢልና ክንሓስብ እዩ ዝግበአና። ኩሉ ግዜ ንደርግ እውን ክንደይ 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 ከምዚ ዓይነት ጦርነት ተኸፊሉ እዩ ደርግ ተባሪሩ። ልክዕ ህወሓት ከምዚ መቐለ ክኣቱ ከሎ ከምዚ ዓይነት ኩናት ነቲ ትግራዋይ ዝመፅኦ ዘሎ ነታ ኣደ ትግራወይቲ ክትበኪ ነቲ ክትመሃር ዝግባኣ ቆልዓ ተቋረፅ ዘላ ብባሕርን ብግዛዕን እንዳሞቱ እናሃለዉ ትግራዋይ ንምንታይ እዩ በቢ10 ዓመቱ ከምዚ ኢሉ ኩናት ንዓና ንምንታይ መን እዩ ፈሪዱልና? ንምንታይ ከምኡ ኮይኑ? እዚ ክንሓስብ ኣይንኽእልን? ኤርትራ ከዓኒ በጠቃላይ ኤርትራ ኣና ማንኛው ኤርትራ ሙሉእ እስላመይቲ ትኹን ኣይእትወንን እዩ። ኩሉ ወንጀል ተሰሪሑ ይደብደብ ይጥፋእ ኣይእትወንን እዩ። እዚ ኣስላማዊ ኣገዛዝኣ ክገብሩ ትግርኛ ዝዛረብ ደይኮነን እዩ። ኣሜሪካ ማዕቐብ ዘውረደትሉ ትግርኛ ዝዛረብ ደይኮነን እዩ። ኢሳያስ በዓሉ ወዲ ዕዳጋ ዓርቢ ወዲ ግዛዕ ዝልወር ደይኮነን እዩ። ትግርኛ ደይኮነን እዩ። ጥባሕ ደኸ እዩ እሱ። ኣብ ገዛ እንድሕር ቆልዑ ዝርብሹ ኮይኖምስ ነተቦ ዲኻ ትርብሽ፣ ነተቦ ዲኻ ዘይቀፅዐ ደቆ ዘይቀፅዐ ክትብልስ ወላ ነቶም ቆልዑ ኢኻ ዘይትቐፅዑ ትብሎ? ነተቦ ኢኻ ትብል የግድን። ነተቦ ኢኻ ትብል። ስለዚ ኣነ መጀመርያ ኣነ ዘለዉ ጥፋተኛታት ኩሎም ጠባሓት ድዮም በራሓት ድዮም ጎራሓት ድዮም እንተልዮም ይቕረቡ ይተሓዙ። እቲ ዋና ግን እቲ ዓላማና ነዞም ኣምባገነናት ናይ ኣብይ ኣመራርሓን ናይ ኢሳያስ ኣመራርሓን ክጭበጡ ክተሓዙ ኣለዎም። ንቐደም ብክሳዶም ክተሓዙ ኣለዎም። ካብኡ መን እዩ ኣጥፊኡ ይጥየቕ። እዚ ማለት ግን ሕጂ ኣምሓሩ መሬትና ኢሎም ወሪሮም ክንደይ ትግራዋይ ናይ ክንደይ ትግራዋይ ደም ደፊኦም ኣምሓሩ ምንም ኣይገበሩና ብብዝሒ ኦሮሞ ስለ ዝኾኑ ኣይ ንሶም እዮም ኣጥፊኦምና ከም ማለት እዩ ዝቆፅራ። ከምኡ ተባሂሉ ወለው ገሊኦም ከማነሲ እቶም ኦሮሞ ኣስላም ብሕልፊ ኣስላማይ ሽም ተረኺቦም ሲ ከመይ ገይሮም ከም ዘጋንንዎ ንሰምዖም ኣለና ንሪኦም ኣለና። እዚ ብጣዕሚ ዘሕዝን እዩ። ብጣዕሚ ናብ ሕማቕ መንገዲ እዮም ዝወስድዎ ዘለዉ። እዚ ከዓ ማንም ትግራዋይ ኣስላማይ ኮይኑ ዘስተውዕሎ እዩ ዘስተባህለሉ እዩ። ምንገር ኣየድልዮን እዩ። ምክንያቱ ናይ መብቲ ጉዳይ ዝጠፍኦ ሰብ ኣይኮነን። ኣስላማይ ወይ ኣስላማይ ኣገዛዝኣ ወይ ክርስትና ኣገዛዝኣ ከዓኒ ማንም ይሕለሞ ማንም ኣብ ትግራይ ዘይኸውን እዩ። ወላ ከምኡ ዝሓልሙ ክርስትያን ክህልዉ ይኽእሉ እዮም፣ ወላ ከምኡ ዝሓልሙ ኣስላም ክህልዉ ክኽእሉ ይኽእሉ እዮም። ንሕና ኢሳያስ ክንብል ከለና ኢሳያስ ክርስትያን ኣይበልናን። ገለ ክንብል ከለና እከለ ክርስትያን ከምዚ ሕማቕ ይገብር ኣሎ ኣይበልናን። እምበር ኣብዚ ዓዲ ኣብዚ ኤሮጳ ርኢኻዮም ኣብ ምንታይ ቦታ እዩ ኣብ መስጊድ ኣትዩ ክርሽኖም ከሎ ነዞም ኩሎም ናይ ኣምፀለይ እዚ እንታይ ይበሃል ዓዲ ቀረባ ኣብዚ ኤሮጳ ኒውዚላንድ እዩ ገለ ብምልኦም መንግስቲ ሚኒስተራት ኩሉ ነዚ ህዝቢ ከመይ ገይሮም ከደዓዕስዎ ክነግረካ ሓደ ሰብ ሕማቕ ሰሪሑ ኢሎም ዘይገበርዎ ነገር የለን ክነግረካ ዘይገበርዎ ነገር የለን። ስጋብ ክንደየናይ ክብረት ንወዲ ሰብ ሂቦም። ምክንያቱ ብምልኦም ኣብ መስጊድ ዝነበረ ረሺንዎም እዩ። እንታይ ፅልኢት ኣስላም ዝነበሮ እዩ ረሺንዎም ክነግረካ እንዳሰገዱ እንዳሃለዉ ይርከብ እዩ መሊኡ ኣሎ። ግን ኣትሊስት እቶም ህዝቢ እቶም ሕብረተሰብ ሲ እተን ሚኒስተራት መፅአን ናብ መስጊድ ከማን ሲ በቃ ከደዓዕሳ መፅኦም እዚኦም እዚ ተዛሪብ ኢሎም ሲ ንዓይ ሲ መንነትኪ ሲ ምረፂ እስላመይቲ ዲኺ ክትኮን ደሊ ወላ ትግራወይቲ ኢሉ ሲ ንዓይ ከፈራርሐኒ መፂኡ። ኣብዚ ዝገርመካ ብጣዕሚ እኮ እዩ ዘሕዝነካ ብጣዕሚ። እዚ እኮ ንዓይ ካብ መጀመርያ ቅድሚ ሕጂ እውን ኣዕሊልክኒ ነርክን ዲኺ። እዚ እኮ ካብ ቀደም ኣትሒዝና ሰሚዕናዮስ ሓታ ኣብ መሪሕነት ዘለዉ ሰባት እውን እዚ ትግራዋይ ዘይቕድም እንተኮይኑ ወይ እምነተይ ዝብል እንተኮይኑ ገለመለ ዝብል ዘረባ እውን ቅድሚ ሕጂ ይትረፈና ናይ ቅድሚ ሕጂ ኢልና። እያ ግደፎ ናይ ቅድሚ ሕጂ ደኣ ክንደይ ሓሊፉ ክንደይ ተባሂሉ እንድዩ። ግን ንሕና ኣብዚ ሰዓት እዚ ግን ኩላትና ሓድነት ኮይና ንሃገርና ንህዝብና ኢልና ኣነ ንባዕለይ ኢለ እየ ንኩሉ ሰብ ቂም ዘለዎ ወላ ቅሬታ ዘለዎ ብሕወሓት ወላ ብገለ ተሪፉ ሃገሩ የድሕን ህዝቡ የድሕን ኢለ እየ ተሲኤ። ካብ ማንም ሞጎስ ደልየ ኣይኮንኩን፣ ናይ ማንም ሞጎስ ዝፀበ ኣይኮንኩን። ኣልሓምዱሊላህ ናይ ረቢ እዩ ሞጎስ፣ ካብ ረቢ እምበር ካብ ሰብ ኣይኮነን። ረቢ ይቀበሎ ስራሕካ እምበር ኣነ ወላ ህዝቢ ብምሉእ ኣይቀበሎ ኣይግድሰን። ኣነ እታ ውሽጠይ ንየተይ ንምንታይ ከም ዝገብሮ ረቢ እዩ ዝፈልጥ። ተወዲኡ። ንዓይ ትግራዋይ ፈትዩኒ፣ ኤርትራዊ ጸሊኡኒ፣ ወላ እቲ ሓደ ቢሉኒ ዝገብረለይ ዝውስኸለይ የለን። ኣነ እቶም ዝነብረሎም ዘለኹም ዓዲ ረቢ የቐንዮም፣ ኩሉ ግዜ ዱዓ ዝገብረሎም፣ ዲሞክራሲ ሂቦምኒ፣ መንነተይ ኣኽቢሮምለይ፣ ዜግነት ሂቦምኒ ይነብር ኣለኹ። ዝጎደለኒ ነገር የለን። ኣነ ነቲ ህዝቢ፣ ነቲ ናህና ዝውጻዕ ዘሎ ህዝቢ፣ ነተን ኣዴታት ሓንቲ መዓልቲ ከይጠዓመን ከይማእመአን ኣደ ተጋሩ፣ ኣደ ትግራይ ትውጻዕ ዘላ እሱ እዩ ዘሕዝነኒ እምበር ካልእ ወላ ሓንቲ ዘብሎ ሙስሊም የለን። ትኹን ክርስትያን ኣደ ትግራይ ትጉዳእ ዘላ ኣደ ትግራይ እያ። ኩላ፣ እወ፣ ኩላ ኣደ ትግራይ። እወ፣ ብምልአን ኣደ ትግራይ። ያ። ኦኬ፣ ሕጂ ድሮን ትልእኸላ ክርስትያንን ናብ ኩለን። ኢትዮጵያ፣ ድሮን ክትልእኽ ከላ ናብ ኢትዮጵያ ስለ መስጂድ ነጃሽ እንዳልዐልና ኢና ንቃወማ ዘለና ንቱርኪ። ያ። ነጃሽ ድብድብ እንዳበልና ኢና ንቃወማ ዘለና። ኤግዛክት። እንዲሁም ኣነ ቅድሚ ሕጂ ክነግረካ ኣብ ሓደ ቪድዮ ኢለ፣ ንሕና ከም ውሕዳት ምዃንና ኣብ ትግራይ ምስ ህዝብና ተፋቂርና ብሰላም ንሓልፍ ኢና፣ ከም ካልእ ቦታ ኣይኮነን። ውድባትን መንግስትን ገዲፍና ምስቲ ህዝቢ ግን ብጣዕሚ ጽቡቕ ርክብ ዘለና እዩ። ሓንቲ ሕማቕ ተሰሚዑና ኣይፈልጥን ከም ህዝቢ ኢለ ተዛሪበ እየ ቅድሚ ሕጂ። ኣብ ሰዓት እዚ ግን የለን። እቲ እሱ ጋራንቲ ዝነበረ ቅድሚ ሕጂ ዝስምዓካ ኣብቲ ሕብረተሰብ ናይ ትግራይ ዝነበረ ኣብ ሰዓት እዚ ከምዚኦም ዓይነት ሰባት ወፂኦም ከምዚ ዝዛረቡ ሰባት ስጋብ ዝሃለዉ ብጣዕሚ ንመፃኢ ዘፍርሕ ኩነታት ከም ምዃኑ እዩ ኣነ ዝርድኣኒ። እና ረቢ ይፈልጥ። ዝኾነ ኮይኑ ማንም ተረይሑ ዝነብር የለን፣ ንሓደ ንሓደ ከጥፍእ መፅኡ። ኮነ ወዲ ዓንቶ ይዛረበኪ ነይሩ፣ ኣይ ዓረባት እንድየን ድሮን ዝለኻ ዘለዋ ገለመለ ገለመለ ኢልክ ኢሉ። ኣነ ሽዑ ተሰዲደ ኢለክ ኣይረኣኹን። ግን ድሮን ዝህባ ዘለዋ ንመን እየን? መን እዩ ዝገዝኦ ዘሎ? እንድዒ። ከምኡ እንተኮይኑ ደኣ ናብያ ትህቦ ዘላ እንተሂባቶ እውን ኢሳያስ እያ ክትህቦ። መን እዩ ንሱ? ካልኣይ ከዓ ምሳና ዘለዋ መን ድየን? ግብፅና ሱዳን ዲኮናን እየን ትግራዋይ ተቐቢለን ዘስተኣናግዳ ዘለዋ? ምስ ኣጆኹም ምሳኹም ኢና ዝብላ ዘለዋ ንሰን ዲኮናን እየን? ሱዳን ተቐቢላ ቤተክርስትያን ዘድልዮ ቤተክርስትያን፣ መስጊድ ዘድልዮ መስጊድ ኣስሪሓ ተቐበል ዘላ ስደተኛ ሱዳን ዲኮነትን እየን? እቲ ኣደብ ናይ እስላማይ፣ እቲ ስነ ስርዓት ናይ እስላማይ እሱ እዩ። ከምቲ ንሶም ዝበልዎ ወይ ከምቶም ትግራይ ተፈፀመ ወንጀል ወይ ከዓ ከምቶም ብጥባሕ ጥባሕ ኣምሲሎም ክገልፅዎ ዝደለዩ ዘይኮነሲ፣ ትግራዋይ ኣስላማይ ይኹን ክስታናይ ተቐቢላ ተስተኣናግድ ዘላ ዓረብ ሃገር፣ ናይ ዓረብ ስታይ ዘለዋ ሱዳን እያ። በዚ ኣጋጣሚ ነቲ ሙስሊም ትግራዋይ ክብል ዛረቦ ዝደሊ ኣነ እንታይ እዩ፣ ሕልፍ ዝበለ ስምዒት ክህልወና የብሉን ካብ ማንም ትግራዋይ። ማለት ኣነ ኣስላማይ ትግራዋይ እየ፣ ማንም ኣስላማይ ትግራዋይ ካባይ ንላዕሊ ትግራዋይ ክኸውን ኣይኽእል። ወረ ብጣዕሚ እዩ ዝስከፍ ክነግረካ፣ ብዙሕ ሰብ ብጣዕሚ እዩ ዝስከፍ። ስክፍቲ ክህልወና የብሉን። ኣብተን ዘለዋና ማሕበራት ድየን ሲቪክ ማሕበራት ድየን ተደራጂና እንታይ እዩ ዘዋፀና እንታይ እዩ ዘየዋፀና፣ ከምቲ ንሶም ብማሕበረ ቅዱሳን ድዩ ብማሕበረ ግዛዕ ዝዘራረብዎ ዘረባ ንሕና እውን ናይ ባዕልና ክንዛተን ክንዛረብ እንተኮይና ኣብተን ዘለዋ ማሕበራትና ናይ ሚድያታትና ክነጠናኽርን ካልኦት ሚድያ እውን ክንምስርትን ግዴታና እዩ። እቲ ግዜ ፈቲኹም ፀሊእኹም እዚ ንሕና ኣይንዛረበሉ ሰዓት እዚ ህዝቢ ትግራይ ሙሉእ እዩ ዝጭቆን ዘሎ ደኣ እዩ እምበር ድሕሪ ሰላም እውን እዚ ነገር እዚ ከም ዘልዕለልና ኣይትደቅሱ። በቃ ኣይትደቅሱ። እዚ ናትና እዩ። እንድሕር ዘይተቃሊስናሉ ከዓ ክንኽብሮ ኣይንኽእልን ኢና። በጃኹም እንዶ ንምንታይ ከምዚ ጀነራል ከምዚ ኢልካ ትዛረብ ኢልካ ስለተዛረብካ ፍታሕ ኣይመፅን። ተደራጆ፣ ኣብተን ዘለዋ ማሕበራት ተደራጆ፣ እንታይ እዩ ዝግበእካ ግቡእካ ግበር። ደሓር ሽግር ክመፀካ ከሎ ሓቢርካ ተጋፈጥ። ክነግረካ ቅድሚ ሕጂ እኮ ንመለስ ከይዶም ዝሓተትዎ ሓደ ሕቶ እኮ መሰል ይውሰድ እምበር ኣይወሃብን እኳ ኢልዎም። ክነግረካ ይውሰድ እምበር ኣይወሃብን ኢልዎም። ልክዕ እዩ፣ ልክዕ እዩ። ንሶም ይዛረቡ እዮም፣ ንሶም ይገብሩ እዮም፣ ይዛረቡ እዮም። ሓቆ እዩ። ምክንያቱ ኣነ ከዓ ማንም መሰል ኣይትልምንን ኢኻ። ለሚንካ ዝመፅእ መሰል የለን። ትቃለሰሉ ተምፅኦ ባዕልኻ እምበረይ ዘምፀልካ ሰብ የለን። ስለዚ የቕንየለይ ክቡር ሓወይ። እዚ ናተይ ርእይቶ እዩ፣ እዚ ናተይ ኣቕዋም እዩ። ማንም ሰብ ትግራውነተይ ከሕድገኒ ኣይኽእልን እዩ። ብሃይማኖተይ ከዓ ኣኽቢርኪ ኣይኽበርክን ኢሉ ንዓይ ዘናእሰኒ ናቱ ጉዳይ እዩ፣ ንዓይ ኣይምልከተንን። ያ። ንስኺ እውን ጠንክሪ፣ ኣብ ጎንኺ ኢና። ምንም ይኹን ምንም ንሳቶም በቃ ከምቲ ልሙድ ለምሳሌ ነዚ ዘረባ እዚ ዘምፀአ ሰብ ክቃወሙ ዘይከኣሉስ ንምንታይ ከምኡ ተባሂሉ ኢሉ ስለ ዝበልክ ንዓኸ ዝቃወሙ ሰባት ቦታ ኣይትሃቡ። ኣነ ኣይገርመንን፣ ደሓን ፀገም የብሉን። መደናቐፍቲ እዮም። ንሕና ንበዝሕ ኣብ ጎንኺ ኢና፣ ኣጆኺ ክብለኪ ይደሊ። እሺ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ወዓለይኩም ሰላም። ኦኬ በሉ የቕንየልና፣ ብጣዕሚ ኢና ነመስግን። መድረኸይ መድረኽ ናይ ኩሉ ዝተወፀዐ ህዝቢ እዩ። ማንም ሰብ ክውፃዕ ኣይደልን እየ፣ ወላ ብሃይማኖቱ፣ ወላ ብመንነቱ፣ ወላ ብሕብሩ፣ ወላ ብሰበይቲ ምዃኑ፣ ሰብኣይ ምዃኑ፣ ወላ ብቆልዓ ምዃኑ፣ ወላ ኣረጊት ብምዃኑ። ትድውሉ ኣለኹም ክንዓፅባ በጃኹም፣ ይኣኽለና እባ። ሃሎ ሙና። ወዓለይኩም ሰላም። ክንዓፅ እንዳበልና ደዊልኪ፣ ክንሓድር ኢና መስለኒ ሎም ለይቲ። ግዜ ሃብኒ ኢለኩ እኮ ቅድሚ 2 ሰዓት ሒዘ። ኦኬ፣ ይቕሬታ ይቕሬታ፣ ተዛረቢ በሊ። እወ ሰዓት ሓፍተይ፣ ኣንሕና ንፈልጦ ኢና እቲ ሰብኣይ እንታይ ከም ዝኾነ። እወ። ጀነራል ተባሂሉ ከምዚ ዓይነት ዝዛረብ ዝወረደ እዩ። ጀነራል ኢለ የቕምጠን እየ ኣነ፣ ኣሕዋተይ ኣለውን እዮም ተጋደልቲ። ምስኡ እኩል ተጋደሉ፣ ምስኡ እኩል ዘለዎም ስልጣን፣ ኣስላም ኣሕዋትኺ እዮም፣ ኣሕዋተይ እዮም። ግን ህዝቢ ትግራይ ኣብ ሃይማኖት ይኾነ ዘሎ ህዝቢ ኣብ ምንነት ኣብ መሰልነት እዩ እምበር ኣብ ሃይማኖት ይኾነ። ኣብ ሃይማኖት ተኮይኑ እውን ኣብ ኣሜሪካ ለለና ብጣዕሚ እዩ ኩሉ ተላዒሉ ዘሎ፣ ክውገድ ኣለዎ ተባሂሉ ኣሎ። ሕዚ እውን ክፀሓፎ እዩ ወረቀት። ንዘጋጀ ኣሎ። ንሕና ኣባላት ናይ ስራሕ መካየድቲ ኢና። እስላም ኮይንና እቶም ክስታን ኣሕዋትና ምሳና ዘለዉ ብጣዕሚ ዝተሰምዖም ኣሕዋትና ኣለዉ። ተጋደልቲ ኣለዉ፣ ተጋደልቲ ኣለዋ። እዚ ልስልናገር ንባዕሉ ሃይማኖት ከምኡ ስለ ዝኾነ እዩ። ናቱ ሃይማኖት ከምኡ እዩ። ከምቲ ዝጠቐሱ እዚ ዓጋዝያን ዝበሃሉ። ስለዚ ከምኡ ስለ ዝኾነ ንኦርቶዶክስ ሃይማኖት ዝውክል ኣይኮነን። ንኦርቶዶክስ ሃይማኖት ወይም ካቶሊክ ተልዩ ወይም ጴንጤ ተልዩ ኣይውክልን እዩ እዚ ሃይማኖት። እንኳን እዚ ሃይማኖት ንህዝቢ ትግራይ እውን ኣይውክልን ሰብ እዚ። ሓደ በይኑ ሓደ በይኑ ስለ ዝኾነ ንሕና ኣይንፈላለይን። ነበርቲ ኢና። ሃይማኖትና ናይ ባዕልና እዩ። ሃይማኖቶም ናይ ባዕሎም ሒዞም፣ ግን ብተጋሩነትና ሓንቲ ኢና፣ ሓንትና ሓንቲ ኢና። ደዊሎም ኢልኩም እውን ነይሮም፣ ኣብዚ ኮይኖም ተጋደልቲ ብሓደ ነይርና። ኣጋጣሚ ኮይኑ ኣየልዐልክናን ኣየእተኽናን። ኣይፈለጥኩን መን ምዃኑ ስለ ዘይፈለጥኩ። ብዙሕ ሰብ ይድውል ነይሩ። ክሰደልክ እየ። ኣሰፉ እውን ደልያትከላ። ካልኦት ተጋደልቲ እውን ኣለዉ። ነዚ ሕዚ ብሓባር ኮይንና ምዘብዚ ዘለና ዩትና ትድኤ ካልኦት ካልኦት ኮይንና ደብዳቤ ክፀሓፍ እዩ ንትግራይ መንግስቲ ተባሂሉ ኣሎ። ብጣዕሚ እዩ ሰብ ኣብዚ ዝካየድ ዘሎ። ትክክል ኣብ መስመር ክኢኽ ዘለኺ። ሓደ ሓደ ሕማቃት ተዛሪበን ኢልኺ ክትሓርቅን ክትዛረብን ክትናደድ የብልክን። ስለዚ ኣንሕና ኣብ መስመርና ኣለና። ኣብ መስመሩ ለየለ እሱ እዩ ክግለ እምበር ማንም ካሊእ ሃይማኖት ከምኡ ድሕር ስለለይበለ እሱ ኢልና ኢልና ኣንሕና ክንሓርቅ የለና። ግን ኣብ መስመሩ ክሕዝ ዘለዎ ሰብኣይ እዩ። ቅድሚ ሕዚ እውን ኣብ TMH ቀሪቦም ዝተዛረበ ሰብኣይ ተስታውስየ እንድሕር ኮይንካ ዓጋዝያን እዮም እዞም ገንበሮም ብጣሕ ብጣሕ እዮም፣ 42 ቅሽቲ ዝቃተሉ እስላም እዮም ኢሎም ብTMH ተናጊሮም። ንሕና TMH ኣብ 24 ሰዓት ኢና ጠጠው ኢልና እታ ዘረባ። ስለዚ ወታደር ሃይማኖት ኣይፈልም። ወታደርን ሓኪምን ኣብ ዓለም ሃይማኖት ኣይፈልም። መምህርን እዚ ክፈልጦ ኣለዎ። እዚ እንድሕር ዘይፈለጠ ሓደ ጀነራል ተባሂሉ ሓደ ደንቆሮ እዩ። ተደልዩ ይሕተት። ሓፍቲ ኣውንታ እየ ክሰምዕ ኣለዎ። ሓፍቲ ኣውንታ ጀነራል ኣውንታ እየ ሓፍቲ እየ ይነግረካ ኣለኹ። ሓፍቲ ተጋደልቲ እየ፣ ተጋደልቲ ኣሕዋት እስላም ኮይኖም ከምኡ ኣይበሉን። ትፈልጥ ኣለካ ክትሰምዕ እንድሕር ኮንካ ትሰምዖ ኢኻ እቲ ዘረባ እዚ ኢለ። ኣንተ እውን ኣብ ኢንተርቪው ኣክሱማዊት ተዛሪብና ኣለና፣ ሕዚ እውን ኣባኺ ንዛረብ ኣለና። ኣንሕና ተጋሩ ኢና፣ ምስቶም ክርስትያን ኣሕዋትና ዝፈልየና የለን። ኣስላም ይሞት ኣሎ፣ ክርስትያናይ ይሞት ኣሎ። እዚ ናይ ምንነት እምበር ናይ ሃይማኖት ቃልሲ ኣይኮነን። ናይ ሃይማኖት ቃልሲ ተምፅኦሞ ትግራይ ትበሃል ኣይትቐርን እያ። እንኳን ደ ሰብ ዕንጨይቲ ኣይቀርን እዩ። ብሃይማኖቱ ማንም ሰብ ጠጠው ኢሉ ዝሰምዕን ዝርእን የለን። ኣብ ዓለም እንታይ ተናዊፃ ኣላ እዚኣ ሕዚ ኩሉ ወላቶም ክርስትያን ኣሕዋትና እውን ለይረብሑ ሓደ ሓደ መሐጎስቲ እናተዛረቡ ኤርትራውያን እዞም ተጋሩ ኣሕዋተይ ክርስትያን መተዓቢተ ኣይተናገሩን እዮም ኣይናገሩን እውን። ስለዚ ኣፍኩም ክትሕዙ ዘለኩም ኣንቱም ሕማቅ ትዛረቡ ዘለኹም ሕማቅ ኣይትዛረቡ። ናጋ ንግሆ እንታይ ከም ዝኾን ኣይትፈልጥዎን። ናተይ ቃልሲ ደኣኒ ኣብ ኮስሽን ማርክ እንድዮም እትዮሞ እቲ ቃልሲ ከምቲ ዝበልክዎም እየ ዓንተቦ ቃልሲ ናተይ ኣስላመይቲ ስለ ዝኾንኩ ኣስላመይቲ ስለ ዝኾንኩ እቲ ቃልሲ ናተይ ዘይረብሕ እንድሕር ኮይኑ ኣብ ዘይረብሐሉ ቃልሲ ግዜ ምጥፋእ የድልየንን። ኣነ ንህዝቢ ኢለ ኣነ ወፅየ ብርግፅ መዓት ተቃላሳይ ስለ ዘሎ ኣስዓዳ ሃልያ ኣይሃለወትን ህዝቢ ትግራይ ከም ዝዕወት መፅ ስጋ መጠረሽታ ፈልጥ እየ። ስለዚ ኣነ እውን ኣብ ሕቶ ጉዳይ ስለ ዝኣተወ ፀገም የብሉን። ተዓዛዚብና ኣለና። ማንም ሰብ ለእትየክ የብሉ ሰዓት ሓፍተይ ኣብ ሕቶ ማንም ሰብ ለእትየክ የለይ። ከም መጠን ትግራወይቲ ከም መጠን ኣስላመይቲ እቲ ዲን ኣብ ኢድኺ እዩ፣ እቲ ዲን ኣብ ርእስኺ እዩ፣ ኣብ ልብኺ እዩ። እቶም ናይ ዲን እቶም እስላም ተባሂሎም እኮ ከመይ ትገብሩ እዮም እንታይ ትብሉ እዮም ንሰምዕ ኢና። እቶም ክርስትያን ለ እንታይ ትብሉ እዮም እንታይ ይሰምዑ ኣለ ዩቱብ ቪድዮታት ኩሉ እኒኦ እዩ። እዚ ንዓኺ ዝጠቅም በል ንሰብ ዝጠቅም በል ንሓደ ሓደ ዝጠቅም ኣይኮነ። ሓቂ ዝዛረብ እኮ በይኑ እዩ ዝተርፍ ክነግረኪ። ላ ኣስላም ይሕጎስሉ ወላ ክርስትያን ይሕጎስሉ ወላ ኤርትራውያን ይሕጎሱ ወላ ተጋሩ ይሕጎሱ ከምኡ እዩ። ምክንያቱ ሓቂ መሪር እዩ። ሓቂ እንድሕር ተዛሪብካ ዝፈትወካ ሰብ የለ። ዒረ መሲልዎም ልሐዚ ሓደ ጀነራል ተናጊሩ ኢሎም እዞም ዝናገር ዝኽእሉ ኣለዉ እኮ እቶም ዓጋዝያን ኢና ዝብሉ እዮም። ዓጋዝያን ኢና ዝብሉ ጭራሽ ኣብ ኢትዮጵያ ዓጋዝያን ዝበሃል የለ፣ ኣብ ትግራይ ዓጋዝያን ዝበሃል የለ። ዓጋዝያን ዝበሃል ጭራሽ ሃይማኖት የለ፣ ሰውም የለ፣ ዝቕበሎም የለን። ንፈልጦም ኢና እቶም ዓጋዝያን ዝበሃሉ ንእሽተን ዓዲግራት ኣለዉ፣ ዘላንበሳ፣ እዚኦም ተረፉ ስራይ ድዮም ስራይ ኤርትራውያን እዮም። ንሶም ከማን ናይ ፖለቲካ ኢሎም ዝጀመርዎ ፖለቲካ ናይ ኢሳያስ ኩሉ ምስ ኣበዮ ብሃይማኖት ከምዚ ቅዱሳን ማሕበር ኢሉ ዳንኤል ክብረት ዝኣተዮ ዝገብሮ ዝነበረ ንሶም ከዓ ከምኡ እዮም። እዚ ማንም ክርስትያን ኦርቶዶክስ ናይ ትግራይ ኣይቅበሎን። ንምንታይ ተኢልኺ ኣነ ኣብ ናይ መተስኣም ምክትል ኣቦ ወንበር እየ፣ ኣብ ናይ ደቂ ኣንስትዮን ከምኡ እየ። ዓብዪ ኣኸባ ብዙሓት ናይ እስላም ኮሚኒቲ መለና ሎማዓንቲ ተኣኪብና ፀዊዕና ምፅና ጠጠው ኢና ብናዮም ብሓደ እግሮም። ስለዚ ኣንተ ወቕኡ ኮይነ ደው ኢለልኺ ነይረ ክንደይ ግዜ በዓለ ሰፍለዋ ተጋደልቲ እኒ ወዲ ፃድቃን ኣለዉ ተጋደልቲ፣ እኒ ወዲ ሕጉስ ኣለዉ፣ እኒ ኸዲር ኣለዉ፣ እኒ ኣሕመድ ስዒድ ተጋደልቲ፣ እዚኦም ደቂ ሽረ ናይ ቀደም ተጋደልቲ እዮም፣ ነባር ተጋደልቲ እዮም። ስለዚ ኣብዚ ኮይና ንሕና ንነጋገር ነርና። ስለዚ ንስኺ ማንም ይናገር ቃልሲ ንድሕሪት ኣይትብል። ቃልሲ ንቅድሚት እምበር ቃልሲ ንድሕሪት የለን። ኣቦታትናን ኣዴታትናን ኣየፅንሑናን እዮም። እዚኦም ደይረብሑ ተቃባቢሎም እናተናገሩኺ ኣብ ሓንቲ ነገር ኣይበፅሑን እዮም። ኮሽን ማርክ ነቲንግ ና ፎር ዳት። ንሕና ከዓ እዚ ኣብ ጎድንኺ ኢና። ተጋዲ ዘለዉ ክድውሉልኺ እዮም፣ ክነግሩኺ እዮም። ደብዳቤ ከዓ ይፀሓፍሎ እዩ። ኢሜል ናጋንኮ ክንገብረሎም ብጣዕሚ ፅብቕቲ መደምደሚ ጌርክልና ሙና፣ ባረከላ ፊኪ፣ የቐኒኺ። ንኩሎም ሰላም በልለይ፣ ይቕርታ በልለይ፣ ዘይተቐበልክዎም ኣይፈለጥኩን። ብዙሕ ሰብ ስለ ዝድውል ዝነበረ በቃ ሕረ። ካብቶም ኣብዚ ዘለዉ ናይቲ ኣምባሳደር እዮም ክድውሉልኺ እዮም። እንታይ ከም ዝብሉ ክትሰምዑ እዮም። ሕረ ብጣዕሚ ፅቡቅ። በቃ ሓቢብቲ፣ ሰላም ዓለይኩም። ሕረ ዓለይኩም ሰላም። ሕረ ዝሓፍቲ የቐኒ፣ ማዓ ሰላም። ኦኬ፣ በቃ ፅቡቅ መደምደሚ ጌራህና ኣለና። ከም ዝበልኩኹም ያ ምንም ዝውሰኽ ዘረባ የብሉን። እቲ ነዚ ወሲዱ ካልኦት ፀላእትና ክጥቀሙሉ እዮም ገለ ዝበሃል ዘረባ ድማ ፀላኢ ባዕልኻ ዕድል ተሂብካዮ ኢኻ እምበረይ ክኣቱ ኣይኽእልን እዩ። ኣበባ ወዲእና እንዲና። እንተ ኣበባ እስኻ ሕጂ ደዊልኪ። ኣታ ኣበባ ፅባሕ ንግሆ ስራሕ እኳ እየ። እሺ ንእሽተን እያ። ሰላም ዓለይኩም ወረሕመቱላህ ወበረካቱ። ኡስታዝ ደሕና ዲኺ? ደሓነ። ኣጆና ኣጆና። ኣይኖ ትንሽ ንእሽተን ነገር እየ ክናገር። ኣነ እውን ከማኹም ሓሪቀ ኣለኹ። ቢካዝ ንዓድና ንህዝብና እናተሳቀየ ኣብዚ ኩላ ስቃይ ሓደ ለይረብሕ ጀነራል ኢሉ መፂኡ ሄት ስፒች ተናጊሩ፣ ካልኣይ ችግርና መከራ ትግራዋይ ናሞተ በየዓዱ ናተሰደደ ናተሳደድዎ ልክዕ ዝብኢ ዝረአየ ስጋ መሲልዎም ትግራዋይ ኣብ ለለዎ ናኸዱ ናቃተልዎ ይቅልድሎ እዩ። ጀነራል እየ፣ ንዓይ እንታይ ይገብረሊ ጀነራል? ኣነ እውን ናይ ትግራይ ጀነራል፣ ኣነ እውን ናይ ትግራይ ዶክተር። ቢካዝ ንዓደይ ኩሉ ነገር እሱ ዝገብሮ ለሎ ይገብሮ ኣለኹ። ብዓዲ ማቴ ወፅኤ ብስደት ኮይነ ምንም ኣይተረፈናን። ኩልና ሙስሊም ኮነ ትግራዋይ፣ ክርስቲያን ኮነ ትግራዋይ ኣሕና ኣብዚ ኮና እዚ ናይ ፀላእና ኣጀንዳታት እዩ። እሱ ንባዕሉ ትግራይ ትግርኛ ሓደ ሰብ እዩ። ስለዚ ፈሊጡ ንትግራይ ስለለይፈትዋ ፋሕፋሕ ከብሉልና ደልዮም ብውሽጣ ውሽጢ ንዓና መሲሎም ንዓና ከጥቅዑ ንዓና ከቃትሉ እዮም ዝመፁ ዘለዉ። እዚኦም ጠንኪርና ክንሰርሕ ኣለና ደቂ ትግራይ ኣሕዋተይ። ኩልኩም ኣብዚ ዘለኹም ክርስትያን በሉ እስላማይ ይኹን ትግራዋይ ብትግራዋይነቱ እዩ ዝቕተል ዘሎ። እቲ እስላም እቲ ክርስትያን እናበሉ ንዓና ገና ከንፅቱና ወይ እታ ትግራይ ምድሪ ወይ ጨሪሶም ንዓና ክጥቕልልዋ ናብ ኣስመራ ወይ ድማ ክጥቕልልዋ ናብ ኢትዮጵያ እንዲዮም ዝደልዩ ዘለዉ። እዚ ናይ ኣብይ ኣሕመድን ናይ ኢሳያስ ኣፈወርቂ ለይኮነ ኣይቀሪ ኢለ እየ ዝሓስብ ኣነ ብባዕለይ ካብ ሓንቲ ግለሰብ ሰብ። ንምንታይ እዚ ኩሉ ኣቴንሽንና ወሲድና ኣህና ኣሕሪቆም ካብ ትግል ከእሙና እዚ ኣብ ኣዲስ ኣበባ ለሎ እስላማይ ኣብ ኤሪትራ ለሎ እስላማይ ዝቀተለና ዝጨፍጨፈና መፂኦም ምሳና ደው ክብሉ፣ ካብኡ ደሞ ክርስትያን ኣብ ኣስመራ ለሎ ኣብ ኢትዮጵያ ለሎ ኦርቶዶክስ እየ ልብል ምስኦም ደው ኢሎም ካልኣይ ወርልድ ሪሊጅን ወርልድ ክገብሩልና ደልዮም ኣለዉ። ንዓና መጫወቲ ገይሮም ከም ሻንጉሊት ንዓና ኣብ ማእኸል ሓዊ እናቃፀሉ ክነብሩ እዮም ደልዮም ዘለዉ እዚኦም። ስለዚ ትግራዋይ ንቃሕ። እዚ ንኡስታዝ ሰዓድ ትፀርፍዋ ለለኹም ብውሽጣ ውሽጢ ብዙሓት ሰባት መሊሰልክን እየ፣ ይፈልጠክን እየ ብደንቢ ገይረ። ስነ ስርዓት ሓዛ። ብሃይማኖት ትመፅእ ተሎ ኣባነ እውን ኣይተርፊ ኣባኹ እውን ኣይተርፊ፣ ክቀፃፀል እዩ ሓዊ። ስነ ስርዓት ሓዙ። እስኻትኩም ካባና በሊፅኩም ተጋሩ ክትኾኑ ኣይትሞክሩ። ትግራይ ንእሽተን እያ ተቢሉ እዩ፣ 5 ሚልዮን እያ ተቢሉ እዩ ጦርነት ተጀሚሩ። ቀጥ ኣቢላ ሒዛቶ ለላ ል105 ሚልዮን ህዝቢ ኣብ ኢትዮጵያ ለሎ ትፈልጥዎ ዲኹም? ናይ ኤሪትራ ወስኹሉ። እዚ ኩላ ቀጥ ላበለቶ ሓቂ ስለ ዝሓዘት እዩ። እስላማይ ደሞ ናይ ትግራይ እስላም ንእሽተን ኢልኩም ትምክርዋ ለለኹም ብሓዊ ምጭዋት ማለት እዩ። ስነ ስርዓት ሓዙ። ኣነ ጓል ሓፍታ መርየም ያስን ተጋዳሊት መርየም ያስን ኣብ በረኻ ለላ ፍለጥዋ። ኩልኩም ኣብ ዝሰምዑ ለለኹም ተጋደልቲ ክንደይ ተጋደልቲ ኣለውና እዮም። ክንደይ ተጋደልቲ ደሞም ዝኸፍሉ ለለዉ ተጋሩ ሙስሊማት ኣለዉ እዮም። ብእስልምና ይኮነ ተወቂዕና ለለና፣ ብክርስትና ይኮነ ተወቂዕና ለለና፣ ተወቂዕና ለለና ብተጋሩ እዩ። ክንደይ ድቃሉ ምስ ኤሪትራ ተዋሊዶም እስላም ኢና ለይበሉ ማዕተቦም ሰቂሎም መፂኦም እዮም ፅዮን መፂኦም ላፈራረስዋ ኣማኒታ ተቃተልዎም። ፅባሕ ፅባሕ ክህልዮ ክኽእል እዩ ስባይ ፅባሕ ፅባሕ ምባል ክኽእል እዩ። እስልምና እንታይ ኣምፅኦ? ኣይ እስላማት ኢዶም ሱዳናት ከቢቦም ቤተሰብና ለብልዕለይዎም ቤተክርስትያን ሰሪሖም ሃይማኖቶም ለካይዱ ለለዉ እንዳ ሙስሊም ማለት እዩ። ስዑዲ ዓረብያ ሙስሊም እንዲዮም። ኣነ ግን ካብ ስዑዲ መፃኺ ሃይማኖት ይመፅለይ ከማኹም። እስኹም ካብ ሰርያ ክመፀልኹም ተሎ ኦርቶዶክስ ካብ እስራኤል ካብ ሰርያ ክመፀልኹም ተሎ ካብ ስዑዲ ዓረብያ ቀጥታ ናብ ኢትዮጵያ መፅዩ ኣብ ትግራይ ዝበሃል ምድሪ ኣብ ነጋሺ መፂኦም ኣፅሊሎም ሃይማኖቶም ኣካፊሎምኒ ሃይማኖቶም ሒዘ ለለኹ ትግራወይቲ ሙስሊም እየ። እዚ ኣርግፅኩም ፍለጥዎ። እዚ ዓረብ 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 ትብልዎ ለለኹም ትፅሕፍዎ ለለኹም ንኡስታዝ ሰዓድ ዓረብ ኣይኮንኩ። ፈቲኹም ወሓጥዋ ትግራወይቲ ፅርይ ዝበለት ትግራወይቲ ትግራወይቲ ኣነ እውን ተጋሩ ኢና ደምና ነፍስስ ዘለና። እቲ እስላም ኣይኮነ እቲ ክርስትያን ኣይኮነ ልማንም ኣይቀረዮ ትሞት። ሕመደል ነጋሽ ልኣክል ተቃፂሉ ሱቕ ኢልና ካብ ቤተሰብና ኣይበልጢ ካብ ኣሕዋትና ኣይበልጢ ካብ ወለድና ካብ ገዳም ወፂኦም ልትቃፀሉ ኣይበልጢ ኢልና ሱቕ ኢልና ገዳማትና ፈሪሱ መስጊድና ፈሪሱ። እዚ ሕማቅ እዚ ሄት ስፒች ልትናገረ ጀነራል ግን ጀነራል ተለይኮነ ናይ ሓዊ ጀነራል እዩ ለኩስና ከይዱ ዘሎ። ቤተክርስትያንና ተቃፂሉ ወሪዝ ኣሕመደል ነጋሺ ኣብ ኣፍሪካ እኮ ቁፅሪ ሓደ እዩ። ንክርስትያን ይውንኖ እስላማይ ልውንኖ ናትካቱም ታሪክ እዩ ናተይ ታሪክ እዩ። ጽዮን ናተይ ታሪክ እዩ ናትኩም ታሪክ እዩ። ፈትኹም ጸሊኹም ናይ ወለደይ ታሪክ እዩ። ኣብ ትግራይ ለሎ ታሪክ ብምሉእ ናተይ ታሪክ እዩ። ኣዘ ሙስሊም ትግራወይቲ እዚ ፍለጥዎ ወሓጥዎ። ስቕ ኢልኩም ሸንዳዕዳዕ ኣይትበሉ። ኤሪትራውያን ኣየዋጽኹምን። ኤሪትራውያን ክቐትልኹም ክዘርፍኹም ታሪክኩም ክወስድኹም ተዘይኮይኑ ንዓና ዝጠቅም ኤሪትራዊ የለን። እስላም በሎ ክርስትያን በሎ ኣርግጽኩም ፍለጡ። እስቶስ ሰዓድ ግን ንዓዳ ልትቃለስ ለላ እያ። እስኻ ሓደ ሕማቕ መጺኻ ጸሪፍካያ ቃልሳ ኣይታቑም። ኣነ እውን ከም ክቃለስ እየ ገና ብድንየይ ተመጽኹም እውን ክቃለስ እየ፣ ብዓደይ ተመጽኹም እውን ክቃለስ እየ። ቀልዲ ይኾነ እዚ። ስነ ስርዓት ሓዙ። ኣብ እስቶስ ሰዓድ ቻላንጅ ትገብርዋ ለለኹም ተጋሩ ግደፉ። ኣቱም ደናቁር ቀተልትኹም ለይትፈልጡ ክንደይ ሰብ ካብ ኢትዮጵያ ለይቃረየ ካብ ዓዲ ኤርትራ ለይቃረየ እስላም ክርስትያን ዘሚትዋ ትግራይ። እስኻቶም ግን ኣብ እስላም ኣብ ክርስትያን እያ። ኣይትጻረፊ ኣይትጻረፊ ኣይትጻረፊ፣ ጸርፊ ይትረፈና በጃኺ ኣይትጻረፊ። ኣነ ልጸርፍ ኣለኽዎም ለለኹ ሙሽ ንኣሕዋተይ ልዚኦም መፂኦም ኣብ ኤሪትራ ካብ ኤሪትራ መፂኦም ሙስሊም ኢና ኢሎም ክርስትያን ኢና ኢሎም ቀቲሎም ከይዶም ኣሕዋትና ግን እዚ ሄት ስፒች ዘሪኦም ልኸዱ እዮም ዝፀርፎም ለለኹ። መፂኦም ተጋሩ ሙስሊማት ስለ ዝኾንኹም ኢኹም ንቃትለኩም ለለና ሕና ክርስትያውያን ኢሎም ሙስሊማት ተጋሩ ዝቀተሉ ብክርስትያን ኤሪትራውያን እዩ። ፅባሕ ፅባሓት እውን መፂኦም ክርስትያን ዝለኣኽዎም ፈሊጦም እዩ። ሃይማኖት ኣመንቲ ስለ ዝኾንና ተጋሩ ብሃይማኖትና ከባልዑና ደቂ ሓደ ሰብ ኢና ሕና። ሃይማኖት ኣይፈልየና፣ ምንም ኣይፈልየና። ደቂ ነጋሺ ደቂ ጽዮን ኣብዚ ርጊጽኩም ስርሑ። ኣይንደናቆር። ናይ ሰብ ስራሕ ኣይንስራሕ፣ ናይ ባዕልና ንስራሕ። ህዝብና እናተወደአ እዩ። ከዚ እውን ጀኖሳይድ ቀፂሉ ኣሎ። ረእይዎ ኣብ ዓረብ ዓዲ ኮሌ ቃሪ ኣምሓራይ ዱላ እያ ፈጠፍጠሉ ዘሎ ሓደ ትግራዋይ። ትግራዋይ ኣብ ንኾደ ዓዲ እናተሳደደ እዩ ዘሎ። ብኣኻትኩም ነቂሕና ንስራሕ፣ ፀላእና ንፍለጥ፣ ፀላእና ናጥፈ፣ ናስጠቐና ኣይንንበር። ባዕልና ንባዕልና ክንባላዕ እናገበሩና ስቕ ኢልኩም ትርኢ ኣለኹሞ። ኣብዚ ኣለኹም ፈላጣት ተጋሩ ክርስትያን ኣሕዋተይ ተናገርዎ። እዚ ጀነራል ካብ ኸዚ ሰዓት ክነቁም ኣለና። ዋላ ኣነ ክናገረሉ ኣየድልየኒ፣ ዋላ እስኳ ሰዓት ክንናገረሉ ኣይንደልን። መጀመርያ ህዝብና ክንንሕዝ ኣለና። ህዝብና ክነዕርፎ ኣለና ካብ ሞት ካብ ስቓይ። ንዑ ንስራሕ፣ ናብ ትዊተር ንኽድ። ንምንታይ ኢኹም ሰብ ትፀርፉ? ንምንታይ ኢኹም ንኡስታዝ ሰዓድ ዝኹላ ብሽሕ ዝቁፀር ኮመንት ንትፅሕፉላ ፀርፊ? ዋይ ሸስ ትግራወይቲ ስሒቕካ ትወስደላይ ናይ ባዕላ ራይት ዲሞክራሲ። ኧረ ፀገም የብሉን ይፃረፉ፣ ፀገም የብሉን ይፃረፉ፣ ግደፍ እዮም። ኣነ ፀገም ኣይብሉን። ሕጂ ደ ተፀሪፈያ ብኩሉ ይፅረፍ። ኣነ ኖርማል እዩ ንዓይ፣ ኣንቲ ዝገርም ነገር ኣይኮነን። ማንም ሰብ ክፀርፈኪ የለን። ኖ ክትፅረፊ የብልኽን፣ ኣይንፈቅድን። እንታይ ክትፅረፊ? ከም ካልእ ትግራዋይ ዝሰርሕ ዝስርሕ ልጅጅ ፀሪፍኩም፣ ልስታ ሰዓት ፀሪፍኩም፣ ንዓና ፀሪፍኩም፣ ንኩልና ኢኹም ትፀርፉ። ምስ መን ኢኹም ትነብሩ? እንታይ ዓይነት ትግርኛ እዩ? እስኻትኩም ተጋሩ ክትኾኑ ይትኽእሉ፣ ኤሪትራዊ ኢኹም ይፈልጥ እየ። ናይ ባዕልና መንእስሙ ሒዝኩም ፕሮፋይል ሒዝኩም መፂኹም ተጋሩ መሲልኩም ንዓና ክተባልዑ ነቂሕናልኩም ኢና። ማንም ትግራዋይ ብንሓደ ለጃይ ሰብኣይ ዝተናገሮ ተናጊርና ነወይ ንዓና ችግር ንፈጥር ነገር ሲ ክነፅቦ ኣለና። ንዑ ኢና ንናገር ኣለና። ክፀበልና ስለ ዝደለና እዩ። ንምንታይ ልቢ ክንገዝእ ስለ ዝደለና ክንመሃር ደልና እዩ። ሓደ ክርስትያን ሓውና መፂኡ ከምዚ ክናገር ተሎ ከምህረና ደሊ። እዚ ዝተናገሮ ጀነራል ኤልበነ ግን ናተይ ጀነራል ክኸውን ኣይኽእል እዩ። ኣነ ትግራወይቲ እየ፣ ኣይፈቅደሉ ናተይ ጀነራል ክኸውን because I'm a Muslim። ሃይማኖተይ ስለ ዝነኸይ ኣይፈቅደሉን። ናተይ ጀነራል ክኾን ኣይኽእል እዩ። ናይቶም ሙስሊም ተጋደልቲ ጀነራል ክኾን ኣይኽእል እዩ። እዚ ችግሩ፣ እዚ ትርደእዎ ዘለኩም። ኣነ ኣየእትየኒ ኣብ ኤርትራ ለሎ ሙስሊም፣ ኣብ ኢትዮጵያ ለሎ ሙስሊም፣ ኣብ ኤርትራ ለሎ ክርስቲያን ኣየእትየኒ፣ ኣብ ኢትዮጵያ ለሎ ክርስቲያን ኣየእትየኒ። ትግራይና ትግራይ እዩ ለእትየኒ። ኣነ ትግራይ ሕማቕ ክበፅሕ ኣይደልን። ከም ዓዲ ከም ዝደልያ ኮይና ክትቕፅል፣ ዲሞክራሲ ለላታ፣ ፍትሒ ለለዋ ኮይና ክንቕፅል፣ ሓዋት ንኣሕዋት ተስማዕሚዕና ተፋቲና፣ ሓወይ ሓሚምካ ከፊኡካ ክንተሓጋገዝ እምበይ ክንደፋፋእ የብልና። ተጋሩ ኣይትተዓሸው፣ ኣይንተዓሸው። ሓደ ሰብ ከምፀልና ኣጀንዳ ብኡ ተልዒልና ልንፈትዎ ሓውና ንስእል። ንምንታይ? ኡስታዝ ሰዓድ እኮ ካብ መጀመርያ ሽካብ ሎማዕንቲ ደኺምኒ ለይበለ ክትቃለስ ለላ ልክዕ ልክዖም ንሃበ ስለ ዝተጋልፆም ገና ክተጋልፆም እያ። ገና ክነጋልፆም ኢና። ህይወት ለኽፍለና ለሎ ስለ ንሸፋፍኖ እዩ። ይሕለፍ ኢዶ ሎሚ ካብ ምጎጎይ ካብ ትስበርቲ እታ ዕንጭዋ ትሕለፍ። ኖ፣ ዕንጭዋ ይትሓልፊ፣ ምጎጎይ ይሰበር። ክፍረጠጥ ኣለዎ። ኣብ ትግራይ ለለኒ ራይት እስኻ እውን ኣለካ፣ እስኺ እውን ኣለኪ። ሓደ እዩ ዝበፅሐና። ሃይማኖት ናይ ግለ እዩ፣ ዓዲ ግን ናይ ጋራ እያ። ዓድና ክነድሕን ብሓደ ክንሰርሕ ኣለና። ጥላቻ ናደገ ንግደፎ። ንትግራዋይ ዝኾን ጥላቻ የብልና። ናሞትና ኢና ዘለና። እንዴ ህዝብና ብጥሜት ክንደይ ሚልዮን ተትሒዙ ዘሎ ብጥሜት? 4 ሚልዮን ኢሎሞ ኣለዉ ሎማዕንቲ። ምግቢ ኣሲላ ትግራይ ይበሃል ኣሎ። ከምዚ ዓይነት ደናቁር ጀነራል ናምፅኦ ግን የደናቁሩ ኣለውና። ስራሕና ከይንሰርሕ ይገብሩ ኣለውና። ናቶም ችግር እዩ። ናይ ትግራይ መንግስቲ ክፈልጥ ኣለዎ፣ ከፅርዮ ኣለዎ። ስራሕ ምስራሕ ኣለና፣ ህዝብና እናተወደአና እዩ። እዚኦም ንስልጣን ተዘጋጅዮም በቃ ብኣፉ ስለ ዝተናገረ ክሽየም እኮ እዩ። ኖ ኖ ኖ ኖ፣ I'm not voting። ቮት ክግበር ኣይንደልዮ እዩ ስብኣይ እዚ። ሄት ስፒች ተናጊሩ ኣሎ። ናብ ሕጊ ለቕርቦ ተኸይኑ እውን ክቐርቦ እዩ። ኣይንለቆ። ግን እዚ ናይ ውልቀ ሰብ እዩ፣ ሙሽ ናይ ትግራይ። ትግራይ ኣይውክል እዩ እዚ። እዚ ንባዕሉ ተደናቂሩ ንዓና ከደናቁረና እዩ። ትግራይ ትግርኛ ኣብ ትግራይ ክትስራሕ ኣይትኽእል እዩ። ኣጋኢዛን ኣብ ትግራይ ክትስራሕ ኣይትኽእል እዩ። ኣሕና ተጋሩ ኣክሱማዊት ኢና። ያ ሽክረን። ና thank you ሳዲ። በርትዒ። ብንኽእሎ ዓቕምና ንባዕልና ግዜና ንባዕሉ ይሕርቀኒ ኣሎ ንዓኦም ክንምልስ ክንፅሕፍ ህዝብና ናትወድአ። ኣገዳሲ እዩ ግን ኣገዳሲ ስለ ዝኾነ ተዛሪብና ኣለና። እሺ። እዚ ግዜ እዚ ክንስእኖ ኢና። ያ ብዙሕ ሰዓታት ስለ ኮፍ ዝበልና በቃ ይኣክል 4 ሰዓት ኮፍ ኢልና። ያ የቐንየለይ ኣበባ። ኣነ እቲ ሰብ ትድውሉ ኣለኹም ብዙሕ ግን ሓያ ስለ ዝሕዘኒ እምበረይ መሲ እዩ ይኣክል። እዚ መደብ እዚ ዓፂና የለና ከም ዝበልኩኹም። እወ ኩልኹም ምልክት ትገብሩ ኣለኹም ድምፂ ጠሊኹም ግን መሲ በቃ እቲ ኣነ ንጎ ስራሕ ክኣቱ ስለ ዝኾንኩ በቃ የቐንየለይ ብጣዕሚ እየ ዘመስግን። ዝኾነ ኮይኑ እንታይ እየ ክብል ኢለ ነይረ፣ እቶም ፀላእቲ እቲ ቪድዮታት ወሲዶም ክጥቀምሉ ክእሉ እንዲዮም። ኣይትደናፈቑ፣ ስርሖም እዩ፣ ኖርማል እዩ። ከምኡ ክገብርዎ ኢልካ እሞ እቲ ቃልሲ ዝቕየር ወይ ድማ እቲ ቃልሲ ዝብተን ማለት ኣይኮነን። ቃልሲ ክቕፅል እዩ። እንታይ ግን ኩሉ ግዜ ከምቲ ኣነ ዝብሎ እንታይ እዩ፣ ኩላህና ኣብ ፈተና ኢና ዘለና፣ ንምመ ኢና ዘለና። መን እንታይ ዓይነት ሰብ ምዃንና ኢና ንምመ ዘለና ኣብ ዝተፈላለዩ ኩነታት። እዚ ማንም ንማንም ወሃባይ መንነት ክኸውን ኣይክእልን እዩ። እቲ ቀንዲ እቶም ትኽክለኛ ዝኾኑ ሃገር ዝመርሑ ዘለዉ ኣብ ፅቡቕ ደረጃ ከብፅሕዎ ነቲ ህዝብና ንምነን ተስፋ ዘለናን ከዓ ካብኣቶም ኢና ንፅበ። ካብ ከምዚኣቶም ዓይነት ሰብ ግን ንዘለኣለም ካልኦት እውን እንተመፂኦም እውን እንዳቃላዕካ ኢኻ ክትከይድ ዘለካ። ዝግብኦ ሰብ እዩ መራሒ ክኸውን ዘለዎ። በዓል ኣብይ ኣሕመድ ዘይግብኦም ሰባት መራሕቲ ኮይኖም እዮም ንህዝብና ዘጥፍእዎ ዘለዉ። ተቃዊሙ ሰብ ተትኸውን ነይሩ፣ ትኽክለኛታት ዘይምዃኖም ፈሊጡ ተዘቕምጦም ነይሩ፣ ዝኩሉ ይመፀን ነይሩ። ስለዚ ኩሉ ግዜ ክምስለ ከሉ እንታይ ይብሉ፣ ቅድሚ ምሕማምካ ንኸይትሓምም ክትከላኸል ክትፅዕር ኣለካ ማለት እዩ። ሕማም ተመፂኡ ግን ሕክምና ክትከይድ ኢኻ፣ ገንዘብ ክተውፅእ ኢኻ፣ ላዕሊ ታሕቲ ክትብል ኢኻ፣ ክትባኾር ኢኻ። ካብ ኩሉ ግን ይመፅእ እንዲ ሕማም ናይ ግድን ግን ኣሎ። ንኸይትሓምም ትገብሮ ነገራት ከዓ ዝጥንቀቀሉ ነገራት ኣሎ። ስለዚ ንክትሕከም ትኸይድ ቅድሚ ምሕማምካ ምጥንቃቅ ይሓይሽ። ስለዚ ጋና እታ ሃገረ ትግራይ እንደልያ ዘለና ተስፋ ንገብር ሃገር ክትከውን፣ ንከምኡ ንክትከውን ክዘጋጆ ዘለዎ ሜንታሊቲ ኣተሓሳስባ ኣብቲ ሕብረተሰብ ንደልዮ ንኩሉ ዝሓቁፍ ትግራዋይ ዝሓቁፍ እንተዘይኮይኑ ንማንም ሰላም ስለ ዘይኮነ ግድን ተዛሪብካ ኢኻ መፍትሒ ተምፅአሉ እምበር ሱቕ በሉ፣ ሱቕ በሉ፣ ኣፍኩም ዕፀዉ፣ ሕተሙ፣ ሕተሙ። እዚ ናይ ዓፍን ዓፍን ናይ ዲክታቶራት እዩ። ሃሎ፣ ተኸይና ዓፀ ዶ ጓል ለማዓንቲ? ሃሎ። ሄሎ፣ ኡስታዝ። ያ። እንዴት ነሽ? ሰላም ነሽ? ክዓፅ እንዳበልና ክንዓፅ። እሺ፣ ሰላም ነሽ? በቃ በኔ ዝጊ፣ በቃ። እሺ፣ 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 ወላ ይስከፍ ስለ ዝኾንኩ። አዎ፣ አያለቅስም ይመስላሽ? ያለቅሳል። በጣም ያሳዝናል። እኔ የአይኔ አነጋገር በህዝቡ ነው ያለቀሰኝ፣ ግን እንዲሁም ሁሉ ሁኔታ ግን ያሳዝናል። በቃ በጣም ነው የተሰማኝ፣ ልንገርሽ፣ በጣም ነው የተሰማኝ። ድሞ መግለጽ አለብኝ፣ ስሜቴ መግለጽ አለብኝ። ምክንያቱም እኔ አልደብቅም። ጥሩ ካልተሰማኝ እናገራለሁ፣ ጥሩ ከሆነ እናገራለሁ። እኔ ለማንም ደብቄ አላቅም። ይህን ሁኔታ በፍጹም ደስ አይልም። እንደዚህ አይነት ትግራዋይ፣ ብዙ አስተሳሰብ ያለው ትግራዋይ ያለ ከሆነ ከአሁኑ ማሰብ አለበት እንጂ ትክክል አይደለም። ሀሳብሽ ግለጽ። ይቅርታ። ያ፣ ተናገሪ። ማነው ስሙ? ባጫ ደበሌ፣ ባጫ ደበሌ። ማነው? አብይ አህመድ ያለበት። ኤኒዌይ፣ ልናገር የፈለኩት ቆራረጣል። ሃሎ። ኣሃ፣ ኦኬ፣ ተዘጋ። ሃሎ፣ ተዘጋ። ድምፅሽን ራቅ። ሃሎ። ሄሎ። አዎ፣ አሁን ይሰማል። አዎ። ይሰማል አሁን? አሁን ጥሩ ነው። እሺ። ሀሳብሽን መግለጽሽ ትክክል ነሽ። በጣም ትክክል ነው። የሚሰማሽን ነገር ግዴታ መግለጽ አለብሽ። እነዚህ እየገቡ ሲናገሩ የነበሩትም እነሱም ሀሳባቸው ናቸው። ግን እስቱ የምልሽ ምንድን ነው፣ በጣም ሴንሲቲቭ አትሁኝ ግን። ምክንያቱም የእኛ ሰው ሲናገር፣ ቆይ ልንገርሽ፣ የእኛ ሰው ሲናገር ተጠንቅቆ አይናገርም። እና ሌላ መልእክት የምናገረው ለማን ነው? እናንተ TMH እንግዳ የምታቀርቡ፣ ኤኒ ሰው እንግዳ የምታቀርቡ ሰዎች ስትናገሩ ተጠንቅቃችሁ ተናገሩ። አሁን ይሄ ሙስሊም የሚባል ነገር፣ ክርስቲያን የሚባል ነገር በጣም ሴንሲቲቭ ኢሹ ነው። ከመናገራችሁ በፊት ግን ተጠንቅቃችሁ ምን እንደምትናገሩ፣ ቃላት ምን እንደምታወጡ ማሰብ አለባችሁ ማለት ነው። ለምሳሌ አሜሪካኖቹ ሲናገሩ በጣም ተጠንቅቀው ነው የሚናገሩት። ሄሎ፣ አዎ፣ በጣም ተጠንቅቀው። እንኳን ለሃይማኖትሽ ሳይቀር ስምሽ ማን ነው ብለው ሲጠይቁሽ ትክክል ለመናገር ሁለቴ ሶስቴ ነው የሚደጋግሙት፣ ስህተት እንዳይናገሩ። እንኳን ለሃይማኖት ተዩ ስምሽ ራሱ፣ ምክንያቱ አስፈላጊ ነው በጣም። ስሜ እንደዚህ ስትያቸው፣ አሃ፣ እንደዚህ ነው የሚባል፣ አባባሌ ትክክል ነው ብለው ነው የሚናገሩ። እስከዚህ እኛ እኮ ችግሩ ምን መሰለሽ፣ በተለያየ ህብረተሰብ ስትኖሪ በጣም ከባድ ነው፣ ቀላል አይደለም። ግን አልሐምዱሊላህ እንኳን እንደዚህ አይነት ህብረተሰብ የምንኖረው ሆነን፣ ሙስሊም ሆነን ራሱ እስካሁን ድረስ በጣም የምንመሰገን ሁኔታ ነው ያለነው እንጂ ለሚመጣ አላህ ያውቃል። አሁን እስካሁን ድረስ ግን ሁሌ እኔ እያመሰገንኩ ነኝ፣ አልሐምዱሊላህ። አዎ፣ አሁን ላይ በዛን ጊዜ ለምሳሌ አሁን በአሜሪካኖቹ ስለ አረቦች ምናምን በሚናገሩበት ጊዜ በጣም እየተጠነቀቁ፣ ሙስሊም አሜሪካን፣ ባድ ጋይ ምናምን እያሉ በጣም እየተጠነቀቁ ነው የተናገሩት። ምክንያቱም እያንዳንዱ ሰው ምን እንደሚሰማው አናቅም። እኔ ስለ ክርስቲያን ቢወራ ምን እንደሚሰማኝ አላውቅም። ግን ሚዲያ የሚወጡ ሰዎች በጣም መጠንቀቅ አለባቸው ምን እንደሚናገሩ። በተለይ TMH አንዳንድ ነገሮች የምንሰማቸው ነገሮች በጣም እንትን ያደርጋሉ፣ TMH ብዙ ጊዜ ነው፣ ብዙ ሀይለ ራሱ አንድ ሰውዬ አምጥቶ ሙስሊም እኮ ያርዳል፣ ይገድላል ምናምን ሲል ትክክል ነህ ነው ያለው። ግን ኡስታዝ በጣም ሴንሲቲቭ አትሁኝ። እኔ ሴንሲቲቭ ነኝ ከድሮ ጀምሬ፣ እኔ አዲስ አይደለም ግን ምክንያቱም ይህ በጣም ትልቅ አርስት ነው። እችለዋለሁ። ያለፈ ጊዜ ራሱ ልንገርሽ፣ ሀይለ በአማርኛ ኒውስ የተናገረ ምን አለ መሰለሽ? እንዴት በጣም እንዴት እንደሚናገር በአማርኛ የተናገረ ሰማሽው? አንዴ ምን አለ? ግን መማር ያስፈልጋቸዋል ማለቴ ነው። ወሃቢያ የሚባል ክፍለ ጦር መጣ ብሎ ተናገረ። በጣም የሚገርም እኮ ነው። ፍጹም ምንም የማይያዝ በኢትዮጵያ የመጣ ብሎ እንደሱ ተናገረ። እንዲሁም ሁለተኛ ጠይቁ ስንላቸው አይ አባባላችን እንደዚህ የሚያሳላልፉ ነገር ነው እንጂ ምናምን ብሎ መልስ ሰጠ። ስለዚህ ሆን ብለው እነ ኃይለ በጣም ለዛ እየሰሩ ናቸው። ግን ይህን ክፋት ይህን እሳት እየለኮሱት ያላቸው የሚጠቅም መስላቸው ነው። ጥሩ አይደለም፣ ትክክል አይደለም። ያ ኔትወርክሽ ተቋረጠ መሰለኝ። ያ ኤኒዌይ አመሰግናለሁ። በቃ ክዓፅወ ኣለኒ ሕጂ። የቐንየለይ። سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته.